እቶም ካልኦት ግን ናይ ካሜራ ድዩ ዋላ እንታይ ኢና? ኩላትና ፃዕዳ ኢና። እዛ ናተይስ እዚኣ ትኸውን። ኦኬ፣ ሕጂ ደሓን ክኸውን ይመስለኒ። የስ። ኦኬ። ያ፣ ኣምላኽ ይመስገን። እሞ ምናልባሽ ኤርምያስ ሓወይ፣ እንታይ ኣሎ ክትብሎ ትደሊ? መበገሲ ክኾነና ዝኽእል እሞ ተኺልና ናብ ተሜ ክንከይድ ሽዑ። ተሜ ሓወይ፣ I don't know፣ ተሜ ኢንትሮዳክሽን ናይ ድልዮን ይመስለኒ። ሕጂ ብቐዳማይ ኦልሬዲ ስድራ ኮይንና ኢና መስለኒ፣ ካልኣይ ግዜ ይመፀና ስለ ዘሎ ተሜ ሎማዓንቲ። ግን ናይ ሎማዓንቲ መደብና ንተሜ እኳ ባዕሉ ክነግረና እዩ፣ ግን መቐፀልታ ናይታ ዝሓለፈ ጀሚርዋ ዝነበረ ትምህርቲ እዩ ሎማዓንቲ ክምህረና። መቐፀልታ ኢን ሰንስ፣ ዝሓለፈ ብዛዕባ ተራ ሰብኡት ኣብ ቤት ኢና ተማሂርና ነርና። ሎማዓንቲ ግን ብዛዕባ ኣተዓባብያ ቆልዑት ኢና ክንዝቲ። ተሜ እኳ ዘተ ኢልና ንፀዋዕያ ኢልኒ ዘሎ። ስለዚ ክምህረና ኢና ንሕና ንፅበ። ሎማዓንቲ ብዙሕ ኢና ክንፅበ፣ ከምቲ ኣብቲ መተንባህታ ዝሰደድናዮ። ተሜ ሓውና ብጀካ ነዊሕ ዕድሚኡ ካብ ንእስነቱ ጀሚሩ ኣብ ቤተ ክርስቲያን ምግልጋሉ ጥራይ ዘይኮነስ፣ በፅሕታት እንብሎም ቲን ኤጅ ውሉድ ዘለውዎ እዮም። ስለዚ ኣትሊስት ተወሓደ ካብዘን ናይ ህይወቱ ተመክሮ ምስ መፅሓፍ ቅዱስ ኣሳንዩ ፅቡቅ ገይሩ ክዛረበና ክእል እዩ። ቨሪ ኮንሽየስ ትብሎ፣ ግዱስን ታሽሙን ብስርዓትን ደቁ ንምዕባይ ዝጋደል እዩ። ኩላትና መጨረሻ በፂሕና ኣይኮናን። ስለዚ ኣብቲ መስርሕ ናይ ህይወቱ ከመይ ከም ዝኸይድ ዘሎ ናይ ህይወቱ ምስክርነትን መንገዲ ኣምላኽን መሰረት መፅሓፍ ቅዱስ ክምህረና ኢና ሎማዓንቲ ንፅበይ ዘሎና። ኣብ ርእሲኡ ግን ተሜ ናይ ሎማዓንቲ ትምህርትና ፍሉይ ዝገብሮ ተሜ ናይ ሃይ ስኩል ፕሪንሲፓል እንኮላይ እዩ ማለት እዩ። ስለዚ ወይ ድማ ናይ ሰከንደሪ ስኩል ዲሬክተር እዩ። ስለዚ ብጀካ ንደቁ ኣብ ምዕባይ ነቶም ካልኦት ኣብ ዙሪኡ ዝሪኦም ካልኦት መንእስያት ናታቶም ባህሪ በቲ ፕሮፌሽኑ ኣንፃር ድማ ብዙሕ ኢንቮልቭድ ስለ ዝኾነ ሎማዓንቲ ካብ ቤት ወፃኢ ንዘጋጥም ነገር እንታይ ከም ዝመስልን ክነግረና እዩ ኢለ ይሓስብ። ንሕና ድማ ኣብኡ ዙርያ ንዘለና ሕቶታት እንዳተዳለና ክንፀንሕ እሞ ኣብ መወዳእታ ዘለና ሕቶታት ክንነግሮ ኢና ማለት እዩ። ምክንያቱ ቻሌንጅ ስለ ዘሎና ማለት እዩ። ኩላትና ኣብ ሃይ ስኩል ደቅና ምስ ከዱ ከመይ ጌርና ኢና ኣካዳሚካሊ ወይ ብትምህርቲ ናብ ዝለዓለ ደረጃ ይበፅሑ፣ ነቲ መንፈሳውነቶም ዓቂቦም ከመይ ገይሮም ይኸዱ ዝብሉ ሓሳባት ስለ ክንምልስ ስለ ንደሊ፣ ኣብ ዙርያ እዚ ይመስለኒ ናይ ሎማዓንቲ ኣርእስትና ተሜ ሓወይ። ግን ተሜ ባዕሉ ክብለና እዩ እቲ ክበሃል ዘለዎ ማለት። ስለዚ ተሜ ሓወይ ናባኻ፣ ጎይታ ይባርክካ። ዌልካም። ኦኬ፣ ብጣዕሚ ደስ ይብለኒ ንኩልኻትኩም ክርእየኩም። ዝሓለፈ እዋን ብድምፂ ምስ ገሌኹም ተላሊና ነርና። ገሌኹም ፅቡቅ ትሰምዑኒ ኣለኹም ዲኹም ኤርሚ? እወ፣ ፅቡቅ ኣሎ። ንገሌኹም ብስልክን ብካልእን ኢና ንፋለጥ፣ ግን ከምዚ ካልኣይ ግዜ ዕድል ስለ ዝሃብኩምኒ ታንክ ዩ ክብል እደሊ፣ የመስግነኩም። ሎማዓንቲ ንመሃሮ፣ ኤርሚ ዝሓለፈ እኳ ፅቡቅ ፅቡቅ፣ ኤርሚያስ መቸም ፅቡቅ እንዲ ዝደሊ፣ ፅቡቅ ኣርእስቲ መሪፁ ነይሩ። ኣነ ግን ዘተ ዝበልኩሉ ምክንያት ስለምንታይ እዩ? ኣብዚ ጉዕዞ እዚስ ብሓንሳእ ኢና ኩላትና ዘለና እሞ፣ ከምዚ ሓደ ሓደ ግዜ ተርእስቲ ፀብቕ ነብሎ እንዲና። ደስ ምበለኒ ተዝከኣል ከምዚ ምሻሉ ካብ ሰማይ ዝወረደ ኣተዓባብያ ቆልዑት ወይ ተገልፀ ሚስጥር ኣተዓባብያ ቆልዑት ተዝብሎ ደስ ምበለ፣ ግን ኣይኮነን። እንታይ እዚ ካብ ተመክሮና ነንሕድሕድና ንዛተየሉ ግዜ እዩ። ግን ሕጂ ዘኪረ፣ ዝሓለፈ ቫንኩቨር መፂና ከለና፣ ኤርሚ ምስታ በቃ ብርኽቲ ዝኾነት ሰበይቱ ደቆም ሒዞም ምሳሕ ሒዞምና ኣብ ምድራር ወፂና እንዳ ሓበሻ ሬስቶራንት። ሕጂ ኣነ ከዓ ደቀይ ምሳና ስለ ዝነበሩ፣ ስለዚ ንሕና ኣነን በዓልቲ ቤተይን ምስ ኤርምያስን በዓልቲ ቤቱን ጎኒ ጎኒ ኮፍ ኢልና፣ እቶም ቆልዑት ካብ እቲ ሓደ ኮይኖም ኢንተራክት ገብሩ ነይሮም። ሕጂ እዚ ኣክቹዋሊ ኢትስ ፊቲንግ ነዚ ናይ ሎማዓንቲ ንመሃሮ። ደሓር ብገለገለ ዘረባ እንታይ ይብል ኣሎ ወደይ፣ ሕሳብ ክመፅእ ከሎ "Here we go again፣ ሕጂ ከዓ ክበኣሱ እዮም" ኢሉ ወደይ ማለት እዩ። ንኤርሚ ወድኡ ከዓ እንታይ ኢሉ ሓቶ ኣሎ? "Oh, they do that in America too?" ኢሎ። "I know" ኢሎም ጀሚሮም ዘረባ። ደሓር እቲ ወደይ እንታይ ይብል? "I don't know why ኩል ግዜ ኣቦይ ዝበኣስ ኣነ ክኸፍል እብል" ኢሉ። ሽዑ ዘይርስዖ ኤርሚ ወድኻ እንታይ ኢልዎ ንወደይ፣ ብዙሕ ግዜ ዝክሮ። "You know what the funny thing though?" ኢልዎ። ዝበኣስዎ ከዓ ክፈል ኢሎም ዘይኮኑስ ኣነ ክኸፍል ኢሎም እዮም ዝበኣሱ። I don't get it ኢልዎ። ሕጂ as silly as it was, it was funny። ግን በቲ ሓደ ክትሪኦ ከለካ ግን እንታይ ርእየካ እቲ ዘለና generation gap ነው። እቲ ናይ ኣጠማምታ ንሕና ክንከፍል ኢልና ኢና ንበኣስ፣ ኣብ ናቶም ግን ዕሽነት እዩ ማለት ክኸፍል ኢልካ ሲ ክፈል ኢልካ ደኣ ንሰብ ተገድዶ እምበረ እንታይ ኣነ ክኸፍል ኢለስ ክበኣሰካ ኣይ። ግን ኣብ ከምዚ ዘሎ ዘይምርድዳእ ግን ከምፅኦ ዝኽእል ነገር ነዚ ናይ ሎማዓንቲ I think it's a good segue እና ብዛዕባ እዚ ኢና ሎሚ ክንርኢ ከመይ ጌርና ቲኔጀርስ ንዕቢ ዝብል። Anyway ስላይድ ሼር ክገብር እየ። ሓደ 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 9 10 ዝኾና ስላይድ ኣለዋና። እሰን ምስ ወዳእና ብድሕሪኡ ተወሰነ እዋን ናይ ሕቶን መልስን ናይ ኮንቨርሴሽን ክንገብሮ ኢና። ካብ ተመክሮይ ቦዝ ወደይ 16 ዓመት ገይሩ ሕጂ ናብ 17 ከይዳ ኣሎ። ጓልና ሕጂ 16 ዓመት ትቐርብ ኣላ። ዘለኽዎ ቤት ትምህርቲ ካብ ሚድል ስኩል ስጋዕ ሃይ ስኩል ሰሪሐ እየ። ሕጂ ዘለኽዎ ከም ዳይሬክተር ኮይነ ዝሰርሓሉ 1326 ተማሃሮ ኣለውና። ካብ ዝተፈላለየ ባክግራውንድ ይመፁ። 62 ፐርሰንት ሂስፓኒክ ባክግራውንድ ዘለዎም እዮም። ሓደ 22 ፐርሰንት ኣፍሪካን ኣሜሪካን እዮም። እቶም 17 ፐርሰንት ከዓ ካብ ዝተፈላለየ ልዕሊ 30 ሃገራት ዝመፁ ስደተኛታት ኣለውና። ካብ ኣፍሪቃ፣ ኤዥያ፣ ኣፍጋኒስታን፣ ዒራቅ፣ ሌበነን፣ ጆርደን ኩሉ ስደተኛታት ዘለዎ ቤት ትምህርቲ ኣለና። ኣርባዕተ ፕሮግራማት ኣለዎ። ኤርሊ ካሌጅ ኣለና፣ ብኣሶሽየት ዲግሪ ነመረቕ ኢና። ካብኡም ካብቲ ተመክሮ እንታይ ኢና ንርኢ መዓልታዊ በቲ ኣብቲ ናይ ቲንኤጀር ዝበሃል ዕድመስ እንታይ ብድሆታት ኣሎ ኣብቲ ሕቶን መልስን I can share with you all ማለት እዩ። ኦኬ። ኦኬ፣ እቲ ስላይድ ይረአ ኣሎ ምሽ? እቲ ፅቡቅ። ስለዚ ዘተ ዝበልናሉ ምክንያት ናይ ብሓቂ ዘተ ስለ ዝኾነ ኢና ብከምኡ ክንከይድ ደስ ይብለኒ ማለት እዩ። ኖርምስ ማለት እንታይ እዩ? ኖርምስ ማለት ንሎማዓንቲ እንድሕር ፍቓደኛታት ኮንኩም ክንሰማማዓሉ ዝመርፆም ቀየድቲ ሕግታት ማለት እዩ። ሕጊ ተዘይበልናዮ እኳ ግን ኖርምስ ብትግርኛ ይፈልጦን ሓቂ እንዲ ሓይሽን እንድዕ ተለኹም ንገሩና በዓል ፓስተር ኪሮስ። ግን ኖርምስ ማለት በቃ ሎማዓንቲ ክንሰማማዓሎም እስኪ በዚኣቶም ሲ ኣግሪ ንግበር እንብሎም ፕሪንስፕልስ ማለት እዩ። ኦኬ፣ እቲ ቀዳማይ እንድሕር ፍቓደኛታት ኮንኩም ኩላትናስ ሕሉፍ ፍልጠተይን ተመክሮይን ኣወንዚፈ ሎማዓንቲ ክሰምዕ እየ ዝብል ነገር ሒዝና ክንመፅእ ደስ ይብለኒ። እዚ ክብል ከለኹ ግን ትማሊ ንስኻትኩም ዝነበረኩም ፍልጠት ጌጋ እሞ ሎሚ ሓድሽ ክህበኩም ማለት ኣይኮንኩን። እንታይ ደኣ እንድሕር ናይ ትማሊ ሕሉፍ ፍልጠትናን ተመክሮናን ሒዝና ነቲ ሓድሽ ኢንፎርሜሽን ክንሰምዕ ጀሚርና መብዛሕትኡ ግዜ መንፈሳዊ ዘራርባ ምስ መንፈሳዊ ኣይተሰማምዐን ኢልና ሪጀክት ኢና ንገብሮ። በቲ ሓደ ኻ እንታይ ንብል? ኖ፣ እዚ ነገር እዚ ከዓ በቲ ሓደ ሳይድ ተኮይኑ ከዓ እንድዒ በቃ ንዓይሲ ኣይተመቸወንን እንተኾንካ ተተባህልካ እንድዒ በቃ ደስ ኣይበለንን ትብል። እቲ ፀገም ግን እንታይ እዩ? ሕሉፍ ፍልጠትናን ተመክሮናን ሒዝና ንኣብነት ሓንቲ ሰርክል ዝኾነት ሰብ ሒዙ መፂኡስ ስኩዌር ተሂብካዮ ነቲ ኣርባዕተ ማእዘናስ ኣብታ ከብዲ ክእትዋ ክፍትን ከሎ ስለዘይተኣተወሉ ክድርብያ እዩ። But it doesn't mean እታ ሰርክል እያ ኩሉ ግዜ ቅንዕቲ ማለት ግን ኣይኮነን። እና እዚ ሓደ ማለት እዩ። ካልኣይ ሓሳብ ግን እዚ ሎማዓንቲ እንዘራበሉ ጥቕሲ ክነምፅእ ኢና፣ ሓደ ሓደ ካብ መፅሓፍ ቅዱስ ንእሽተይ ክንጠቅስ ኢና። መብዛሕትኡ ግን ኦልሞስት 90 ፐርሰንት ግን ሓሳብ ሰብ እዩ። ናተይ ካብ ተመክሮይ ቅኑዕ ዝበልክዎ ካብ መፅሓፍቲ ዘንበብክዎ ካብ ጌጋታተይ እንደ ሼር ክገብረኩም ሓሳብ ሰብ እዩ እሞ ነቲ እተባህለ ክምርምሮ እየ በሉ። ግን ነቲ እተባህለ ጥራይ። እንታይ ማለት እየ ነቲ እተባህለ ከዓ? ንኣብነት ኣብዚኣ ሓደ ሓሙሽተ ሕብሪ ዘለወን ፒሮታት ኣለዋ። ኣነ መፅአ ኤርሚ ሓወይ ኣነ እዛ ቀያሕ ፒሮ እየ ዝፈትዋ፣ እዛ ቀያሕ ፒሮ እዚኣ ሲ እየ ዝፈቱ እንተኢለዮ ኤርሚ ክሰምዓኒ ዘለዎ እንታይ እዩ? ቀያሕ ፒሮ ንጃክ ደዊሉ እንታይ ክብሎ ዘሎ? ጃክ ተመስገንሲ ነታ ቀያሕ ፒሮ እየ ዝፈቱ ኢሉ ደኣ ክብሎ ኣለዎ እምበረይ ተመስገንሲ ነታ የለው ነታ ብጫ ፒሮስ ኣይፈትዋን እየ ኢሉ እንተኢልዎሲ ኣይበልክዋን ንሳ። ኣነ ዝበልኩ እንታይ እየ ደኣ? ቀያሕ ፒሮ ፈቱ እየ ኢለ። ካብኣ ንላዕሊ ምንም ኣይተዛረብኩን። ብጫ ፈቱ ድየ፣ ሰማያዊ ፈቱ ድየ፣ ቀጠልያ ፈቱ ድየ፣ ፃዕዳ ፈቱ ድየ ተዛረብኮ የለን። እና ቀያሕ እየ ዝፈቱ ተኢለ ቀያሕ እዩ ዝፈቱ፣ ብዛዕባ ብጫ ኸ? ብዛዕባ ብጫስ ኣይበለን ዳ ክትከውን ኣለዋ እምበረይ፣ ኖ ኖ ኖ ኖ፣ ብጫ ይተቕርብሉ ይተቕርብሉ ይፈቱን እዩ ተተባሂላስ፣ እቲ ናጠ ሙሉእ ዝኾነ ሓሳብ ኣይኮነን ማለት እዩ። እቲ ሳልሳይ ድማ ሃቐና ተዛራቢ ንኽርዳእ ሕቶ ክሓትት ሓላፍነት ኣለኒ። እዚ ኣይ ሆፕ ኣብ ኩላትና ኣብ መዓልታዊ ህይወትና ንገብሮ። ናትኩም ኣይፈልጥን እየ፣ ኣነ ኣብ ህይወተይ ክሪኦ ከለኹ ኣብ ኣተዓባብያና ግን ብዛዕባ ምዝርራብ ወይ ድማ ኮንቨርሴሽን ክንሓስብ ከለና ኣነን ጆሲ ወይ ኬሩ ወይ ኤርሚ ክንዛረብ ከለና ኣክንዲ ናይ ኤርሚ ሓሳብ እንታይ ይኾን ኢለ ኪሪዮሲቲ ወይ ህንጡነት ሓዲሩኒ ብሕቶ እንዳገበርኩ ክሰምዖ ዝፍትን፣ ኤርሚ ዝበለኒ ብናተይ ትርጓሜ ወሲደ ኦረዲ ስምዒት ደቨሎፕ ይገብር። ደሓር ናብ ዘይተደልየ ኮንክሉዥን ክትበፅሕ ትኽእል ትኸውን ኢኻ። ኣክንዲ ንኣብነት ነታ ካልኣይቲ ኖርም ተሪእናያ፣ ሓሳብ ሰብ እሞ ነቲ ተባህለ ክምርምሮ ኢልካ ውስን እንድሕር ኢለ ንኤርምያስ፣ ነቲ ተባህለ ዝብለኒሲ ካልእ ኸ ደኣ እንታይ ከይብል ደልዩኒ እዩ፣ እንታይ ዓይነት ድዩ ዝሓስበኒ ናብ ምባል ኣክንዲ ምኻድ፣ ተመስገን ነቲ ተባህለ ክትብል ከለኻስ እንታይ እዩ ማለትካ ኢሉ ዕድል ክህበኒ ግን ሓላፍነት ኣሎ። መብዛሕትኡ ግዜ ኣብ ኮንቨርሴሽን፣ ዛትስ ዋይ ኣብ ቸርችታት ብዙሕ ግዜ ንጋጮ፣ እንታይ እዩ ኣክንዲ እቲ መሲሉና ዘሎ መብርሂ ንሓትት፣ በቲ መሲሉና ዘሎ ኣብ ኮንክሉዥን ኣብ መደምደምታ ስለ እንበፅሕ ናይቲ ተዛራቢ ስምዒት ዘይነበረ ባዕልና ብምፍጣር ኣብ ዘይተደለየ ጎንፅን ኣብ ዘይተደለየ ምርድዳእን ንኣቱ ኢና። ስለዚ ሎማዓንቲ ምናልባት ኣብዚ ዝዛረቦ ውፅእ ዝበለ ወይ ድማ ዘይተቐበልኩሞ ወይ ዋ እዚኣስ ንዓይ ፈልጣን እየ ትብልዎ ወይ ድማ ገለ ስሊፕ ኦፍ ደ ታንግ ዘየድሊ ክዛረብ ይኽእል ይኸውን እየ። ፕሊዝ ኤክስተንድ ሚ ግሬስ። ኣብ መጨረሻ ከምዚ ክትብል ከለኻስ እንታይ ማለትካ ኢኻ ኢልካ ምሕታት ፅቡቕ እዩ ማለት እዩ። ኦኬ፣ እታ ራብዐይቲ ግን ምናልባት ብሓደ ሓደ ሓሳባት ዓይኒ ንዓይኒ ከይንረአ ንኽእል ንኸውን ኢና፣ ዝተፈላለየ ቪው ፖይንት ክህልወና ክእል ክኸውን እዩ። ግን ኣብ ሓደ መገዲ ህይወት ግን ክንጓዓዝ ኢና ኢልና ክንኣምን ክንክእል ኣሎና። ኣምላኽ ይመስገን። ብዙሕ ግዜ ዋላ ኣብ ቸርችታት ንስኻትኩም እኮ ኣብነታውያን ኢኹም፣ ክልተ ቤተክርስትያን ነርኩም ሓቢርኩም ዓቢ ነገር ትገብሩ ዘለኹም ኢኹም። እግዚኣብሔር ባርኽኩም። ብሓሳብ ዘይተሰማማዕና ኢልካ ምፍልላይ ቤተክርስትያናት ብጣዕሚ እዩ ዘሕዝን። ምክንያቱ ኣብ ቤተሰብ ከምኡ ይንገብርን ኢና። ኣነ መፅአ ሕጂ ሲ ኤርሚ ምስ ሓወይ ወደደይ ምስ ደቂ ኣቦይ ኣስመሮም ሲ በቃ ብሓሳብ ኣይተሰማማዕናን እሞ ካብዛ ፅባሕ ግን ወዲ ፀጋይ ክኸውን እየ ተዝብለካስ ጥዑይ ድዩ ዝወዲ ምበልካ ነይርካ። ምክንያቱ ናይ ሓሳብ ምፍልላይ ሲ ወዲ ኣስመሮምን ካብቶም ኣሕዋተይ ከዓ ክፈልየንስ ምክንያት ኮይኑስ ኣይፈልጥን እዩ። ኣብ ቸርች ስለምንታይ ከምኡ ንገብሮ ኣይርድኣንን እዩ። ክኸውን ከ የብሉን። እንታይ ዳዳ በብቲ ዝበፃሕናዮስ ብሓደ መገዲ ክንጓዓዝ ክንውስን ኣሎና። ስለዚ እዚ ካብ በልኩ ንዛተ ኢና ዘለና እሞ ዘተ ክንጅምር ኢና ማለት እዩ። ኦኬ፣ እቲ ቀዳማይ ብዛዕባ ኣተዓባብያ ቆልዑት ክንሓስብ ከለና መሰረታዊ ክንርድኦ ዘለና እንታይ እዩ? ብዛዕባ እቲ ኮግኒቲቭ ዴቨሎፕመንት ስቴጅስ ዝበሃል ኣብ ናይ ቆልዑት ዘሎ ነገር ክንርዳእ ኣገዳሲ ይመስለኒ። ምክንያቱ ነፍሲ ወከፍ ደረጃ ዕድመ ናቱ ዝኾነ ናይ ኣእምሮ ዴቨሎፕመንት ኣሎ። እዚ ሓንጎልና ኣእምሮና ከም ካልእ ኩሉ ናይ ኣእምሮ ናይ ኣካላትና ጭዋዳታት ዝዓብየሉ ደረጃ ኣለዎ። ካብ ሓደ ንእሽተይ ነገር ይጅምር። እቲ ናቱ ዴቨሎፕመንት ድማ ንቐጻሊ እኳ ጠጠው ዘይብል፣ እቲ ማልቲፕሊኬሽን ኦፍ ናትና ኒውሮንስ እኳ ንቐጻሊ ዝኸይድ ተኾነ፣ እቶም ዓበይቲ ፋንክሽናል ዝኾኑ ነገራት ግን ኣብ ዝተፈላለየ ናይ ወዲ ሰብ ዕድመ ዝዓብዩ እዮም። ብዙሓት ናይ ስነ ኣእምሮ ከም ዝዛረብዎ ወይ ድማ ከም ዝምህርዎ፣ ኣብ መዓልታዊ ነገርና ከም እንሪኦም፣ እቶም ቀዳሞት ካብ 0 ቆልዓ ክውለድ ከሎ ስጋዕ ወዲ 2 ዓመት ዘሎ ሓደ ክፋል ይበሃል። ምናልባት ኣብ ገሊኦም ቆልዑት ስጋዕ 3 4 ክኸይድ ይኸውን። ኣብ ገሊኦም ቆልዑት ከዓ ወዲ 1 ዓመት ማለት እንታይ እዩ? ኣብዚ ጀንደር ኢንፍሉወንስ ይገብሮ እዩ። ፆታ ኣብ መንጎ ወዳትን ኣዋልድን ዘሎ፣ ኣብ መንጎ፣ ኣይ ዶንት ኖ፣ ኣብ ካናዳ ሕጂ ከመይ ከም ትገብሮ ኣይፈልጥን እየ። እቲ ናታትኩም ናይ ሕክምና ነገር ኣይፈልጦን እየ፣ ግን ይመስለኒ ከምዚ ብዚ ዓዲ ዘሎ ቆልዓ ወዲ ወርሒ ከሎ፣ ወዲ ቁሩብ መዓልቲ ሒዝካዮ ሕክምና ትኸይድ ይመዝንዎ እሞ ኣሎ ትራጀክተሪ፣ ወዲ ወርሒ ኮይኑስ ማዕረ ክንደይ ክዓቢ ከም ዘለዎ ዘርእይዎ ግራፍስ ኣሎ። እሱ እቲ with margin of error እንብሎ ኣብ ተወሰነ ደረጃ ክኸውን ኣለዎ ብልዎ። ግን ገሊኦም ልዕሊኡ ክኸዱ ክእሉ፣ ገሊኦም ትሕቲኡ ክኸዱ ክእሉ፣ ገሊኡ ምስ ዓሌት ዝተተሓሓዘ እዩ፣ ገሊኡ ምስ ፆታ ዝተተሓሓዘ እዩ፣ ገሊኡ ምስ ኣበላዓት ዝተተሓሓዘ እዩ። እተፈላለየ ፋክተርስ ኣለዎ እዮም። ኣብዝም ከምኡ የእትውሉ ኢኹም። እቲ ካልኣይ ድማ ካብ 3 ስጋዕ 12 ዓመት ኣቢሉ ኣብ ዝጓዓዝዎ ደቨሎፕ ዝገብርሉ ኮግኒቲቭ ሳይክል ኣሎ። እቲ መጨረሻ ድማ ካብ 13 ኣቢሎም ስጋዕ 18 ዘሎ ዕድሚኦም ዝኾኑሉ ወይ ዘርእይዎ ነገራት ኣሎ። እዚኦም እቶም ሰለስተ ደቨሎፕመንታል ስቴጅስ እዮም። ኣብቲ ናይ መጀመርያ ካብ 0 ስጋዕ 2 ዘሎ እዚ ሰንሰር ሞተር ንብሎ እንታይ ማለት እዩ? ሳንሰሪ ማተር ማለት እንታይ እዩ? ኣብ ምትንካፍ፣ ኣብ ድምፂ፣ ኣብ ሕብራዊ ዝኾነ ነገራት ዘድህብሉ ማለት እዩ። እንድሕር ኣስተውዒልኩም ኮንኩም ኣባና እዚ ባርኒ ዝበሃል ቲቪ ሾው ኣሎ። ኣባኻትኩም የርእይዎ ተኮይኖም፣ I'm pretty sure ኣሎ። እዚ ያው ዳይኖሶር እዩ፣ ከለርፉል ዝኾነ እዩ። ኣክቹዋሊ እቲ ንዕኡ ኢንቨንት ዝገበረት ሰበይቲ ኣብዚ ምሳና ኣብዚ ናትና ከተማ እያ ትቕመጥ ነይራ። I don't know ሕጂ በይ ከም ዘላ። ዝጀመረትሉ ምኽንያት በቃ ንደቃ ክተፃወትን ኣብ በርዝደይ ክትገብሮ ኢላ ዝጀመረቶ ነገር እዩ ካቺ ኮይኑ። ሓደ ካብቲ ካቺ ዝገብሮ ነገር እንታይ እዩ? እቲ ከለርፉል ምዃኑን እቲ ዝገብሮ ፋኒ ድምፅታት እዩ። እንድሕር ኣስተውዒልኩም ኮንኩም ቆልዑት ካብ 3 ዕድመ ንላዕሊ ምስ ሓለፉ ባርኒ ትፈቱ ተልካዮም ብጣዕሚ እዮም ዝሓፍሩ። ምኽንያቱ they just outgrow the ነገራት። ኣብዚ 0 ስጋዕ 2 ዓመት ዘሎ እዩ more of ዝትንከፍ ባምቡላታት ጨጓር ተኮይኑ ደስ ዝብሎም ወይ ዝተፈላለየ ነገር ወይ ቶይስ ናታቶም መብራህቲ ዘብርህ ድምፂ ዝገብር ክኸውን ከሎ ናቶም ኣቴንሽን ሞር ዝሕዝ ማለት እዩ። ካብ 3 ስጋዕ 12 ግን እዚ ኮንክሪት ኦፕሬሽናል ዝበሃል ማለት እንታይ እዩ? ኣብዚ እዋን እዚኦም ንኣብነት ከም እንበዓል ክገጣጠሙ ዝኽእሉ፣ ፓዝልስ ክገብሩ፣ ገዛ ወይ ድማ ደቂ ኣንስትዮ ተኮይነን ባርቢ ሒዘን ክዳን ክኽድንኣ ዝጅምራ፣ ኣወዳት ኮይኖም ገለ ንኣሽቱ ነገራት ቢልድ ክገብሩ ዝጅምሩ፣ ኮታስ ሒዝካ ግን ዝጭበጥ ኣብ ሓሳብ ኣይኮነን፣ ሒዞምሲ ክሰርሕዎ ዝኽእሉ ፊዚካል ዝኾነ ኮንክሪት ዝኾነ ነገር ዝገብርሉ ዕድመ እዩ። ካብ 3 ስጋዕ 12 ቨሪ ኮንክሪት ዝኾነ ነገራት ዝግበሮ ዕድመታት እዩ። እቲ ሳልሳይ ግን ኣብ 13ን 18ን ግን እቲ ፎርማል ደቨሎፕመንት እንብሎ ወይ ድማ ኦፐሬሽናል ዝኾነ ሲስተሚክ ዝሓስብሉ እዋን እዩ። ከመይ ማለት እዩ? ሕጂ እዚ ኣብቲ ጉዕዞ ኣብ ቤት ክንሪኦ ከለና ካብ 0 ስጋዕ 2 ዓመት ቆልዓ ኣብቲ እዋን እቲ እንታይ እዩ ዝርኢ? ሕብራዊ ዝኾነ ነገር ክርኢ እዩ። ኣብ 3 ስጋዕ 12 ግን ኣየናይ ሕብሪ ይፈቱ ይፈልጥ እዩ። ካብ 13 ስጋዕ 18 ግን ክንዮ ሕብሪ ዝኸደ ናይቲ ትህቦም ዘለኻ ጥቕምን ጎዳእነትን በቲ ናታቶም ትርጓሜ ዝርእይሉ ዕድመ ማለት እዩ። ስለዚ ኣብዚ ነገራት እዚ ኢና ብስርዓት እንታይ እዩ ዝኸውን ዘሎ ክንፈልጥ ዘለና። ንሓደ ወዲ 12 ዓመት መቸም ባምቡላ ኣይትህቦን ኢኻ ህያብ። ንሓደ ወዲ 18 ዓመት ከዓ ልክዕ ከምኡ ዝገጣጠም ፓዝል ኣምፂኻ እዚ ሂበካ ተልካዮ ብዙሕ ቫልዩ ከይገብሮ ይኽእል እዩ ማለት እዩ። ኣብ 0 ስጋዕ 2 ዓመት ኣብ ዘለዉ እቶም ቆልዑት ዘድልዮም እንታይ እዩ እንድሕር ኢልና ምግልጋል እዩ። ዳያፐሮም ምቕያር፣ ዝሰበርዎ ኣቕሓ ኣብ ቅድሚኦም ምቕራብ፣ ባተሪ ዝወደአት ቶይ ምቕያር፣ እዚ ዝኣመሰለ ነገራት እዮም ኤክስፔክት ዝገብሩ። ኣብ 3 ስጋዕ 12 ዘሎ ግን ስርዓትን ስልጣንን ዘድልዮ ወይ ምስልጣን ዘድልዮ ትሬኒንግ ዘድልዮ ነገራት እዩ። ወዲ 3 ስጋዕ 12 ዘሎ ዓመት ዲስፕሊን ዝመሃርሉ ዘመን እዩ። ማለት ናይ ድቃስ ሰዓቶም ክትፈልየሎም ትኽእል ኢኻ with expectations። ኣብ 0 ስጋዕ 2 ረሪኻ ኢኻ ተደቅሶም። ካብ 3 ስጋዕ 12 ኣብ ዘሎ ዕድመ ግን ክስቶ ወደይ ክስቶ ጓለይ ናይ ድቃስካ ሰዓት ሰዓት ክንድዚ ሰዓት ክንደይ ትብል ኣላ። ንኣብነት 9 ተኮይኑ ናይ ሰዓት ግዜ ፍታ ስድራ 8 ክኸውን ከሎ ተመስገን ወደይ ናይ ድቃስ ሰዓትካ ይኣክል ኣሎ እሞ እንታይ ትገብር ኣለኻ ኢልካ ክሕተተሉ ዝግብኦ እቲ ስርዓት ማለት ስትራክቸር ኣብ ህይወቶም ዝኣትወሉ ዕድመ እዩ። ካልእ ከዓ እቲ ስልጣንን ዝበሃል ከዓ ኣውቶሪቲ ትሬኒንግ ዘለዎ እዩ። ማለት ኣቦ ኣቦ ኮይኑ ኣደ ኣደ ኮይና ወዲ 3 ዓመት በኺዩኒ ኢላ ሪስፖንድ ክትገብር ፅቡቅ ኣይኮነን። ኣብዚ እዋን እዚ actually we need to be very strict። ኣነ ደቀይ ሓደ ካብቲ ኢርሊ ንኣምላኽ ዘመስግኖ እሞ ብምስትውዓል ትሬን ጌርናዮም እንብሎ፣ ስጋዕ እዛ መዓልቲ እዚኣ ኣይዝክርን እየ፣ ደቂ ኣብ ስቶር ከይዶም ዝረኣይዎስ እዚኣ ግዝኣልና ዝበሉኒ መዓልቲ። ብኸመይ እሱ ኻ ጠጠው ኢሉ? ኢርሊ ኦን ገና ቆልዑት ወዲ 2 ዓመት ከለው፣ ወደይ ድሓር ከዓ ጓለይ ካብቲ ክትዛረበሉ ጀመረት፣ ኣብ ድኳን ኬድና ኣይንገዝእን ኢና፣ ኣብ ገዛ ዝወሰናዮ ጥራይ ኢና ንገዝእ ኢልና ስለ ዝወሰና፣ ኣብ ድኳን ከይዶም ዝረኣይዎ ነገር እዚኣ ደሊና እንተኢሎም ኣብ ገዛ ኮይንና ወሲንናዮ ዶ ይብሉ። ሓንቲ መዓልቲ ይዝክር፣ ወደይ ጓለይን ኣብ ድኳን ምስ ከድና ቁሩብ ኣሸጊሮም፣ ኦኬ ናብ ማኪና ንኺድ ኢልና ማኪና ኣቲና ንገዛ መፂና፣ ኣብ ገዛ ኮፍ ኢልና ተዘራሪብና እሞ ይወሰናን ኢልና ናብ ዘሴም ስቶር ተመሊስና። ሽዕኡ ወደይ ይዝክሮ፣ ዋይ ዲድ ኣብኡ ከለካ ዘይቱ፣ ኖ ኖ፣ we have to go፣ ገዛ ኬድና ክንዘራረብ ኣለና፣ that's what we need to do ምስ በልና ብድሕሪኡ ሓቲቶም ኣይፈልጡን እዮም። ኣብ ገዛ፣ I don't know ንስኻትኩም ከመይ ትኣምኑ ኣይፈልጥን እየ። I believe ብምቕፃዕ ይኣምን እየ። ስርዓት ዘለዎ ክኸውን ኣለዎ። ደቀይ ብኢደይ ገይረ እየ ዝቐፅዖም ነይረ፣ ግን ኣፕሮፕሪየት ዝኾነ ነገር ግን ይኣምን እየ። ኣብዚ ምናልባት ናይ ኣጠማምታ ሓሳባት ፍልልይ ክህልወና ይኽእል ይኸውን እዩ። ግን ሕርቃንካ ምውፃእ ዘይኮነ፣ ስርዓት ዲስፕሊን ብዝኾነ ነገር፣ በቲ ክርድኦም ዝኽእል ነገር፣ ነገራት እንዳወሰድካ ድዩ እንዳበልካስ ዲስፕሊን ዝግበሩ ኣውቶሪቲ ዝርዳኣሎም ዘመን እዩ እዚ። ኣነ ንዓኻትኩም ወለዲ ብፍላይ ኢንከሬጅ ክገብረኩም፣ እቶም ንኣሽቱ ዘለውኩም ደቂ 2 3 ዓመት ዘለውኩም፣ ታንትሩም ናቶም ቢሄቪየር ሪዎርድ እንድሕር ትገብሩ ኮንኩም ናብ ዝገደደ ነገር ሽንፈት ክትኣትዉ ስለ ዝኾንኩም ኢርሊ ኦን ስርዓት ክሕዝ ዘለዎ ነገር ስርዓት ዝሕዘሉ እዚ ዕድመ እዚ እዩ። ካብ 13 ስጋዕ 18 ዘሎ ግን እዚ ኦብዘርቬሽናል ዱሬሽን ዝበሃል ማለት እዩ። ንሕና እሳቶም ብዝርእይዎ ነገር ዝመሃሩሉ ግዜ ስለ ዝኾነ ንሕና ብንገብሮ ነገር ኣብ ቅድሚኦም ፅቡቅ ኤግዛምፕል ሰት ብምግባር ኢና ንዓኣቶም እቲ ዝበዝሐ ኢምፓክት ክንገብረሉ ንኽእል። ንኣብነት ናይ ድቃስ ሰዓት ሰዓት 10 እንድሕር ኢልናዮም እሞ ሰዓት 9 ካ እንድሕር ንሕና ከምዚ ግበሩ ንብሎም ኮይንና it's counter intuitive። ሰዓት 9 ናይ ድቃስ ኢልናዮም፣ ሰዓት 9 ግን ዳሰብ ሒዝናዮም እንድሕር ንኸይድ ኮይንና፣ we're gonna lose integrity ናይቲ ንሕና እንብሎም ዘለና። ምክንያቱ ንሳቶም ብምዕዛብ በቲ ዝርእይዎ ነገር እዮም ነቲ ነገር ሞር ካብቲ ንሕና እንብሎ እቲ ንሳቶም ዝርእይዎ ነገር እዩ ንዓኣቶም ትምህርቲ ዝኾኖም። ንኣብነት፣ ሓደ ካብቲ ኣብ ስራሕ ዘጋጥመና ዓበይቲ ብድሆታት ኣብዚ ዕድመ እዚ፣ መብዛሕቶም ናተይ ተምሃሮ ካብ 14፣ 15 ስጋዕ 21 ዘሎ ዕድመ ዘለዎም ተምሃሮ እዮም ዘለውና። መብዛሕቶም ኣብ ህይወቶም ኣዳልትስ ዓበይቲ ሰባት ፌይል ስለ ዝገበርዎም 98.6% ናይዞም ተምሃሮ ናትና ድኻታት ቤተሰብ እዮም ዘለዉ። Below poverty level ዝመፁ ተምሃሮ ኢና እነምህር። እና somewhere along the way ኣዳልትስ ዓበይቲ ሰባት፣ ዓበይቲ ክብል ከለኹ እኹላት ወለዲ ማለት እዩ፣ ወይ ዓቕሚ ኣዳም ዝበፅሑ ዓበይቲ ፌይል ስለ ዝገበርዎም ኣብ ህይወቶም ናብ ቤት ትምህርቲ ክመፁ ከለዉ ዓበይቲ ከማና ኮይና ሪዳይሬክት ክንገብሮም ከለና ነቲ ናታቶም ቢሄቪየር፣ ሶሪ እንግሊሽ የብዝሕ ኣለኹ፣ ነቲ ናታቶም ባህሪ ክንእርም ክንብል ከለና ብዙሕ ግዜ ዝቃወሙና ስለምንታይ እዩ እንድሕር ኢልኩም፣ ኣብ ዝሓለፈ ተመክሮታቶም ዓበይቲ ንዝበልዎም፣ they fail them with their promises። ዓበይቲ ኮይኖም ኣዳልትስ ኮይኖም ኣብ ህይወቶም ፌይል ስለ ዝገበርዎም፣ ኣብ ህይወቶም ከምዚ ክመፅእ ኢሎም ድንጉይዎም፣ ነዲኦም ኣቢዝ ክገብሩ፣ ኣዲኦም ነቦኦም ኣቢዝ ክትገብር፣ ነቲ ኣብ ገዛ ዘሎ ስትራክቸር ቫዮሌት ክገብሩ፣ ቴሌፎን ተደዊሉ፣ ሓደ ቆልዓ እንታይ ኢሉ፣ ኣይትሓስቡ ትብልኒ ደ ኢልዋ። ግን every time someone calls፣ ቀደም እዚ ፎን ላይን ኣብ ገዛ ማለት እዩ፣ every time someone calls ግን ዴት ኮሌክተርስ እዞም ዕዳ ዝእክቡ ተኮይኖም ግን የለውም በሊ ትብልኒ ኢልዋ። ማለት እንታይ እዩ? I know you're telling me እቲ ሓቀኛ ዝኾነ ፕሪንስፕል እቲ ሕጊ ትነግርኒ ኣለኺ፣ ግን ንርእስኺ ከዓ ኩነታት ምትፀገመሲ ከም መውፅኢ ሓደ ኦፕሽን ሓሶት ኣርኢኽኒ ኢኺ። ስለዚ ሲ ኣነ ክሕሱ ከለኹ ናይቲ መጠን ሓሶትና ኣይኮነን ዘገድስ፣ ምሕሳውና ግን ኣብ ማዕረ ሰሪዑ እቲ ቆልዓ ኣብ ኣዲኡ ድዩ ወይ ኣብቲ ዝሪኦ ዘለዎ ነገር ከጉድል ይኽእል እዩ። እቲ ኦብዘርቬሽናል ታይም ማለት እዩ ካብ 13 ስጋዕ 18 ዘሎ ዕድመ። ስለዚ ካብቲ ንሕና እንብሎ ንላዕሊ እቲ ንሕና እንገብሮ ንዓኣቶም ኣዝዩ ኣገዳሲ እዩ። ስለዚ ንኩላትና ወለዲ እዚ ዕድመ እዚኣ እንዲና ከዓ ፎካስ ጌርና ዝበዝሐ ክንዛረብ፣ እቲ ቀዳማይ ሕቶ ክንሓቶ ዘለና እንታይ እዩ? ከመይ ጌርና ኣብ ገዛ ንመላለስ፣ ከመይ ጌርና ኣብ ህይወት ንመላለስ። ብዙሕ ግዜ ብፍላይ ከም ኣመንቲ ኮይንና እንጋገዮ ነገራት ክነግረኩም። ሕጂ እዚ ከም ኣመንቲ እዩ፣ ንስኻትኩም ኣይኮንኩምን። ግን ኣነ ካብ ናተይ ትዕዝብቲ ኣብ ቸርችኹም መፅየ ስለ ዘይፈልጥ ኣይፈልጠኩምን እየ። ግን ብዙሕ ግዜ ኣብ ኣመንቲ ስድራ ቤት እንሪኦ እንታይ እዩ? ኣመንቲ ካልኦት ክመፁ ከለዉ ሞር መንፈሳውያን ንኸውን። እቶም ደቅና ምሳና ዝርእይዎ ግን ኣነ ምስ ሰበይተይ ክቋየቕ ወይ ካልእ ነገራት ይርእዩ ዶ ቅንዩ፣ ሽዕኡ ወይ ፓስተር ክመፅእ ከሎ ወይ ኣገልገልቲ ክመፁ ከለዉ ግን ሽዑ መፅሓፍ ቅዱስ ነውፅእ ንደቅና። ሽዕኡ ኦ እታ መዝሙር ዘምረለይ ንብሎም። ምክንያቱ ንዓና it's a showcase። ሽዑ ኣብቶም ቆልዑት ግን ዘይርድኣና ዘሎ we're losing significant level of dignity ን integrity ናትና። ነቶም ቆልዑት ዝሓሸ ግን እንታይ ይመስለኩም? ኣብ ገዛኻ እንድሕር ትቋየቕ ሃሊኻ ሰብ ክመፅእ ከሎ ከዓ maintain that። I know ኣብዚኣ ሕጂ ገለ ዋ መዛረብ ሰብ ክትገብረና ገለ ክትብሉ ኢኹም፣ ኣይኮነን። Maintain that። ምክንያቱ at the end of the day ንቆልዑት ክንረብሕ እንድሕር ኮይንና ሓደ ካብቲ ክንምህሮም ዘለና እንታይ እዩ? እቲ ናታቶም who they are፣ እቲ ዘለዎ status of being ሲ recognize ገይሮም ምስ ሰባት truthfully communicate ክገብሩ ኣብነት ክንኮኖም ይግባኣና እዩ። ቅዱስ ብዝመስል ነገራት ጌርና ንደቅና ከይተረዳኣና ሓደ ሓደ ግዜ ሕማቕ ኣብነት ንህቦም ጥራይ ዘይኮንና ነቲ ንሕና እንኣምኖ ነገራት ቫልዩ ክስእንሉ ይኽእሉ እዮም። ስለዚ እዚ ናይ ትዕዝብትን ናይ ማዕዳን ግዜ ደኣ እምበረይ ንሕና ሽዕኡ መፂና all of a sudden ወዲ 16 ዓመት ከለካ ኣነ እንደ ኣቦኻ ኢልካ ስልጣን ትእትወሉ ግዜ ኣይኮነን። ኣብቲ ሽዕኡ በፂሕኻ ኖ ከምዚ እዩ ዝግበር ኢልካ እተቕይነሉ ግዜ ኣይኮነን። እንታይ ዳ እዩ? ማዕዳ እትህበሉ ግዜ እዩ። እዚ ንመብዛሕትና ወለዲ ኣዝዩ ኣዝዩ ከቢድ እዩ። ምክንያቱ ንገሌና ስጋዕ ሕጂ ኣቦናን ኣዴናን ንፈርሕ ሰባት ኢና። ንገሌና ስጋዕ ሕጂ ኣቦናን ኣዴናን በሪሕና ከለና ዝቋየቑና ሰባት ኣለና። And somehow እቲ society ከዓ ከምኡ acceptable ስለ ዝገበሮ ንሕና ከዓ we expect ንደቅና ከዓ ከምኡ ክንብሎም። ኣብዚ ግን ክንጥንቀቆ ዘለና እንታይ እዩ? ንሕና ከምኡ ዝገበረና መብዛሕትኡ ብናተይ ትዕዝብቲ እየ ዝዛረብ ዘለኹ። Early on ኣብ ዓድና ወዲ 0 ዓመት ኩን ወዲ 12 ዓመት ኩን ንክልቴኻ ሓንቲ ዓይነት ፅፍዒት እያ ትወሃበካ እንድሕር ካብ ላይን ውፅእ ኢልካ። ስለዚ somehow እቲ ናይቲ ሕብረተሰብ ዝኾነ ፅቕጠትን subconsciously ከዓ ኣእምሮና enslave ዝኾነሉ cultural mindset ኣሎና እዩ። ስለዚ ኣቦና ሎሚ መፂኡ ክቋየቕ ከሎ ከምዚ ክብል ከሎ ወይ ድማ ኣቦና ከይርእየና ገለ እንብለሉ ዝተወሰነ ፅቡቕ ዝመስል ግን ፅቡቕ ዘይኮነ ኣተዓባብያ ኢና ዓቢና። ምናልባት እቲ ፅቡቕ ዝመስል እንታይ እዩ? ነቲ ዘሎ status quo peaceful ገይሩ ስለ ዝሕሉ ዳኣ እምበረይ በቲ ናይቲ individual potential እንታይ ክንከውን ንኽእል ነርና ነፃ ዝኾነ ሓሳብ ሒዝና እንተንኸይድ ነርና ኢልካ ከተወዳድሮ ከለኻ ግን እቲ ከምኡ ዓይነት ኣካይዳ ማእስሮ ዘለዎ ነገር ምዃኑ ዘይሰሓት ሓቂ ንዓይ ይመስለኒ፣ ንዓይ personally እየ ዝብል ዘለኹ ማለት እዩ። ስለዚ እዚ ናይ 13 ስጋዕ 18 ዓመት ዝዕዘብሉ ግዜ እዩ። ካብ ነገራቶም ሪኦም ዝመሃርሉ ክንመፅኦ ኢና። ኣብቲ cognitive development እቲ frontal lobe እንታይ እዩ ሮል ናቱ ዝብል ነገር ክንመፅእ ኢና ኣብቲ ናይ ክልተ ስላይድ ድሓር። ግን ኣፀቢቕኩም ንዓይ ክትሰምዑ ንደልየኩም ግን እዚ ናይ 13 ወይ 12 ክኸውን ይኽእል እዩ። ገሊኦም ቆልዑት ቅድም ኢሎም ኣብ 11 maturity የርእዮም። ገሊኦም ደቅኹም ሕጂ ወደይ ምስ ጓለይ ተወዳዲርካዮ ቁርብ እሱ ክፃወት ደሊ፣ እቲኣ ጓለይ ከዓ ቁርብ ምፅፅ ኢላ እያ። ናይ gender issue ኣሎ እዩ፣ scientifically ዝኾነ ነገር እዩ እዚ። ገሊኦም ከዓ ከከም ዘዕበናዮም ኮታ እዮም ንሳቶም ዝኾኑ። ናይ መጀመርያ ወድና ስለ ዝኾነ ቁሩብ ሕንቂቕናዮ ክንከውን ንኽእል ኢና። ኮታ እቲ ኣተዓባቢኦም ግን ኣብዚ ሬንጅ እዚ፣ ኣብዚ ዕድመ እዚ ዘሎ ግን ናይ ትዕዝብቲ ግዜ እዩ። This is all they care። ኣብዛ ካብ 0 ስጋዕ 2 ዘለዉ ዝተሓዝ ኣለዎም፣ ስተ ኣሎ። እቲ ስተ ፀባ ድዩ፣ ርግኦ ድዩ፣ ማይ ድዩ፣ ጥዑም ድዩ፣ they just ስተ ኣሎ ክደፍእዎ እዮም። ስጋዕ ኤክስፒሪየንስ ዝገብርዎ ክገብርዎ እዮም። ኣብዚ ምስ በፅሑ ግን ፀባ ኣምፃለይ ያዕቆብ ወደይ ንዓኻን ንሓውኻን እንተተባሂሉ፣ ክልተ ኩባያ ተተባሂልዎ ያዕቆብ እታ ክብል ክጅምር እዩ። ኣየነይቲ ትበዝሕ ርእዩ፣ እዚኣ ዶ እዚኣ። ግን እታ ገፋሕ እያ እቲኣ እሞ ሞር ሰርፌስ ኤርያ ኣለዋ ወይ ድማ ቮሉም ኣለዋ ገለ ዝበሃል ግን የለን። ጥራይ እንታይ ዝርኢ፣ እዚኣ ትነውሕ፣ በቃ ሞር ነቲኣ ዝበሃለሉ ዕድመ እዩ። ኣብዚ ምስ በፅሐ ግን እዋ ብዙሕ ምሕሳብ ክመፅእ እዩ። ሃፉል ድዩ ገለ ዝበሃል ዝተፈላለየ ኣናሊቲካል ዝኾነ ነገራት ኣለዎ እዩ። ኦቨርኦል ደሓር ክንትንክፎ ኢና። ኣነ ከምዚ ኢለ ስለ ዘይሓሰብኩ ወዲ ኣብዚ ናይ ፎርማል ኦፐሬሽናል ዝኾነ ስቴጅ ኣነ ከምኡ ከም ዝነበርኩ ዋላ ስለ ዘይዝክሮ ወደይ ከምኡ ብምዃኑ ክሕጉሰኒ ዳ እዩ ዘለዎ እምበረይ ንሕናስ ከምኡ ይነበርናን ኢልና ብሕማቕ ክንሪኦ I don't think it is good. Okay. እዚኦም ወደይን ጓለይን እዮም። እዚ ነዋ ወደይ ዓብዩ 16 ገይሩ ናብ 17፣ እዚኣ ጓልና እያ። ሃና ሕጂ ናብ 15 ቀሪባ ኣላ። ኣብ ጁን 15 ክትገብር እያ ማለት እዩ። በረኻ ኣብዚ ዎክ ክንገብር ትሬይልስ ንኸይድ ኢና። ስለዚ እሱ እንዳገበርና ማለት እዩ። ምሳሌ ንቆልዓሲ እታ ዝኸደላ መገዲ ኣላምዶ እሞ ምስ ኣረገ ካብኣ ኣይከግልስን እዩ ትብል ጥቕሲ ኣላ። እና ኣብዚ ሰለስተ ሓሳባት ዘሎ፣ እቲ ሓደ ቆልዓ ዝብል ኣሎ፣ እቲ ካልኣይ ክኸደላ ዝግብኦ መገዲ ዝብል ሓሳብ ኣሎ፣ እቲ ሳልሳይ ከዓ ኣላምዶ ዝብል ኣሎ። እሞ ቁሩብ ኣንፓክ ክንገብረን። ቅድሚ እዚ ምሳሌ ምኻድና ግን ኣብ እስራኤላውያን ዋላ ኣብ መጽሓፍ ቅዱስ ዘሎ እንድሕር ርኢና፣ ኣብ ቤተክርስትያንና ሕጂ ሓደ ካብቲ ዝሓለፈ ሓሙሽተ ሰሙን ተማሃርናዮ እንታይ እዩ? ባህልን እምነትን ዝብል ትምህርቲ ሓሙሽተ ሰሙን ተማሂርና። ኣብ ኣብያተ ክርስትያን ናትና ሓደ ካብቲ፣ by the way, I really, really admire እዚ ናታትኩም ትገብርዎ ዘለኹም። ኣብቲ ንሰብ ዘድልዮስ ምዱብ ጌርኩም ቀዳም ናይ ቆልዑት ድዩ ናይ ሰብ ሓዳር ድዩ ኮታስ እቲ ሰብ ክነብረሉ ዝኽእል ብመጽሓፍ ቅዱስን ትመዓዓድሉ ግዜ ብምግባርኩም I really, really commend you። ናይ ብሓቂ ዝገርም ስራሕ ኢኹም ትሰርሑ ዘለኹም። And kudos፣ ጽቡቕ ነገር፣ እግዚኣብሔር ይባርኽኩም። ኣብ ብዙሕ ቦታታት ግን ኣብቲ መንፈሳዊ ነገር እቲ በቃ ትንቢት፣ ራእይ፣ ብቋንቋ ምጽላይ ጽቡቕ እዩ እሱ፣ ቃል ኣምላኽ፣ ኮንፈረንስስ፣ በቃ ሰባኺ ምምጻእ፣ ጸጋ ዘለዎ ሰብ፣ ዘማሪ ዝበሃል ነገር ጌርካ እቲ ንሰብ ዘድልዮ ባእታታት ባህሉ እንታይ እዩ ሰብ፣ how do you define ከም ክርስትያን ኮንካ how do you interact ምስ ባህሊ፣ ከመይ ጌርካ ስርዓታት መገዲ ትመሃር፣ ከመይ ጌርካ እቲ መዓልታዊ ዘሎ ብድሆታት ዝበሃል ነገር ግን ኣብ ሓደ ሓደ ግዜ ንዝንግዖ ኢና። ኣብ መጽሓፍ ቅዱስ ግን ካብ መጀመርያ እንድሕር ርኢናዮ ኣቦታት ነቲ ካብ እግዚኣብሔር ዝተረከብዎ ቅዱሳት ትንቢታት ወይ ጽሑፋት ወይ ድማ ሓሳብ ኣምላኽ ጥራይ ዘይኮነ ብዛዕባ እቲ ኣነባብርኦምን ስርዓታቶም ድማ ንደቆም ካብ ኣለባብስኦም ኣትሒዝካ ስጋዕ ኣበላልዕኦምን ስጋዕ እቲ ስርዓታቶም ኩሉ እንዳምሃሩ ይኸዱ ከም ዝነበሩ መጽሓፍ ቅዱስ ብምሉኡ ኣብነት ኣለዎ። ኣብ ሓድሽ ኪዳን ክንመጽእ ከለና ከማነይ ብዛዕባ ጎይታናን መድሓናን የሱስ ክርስቶስ ወዲ ዮሴፍ ወዲ ጸራቢ ዶ ኣይኮነን ዝበልዎ? Because they saw የሱስ ክርስቶስ ከምኡ ክገብር ኣብታ ዝነበራ ንሳ እዩ ዝገብር ነይሩ። እና ኣባና ድማ እዚ ቆልዓ ኮይኑ ኢንቴንሽናሊቲ ብዘለዎ ቅኑዕ ብዝኾነ ሃቐና ደቅና ክንዕቢ ይግባኣና እዩ። ግን ሰለስተ ሓሳባት እዘን ቆልዓ ዝኸደላ መገድን እቲ ኣላምዶ ዝብል ግን ምርኣይ ኣገዳሲ ይመስለኒ። ቀዳማይ እቲ ቆልዓ ዝብል ሰለስተ ነገራት ይጸልዎ። ሓደ ናይ ዕድመ ጉዳይ ክኸውን ይኽእል፣ ወዲ ክንደይ ዓመት እዩ ዝበሃል ነገር just pure ናይ ኤጅ ነገር ርኢና ኣለና፣ እሱ ክኸውን ይኽእል እዩ። ካልኣይ ንቆልዓ ዝጸልዎ ግን ባህርያት ድማ ናይ ገሊኦም ቆልዑት ምናልባት ቆልዓ ዘብሎም ዕድመ ቁጽሪ ጥራይ ዘይኮነ the way they act that was influenced ብብዙሕ ነገር ኢንፍሉወንስ ስለ ዝኸውን ቆልዓ ከብሎም ዝኽእል ነገራት ክህልዎም ይኽእል ይኸውን እዩ። እቲ ንሓደ ሰብ ቆልዓ እዩ ገና እዩ ዘብሎ ከዓ ተልእኾ ክኸውን ይኽእል እዩ። ንኣብነት ቢዝነስ ጌርኩም በቃ ሕጅስ ወደይ ኣኺሉ እዩ ቢዝነስ ንዕኡ ክህቦ እየ ትብልሉ ግዜ ምናልባት ወዲ 17 ዓመት ቆልዓ ክበሃል ይኽእል ይኸውን። ኣብ ገዛ በይኑ ክጸንሕ ከዓ ምናልባት ወዲ 11 ዓመት ተኮይኑ ቆልዓ ኣየብሎን ክኸውን ይኽእል። እዚ ብግምት ክንእቱ። እቲ ዝኸደሉ መገዲ ዝብል ዘሎ ግን ብዛዕባ ፕሪንስፕልስ እዩ ዝዛረብ። ኣብኡ መጽሓፍ ምሳሌ 22 ካብ 1 ዘሎ እንተቢብናዮ ዋላ ብዛዕባ እቲ ንሓደ ሰብ ድኻን ሃፍታምን ዝገብሮም ፕሪንስፕልስ እንታይ ሕጊ ይኽተሉ፣ ብዛዕባ እቲ ዝገብርዎ ነገር ከም ዝግበር መብራህቲ ጥፋኣያ ዘይኮነሲ ስለምንታይ መብራህቲ ከጥፍእ ኣለዎ? ደቅስ እንደ ዝብለካ ዘለኹ ዘይኮነስ ስለምንታይ ደቅስ ዝብለካ ዘለኹ? ኣክንዲ ሕጂ ንሓደ ቆልዓ ኣምፅእ ኣቢልካ ኣብዚ ገዛ እኮ ሰዓት 9 እዩ ክድቀስ ዘለዎ ምባል፣ ሄይ፣ ፅባሕ ሰዓት 7 ስለ ንትስእ ብፅቡቅ ከዓ 8 ሰዓት ክንድቅስ ስለ ዘለና ሲ ሰዓት 9 ዶ ኣይተባሃልናን will take this child a long way rather than no ሰዓት 9 ኢና ንድቅስ ምባል። ብፍላይ ከዓ remember reason out ዝገብርሉ ዕድመ ስለ ዝኾነ ካብቲ 13 ስጋዕ 18 ደቅሱ ዶ ይበልክኹምን ኣክንዲ ምባል፣ ሄይ ነዋ ወደይ ፅባሕ እኮ ሰዓት 7 ክንትስእ ኢና፣ ሕጂ ከዓ 9 ፈረቓ ንኸውን ኣሎ፣ ስለዚ እታ 8 ሰዓት ዳ ከመይ ኢላ እያ ክትመፅእ ክትብሎም ከለኻ that is enough። እሳቶም ባዕላቶም ውሳነ ይግበሩ። እዚ ሲምፕል ናይ ድቃስ እየ ዝብል ዘለኹ። ኣብ ካልእ ዓበይቲ ነገራት ክመፅእ ከሎ፣ ኣይብ ኣሎ ወድኻ ወዲ 17 ዓመት ኮይኑ ሽጋራ እንዳሰተየ እንተትረኽቦ፣ ሽጋራ ካንሰር የምፅእ እንድዩ፣ ከተዋርደኒ ሽዑ ቅፅል ኢልና ገለና ወዲ መን ክትበሃል ኢልና ካብቲ ናይቲ ቆልዓ we made it about ourselves። እቲ ቆልዓ ኸ doesn't care። ንሕና ብዛዕባና ክንገብሮ ንብል ኣለና። ነቲ ቆልዓ ከዓ እሱ ይኮነን ዘገድሶ፣ ምክንያቱ ናብኡ ዘእትዎ ብዙሕ ምክንያታት ክህሉ ስለ ዝኽእል ነቲ ብዙሕ ምክንያታት ናይቲ ቆልዓ ኣብ ግምት ዘእትዎ ነገር ተዘይጌርና ከዓ ነቲ ቆልዓ it might not mean anything። ስለዚ ፕሪንስፕልስ እዩ ዝብል ዘሎ። እቲ ዝኸደላ መገዲ ክብል ከሎ እቲ ፕሪንስፕልስ ኢኻ ክትምህሮ ዘለካ። What principles? እንታይ ኢና እቲ ንምህሮም ሲ እንታይ እዩ? እንታይ እዩ እቲ ኣብ ገዛና እንኽተሎ ስርዓታት ሲ እንታይ እዩ? Believe me፣ ደቅኹም ክነግርኹም እዮም። ኣለኩም ድዮ የብልኩምን ብዛዕባይ ጃክ ንደቅኻ ደቂ ክንደይ ምዃኖም ኣይፈልጥን እየ፣ ግን ኬሩ ደቅኻ ርእዮም ኣለኹ ኣብ ፌስቡክ። እስኪ በቃ ናይ ማማ እስኪ ኣክት ግበራ በለን። They will tell you exactly what their observation is። ብዛዕባና ስርሑ በልዎም። ደቀይ ንዓይ ከላግፁለይ ከለዉ ሓደ ሓደ ግዜ ሰሓቀይ ዝመውት፣ ምክንያቱ በቲ ናቶም ከዓ ገይሮም ስለ ዝርእይዎ ሓደ ሓደ ግዜ ሓደ ሓራቕ ሰብኣይ ኮይኖም ድራማ ንዖም ዝርእዩኒ፣ ኮታስ ይነግሩኻ እዮም exactly how they see it። ግን ፕሪንስፕልስ ግን ወይ ክነግሩኹም እዮም ወይ ቁጣዓ ጥራይ ክነግሩኹም እዮም። ኖ ኣብዚ ገዛ እኮ ከምዚ ንገብር ኢና። ሓደ ሓደ ግዜ ሕጂ ናይዛ ቀዲመ ዝበልኩኹም ድኳን ንኸይድ፣ ኣነ እዚ እቲ ፍሬንች በጌት ዝበሃል ኣሎ ኣብዚ ሰንትራል ማርኬት፣ ርኣኻ ኬራ ሓወይ እኳ ትፈልጦ ኢኻ። እንዳ ጃብር ድኳን ባንን ባናናን እንድዩ ኣጋይፅና በሊዕና። ናይቲ ድኽነት ይመስለኒ ባኒ ካብኡ እዚ ፍሬንች ብሬድ ብፍላይ ሓድሽ ተተሰሪሑ ይገዝእ። ሕጂ ሓደ ሓደ ግዜ ፀባ ክነምፅእ ኢለ ሒዘዮ ምኸይድ እሞ ሽዑ ፅቡቅ ፍሬንች ብሬድ ሓድሽ ተተሰሪሑ በቃ ኣምፅእ ኣቢለ ቁርስ ኢለ ክበልዕ ምስ ረኣይኒ ደቀይ እንታይ ይብሉ ስለኩም? "Oh, what happened to we don't buy anything when we are in the store?" ይብሉኒ። ምክንያቱ ሓቆም እዮም። ከማይ ሕጂ ፅብቕቲ እዚኣ ፕሪንስፕል እያ። ኦኬ፣ ኣብ ካልእ ነገራት ከዓ ከምኡ ነገር ሕጂ ኣሎ ዝጎደልክዎ ክነግረኩም እየ። እሱም ግን ፕሪንስፕል ክንምህሮም ግን ፅቡቅ። ኣክንዲ ኣታ እንዳ ክስቶ ክንከይድ ኢና ቀልጥፉ ቀልጥፉ ከይተፅርፉና ዘይኮነስ፣ ሄይ ብግዜኻ ምኻድ ማለት እኮ ነቶም ሰባት ሲ you're displaying respect of their time እና this is what we do ክትብሎም ከለኻ is ንዓኣቶም ዝተርፍ ነገር ኢኻ ትገድፈሎም። ኣቱም ቆልዑት ንኸይድ እንዶ ክንድንጉይ እንዶ ወይ ድማ ቸርች ኢማ ቸርች ክንከይድ ከለና ሲ ኣክንዲ ኣታ ቆልዑት ቤተክርስትያን ከተደንጉይና ኣይደልን እየ ኣክንዲ ምባል፣ no, we're going to worship and I want to spend more time with God እሞ can we be on time ክትብሎም ከለኻ the reason why we go to church ሲ to worship God ኢኻ ትምህሮም ዘለኻ። ኣብ ካልእ ኩሉ ነገራትና ኣብዚ እንታይ ዝብል ዘሎ? Teach principle። ፕሪንስፕል ንሓደ ሰብ ድኻ ይገብሮ፣ ፕሪንስፕል ንሓደ ሰብ ሃፍታም ይገብሮ። እንታይ ፕሪንስፕልስ ንኽተል እዩ ሃፍታምን ድኻን ዝገብረና እሞ እዚ ነገር እዚ ግበሩ እዩ ዝብል ዘሎ። እቲ ሳልሳይ ቀንዲ ግን ኣላምዶ እዩ ዝብል። ኣላምዶ፣ ትሬን ግበሮ እዩ ዝብል። ስለዚ ናብዚ ክንምለስ ኢና። ቅድሚኡ ግን ሓንቲ ሙቪ ክሊፕ ክንርኢ ኢና። በዓል ፓስተር ኬሮ ዳድሓር ከይትቋየቑና ሙቪ ክሊፕ ኣሪእኻ ገለ ከይትብሉና እምበር፣ ሓንቲ ሕፅር ዝበለት ሙቪ ክሊፕ ከርእየኩም እየ። ኦኬ፣ ሽዕኡ ብኣ ንእሽተይ ክንዛረብ ኢና። ኦኬ፣ ድምፂ ስማዕ ተሎ ንገሩኒ ኢኹም፣ እንድሕር እቲ ቮሊዩም ስማዕ። ይስማዕ ድዩ ድምፂ? ስማዕ ኣሎ፣ ስማዕ ኣሎ። The first few minutes ኢና ንርኢ፣ ሓፃር ሙቪ ክሊፕ እያ። ብዛዕባ ትሬኒንግ እንዲና ክንሰምዕ፣ ኣላምዶ ትብል። እዚ ደንዘል ዋሽንግተን ዝበሃል ኣክተር እዩ። እታ ሙቪ እንታይ እያ? ኣብ ሃዲሙ ከይዱ ኣብ ሜክሲኮ ሲ ናይ ሓደ ሃፍታም ስድራ ቦዲጋርድ ኮይኑ፣ ቦዲጋርድ ናይቲ ሃፍታማት ስድራ ኮይኑ፣ ግን ጓልቶም ሃፋትም ምሕምባስ ክትመሃር ደልያ። ኣብ ትምህርታ ከይዱ ፒክ ክገብራስ ፈሪሓ ርእይዋ ምሕምባስ። ምክንያቱ ንክሕምብሱ ከጀምሩ ቶብ ከብሉ ከለዉ ስለ ትስንብድ፣ ኮታስ ሕጂ እሱ እንታይ ዝገብራ ዘሎ የላምዳ እዩ ዘሎ። ስለዚ ኣብዚ ክትሪኡ ከለኹም እንታይ ምልማድ እንታይ ማለት እዩ፣ እንታይ እዩ ዝገብር ዘሎ ኢልኩም ሓሲብኩም ረእዩ እሞ ሽዑ ሓደ ክልተ ሰለስተ ሰባት ሓሳብኩም ሼር ክትገብሩ ዕድል ክህበ፣ ብድሕሪኡ ናብ ትምህርትና ክንምለስ ኢና። ስለዚ let's watch this. Go, go, go. Go, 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 go. Bravo! Bravo, muy bien, bravo, muy bien. 10.99. Yes! Whoa! I'm tough, Creasy. Yeah? No such thing as tough. There's trained, and then there's untrained. And now, which are you? Trained. Trained. Okay, let's go again. Good. Stand here near the finish line. Okay. Hey. I'm a prisoner in the blocks until the gunshot sets me free. That's right. Don't smile, don't fool around if you want to win. You want to win? Yes. Trained or untrained? Trained. Go. Señor Creasy, nice to see you. Oh, good to see you, Madre. Peter's parents are away on business in Juarez. I was. Today, you are her father. Okay. So, ክልተ ነገራት እስኪ፣ I don't know፣ ጽቡቅ ጌርኩም ሰሚዕኹሞ ዶ እቲ ድምፂ? Was it clear? ትሰምዑኒ ኣለኹም? እወ፣ ንሰምዓካ ኣለና። ኦኬ፣ እቲ ድምፂ ጽቡቅ ተሰሚዑ ነይሩ፣ እቲ ናይቲ ሙቪ? Yeah. ኦኬ፣ ኦኬ። ስለዚ እስኪ ኣንሚት ግበሩ እሞ፣ in terms of፣ sorry፣ ትሰምዑኒ ኣለኹም ዲኹም? ኦኬ። ስለዚ፣ ኦኬ፣ ጽቡቅ። ስለዚ እንታይ ክሓተኩም እየ? Go ahead። ብዛዕባ ትሬኒንግ ክትሓስቡ ከለኹም ሲ ካብዛ ሙቪስ what did we see? ያ፣ ሓንቲ ካብቲኣ ዝፀቕጠላ ዝነበረስ፣ እቲ ትሬን ኦር ኣንትሬን ይብላ ነይሩ። ማለት ወይ ክትውስኽ ወይ ከዓ ንድሕሪት ገፅካ ክትምለስ፣ ኣይናይ ክትመርፂ ኢሉ የምርፃ ነይሩ ንዓ ማለት እዩ። ሕጂ ቀንድስ ንዓ የተባብዓ ነይሩ። ምክንያቱ እቲ ስራሕ ንሳ ባዕላ ስለ ትሰርሖ ንሱ ይከታተላን ኣብቲ ትገብሮ ዘላ ከዓኒ እቲ ደገፉ የርእያ ነይሩ ማለት እዩ። ግን እቲ ስራሕ ሲ ባዕላ ንዓኣ ከም ምዃኑ የርእያ ነይሩ ማለት እዩ። ያ፣ ኦኬ። ካልእ ዝኾነ ሓሳብ ዘለዎ? ካልእ ሓሳብ ዘለዎ? እቲ ኣብ ውሽጣ ዘሎ ፖቴንሻል ከርእያ ክኢሉ፣ ኢንካሬጅ ብምግባር፣ ጎሄድ ብምግባር ሲ ነቲ ኣብ ውሽጣ ዘሎ ፖቴንሻል ንዕኡ ሙሉእ ብሙሉእ ንክግለፅ ሓጊዝዋ ክብል ይኽእል። ኦኬ፣ ፅብቕቲ። ሓንቲ ምናልባት ፅቡቅ ጌራ ኣይተሰምዐትን ክትከውን ትኽእል እያ። ናይ ብሓቂ ንዓይ ታች ዝገበረትኒ፣ ኣብ ሓደ ቦታ እንታይ ኢልዋ፣ ልክዕ ቅድሚ ምድያባ ክትሕምብስ ኢላ ቅድሚ ምድያባ መፅያ ኣዛሪባቶ። ድሕሪ እቲ ትሬኒንግ፣ let me play this እሞ፣ it's really powerful ሓሳብ፣ and I needed to hear that. ስምዑ፣ እታ ቆልዓ ሽዑ እንታይ ከም ትብሎ ዝተውዕልዎ እሞ፣ እቲ ቁሩብ ምናልባት ባክግራውንድ ናይታ ሙቪ ስለ ዘይርኢ። ኦኬ፣ ኣብዚኣ ስምዑ። ኦኬ፣ let me go back. ኦኬ። Gunshot sets me free. That's right. Don't smile, don't fool around if you want to win. You want to win? Yes. Trained or untrained? Trained. Go. The gunshot sets me free. Fine. Okay. Hey. ኦኬ፣ ሕጂ እዚኣ ስምዕዎ ኢኹም። እዛ ቆልዓ መጀመርያ ናብዚ ዝኣተወ እንታይ እዩ? ክትኮስ ከሎ ትፈርሕ ነይራ፣ ኣብቲ ናይ ቤት ትምህርታ። ሽዑ ስለ ትፈርሕ፣ እተን ካልኦት ነጢረን ኣትዋ፣ እሳ ትሕምብስ ነይራ። ኣብዚ ዝብላ ዘሎ ግን ስምዕዎ ሽዑ። I'm a prisoner in the blocks until the gunshot sets me free. That's right. ኣብዚ እንታይ ኣላቶ እሳ እንድሕር ሰሚዕኹሞ፣ "I am a prisoner of the block until the gun sets me free." ሕጂ እንታይ ዝገብር ዘሎ? እቲ ቀዳማይ ነገር ዝገበሮ፣ he changed her mindset. ቀደም ቶክ ክብል ከሎ ዘፍርሓ ዝነበረ፣ ሕጂ ግን እንታይ ዝብላ ዘሎ? No, actually እቲ ቶክ ዝብል ዘሎ ከፍርሓኪ ዘይኮነ ዝግብኦስ፣ it's something that sets you free ምእንቲ ናብቲ ማይ ክትኣትዉ። ስለዚ actually ብሓጎስ ኢኺ ክትነጥሪ ዘለኪ ኢልዋ። እና ትሬኒንግ ካብቲ ዘድልዮ ነገራት እንታይ እዩ? ኣብ ዝኾነ ሓደ we have to be really intentional ንደቅና ትሬን ክንገብር ከለና። ዝሓለፈ እዋን ነጊረኩም ነይረ። ሓደ ኣብ ህይወተይ ካብቲ ኣብ ደቀይ ዘይገበርክዎ ነገር እንታይ እዩ? ኣብቲ ናይ ፋሚሊ ክንመሃር ከለና፣ ምስ ደቀይ ብዙሕ ግዜ ዝሕልፍ፣ ብጣዕሚ ብዙሕ ግዜ ዝሕልፍ፣ ግን ኢንቴንሽናሊቲ ሃልይዎ ኮፍ ኢለ ግን በብሓደ ሓደ ግን ኣዛሪበዮም ኣይፈልጥን እየ። ሌትሊ እየ ዝሓለፈ ቁሩብ ኣዋርሕ እየ ጀሚረዮ። ምስ ደቀይ በይኖም፣ ንወደይ በይኑ፣ ንጓለይ በይኑ እንዳገበርኩ ከዛርቦም ጀሚረ ማለት እዩ። ሽዑ ፊድባክ ሃቡኒ፣ እንታይ ኣሎ ክትብልዎ ናብ ዝበሃል ነገር ኣቲና። ስለዚ እቲ ቀዳማይ ብዛዕባ ትሬኒንግ ክንሓስብ ከለና ወይ ድማ ትሬን ንገብር ኢና ወይ ነላምድ ኢና ኢልና ክንሓስብ ከለና፣ እቲ ቀዳማይ ክንገብሮ ዝግባኣና ነገር እንታይ እዩ እንድሕር ኢልና፣ ኢንቴንሽናሊቲ ሃቐና ክህልዎ ይግብኦ እዩ። ሰብ እዚ ከዓ ተቐዳመይቲ ነገር ዝገበራ እንታይ እዩ? ሃቐና። He knew the goal፣ እንታይ ክገብር ከም ዘለዎ ፈሊጡ ኣሎ። እቲ ካልኣይ ግን ትሬኒንግ እንታይ ምግባር ማለት እዩ እንድሕር ኢልና፣ ቤሬርስ ናይ ምእላይ ተኽእሎ ክህልወና ክኽእል ኣለዎ እዩ። ሓደ ቆልዓ መፂኡ፣ ንኣብነት፣ I don't know፣ ወድኹም ሙቪ ክፃወት ወይ ቪድዮ ጌም ክፃወት ኢሉ እንድሕር ናይ ድቃስ ሰዓቱ ዝሓልፍ ኮይኑ፣ ኣክንዲ ቪድዮ ጌም ዲኻ ትኸኽ ኣቢልካኒ እዛ ሴልፎንካ ክወስዳ እየ ገለ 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 ኣክንዲ ምባል፣ ንፅባሒቱ ፍርቂ ሰዓት ቅድሚ ናይ ድቃስ ሰዓቱ ኖኖ ኢልና ዘዘክረሉ ግዜ እዩ ኢልካ ሶሉሽን ምፍጣር። ካልእ ምናልባት ድማ ኣብ ህይወቶም ንዘጋጥሞም ዘሎ ዓለም ክርእዩ ከለዉ፣ ብፆቶም ክርእዩ ከለዉ፣ ነገራቶም ክርእዩ ከለዉ፣ ኣብ ህይወቶም ንዘለዎም ፍርሓት፣ how they see the world ግን ንሕና ከነቕንዓሎም ዳ እዩ ዝግብኣና እምበረይ፣ another ቮይስ ኦፍ ዲስከሬጅመንት ክንከውን ኣይግባኣናን እዩ። ከነላምድ እንድሕር ኮይኑ ኣብ ምልማድ ልክዕ ከምቶም ቶም ሰራሕተኛታት በቲ ጎኒ ኮይኖም ኦ ዝብልዎም ዝነበሩ፣ ኦኬ፣ እቲ ስዊም ክትገብር ከላ ጎኒ ጎና እንዳኸደ በቃ ተስፋ ዝህባ ዝነበረ፣ ታይመር እንዳሓዘ ትሬን ዝገብራ ዝነበረ፣ ኣብ ኩሉ ነገሮም ድማ ንሕና ትሬን ክንገብሮም ይግባኣና እዩ። ምክንያቱ ካብ 13 ስጋዕ 18 እቲ ሓደ ካብቲ ዘገርም ነገር እንታይ እዩ? They're trying to discover who they are። ኣብ ናትና ፕሮፌሽን እቲ ዝኸበደ ንመምህርና ስራሕ ሃይ ስኩል ኣይኮነን፣ ሚድል ስኩል እዩ። ኦኬ፣ ስለምንታይ መስለኩም ሚድል ስኩል? ኣብ ሚድል ስኩል ኣነ ሕጂ ተወሰነ ዓመታት ሰሪሐ ኣለኹ። ቆልዑት ሎማዓንቲ መፂኦም ይፀርፉኻ፣ ይሓርቁ፣ ይበኣሱ ምሳኻ፣ ንፅባሒታ መፂኦም ሃግ ይህቡኻ። ሚድል ስኩል ተምሃሮ፣ ምክንያቱ they're confused, their hormones are growing, they're trying to figure out who they are። ናቶም ዝኾነ ሰልፍ ኣይደንቲቲ የብሎምን። ኣብ ሃይ ስኩል ምስ ኣተዉ ቁሩብ እቲ ሰልፍ ኣዌርነስ ዝጅምሩሉ ግዜ እዩ። ንሕና ድማ ከም ወለዲ እቲ ቀዳማይ ክንርድኦ ዝግባኣና ነገር እንታይ እዩ? እቲ ናይ ሕጂ ዘለዎ ኩነታት ተረዲእና፣ የስ ጌጋ ክገብሩ እዮም፣ ኣብ ጌጋኦም ግን I will walk with them ክንብል ክንክእል ኣሎና። መፅሓፍ ቅዱስ ትሬን ግበሮም ማለት በበዘጥፍእዎ ተቋየቆም ማለት ኣይኮነን። Show them the way። ኣብ ግዜኦም ኣይድቅሱ ድዮም ዘለዉ? ግዜ ማኔጅ ከመይ ከም ዝገብሩ። ኣብ ቪድዮ ጌም ብዙሕ ግዜ የጥፍኡ ኣለዉ፣ ናቱ ዘይ ዲስኣድቫንቴጅ። ንኣብነት ሓደ ግዜ፣ ሕጂ ጓለይ ሓደ ትፈትዎ እንታይ እዩ? እዚ ቪሎግ ዝበሃል ኣሎ፣ እዚ ቪሎግ ዝብሎ ቪድዮ ሎግ ምግባር ኣብ ይመፁ። ኣክቹዋሊ እታ ቀንዲ ፌመስ ከማን ካናዳዊት እያ ነይራ፣ ሕጂ ናብዛ ዓዲ ናባና መፅያ ኣላ። እንታይ ይገብሩ? ቪድዮ ገይረን በቃ ወይ ሜክኣፕ እንዳገበራ ደቂ ኣንስትዮ ወይ ኣብ ፅቡቅ ገዛ ኮይነን ቬኬሽን ኣብ ቪድዮ ዩቱብ ገብራ፣ ሽዑ ሰብ ክሊክ ክገብረለን፣ በቲ ሰብ ክሊክ ዝገበሮ ግን ንሳተን ገንዘብ ገብራ እየን። ንደቅና ግን እንታይ እዮም ዘርእይዎም? ኣንሪያሊስቲክ ዝኾነ ህይወት እዮም ዘርእይዎም። ምክንያቱ ነቲ ሓንቲ ናይ 5 ደቂቕ ቪድዮ ክገብሩ ፍርቂ መዓልቲ እዮም ኤዲት ክገብሩ፣ ገለገለ ክገብሩ ውዒሎም፣ ድሓር ሓንቲ ፅብቕቲ ነገር ይገብሩ። እንታይ እዩ ዝፀገሙ ኸ? ነቶም ደቅኻ ኣንሪያሊስቲክ ዝኾነ ሪያሊቲ ክሪኤት ይገብረሎም እሞ ከምኡ ይነበርናን ብምባል ኣብ ሽግር ክኣትዮም። ክልተ ኦፕሽን ነይሩና። ሓደ ድሕሪ ሕጂ ሴልፎን ኣይሂበክን እየ ገለገለ ምባል። እቲ ካልኣይ ከ እንታይ ይመስለኩም? ጉግል ጌርካ ናይ ኣእምሮ ጭንቀት ከም ዘምፃሎም፣ ከመይ ገይሮም ድማ ንሳቶም እቲ ቪድዮ ከም ዝሰርሕዎ ኣሎ ቪድዮታትካ፣ ንዑ እምፂና ብሓንሳእ ንርኣዮ ኢለዮም፣ ርእየሞ። ናይ መጀመርያ መዓልቲ ዘርኣኽዋ ጓለይ "Oh my God, I don't know" ኢላኒ። ምክንያቱ እሳ እንታይ ዝመስላ ነይሩ? እታ ናይ ሓሙሽተ ክሊፕ ዝልጥፍዋ እሱ ፅቡቅ ህይወት ከምኡ ዝነብሩ እዩ። ኖ ኣይኮነን። ግን ገሊኣቶም ናይ ጭንቀት ኣእምሮ ኣለዎ። ኣክቹዋሊ ባዕላቶም መፂኦም ዝዛረቡ እዩ። ምክንያቱ ንዓለም ፐርፌክት ዝኾነ ኢሜጅ ፖርትሬይ ይገብሩ ኣብ ካሜራ፣ ኣብ መዓልታዊ ናብርኦም ግና መከራ ዘለዎ ስለ ዝሓልፉ፣ እዚ ክልተ ምጥዕዓም ስለ ዘለዎ ዘይብሎም ብብዙሕ ሽግር ዝሓልፉ ብዙሓት ሰባት ኣለዉ እዮም። ስለዚ እንታይ ክብለኩም ኢለ እየ ቅዱሳን፣ ትሬኒንግ ምሃብ ማለት እንታይ እዩ? ኣብቲ መገዲ ምስኣቶም ምጓዓዝ ማለት እዩ። 13 ስጋዕ 18 ቲንኤጀር ዘለውኹም ፕሊዝ በጃኻትኩም እነግረኩም ኣለኹ፣ ሾው ደም። ዋላ እቲ ንዓና ዘፀይፍ እንብሎ ከም ኣመንቲ ኮይና ካልእ ካልእ ክገብሩ ዋላ ተረኺብኩሞም፣ ኢንስቴድ ኦፍ ኬድካ ንዓኣቶም ምቁያቕ ሆ ምባል፣ ዋክ ዊት ደም፣ ብኢዶም ሒዝኩም ምስኣቶም ኪዱ። ወድኹም ኣብ ኮምፒውተር ኣትዩ ዘየድሊ ብዕሉግ ዝኾነ ነገር ድርኢ ዘሎ፣ ኣክንዲ መፂኹም ሓጢኣት ምዃኑ፣ እስኻ ክርስትያን ተባሂልካ፣ ኣነ ኣቦኻ እኮ ኣገልጋሊ እየ ገለገለ ኣክንዲ ምባል፣ እቲ ዲስኣድቫንቴጅ እንታይ እዩ? ንዕኡ ክትክእ ዝኽእል ባህርታት ከዓ ወይ ሆምወርክ ክሰርሕ ከሎ ኮምፒውተር ክኸውን ተሎ ኮምፒውተሩ ምስ ናትኩም ጌርኩም ጎኒ ንጎኒ ኮፍ ኢልኩም ስርሑ። You know what? እዚ ስትራግል ትገብር ርእየካ ስለ ዘለኹ ድሕሪ ሕጂ ብ ኦፊስ ኣነ ንስኻን ኮፍ ኢልና ብሓንሳእ ክንሰርሕ ኢና። ኣነ ከዓ ኮፍ ኢለ ምሳኻ ክሰርሕ እየ። I want to be with you። ሽዑ ንስኻ ምስኡ ኣለኻ፣ እሱ ምሳኻ ኣሎ፣ ሆምወርክ ክትሰርሕ፣ no judgment፣ ግን you walk with them on the journey። ኣብ ገዛ መፂኡ ወድኻ I don't know ዝተፈላለየ ብድሆ ዘለና ኣእምሮና ነውፅእ፣ ርእስና፣ let's not take it personally። እንታይ ንግበር መስለኩም? ዲስኮኔክት ጌርናሲ ኩዕሶ ተፃዋታይ ተዝኸውን ኣነ እንድዒ ኤርሚ ናትካ ኩዕሶ ተፃዋታይ ተዝኸውን፣ that's it። ኣነ ከዓ መበል 11 ተፃዋታይ ኣብዛ ዓለም ዘለኹ ኣነ እየ፣ ካልእ የብልካን። That's it። ኣነ ይጋእሚ፣ ኣነ ከዓ ዓካስ እየ። ኩዕሶ ቅልዓያ ተበልካኒ ዋ ናበይ ገፀይ እንታይ ምገበርካ እንድሕር ኮች ኮንካ? That's all. I am the last player you have. ትሬን ምገበርካኒ ኣይመስለክ? እንታይ ምገበርካ ኤርሚ ሓወይ? እወ በቃ ዘለኒ ኩሉ ምነገፍኩ ከሰልጥነካ እንታይ ደኣ። That's it. ምክንያቱ ካልእ ተፃዋታይ የለን። ደቅና ኸ ኣኺልና ንሳቶም እዮም። ኣነ ሕጅስ ንወደይ ንሃና ጓለይ that's it. ኣነ ንደቀይ ሓንቲ ኣምላኽ ረዲእኒ ዝብሎም እንታይ መስለኩም? You owe me nothing እየ ዝብሎም። Nothing. ንበዓልቲ ቤተይ ይነግራ እየ፣ ደቀይ ዝግብኣኒ ይገብረሎም ኣለኹ። ሓደ መዓልቲ ደቂ 20 ገለን ኮይኖም ኣቦና እኮ ንፉዕ ኢኻ ከምዚ ጌርካለይ ክብሉኒ ይደሊ እየ። ኣይበሉን እንከ ሓንቲ እኮ ይገበርካልና እንተኢሎምኒ they owe me nothing. ደቅኹም ንዓኻትኩም ሲ ክንድዚኣ ትኸውን ኣይእውድኹምን እዮም፣ ኣይትእውድዎምን ኢኹም ንስኻትኩም ምባል ብትግርኛ። ዝግብኣና ኢና ንገብር ዘለና። ዝግባእ ንሕና ኢና ምፂናዮም። ስለዚ ኣብዚ ምድሪ ሳክሰስፉል ክኾኑ ሲ ሓላፍነትና ብዝተወፃእናዮ መጠን ሲ ሰብ ዕዳ ክንገብሮም ፌር ኣይኮነን። ሽዑ ንሕና ግን we make them feel guilty. ከምዚ ባዕላቶም ውለደኒ ኢሎምና ከመይ ጌርና ኣበይ ከም ዝውለዱ ተሰማሚዕና ዘምፀናዮም እሞ ናቶም ኮንትራት ፌል ከም ዝገበሩ ኣነ እዚ ኩሉ ከምዚ ኢለካ ገለ ክንብሎም ከለና I don't think ብናተይ ኦፒኒየን ራይት፣ ብናተይ ኦፒኒየን። ኣብዚ ግን ከምቲ መጀመርያ ዝነገርኩም ሓሳበይ። ኦኬ፣ ኩሉ ክትነፅግዎ ንኣምላኽ ኣይኮንኩምን ሪጀክት ትገብሩ። ሓደ ሓደ ግዜ ከምዚ ኣገልጋሊ ኣምላኽ እዩ በቃ ኢልካ ተቐበል ኣይኮነን። እዚ ናተይ ሓሳብ ናይ ተመስገን እንድዩ። ሙሉእ ብሙሉእ ሪጀክት ክትገብርዎ ሕልናኹም ኣይክሰስኩም። ኦኬ፣ ግን ይመስለኒ ንደቅና ሓላፍነት ኣለና እንድዩ። Let's train them. ዝኸዱላ መገዲ ሲ ኣላምዶም። ኣብ ምልማድ ምግጋይ ኣሎ፣ ኣብ ምልማድ ናይ ህይወት ምግጋይ ኣሎ። ነቶም ሰብኡት let me ask you፣ መን እዩ ካባና ፐርፌክት ኣቦ? I don't know. ገሌና ኣቦ ዘይብልና ኢና። ገሌና ኣቦይ ንዓይ ሓንቲ መዓልቲ ተመስገን ወደይ ኣቦ ሰብኣይ ምዃን ወይ ኣቦ ምዃን ከምዚ ኢሉ ዝመሃረኒ ሰብ የብለይን። ገሊኡ ከምዚ ትራያል ኤንድ ኤረር ፊገር ኣውት ንገብሮ ዘለና ኢና። ኣብ ደቅና ከ ደኣ እሞ ከምኡ ዘይንኸውን? ስለዚ ደቅና ትሬኒንግ ናይ ምግባር ሓላፍነት ኣለና። ሽዑ እታ ትገርም ኣብታ ሙቪ ንዓይ ናይ ብሓቂ ልበይ ተንከፈህኒ እንታይ እያ? እታ ድንግል መፅያ ወለዳ ገይሾም ኣለዉ ኣነ ከዓ ሒዝያ መፅየ ምስ በላ today you are her father ኢላት። I know ጥቕሲ ኣይኮነን ግን I think that's what the Bible also says. እቲ ንሰብሲ ኣቦ ክኾኖ ዝኽእል ኣየናዩ? እቲ መገዲ ዘላምዶ እዩ። ጀነቲክ ኣይኮነን። ጀስት በቃ ኣነ ስለ ዝወለድክዎ ሳምሃው ወደይ ክኸውን ኣለዎ። ኖ። ኣብ ደቅና ኢንቨስት ተዘይጌርና እንተዘየላሚድናዮም ተጋጊኹም ክንብሎም ኣይንኽእልን ኢና። ንሕና ቅድም ከም ኮችስ ኮይንና እንታይ ንግበር? ኣብ ናይ ደቅና ህይወት ኢንቨስት ንግበር። ኢንቨስት ምስ ገበርና ኣብቲ መገዲ ምስኦም ምስ ከድና እቲ ጎል ሴት ምስ ገበርና መሰላመድናዮም ጌጋታቶም ከም ጌታትና ጌርና እንድሕር ኣሪምናዮም ኣጠማምቶም ክቕይሩ ፍርሓታቶም እቲ ዘለዎም ናቶም ፊር ኣድረስ ክንገብሮ ምስ ጀመርና ናቶም ኮንፊደንስ ቢልድ ምስ ገበርና ሽዑ ዕዉታት ቆልዑት ክንገብር ኢና። ኣምላኽ ይመስገን። እና እዚ ይመስለኒ እቲ ናይ መፅሓፍ ቅዱስ ኣካይዳ ብዛዕባ ውልድነት ክንሓስብ ከለና። ሓደ እዋን እየ እዛ ካርቱን እዚኣ ርእየያና። ብዙሕ ግዜ እቶም ቆልዓ ዘይብሎም ስራሕ ሶኒ ክኣትዉ ከለዉ ክላ ሶኒ ኮይና ገለ ብሉ እዮም። ምስ ቆልዓ ምሕላፍ ግን ቀሊል ኣይኮነን። ምስ ቆልዓ ምዕባይ ከቢድ እዩ። እንድሕር ናይ ብሓቂ ኢንቨስትድ ኮንካ ግን ሞር ትደክም ኢኻ። ቀዳመ ሰንበት ሶኒ ክኸውን ከሎ እንዳተሓጎስካ ኢኻ ስራሕ ትኸይድ። ምክንያቱ it's a freedom። ኣብ ስራሕ እኮ ፅብቕቲ እያ። ቨሪ ስትራክቸርድ እዩ፣ ፍሉጥ እዩ፣ ብዙሕ ገልጠምጠም የለን። እና ኣብዚ ግን C.S. Lewis, I mean እዚ ማርክ ትዌይን፣ C.S. ሉዊስም ከምዚ ኢሉ ኣሎ። እንታይ ኢሉ ኣሎ? ኣነስ ኢሉ when I was a boy of 14 years old, my father was so ignorant, I could hardly stand to have the old man around. But when I got to be 21, I was astonished by how much the old man has learned in 7 years ኢሉ። ረዲኩም? ወዲ 14 ዓመት ከለኹስ ኣቦኡ ንዕኡ ደንቆሮ ኮይኑ እዩ ዝመስሎ ነይሩ። ወዲ 21 ዓመት ምስ ኮነ ግን ኣቦኡ ማዕረ ክንደይ ከም ዝለበመስ በቃ ገሪምዎ። ግን እቲ ናይ ብሓቂ እንታይ እዩ? መን እዩ ዝልብም ዘሎ ብዝሓለፈ 7 ዓመት? ማርክ ትወይን እዩ ለቢሙ። ስለምንታይ ኸ ከምኡ ዝኸውን እንድሕር ኢልና፣ እቲ ወዲ ሰብ ሪዝን ኣውት ዝገብረሉ ኣእምርኡ እዚ ፍሮንታል ሎብ ዝበሃል እዩ። ኦኬ፣ ብዛዕባ ሪስክ ዝሓስብ፣ ብዛዕባ ኢንፎርሜሽን ተቐቢሉስ የዋፃኒ ድዩ የዋፃንን ዝብል፣ ብዛዕባ ናይ ሎማዓንቲ ካብ ስምዒት ወፃኢ ብዛዕባ ኣውትካም ዝሓስበሉ እዚ ፍሮንታል ሎብ ዝበሃል እዩ። ኣንፎርቹነትሊ ኣብዚ ናይ ቲንኤጀር ዕድመ እዚ ፍሮንታል ሎብ ናይ ደቂ ተባዕትዮ ይኹን ደቂ ኣንስትዮ ናይ ቆልዑት ኣይዓብን እዩ። ስለዚ ብዛዕባ ንሕና ሪዝን ኣውት ጌርና፣ ንኣብነት 200 ቅርሺ ንወድኻ ሂብካ ኪድ ክዳውንቲ ገዚእኻ ምፃእ ኢልካዮ፣ ናይ 200 ስረ ገዚኡ ክመፅእ ምንም ጣጣ ዘይብሉ ደንቆሮ ቆልዓ ስለ ዘለካ ኣይኮነን፣ ወይ ካብ ካልኡ ፍሉይ ኣይኮነን። እንታይ ዝገብር ዘሎ ግን በታ ንሱ ዝኽእላ ዘበለ ሓሲቡሲ እሳ እታ ሶሉሽን ከምፅኣ ዝኽእል። በዓል ንሕና ግን 200 ክነጥፍእ ከለና ሓደ ክንደይ ሰዓት ክንሰርሕ ከም ዘለና፣ እዛ 200 ክንደይ ሽጉርትን በርበረን ክትከውን ከም እትኽእል፣ ክንደይ ኣዝማድ ክትሕግዝ ከም ትኽእል፣ ገሌና እሞ ኸዓ ብናቕፋ ተርጒምና ክንደይ ምዃና ሓሲብና ኢና ነታ 200 ነጥፍኣ። ምክንያቱ we have the capacity። ወዲ 14 15 ዓመት ግን እቲ ንሕና ሪዝን ኢልና እንነግሮ ድንቁርና ስለ ዝኾነ ሎሚ ብሎጂክ ምስ ደቅና ኢንተራክት ክንገብር እንተደሊና ኣይንኽእልን ኢና። ምክንያቱ ካፓሲቲ የብሎም። ኣነ ሓንቢስ ኣይክእልን እየ። ኣነ ሓንቢስ ኣይክእልን እየ። I don't know በዓል ጃክ ትኽእሉ ተኾንኩም፣ ኣነ ኣይክእልን እየ። ሓንቢሰ ዘይክእልሲ ያዕቆብ መፂኻስ ኣብ ማይ እቲኻንስ እንታይ ኮንካ ዘይወፃኻ ተልካንሲ ኣይ ካንት። ዘይደሊ ኮይነ ኣይኮንኩን ግን ኣይ ካንት። ንሓደ ቆልዓ ከዓ ወዲ 14 15 16 ገና ፍሮንታል ሎብ ናቱ ደቨሎፕ ዘይገበረ ፉሊ ፋንክሽናል ዘይኮነ ዘሎስ ሎጂካሊ ሪዝን ኣውት ክገብር እንድሕር ተሓስቦ ሃሊኻ፣ ብዛዕባ ናይ ፅባሕን ድሕሪ ፅባሕን ገሚቱስ ኣደይቡ ኣውሪዱ ሓሲቡ ክውስን ካብ ስምዒት ወፃኢ ክኸይድ እንድሕር ትፅበዮ ሃሊኻ፣ እቲ ቆልዓ የብሉን የብሉን። ኣባና ኣብ ስራሕና መጀመርያ ኣብዚ ቤት ትምህርቲ ዘለኽዎ ምስ መፃኹ፣ ኣብ ሓደ ዓመት 178 ተምሃሮ out of school suspend ገይሮሞም ፀኒሖምኒ። 178 ተምሃሮ እንታይ ስለ ዝገበሩ እዮም? ክላስሩም ዲስራፕሽን፣ እዚ ሕማቕ ብዕልግና ዘለዎ ቃላት ተዛሪቦም ገለ እንዳበሉ 178 ተምሃሮ ሲ out of school suspended ኮይኖም። ናይ መጀመርያ ዝቐየርናዮ ሕጊ እንተነይሩ እንታይ እዩ? Out of school suspension የለን። ሕማቕ ቃል ክዛረቡ ድዮም እቶም ቆልዑት? የስ። ኣነ ንዕኡ ቅበሎ ድየ ፈትዎ ድየ? ኖ። ግን ኣነ ነቲ ነገር እቲ ጌጋ ምዃኑን ዘይቅቡል ምዃኑን ክሓስበሉ ዝኽእሎ ዓቕምን እቲ ቆልዓ ክሓስበሉ ዝኽእል ዓቕምን ስለ ዝተፈላለየ ኣነ እንተዝብሎ ዝግብኣኒ መቕፃዕቲ ናብቲ ቆልዓ ፕሮጀክት ክገብሮ ግን ፌር ኣይኮነን። ምሳይ ዘለኹም እንታይ ደኣ ኣብቲ ናይቲ ቆልዓ ዘለዎ ካፓሲቲ ኣብ ክሪሚናል ኮርት ኣብዚ ዓዲ ኣባና ኣብዚ ዘለናዮ ዓዲ ወዲ 13 14 ዓመት ሰብ ተቐቲሉ ከም ኣዳልት ኣይቀፅዕዎን እዮም። ምክንያቱ ሪዝን ኣውት ናይ ምግባር ተኽእሉኡ ስለ ዘየለ። እሞ ሰብ እንዲ ቀቲሉ እቲ ክራይም ግን ካብቲ ሰብ ወፃኢ እንድሕር ክንሪኦ ጀሚርና፣ yes, it's a crime። ግን እቲ ሰብ እቲ ክሓስብ ዝኽእል ድዩ መን እዩ እንድሕር ኢልካ ግን ፍልልይ ኣለዎ። ኣብ ኣተዓባብያ ቆልዑትና ከዓ እዚ ትፈትውዎ ወድኹምን ጓልኩምን ሪዝን ኣውት ክገብር፣ ኣክቹዋሊ ንዓኹም ክሪአኩም ከሎ ንዓይ ደቀይ ክርእኒ ከለዉ በቃ ከምዚ ድሑር፣ ኣረጊት፣ ኣክሰንት ስለ ዘለና እንግሊሽ ዘይክእል እዩ ዝመስሎ። ሕጂ ደቀይ ዲስሪስፔክትፉል ኮይኖም ኣይኮኑን፣ ግን that's their world። ሕጂ ሓደ ሓደ ግዜ ምስ ደቀይ ክቕልድ ከለኹ ገለ ሰባት እዋ ገለ ብሎም ከምኡ ዲኻ ምስ ደቅኻ ገለ፣ that's where they are። ኣብኡ እዮም ዘለዉ፣ እቲ ዓለሞም እሱ እዩ። እና I really need us to understand እዚ ሕጂ ማርክ ትዌይን ዝብሎ ዘሎ፣ it's fundamentally true። ወዲ 14 ዓመት ነብኡ ክሪኦ ከሎ ኣብ ዓድና እኮ ወይ ደኣ ከይንቕጥቀጥ ንፈርሕ ኮይንና እምበር ከምኡ ኮይና ንሓስብ ነርና። ኦኬ፣ ኣብዚ ዓዲ ከዓ ደቅና ብከምኡ ከም ዝርእዩና ክንርዳእ ይግብኣና እዩ። ሓደ ሓደ ሓቅታት ምሳኻትኩም ክሪኦ ሓፈሻዊ ትዕዝብተይ ምሳኻትኩም ሼር ክገብር ሓደ ሓሙሽተ ሽዱሽተ ዝኾነ። ሓደ፣ it is fact፣ ብሓቂ ጭብጢ እዩ፣ ንሕና ወለድና ኣይኮንናን። ኦኬ፣ ንሕና ወለድና ኣይኮንናን። ንሕና ወለድና እንተዘይኮይንና ደቅና ከዓ ንሕና ክኾኑ ኣይክእሉን እዮም። ሕጂ እዚ ኢንተሌክቹዋሊ ኦነስት ክንከውን ኣለና። ኦኬ፣ መን እዩ ካባና ከም ኣቦኡ ክኸውን፣ በቃ ኣቦይ ዝነበሮስ ኣነ ክኸውን እየ? ኣክቹዋሊ መብዛሕትና ተቐይርና ኢና። ካልኣይ፣ ንሕና ነቲ ናትና ንእስነት ሎሚ እንተንሪኦ ምኾነንናዮ ነርና። ኣነ ወዲ 9 ዓመት ከለኹ፣ 10 ዓመት ከለኹ ኣጥፍእ እፃወት ነይረ። እንታይ እዮም ዝገብሩ? ተታሒዝካ 10 ኮንካ ትኸይድ፣ ሽዑ ዕጫ ተውፅእ፣ ሓደ ሰብ ሕባእ ትሃድም። ሽዑ እቲ ሰብ ክደልየካ ገሌና ተሓቢእና ኣብቲ ገዛውትና ንመፅእ፣ እቲ ሓደ ንዓና ክደሊ ኣብ ከተማ ሙሉእ መዓልቲ ከምሲ ስድሩ ቋቂዎ። ካብኡ ዝገደደ ከዓ ኣኹድር ዝበሃል ንፃወት ነይርና። ኤርሚ ተፃዊትካ ትፈልጥ ዲኻ? ኣይተፃወተን። ኤርሚ ሪኢኹም ብስርዓት እንዲ ዓብዩ። ኣኹድር ኣኹድር በርቲዑን ውሒዱናስ እንታይ ንፃወት ነርና ስለኩም? ኣብ ፍኒስትራ ደይብና፣ እዚ በስመራ ፍኒስትራ ምሽ ሓፂን ኣሎ፣ ኣብ ከምኡ ሒዝና ደይብናስ ካብኡ ዘፅድፍ ኣኹድር ንፃወት ነርና። It was fun። መን እዩ ሕጂ ኣነ ደቀይ ከምኡ ክገብሩ? Forget it። እዚ ከዓ ሓደ ሓደ ግዜ ክነግሮም ከለኹ ደቀይ ይገርሙ እዮም። በቃ የስካሕክሖም እዩ። That was so brutal ገለ እዮም ዝብሉ። እቲ ንሕና ንቋየቆም ግን በቲ ናትና ንእስነት ኣብቲ ናቶም ዕድመ ኣቲና ዝገበርናዮ ነገር ክንሓስብ ከለና ኣክቹዋሊ ገሌና ጎይታ ዳ ሕጂ ኣብ ቅዱስ ቦታ ኣራኺቡና እምበረ we were doing the worst። ኣነ ካልኣይ ክፍሊ ሳልሳይ ክፍሊ ከለኹ ተማሃራይ ሽጋራ ክሰትዩ ርኢና፣ ኢዲያል ዝበሃል ሽጋራ ነይሩ ብ6 ሳንቲም። እንዳ ድኳን እንዳ ኣቦይ ጃብር ኬሩ ፈልጣ እዩ። ከድና ሽጋራ ልኢኾምና ኢልና ገዚእና፣ ሽዱሽተ ኣዕሩኽቲ ኮይንና እስኪ ንፈትና ተባሂልና እንዳበልና ኢና ሰቲናያ። እቲ ኪሪዮሲቲ እቲ ዴቨሎፕመንት ኣሎ እዩ። እና እዚ ዓይነት ጌጋታት ጌርና ዓቢና ክነብቅዕ ሎሚ ናይ ደቅና ከምኡ ገይሩ ሻክ ዝገብረና፣ I don't think it's appropriate። ንቀበሎ እቲ ጌጋታት ኣይኮንኩን ዝብል ዘለኹ። ናብታ ካልኣይቲ ኖርም ንምፃእ። ተቐያሕ ፒሮ እየ ዝፈቱ እየ ዝብል ዘለኹ። ብጫ ፀላ ኣይበልኩ። እንታይ እየ ዝብል ዘለኹ ደኣ? ናይ ቁልዕነትናስ ዳንጀረስ ዝኾነ ንእስነት ነይሩና እንድዩ። I'm just reminding you. Okay, let's just leave it there. Okay? ሳልሳይ፣ ነቲ ንደቅና እንሪኤሉ መነፅር ባያስ እዩ፣ ተዛብዐ እዩ። ስለምንታይ ብፍላይ ንቲንኤጀርስ ክንርኢ ከለና እዚ ንደቅና እንሪኤሉ መነፅር ተማባዝዐ ተዛብዐ ዝኾነሉ ምክንያት እንታይ እዩ? ኣነ ኣብ ብዙሕ ኮንቨርሴሽን ኣትየ ኣብዚ ዓዲ። መጀመርያ ተወሰነ እዋን ሓደ 6 ዓመት ክኾን ምስ ጸዓዱ ቤተክርስትያን ኣገልጊለ እየ። እና ኣብ ህይወተይ ካብ ዝፈልጦ በዛ ዝረኣኽዎ ብዛዕባ ኣብ ሓዳር ዘሎ ኮሚትመንት፣ ሰብኣይ ንሰበይቱ ምፍታውን ሰበይቲ ንሰብኣያ ምግዛእ ዝበሃል፣ actually I hate to break it to you፣ ካብ ኣብ ሓበሻ ቤተክርስትያን ኣብ ጸዓዱ ዝረኣኽዎ ይበዝሕ፣ ይጽብቕካ። They take it literally። ንሕና ግን ብዛዕባ ወፃኢ ክንሓስብ ከለና እቲ ሕማቕ ኣብ ቴሌቪዥንን ኣብ ገለን ንሰምዖ እንዲና ንርኢ። ዋ እዛ ዓዲ ዝበሃል እተዛብዐ ባያስ እዩ ዘለና። እቲ ካልኣይ ድማ ገሌና ግዜ ወሲድና፣ ንስኻትኩም ዋላ ተዘይኮንኩም ኣትሊስት እቶም ኣነ ዘዕለልኩም ግዜ ወሲዶም ንእስነተይሲ ከመይ ነይሩ፣ ኣተዓባብያይ ከመይ ነይሩ ኢልና ሪፍሌክት ስለ ዘይገበርና ሳምሃው ሳብኮንሽስሊ ነቲ ናትና ኣተዓባብያ ቀቢርናዮ ኢና። ነቲ ናትና ኣተዓባብያ ክንሪኦ ከዓ ስለ ዘይንደሊ ንዕኡ ቀቢርና ሎሚ ሓደ ፐርፌክት ዝኾነ ኣብ ደቅና ክንርኢ ኢና ንደሊ። ብኡ በዚ ባያስ ዝኾነ ኣጠማምታ ከዓ ነቲ ናታቶም ውሳኔ ስለ ንሪኦ ኣብ ዘይተደለየ ነገር ንኣቱ ኢና። ሱዘን ፎርኤቨር ላቭ ዝብል ዝፀሓፈት መፅሓፍ እንታይ ኢላ? We are all a collection of our past experiences። But who we are before does not have to define who we will become. ካብዚ ነገር እዚ ግን ሓራ ክንወፅእ እንድሕር ኮይንና ነፍሲ ወከፍና ኣተዓባብያና ከመይ ነይሩ? ቅዱሳን ኣመንቲ ኢና ርዳእኒ እዩ። ኣምላኽ ከዓ ረዲኡና ኣሎ። ግን my advice to all of us እንታይ እዩ? ግዜ ወሲድናስ ኣተዓባብያይ ከመይ ነይሩ? ገሌና ብዙሓት ናይ ስነ ኣእምሮ መጉዳእቲ ዘለና ሰባት ኣለና። Emotionally ዝተጎዳእና ሰባት ኣለና። ግን ቀቢርናዮ ስለ ዝኾንና ብዝተፈላለየ መልክዑ ዳ እዩ ዝወፅእ እምበር appropriately address ስለ ዘይገበርናዮ ኣብ መንጎ ሰባት ዘለና ርክብ ጎንፂ፣ I don't know፣ ኣባኻትኩም ኣለዉ ድዮም የለውን ኣይፈልጥን እየ፣ ይህልዉ ይኾኑ እዮም። ኣብዚ ተለኹም ከዓ sorry። ብዙሕ ግዜ ኣብ ዝባና እንታይ ዝረአ? ኣታ እዞም ናይ ሽመልባሲ ገለ ዝበሃል ዘረባ ኣሎ፣ ነዞም ንኣሽቱ ኣሕዋት ዝመፁ። መብዛሕቶም መሳኪን፣ ደቂ 12፣ 11 ዓመት ኮይኖም እዮም ንካምፕ ከይዶም። 12፣ 11 ኣብ ካምፕ ኮይኖም ካብ ኣቦኦም ካብ ኣዲኦም ወይ ምስ ኣቦኦም ኣዲኦም ተኮይኖም ካብ ገዛውቶም ተነቒሎም ኣብ ዘይፈልጥዎ ዓዲ ብክንደይ ጉስልቁና፣ ካብኡ ንሱዳን ንገለ፣ ካብኡ ንሊብያ፣ ካብኡ ብመርከብ፣ ካብኡ ንዓዲ ጥልያን፣ ካብኡ ንሳውዝ ኣሜሪካ። ኣብዚ ኩሉ ጉዕዞኦም ማህሰይቲ እንዳኣከቡ መፂኦም። ሕጂ ብዛ ዓዲ ኣነ ሰብ ኮይኖም ጠጠው ምባሎም እዩ ዝገርም። ክንድኡ ከይከውን ይኽእል እዩ። ነፍሲ ወከፍና ግን ገለ ዝኾነ ሃስያ ክህልወና ይኽእል ይኸውን እዩ። ኣነ ኣብ ህይወተይ ዓብ ሓወይ ኣለኒ። ዝሓለፈ 8 ዓመት ንዘራረብ ኢና። Once a week ምስ ዓብ ሓወይ ኣተዓባብያና ከመይ ነይሩ፣ ከምዚ ኸ እንታይ ነይሩ፣ መፅሓፍቲ የንብብ እየ። ኦኬ፣ ከም በዓል ዴቪድ ብራኬት ዝበሃሉ Permission to Feel ዝበሃል ዝፀሓፉ መፅሓፍቲ ብዛዕባ emotionally ዝኾነ፣ ኣብ ህይወትና ኢምፓክት ክገብረና ዝኽእል ነገራት ክንሓስብ ይግባኣና እዩ። ምክንያቱ እቲ ናይ ትማሊ ዝነበረ ነዚ ናይ ሎማዓንቲ ይፀልዎ እዩ። ስለዚ ኣጠማምታና ንዓይ ሓፈሻዊ ክሪኦ ከለኹ ናብዞም ቲንኤጀርስ፣ ብጣዕሚ ዝሕዝን ነገራት ይሰምዕ እየ። ንኣብነት ገለ ካብቲ ዝሰማዕክዎ፣ ዋይ ቆልዑት ዓድና ዳ እዮም ኣቦይ ኣደይ ዝብሉ እምበር ኣብዛ ዓዲ ተወልዱ ዳ ክሳራ እኳ እዮም ዝብሉ ወለዲ ሰሚዐ ኣለኹ። ብጣዕሚ ዝሕዝን ኣዘራርባ እዩ። ቆልዓ እንኳ ኣብዛ ዓዲ ክዓቢ ኣለዎ። ቆልዓ ኣብዛ ዓዲ ክዓቢ ኣለዎ። እንታይ ዓይነት ኣተዓባብያ ዓቢና? እንድዒ፣ I don't know፣ ኬሩ ፈልጦ እዩ ገዛውትና። ካብ ገዛውትና ፍቕሪ ነይሩ እዩ ገለገለ፣ ግን እቲ ሪስክ ዝዓበናዮ ግን በቃ ምሻሎ ከምዚ ተፃሪኻ ዝወፃኻ ዓይነት ኣተዓባብያ፣ ብዕድልካ ዝዓበናዮ ኣተዓባብያስ፣ ዓዲ ክዓቢ ኣለዎ ዝበሃል ዘረባ ብናተይ ሓሳብ ጌጋ እዩ። ቆልዓ ኣብዚ ዓዲ ክዓቢ ኣለዎ፣ ኣምላኽ ይመስገን። ወላዲ ከምዚ ንሕና ኮሚትድ ኮይንና ምስ ደቅና እንዳፈተናዮም፣ እሽሩሩ እንዳበልናዮም፣ ዘድልዮም እንዳኣከብካ፣ ቦታ ዝፃወትሉ ስኬጁል እንዳውፀኻ፣ ትሪፕ ዝኸድሉ እንዳገበርካ፣ ብስርዓት ዝመሃርሉ ተስፋ ዘለዎ እንዳገበርካ ክትዕብዮም፣ ዋ ኣምላኽ ይመስገን። ኣቦይ ኣደይ ኣይብሉን እዮም ከዓ፣ they don't owe us anything። ተበሉ ፅቡቕ፣ ተዘይበሉ ኸ ግቡእና ጌርና ኣምላኽ ይመስገን። ንኣምላኽ ዝፈርሑ ፕሮዳክቲቭ ዝኾኑ ሲቲዝንስ ብምፍራይና ኣብ ቅድሚ እግዚኣብሔር ንኣምላኽ ኣመስጊንና ክንሓልፍ ዳ ኣለና እምበረይ ሰብ ዕዳና ከም ዝኾኑ ጌርካ ክረአ ኣይግብኦን እዩ። ብኸምኡ ስለ ዝዓበና ንደቅና ከዓ ብኸምኡ ክንሪኦም ኣይግባኣናን። ምእንቲ ክሕሾም ስርዓት ክንምህሮም ፅቡቅ እዩ። ሌትሊ ዝሓለፈ 2 ዓመት ደቀይ ይመፅእ ኮፍ ዝብለሉ ኣሎ፣ ፍታ እግሪ ስካላ ኮፍ እብል፣ ጫማይ ደቀይ እዮም ዘምፅለይ። ጫማ የውፅእ ወይ ትወዲ ወይ እታ ጓል ስጋዕ ሕጂ ዝረኣየኒ ዘበለ ሸበጠ የምፅኡ። እዚኣ ንዓቶም ክጠቕሞም እየ፣ ባዕለይ ክገብሮ ክእል እየ፣ ምንም ፀገም የብሉን። ግን ንዓብይ ዝበሃል ነገርስ ኣብ ህይወቶም ይጠቕሞም ኢለ ስለ ዝሓሰብኩ ጥራይ ገይረ ኣለኹ። ፅቡቅ ክኸውን ሕማቅ ዝገይርዋኖ፣ ግን ኣትሊስት ብዝሓስባ ግን፣ እዚ ዝተተማሃሩ ፅቡቅ ዝብሎ ነገር ይገብር ኣሎ። ከምኡ ድማ ንሕና እቲ ሕጂ ኣብ ደቅና ኤክስፔክት ንገብሮ ባየስ ምዃኑ ተረዲእና፣ we have to deal with our own bias። በቲ ናትና፣ ዝተመዛብዐ ድዩ እቲ ትግርኛ ይፈልጦን እየ፣ by the way፣ ባየስ ዝኾነ ናትና ኣቲቲዩድ ዘሎ ግን፣ ኢንቴንሽናሊ ከመይ ነይሩ እተዓባበየ፣ እንታይ ፅልዋ ኣለኒ ሕጂ ኣብ ደቀይ፣ ክሪኦ ነገራቶም ሲ ነፃ ዘይገብረኒ እንታይ ኣለኒ ኢልና ክንሓስብ ይግባኣና እዩ። እታ ራብዐይቲ ግን ክንሪኣ ዝደሊ፣ ሎሚ ህይወትና ተስፋ ዶ ፍርሒ ህይወትና ይመርሖ ኣሎ? I don't know። ህይወትኩም ክትሪእዎ ከለኹም ኣብ ደቅኹም ሲ ተስፋ ድዩ ዝመርሖ ዘሎ ወይስ ፍርሒ? ከመይ ማለት እዩ? ሕጂ ንኣብነት ከመይ ማለት እዩ? ያዕቆብ፣ ስምዓኒ ያዕቆብ ወደይ፣ ስማዕ፣ ከም ወዲ ክስቶ ከይትኸውን፣ ስማዕ፣ ተጠንቀቕ። ኣነ ኣብዚ ሽጋራ ኣብዚ ገለመልታት ክትኣቱ ይደልየካን ድዩ ዘሎ ወይስ ያዕቆብ ወደይ ኢንጂነር ክትከውን ዶክተር ክትከውን ዲኻ ትብለኒ ዘለኻ? እስኪ ንዓ ዶክተር ቅድሚ ምዃንካ ግን ኣብ ሃይ ስኩል ከምዚ እኮ ኢኻ ተጽንዕ ዝግባእካ። እቲ ኮርስ ክሪኢኻዮ ዲኻ? ያዕቆብ ወደይ እንታይ ክትከውን ኢኻ ትደሊ? ጸሓፊ? ጸሓፊ እንድሕር ክትከውን ደሊኻ፣ I know ክትገብሮ ትኽእል ኢኻ። ግን ምእንቲ ጸሓፊ ክትከውን ሲ ሎሚ እንታይ ክትገብር የድልየካ? እስኪ ብዛዕባኡ ከንዛረብ። ያዕቆብ ወደይ ኩዕሶ ተጻዋታይ ዲኻ ክትከውን ደሊኻ? እስኪ ሎማዓንቲ ንርአ፣ ንዓ እስኪ ንጻወት። ያዕቆብ ወደይ ተስፋ ድዩ ዝመርሓና ወይስ ጸሓፊ ክኸውን እየ? ጸሓፊ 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 እንዳበልካ ገዛ ኽራይ መኽፈሊ ስኢንካ ዲኻ ክትነብር? ኩዕሶ ተጻዋታይ፣ ኩዕሶ ክንደይ ኩዕሶ ተጻወትቲ እኮ እዮም ስራሕ ዘይብሎም ተሪፎም። I don't know እንታይ እዩ ዝመርሖ ዘሎ ህይወትና። ገለ ገሌና ከዓ ብሓፈሽኡ እንታይ ዝብል ፍርሒ ኣለና? እዚኣ ኣብዚኣ ከምዚ ብ grain of salt ስምዑኒ ዝበሃል እንድዩ፣ ደቅና ከይጠፍኡና ዝበሃል። ገስ መን ጠፊኡ ኣሎ መስለኩም? ኣነ ንስኻትኩምን። እስኻትኩም ሓበሻ ኮንኩም እዩ ዝመስለኩም ዘሎ እምበረይ ጠፊእና ኢና እንድሕር ምጥፋእ ኮይኑ። ትግርኛ ቸርች ስለ ዝኸድኩም ባህልና ዓቂብና ክንነብር ኢና፣ ደቅና ከዓ ባህልና ክዕቅቡ ዝበሃል ኣጠማምታ ብናተይ ሓሳብ ትኽክል ኣይኮነን። ኣብዚ ናተይ ምርጫ እየ ዝነግረኩም ዘለኹ። ያዕቆብ ቡን እንዳሰተየ እንድሰምዕ ዘሎ እንታይ ጌርናካ ኢና፣ ከመይ ዝበለ ቡን፣ ባህልና ጽቡቕ እምበር ክብል እዩ። ጸጽቡቑ ርያኻ። ደሓን ኩላትና ቡን ደቀይ እንታይ እዮም ዝብሉ መስለካ? ከምዚ ቡን ናይ ሓበሻ ክንሰቲ ከለና I really don't get it። 3 ሰዓት ተጥፍኡ ማግ ጌርኩም ኩለን ተን ቡን ኣብ ሓንቲ ዘይትገብሮን ዲስ ቢዲ ቢዲ ጌርኩም ሲ ግዜኹም ተጥፍኡ እዮም ዝብሉ። እና ፍርሒ ደቅና ከይጠፍኡና ዝበሃል ፍርሒ ኣብዚ ዓዲ መፂኦም ሲ ወሸለ ደቅና እዚ ምጥፋእ ተኮይኑ ይጥፍኡ። ኣብዚ ዓዲ ኮይኖም ክምዕብሉ ነዚ ናይዚ ዓዲ ባህሊ ሒዞም ሳክሰስፉል ክኾኑ ምጥፋእ ተኮይኑ ብጎይታ ዳ ይኹን እምበር ኣብዚ ባህሊ እዚ ኣብዚ ምዕራባዊ ዝኾነ ተማሂሮም ሰብ ክኾኑ it's okay። ናይ ብሓቂ ከጠፍኡ ድዮም ዘለዉ? ንእሽተይ ናተይ ነገር ክነግረኩም። ዓብይ በኹሪ ናይ ገዛና ናብ ኣሜሪካ ዝመፀሉ ምኽንያት ኣነ ከይተወለድኩ እዩ መፂኡ። ኣነ ኣይተወለድኩን ነይረ። ኣነ ከይተወለድኩ ፒስ ኮርፕ ዝበሃሉ ኣሜሪካውያን ይሰድዮም ናብ ዓዲ ክመሃሩ ንስድ ሰባት። ደሓር መምህሩ ዝነበረ ፃዕዳ ን2 ዓመት ንኤርትራ ንኢትዮጵያ ነይሩ ማለት እዩ። ሽዑ ኣትዩስ ክመሃር ከሎ ስድራይ ኣብ ከተማ ኣይነበሩን፣ ሽዑ ብሃገረሰብ እዮም ነይሮም። ክመሃር ከሎ እዚኣ ፃዕዳ ከዓ ካብ ካንሳስ ወዳ እዩ ከይዱ ንወዳ ክትርኢ ኢላ ናብ ዓድና መፅያ። ወዳ ከዓ ኤክሳይትድ ኮይኑ እሞ ክላሰይ ክወስደኪ ክትርኢ ገለ ኢልዋ። ፃዓዱ ከዓ ኤክሳይትድ እዮም። ከይዳ ኣብቲ ክላስ ምስ ኣተወት ሪኣቶ ሓወይ ብሪልያንት፣ በቃ ንእሽተይ ፀሊም ቆልዓ፣ በቃ ሕቶ ምልስ፣ ፅቡቅ እዛረብ እንግሊሽ፣ ንፉዕ ተማሃራይ ሪኣቶ። ንወዳ እንታይ ኢላቶ ሽዑኡ? እዚ ሲ ኢላቶ፣ ድሕሪ ምስ ወደእ ካባኻ ክላስ ሲ ናበይ ይኸይድ ኮሌጅ ኢላቶ። ናብ ዋላ ሓደ በቃ ናብ ሕርሽኡ ክምለስ ኢልዋ። ብጣዕሚ ሓዚና። ከምዚ ዝኣመሰለ ብሪልያንት ቆልዓ ሲ በቃ ስቕ ኢሉ ናብ ሕርሻ ክኸይድ፣ እንድሕር ወዲኡስ ናብ ዓድና ንኣሜሪካስ ኮሌጅ ዘይመሃር ኢላቶ። ኦ ስድሪ ይሰድዎን እዮም ኢልዋ። በጃኻ ከዛርብዎም ኢላ። ኢማጅን። ሽዕኡ ተርጓሚ ሒዛ ከይዳ ንሓወይ ኣዛሪባቶ፣ ነቦይን ነደይን ከዛርብዎ ምስ ከዱ ኣቦይን ኣደይ እንታይ ኢሎም? እዛ ርግምቲ ፃዕዳ ወድና ከተጥፍኣልና ሲኣይኤ ክወስዶ ትብል ኣይ እምቢ ኢሎም። በኽያ እታ ሰበይቲ ብጣዕሚ ሓዚና በኽያ። እዚ ሲ ፖተንሻል ዘለዎ ሰብ ሲ ስለምንታይ ኢላ። ካልኣይ ግዜ ሓንቲ ነርሲ ሒዛ ንሓወይ ጌራ። ሽዕኡ ንሓወይ ከዓ ምስ ተዛረበቶ መፂ ሓወይ ከዓ ኣደይ ዕድለይ ኣይትስበርለይ በጃኺ ኢሉ ለሚንዋ። ኣንታ የማነ ወደይ ኣብኡ ከይድካ ክምለስ እየ ኢልዋ። ሕራ ኢላ ኣነ ከይተወለድኩ እየ ዝብለኩም ዘለኹ ፈሪማ ሃሉ ከይዱ ናብዛ ዓዲ መፂ ተማሂሩ ሕጂ ጂኦኬሚስት እዩ ዘሎ። ኤርሚ ቁሩብ ይፈልጥ እዩ ብዛዕባኡ። ንዓና ምውፃእ ምኽንያት ኮይኑና ንዓና ጥራይ ዘይኮነስ ዘይንፈልጦም ሓበሻ ንምውፃእ ምኽንያት ኮይኑ ማለት እዩ። ብናይ ኣደይ ናይ ቀደም ምርዳእ ሕጂ ክትመፅእ ከላ ናብዚ ዋይ ኣነ ወደይ ክጠፍእ እዩ ዝበልክዎስ ለካ ኣነ እየ ከጥፍኦ ሓሲበ ነይረ እያ ትብል ሕጂ። ምክንያቱ እቲ ምጥፋእ ትርጉሙ ሕጂ ደይ ተረዲእዋ ጓል 90 ዓመት። ለካ ወደይሲ ኣነ እየ ከጥፍኦ ሓሲበ ነይረ፣ ስጋ ሕጂ እያ ትምርቓ። ናይ ብሓቂ ድማ ሎሚ ንሕና ደቅና ቲንኤጀርስ ክንርኢ ከለና ኣከዳድንኦም ርኢና ገሌና መንፈሳዊ ብፍላይ ደርፊ ተሰሚዖም በቃ ጠፊኦም ጠፊኦም ኢልና ኢና ንፈርድ። ፕሊስ ናይ ብሓቂ ድዮም ኣየናይ እዩ እቲ ጥፍኣት እንብሎ ዘለና ሲ ህድእ ኢልና ክንሓስበሉ እየ ዝሓተኩም። ምናልባት ሲ ካብቲ ናትና ናብ ዝሓሸ ነገር ሰግሩ ከይህሉ እቲ ሓደ ኮምፕሮማይዝ ክንገብሮ ዘይብልና ብዛዕባ እቲ ኣብ ድሕነት ዘለዎ ምርዳእን ከምቲ ንሕና ድማ ኣምላኽ ኣብ ህይወትና ተሞኪርና ሳልቬሽን ዝበሃል ተረዲኡና ብዛዕባ ጸጋ ኣምላኽ ኣብ ህይወትና በሪሂልና ዘሎ ንዕኡ ክበርሃሎም ኣብኡ ለትናት ነጎሸት ናይ ዘለኣለም ህይወት ትኹል ቃል ከዓ ብዘመን ዘይሰዓር ስለ ዘለና። ካብኡ ወፃኢ ግን ፕሊስ ናይ ብሓቂ ክንሓስበሉ ዝግባኣና ነገር ኣሎ። ዝሓለፈ ምስ ሓደ ሰብ ኣብ ሓደ ክንዛረብ ተፀዊዕና፣ ኖ ኖ ኖ፣ ደቅና ትግርኛ ክንምህሮም ኣለና፣ ደቅና ባህሎም ክንምህሮም ኣለና ገለ ኢሉ ጥቢቑ ተዛሪቡ። ኣንታ ወዲ ንሳቶም ሲ ዓዶም ሲ ዝዓዲ እዩ፣ ኣብዚስ ከመይ ገይሮም ሳክሰስፉል ይኾኑ ዘይንምህሮም ኢሉ። ኖ ኖ ኖ፣ ደቀይ ሕጂ ርኢኻ ኣብቲ ዘለኽዎ ከተማ ምስ ዋላ ሓደ ሰብ ጠንቀስ ኢሎም ኣይራኸቡን እዮም። ባህሎም ስለ ዝፈትዉ ግን ሒዘዮም ናብ ደቂ ሓወቦታቶም ናብ ከምዚ ስቴት ክወስዶም ከለኹ ግን ኣብኡ ብጣዕሚ እዮም ዝሕጎሱ፣ በቃ ተትሪኦም ባህሎም ስለ ዝረኣዩ ኢሉኒ። ኖ፣ ባህሎም ስለ ዝረኣዩ ኣይኮነን። ኣብቲ ዘለዎም ከተማ ምስ ብፆቶም ክፃወቱ፣ ሶሻላይዝ ክገብሩ፣ ጥዑይ ዝኾነ ስነ ኣእምሮ ሒዞም ክዓብዩ ኣይፈቕደሎምን እዩ። ምክንያቱ ደቁ ከይጠፍእዎ ስለ ዝፈርሕ ኣብ ገዛ እዩ ዘዕብዮም ዘሎ። ኣብቲ ግን ቁሩብ ደገ ዝወፅላ ስለ ዝረኸቡ ክሕጎሱ እዮም እዞም ቆልዑ። ኣሕዋተይ፣ ኣብዚ ዓዲ 1920s፣ በዓል ኤርሚ ጉግል ጌርኩም እቲ ዶኪመንት ክትረኽብዎ ትኽእሉ ኢኹም። 1920s ስጋዕ 1940s ኣይሁዳውያን ከም ሓሰማ ፒግስ እንዳተባህሉ ዝፅልኡ ህዝቢ እዮም ነይሮም። ምሳይ ዘለኹም ቅዱሳን? ዝፅልኡ ህዝቢ እዮም ነይሮም። ጥልያን እዚ በዓል ላስ ቬጋስ ተባሂሉ ሕጂ ተኸፊቱ ዘሎ፣ ኒውዮርክ፣ ኣነ ካብ ቺቺልያ እየ እንዳበሉ፣ ካብ ከምዚ ቦታ እየ እንዳበሉ ማፍያታት እዮም ነይሮም። በዓል ሺካጎ ናይ 1960s በዓል ኬነዲ ከለዉ እዩ ዝነግረኩም ዘለኹ። ንሕና ጥልያን ኢና፣ ካብ ከምዚ ቦታ ኢና እንዳበሉ ብዛዕባ ዝመፅሉ ነገር ክዛረቡ ከለዉ ካብቲ ገዲፎሞ ዝመፁ ዓዲ ንዕኦምን ንዓሌቶምን ኣብ ስርቂ፣ ኣብ ማፍያ፣ ኣብ ካልእ ዝተፈላለየ ዕብዳንን እዮም ኣእትዮሞ። ምክንያቱ they were so proud ጥልያን ብምዃኑ። ኣብቲ ቁጠባ ናይዚ ዓዲ ግን ዕዉታት ክኾኑ ኣይከኣሉን ጥራይ ዘይኮኑ ንህዝቦም ብስርቂ፣ እዚ ሕጂ ሊትል ኢትሊ ዝበሃል ዘሎ ኣብ በዓል ኒውዮርክ ዘሎ ሰብ ድኳናት ጉቦ እንዳሃቡ ነዞም ማፍያታት እዮም ብሰላም ዝነብሩ ነይሮም። ምክንያቱ ጥልያን ማቾ ኮይኖም ገብሩ። ኣብ ሓደ እዋን ግን እንታይ ኢና ንገብር ዘለና ኢሉ፣ ኖ፣ ንሕና ኣሜሪካውያን ኢና ኢሎም ንቕድሚት ክርእዩ ምስ ጀመሩ ግና ሕጂ ኩሉ ጥልያን ኣንሰስተሩ ዳይ ኢታልያን ዝበሃል እምበር ፃዕዳ ተባሂሉ ሳክሰስፉል ኮይኑ ይነብር ኣሎ። ካቶሊክ እዮም፣ ካልእ ካልእ ነገሮም እዮም። ኣይሪሽ እንዳ ኬኔዲ ስድራ ማለት እዮም። ኣይሪሽ ኣብዛ ዓዲ ናይ መጀመርያ ኣይሪሽ ፕሬዚደንት ኮይኑ ተባሂሉ ከም ዓብ ነገር እዩ ዝረአ ነይሩ። ምክንያቱ ኣይሪሽ እዞም ሎሚ ፃዓዱ ብሎንድ እንብሎም ዘለና ሰባት ስጋዕ ቀረባ ግዜ ከም ፍሉያት እዮም ዝረኣዩ ነይሮም። እንታይ ኣቐዲምዎም? ኣይሪሽ ምዃኖም they're very proud፣ ነገር ግን ንቕድሚት ዝጥምት ህይወት ሒዞም ስለ ዝኸዱ they're very successful። ንሕና መብዛሕትና ናይ ሓበሻ እንዲያውም ከማን እቲ ዝሕዝን ነገር ሞር ብዛዕባ እቲ ክርስትና ኣይኮንናን ከማን ንተግህ፣ ብዛዕባ እቲ ቋንቋና፣ ብልዕና፣ ኣብ ቅድሚ ሰባት ባህሎም ክዛረቡልና፣ እቲ ኤርትራውነት ዝበሃል እዩ ንዓና ኣእምሮና ሒዝና ዘሎ። ቅቡል ኣይኮነን። እቲ ዝገርመኩም ነገር ከማነይ ኣነን ያዕቆብን ከማን ኤርትራውያን ኣይኮንናን፣ ኢትዮጵያውያን ኣይኮንናን። እቲ ባህሊ ናይ ዓድናሲ እንታይ እዩ ተተባሂልና ኮፍ ኢልና እንፈልጦም ብጣዕሚ ውሑድ እዩ። ንርእስና ተቐይርናስ ንደቅና ናብቲ ናይ ኣቦታትና ከይቅየሩ ክንሓስቦም ከለና ከይጠፍኡና ብዝብል ለንስ፣ በዚ ባያስ ዝኾነ ኣጠማምታ ኣብ ቲንኤጀር ኮንፍሮንቴሽናል ኮይንና ክንነብር I do not think it's a right thing፣ ብናተይ ኦፒኒየን እዩ። ኣብቲ እትኸዶ ሃገርሲ ተቐመጥ እሞ ደሓና ድለ ዝብል ጥቕሲ ኣብ መጽሓፍ ቅዱስ ኣይሁዳውያን ከም ስደተኛታት ኮይኖም ክኸዱ ከለዉ ኣብቲ እትኸድዎ ሃገርሲ be part of the country እዩ ዝብሎም። ዲስተርብ ኣይትግበርዎ ነቲ ህዝቢ ተሰዲድኩምሉ ዘለኹም፣ ከምኣቶም ኮንኩም ንበሩ። ኣይሁዳውነቶም ግን ኣይጠፍእን እዩ፣ እቲ ተስፋ ኣምላኽ ግን ምስኣቶም ኣሎ። ስለዚ ሎሚ ኣይሁዳውያን ተሪኢኹሞም ኣብ ኢራን ኣይሁዳውያን ኣለዉ፣ ኣብ ሞሮኮ ኣልጀርያ ኣይሁዳውያን ኣለዉ፣ ኣብ ኣርጀንቲና ኣይሁዳውያን ኣለዉ፣ ኣብ ኢትዮጵያ ኣይሁዳውያን፣ ኣብ ዓለም ሙሉእ ኣይሁዳውያን ዘለዉ። ስለምንታይ እዮም? ኣብ ኩሉ ቦታ ይኸዱ እዮም፣ ከም ኩሉ ኮይኖም ባህሎም ይነብር እዩ። ኣይሁዳውያን ምዃኖም ግን ኣይዝንግዑን እዮም። ደቅና ከዓ ከም ኩሉ ሰብ ኮይኖም ሕጂ ይንበሩ፣ ንቕድሚት ዝጥምት ባህሊ ይሓዙ፣ ንቕድሚት ዝጥምት ስርዓት ይሓዙ፣ ግንከ ክርስትያናት ኮይኖም ይዕበዩ። ኣምላኽ ይመስገን። እቲ ፕራዮሪታይዝ ክንገብሮ ዝግብኣና እቲ ኣብ ክርስቶስ ዘሎ እምነቶም ብመጽሓፍ ቅዱስ ቅድስናን ጽድቅን ክሕዙ ደኣ እምበረይ ኣብቲ ካልእ ክንገብሮ ጽቡቕ ኣይኮነን። ስለዚ ህይወትና እንታይ እዩ ዝመርሕ ዘሎ? ተስፋ ተኾይኑ ወሃብ ተስፋ ወይ ኢንፎርሜሽን ኣሎ። እቲ ተስፋ ድማ ብኩነታት ክብዳህ ይኽእል እዩ። ፍርሒ ተኾይኑ ግን ካብ ተመክሮ ዝመፀ እዩ። በቃ ናትና ተመክሮ ስለ ዘሎ እዩ። ኩነታት ከዓ ንተስፋ ይጸሉ፣ ንፍርሒኻ ከዓ ይጸሉ። ነዚ ክልተ ብግምት ኣእቲና ክንከይድ ከዓ ይግብኣና እዩ። ስለዚ ብዙሕ ዕረፍቲ የድልየና ድዩ? ቀጽል ኤርሚ ያዕቆብ። ምናልባሽ ንስኻ ደኺምካ ከይትኸውን። ኣነስ ደሓን እየ። እንድሕር ሓሳብ ትሕዙ። ሓራይ ወዲ እሞ ሓሳብካ ድሓር ምስ ወዳእካ ቅድሚ እታ ናብ ሕቶን መልስን ሻዕ ዕረፍቲ ክንወስድ። ኦኬ። ስለዚ ከም ፍታሕ ዝብሎ እዚ እዩ። ሓደ ምዝርራብ። ምዝርራብ ግን ኮንቨርሴሽን ክንገብር ከለና እዚ ሰንተንስ ስታርተርስ ዝበሃል ኣለዉ። ኣነ ንወደይ መብዛሕትኡ ግዜ መጀመርያ እንታይ ይብሎ ነይረ? "So how was your day?" ይብሎ። እታ መልሱ እንታይ እያ? "Good" ወይ ከዓ "bad" ወይ ድማ "ኦኬ።" ሽዑ ክትቐፅል የላን። ሓቀይ ምሽ? ኣነ "How was your day?" ክብሎ ከለኹ እቧ ኣቦይ ንግሆ ምስ ኣተኹ ድሓር ንኹስ ተረኺበዮ ገለ ይፅበ ዘለኹ። ግን በቃ "How was your day?" ተልዮ ካስኻ "Good" ይብለኒ። ተወዲኣ። ሰንተንስ ስታርተርስ ክንገብር ኣለና። ንኣብነት "Hey Noah, tell me two things you like today from your school." ሽዑ ምርጫ ይብሉን ሕጂ። ሽዑ እንታይ ክብል እዩ? "Oh, I like lunch. I like my maths teacher" ክብለኒ። ሽዑ እንታይ ክብሎ ክእል እየ? "So why do you like the lunch?" ከምዚ ከምዚ ስለ ዝነበረ በዓል መን በሊዖም ላንች ምሳኻ ኸ? ክስቶን ክስቶን። "Oh, what was the conversation?" ክብሎ ይኽእል እየ። ማትስ ከዓ ከምኡ። ስለዚ ከምዚ እንታይ ዝበሃል ኣቃምጣ ድዩ እንታይ ኣቃምጣ ክሪኣስ ምስ ዓዳላይ ትባእስ ድዩ ዝበሃል? ሕቶና የስ ኤን ኖ ጌርና ሓቲትናስ የስ ኤስ ኖ ምስ መለሱ እስኻ ዘይትዛረበኒ ግን ኣይትነግረንን ገሊካ ናብ ቋይቀ ክንዲ ምኻድ let's be smart. ኮንቨርሴሽን ክንገብር ከለና "Hey, tell me two things that really impress you today from school." Just be specific. ሽዑ ከምዝን ከምዝን ምስ በለና ኸ let's extend it. ወይ ድማ እንታይ ክንብሎ ንኽእል? "Oh, hey, how was your day?" "Good" ተይሉ "Tell me what makes it a good day for you." ሽዑ don't leave them "Oh, lunch" ገለ ኢሎም ኢኹም ከዓ ሱቕ ኣይትበሉ። "Oh, lunch. Oh, what was lunch today?" "Oh, it was a burger." "Was it a different burger?" "No, it was the same thing." "It's the same thing with what?" ኮታሲ ኣብቲ ኮንቨርሴሽንኩም እንታይ ግበሩ? ባዕልኻትኩም ጋይድ ግበሩ። Show them that you're interested in what they wanted. "Oh, lunch ዳ ምስ በል በሊዐ ክስቶ ጓል?" "Oh, ምስ ኣማንዳ በሊዐ።" "Who is Amanda?" "Oh, she's just another girl from my school." "Well, I know. Has she been in the school with you for some time?" "No, she's new to our classroom." "Do you want to have a play date with her?" ድሕር ጓል 13 ዓመት። "Do you guys hang out? What does Amanda like?" Just don't let them ask questions, guide them so that they can talk to you. Okay? ካልእ ግን ምስማዕ። ምስማዕ ክንሰምዕ ከለና ግን እዘን ሰለስተ ቃላት ንጠቀመለን። ኣስክ ዝበሃል ምሕታት እንዲና ንሓትት ዘለና፣ ግን እቲ ኣስክ ፕሪንስፕል ንጠቀመሉ። ክንሰምዕ ከለና ሓደ ንሕተት። ያዕቆባ ከመይ ደኣ ውዒልካ ሎማዓንቲ? ያዕቆብ መልሰለይ ድሓን ወላ ኣንሚት ግበሮ። Good ከም ናቶም። በቃ ፅቡቅ ድሓን። Oh, what makes it good ሎማዓንቲ ያዕቆብ ሓወይ? ፅቡቅ ግዜ ነይሩና ምስ ተሜ። ተሜ መን እዩ ተሜ? ንገረኒ እስኪ ብዛዕባ ተሜ። ወዲ ክላስካ ድዩ? ኣይ ኣይኮነን። ኣበይ ዳ ተራኺብኩሞ? ሓደ ሰብ ሓቢሩኒ ንፉዕ ኣገልጋሊ ምዃኑ። ኦኬ። እቲ ሰብ ዳ ብኸመይ ዳ ንተሜ ወደይ ዘኪሩ? እንታይ ዲኹም ትዛረቡ ነይርኩም ንተመስገን ዘኪሩ ዳ? ሒዝኩም ዘለኹም how the things are extending። ሽዑ ምርጫ የብሉን። ሽዑ ብዛዕባ ኣገልግሎት ንዕልል ነርና ክኸውን ይኽእል፣ ወይ ድማ ብዛዕባ ዳላስ ንዕልል ነርና ክኸውን ይኽእል፣ ወይ ብዛዕባ መሰረተ ክርስቶስ ንዕልል ነርና ክኸውን ይኽእል፣ ብዙሕ ነገር ክኸውን ይኽእል እዩ። ኦኬ፣ ግን እቲ ኮንቨርሴሽን ይቕፅል። ስለዚ ምስ ደቅና ቀዳማይ እንታይ ንግበር? ሕቶ ንሕተት። ሕቶ ተዘይሓቲትናዮ መፅኦም ክነግሩና ኣይንፀበዮም። ምክንያቱ ቲንኤጀርስ ልቢ ጎበዝ ኣብ ደረቱ ይበሃል ብትግርኛ፣ ብእንግሊሽ ከዓ እዚ ማርክ ትዌይን ዝበሎ ማለት እዩ። ኣብ ኣእምሮኦም ገዛ ክመፁ ከለዉ ንክልተ ኣረግቶት ሰብኡት፣ ሰብኣይን ሰበይትን ኣረግቶት ዘይፈልጡ ናይዛ ዓዲ ደናቁር፣ ግን ቢል ዝኸፍሉ ኢሎም እዮም ዝመፁ ዘለዉ ደቅኹም። ወደይ ከምኡ ኣይብልን ኢኹም ትብሉ ዘለኹም። But in their mind, I mean, look, ኣነ 40 ዓመት ምስ ገበርኩ ብጣዕሚ ዝገረመኒ ነገር እንታይ እዩ? ብጣዕሚ እየ ሻክ ኮይነ። እንታይ ኮይነ? ደቂ 40 ክሓስቦም ከለኹ ከምዚ ጆክ ዘይነግሩ፣ ሲሪየስ ምሽ ኣሎ፣ በቃ ታስክ ኦሪየንትድ፣ ገለ ኣረግቶት ገለ እየ ዝሓስብ ነይረ ብኣእምሮይ። ኣነ ወዲ 40 ዓመት ምስ ኮንኩ ኩዕሶ ክፃወት ደልየ፣ ጆክ ምሽ ኣሎ፣ ፍልልዩስ ኣይተረዳእንን። ኣብ ናይ ደቀይ ኣእምሮ ግን ወዲ 14 15 ዓመት ዝኾነ ቆልዓ ግን ወዲ 40 ዓመት ብጣዕሚ ዓብዪ እዩ። ኣብዚ ዳላስ እንታይ ኣጋጢሙ? ሓደ ግዜ ሓደ ቆልዓ ወዲ 14 ዓመት ድኸውን ኩዕሶ ክፃወት ከይዱ። ኦኬ፣ እቲ ብኡ ከዓ መሰታና እዩ። ሽዑ ወዱ ገዛ ምስ መፀ ምስቶም ሓበሻ እዩ ሰዲድዎ። ሓደ መፂስ ኩዕሶ ክፃወት ኢሉ ሒዝዎ ከይዱ። ሒዝዎ ከይዱ ድሓር ኩዕሶ ተፃዊቱ ድሮፕ ምስ ገበሮ ኣቡ ይፃወትን እዩ፣ ካልእ ሰብ ሒዝዎ ከይዱ ተፃዊቱ መፂኡ። "Oh, so how was soccer?" ኢሎ። "Oh, Dad, it was so fun" ኢሎ። "Oh, really? So who played?" ኢሎ። "Well, there were some people በዓል ኩስቶ በዓል ኩስቶ, but Dad" ኢሎ ሽዑ፣ "some of them, they were really, really old" ኢልዎ። "Oh, how old were they?" ገለ። "Oh, Dad, some of them, they were like 27, 28. I think some of them are, they're 30 years old" ኢልዎ። ኣቦኡ እኮ ወዲ 40 ገለን ዓመት እዩ ኣብቲ እዋን እቲ። ምክንያቱ ብኣእምሮኡ ነቲ ቆልዓ ደቂ 27 ዓመት ምስኡ ክፃወቱ ከለውስ ኣረግቶት እዮም፣ በቃ they're old people። ስለዚ ከምኡ ኢሎም ስለ ዝመፁ ንሕና ንሕተቶ። ናብ ኣዕሩኽቶም ተኸይዶም ከመይ ነይሩ እስኪ ንገር ንሕተት። ካልኣይቲ ግን suspend judgment። ብፍላይ ንሕና ከም ኣመንቲ ኮይንና፣ let me tell you, personally፣ ኣነ ፐርሰናሊ ሰብ ክሕሱ እየ ኢሉ ዝሕሱ ውሑድ እዩ። ከምዚ ምሻሉ ሕጂ ከይደስ ንኤርሚሲ ንኤርሚ ክህድዶ እየ በቃ ክሕስዎ ኢሉ ዝኸይድ ሰብ ዳርጋ ዘሎ ይመስለንን እዩ። ሰብኣይ ንሰበይቱ ዝሕስዋ፣ ሰበይቲ ንሰብኣያ ትሕስዎ፣ ናብታ ናይ መጀመርያ መዓልቲ መፂኻ እታ ሩት ኮዝ ተሪኢኻያ። ገሊኦም ኣለዉ ኣብ ሪሌሽንሽፕ ዝኣትዉ ካብ ሓደ ሲሪየስ ዝኾነ ናይ ሕልና ወይ ናይ ስነ ኣእምሮ ማህሰይቲ ዝመፁ ሰባት፣ they became chronic liars። እንታይ ከዓ እሱ ክዓብዩ ከለዉ፣ ንኣብነት ንኣሽቱ ከለዉ እንዳተፀፍዑ እንዳተረገፁ ሰርቫይቭ ክገብሩ ከምኡ ዝዓበዩ፣ ኣብ ናትና ዕድመ በፂሖም ክነሶም ዲል ዘይገበሩ፣ ጀስት በቃ ፅቡቅ ነገር ብዛዕባ ሂወቶም ክዛረቡ ንርእሶም ስጋዕ ዝገርሞም ነቲ ናይ ቻይልድሁድ ናታቶም ፅቡቅ ነገር እንዳተዛረቡ ዝኸዱ ሰባት ኣለዉ። ነዚኦም ክንሓዝነሎም ይግባና እዩ። ኣብ ማእኸልና ኣመንቲ ኮንኩም ከምኡ ክትህልዉ ትኽእሉ ትኾኑ ኢኹም። There is nothing wrong about you። እንታይ ዳ እዩ እቲ ናይ ንእስነት ዘምፆ ናይ ኣእምሮ ማህስያ ግን ንሂወትና ስጋዕ ዘይወፀናሉ፣ እዚ ከዓ ኮፍ ኢልካ ምስ ሰባት ተዘራሪብካ ጆርኒ ሓሊፍካ ዝወፆ እዩ። እዚ ነገር እዚ ስጋዕ ዘይገበርና፣ ካብዚ ወፃኢ ግን መብዛሕትኡ ግዜ ሰባት ዝሕስቡ እንታይ እዮም? ኣነ መፅየ ንኤርምያስ እንታይ ይብሎ? ኤርሚያስ ደሓን ዲኻ? ኤርሚ ሓወይ ከመይ ውዒልካ? ትማሊ ደኣ ጸሎት እንዲና ምሲና ገለ ምሽ ብለኒ። ውይ ናይ ዓርቢ ጸሎት ረሲዐያ እንደ ጃክ መጺኡስ ኣርሰናል ዝጻወቱ ነይሮምስ ንዓናይ ኣርሰናል ንርአ ኢሉኒሲ ሽዕኡ በቃ ናይ ኣርሰናል ክንርኢ ከለናስ ሓሊፋሃኒ ምስ በልክዎ ሽዑ ኤርሚያስ ኦ እሞ ኣርሰናል ከመይ ነይሮም? ጽቡቕ ኔክስት ዓርቢ ትረስዓ ክንዲ ዝብል ስማዕ እንዶ እስኻትኩምሲ ኣገልገልቲ ተባሂልኩምሲ በቃ እቲ ናይ ቄሳር ንቄሳር እቲ ናይ ኣምላኽ ንኣምላኽ ዝብል ጽሑፍ እቲ ናይ ዓለም ነገርሲ ኣይገደፈልኩሞን እኮ ገለ መልታት ገለ ገለ እምበር ዶ ትጽልዩ ኢኹም በዓል ስኻ ኣገልገልቲ ተባሂልኩም ገለ ኢሉ ንኸይድ። ሽዑ ኔክስት ታይም ናይ ኣርሰናል ጌም ክርኢ ከለኹ ንኤርሚያስ ኣይነግሮን እየ። ምክንያቱ ኤርሚያስ ቋቋኒ እዩ። ስለዚ ንኤርሚያስ እንታይ ክብሎ ክጅምር መስለኩም? ዓርቢ ጸሎት ትመጽእ ዘላ ዓርቢ ኸዓ እንድሕር ረሲዐ እንታይ ኮንካ ደኣ መጺኻ ተይሉኒ በቃ ማኪና ተባላሽሃኒሲ ኣብ ገዛ ከለኹ ክጽሊ ይሕሸኒ ኢለ ይብሎ። ይሕሱ እኮ እየ ዘለኹ። ሽዑ ኤርሚያስ እንታይ ክብል እዩ? ባ ጽቡቕ። ምክንያቱ እታ መጀመርያ መዓልቲ ክሰምዓኒ ከሎ he did not suspend judgment. Actually, he let it have it. ደቅና ድማ መጺኦም ብፍላይ ከም ኣመንቲ ኮይንና ማይንድ እዩ ክልተ ስትራይክ እዩ ዘለዎም። ሓደ ከም ወለዲ ንዓና ፕሩቭ ክገብሩ ይፍትኑ እዮም። ደቂ 13 18 ዘለዉ ኣብ ኣቦኦምን ኣብ ኣዲኦምን በቃ ተቐባልነት ክረኽቡ ኩሉ ግዜ ናትና ኣፕሩቫል ይደልዮም። This is natural ዝኾነ ናታቶም ዴቨሎፕመንታል ሳይክል። ካልኣይ ከዓ መንፈሳውያን ስለ ዝኾንና ከዓ ኣብቲ ንሕና ሓጢኣት ንገብር ኮይኑ ይስምዖም፣ ንሕና ስትራግል ንገብር ኮይኑ ይስምዖም። ምክንያቱ ኤርሚያስ ክራባታ ጌርካ ክሰብኽ ወድኻ ክርእየካ እዩ፣ ያዕቆብ ከተገልግል ክርእየካ እዩ። ኣቦይ ደኣ ሰባኺ እንዲ ኣሎ ስታተስ ኮ። ንሕና ክንሰብኽ ከለና ከዓ ኣብ ቸርች ኣብ ክንዲ ሰባት መላእኽቲ ኮይንና ኢና ንዛረቦም። ኣይኮነን ዶ ደቅናስ ምእመንና ከማነይ ንጋገ ይመስሎም እዩ። ምክንያቱ we don't share ህይወት። ሽዑኡ ደቅና መጺኦም ኦ ኣበይ ደኣ ነርኪ ምስ ኣማንዳ፣ ምስ ኣማንዳ ደኣ እንታይ ጌርኪ ክበሃል ከሎ ኦረዲ እምሮም እንታይ ይጅምር መስለኩም? ፊልተር ክገብር ይጅምር፣ ሻፍል ክገብር። ቅቡላት ዝኾነ ኣክቲቪቲ ብሓደ ወገን ይሰርዕወን፣ ምናልባት ከዓ ነቦይ ከኾርዮ ክእል እዩ፣ ነደይ ከኾርያ ክእል እዩ ዝበሃል ከዓ ብጎቦ ይገብርዎ። ከምኣ ዝገበሩላ መዓልቲ ግን ነታ ብድሕሪኣ ትመጽእ ዘላ ሕማቕ ባህሪ ደገ እዮም ዝኸፍቱ ዘለዉ። ስለዚ ክንሓትት ከለና suspend judgment። ወድኹም 16 ገይሩ ብዛዕባ ብዕሉግ ነገራት ኣብ ቪድዮ ኣይፈልጥን እዩ ዝበሃል ሓሳብ ተሊኩም የዋህነት ጥራይ። ወይ ኣብ ችቻት ክገብር ከሎ ሕማቕ ቃላት የዕሩኽቱ ይነግርዎን እዮም፣ ኣብ ትምህርቲ ከምኡ ይሰምዕን እዩ። ወደይ እኮ ዝበሃል ነገር ፕሊስ ካብዚ የዋህነት እዚ ንውፃእ። ከምኡ ሰሚዖም ማለት ግን ጠፊኦም ማለት ግን ኣይኮነን፣ ፍርሓት ኣየእትወና። ወይ ድማ እቲ ክንገብሮ ዝግባኣና ስለምንታይ ከምዚ ጌርካ ክርስትያን ኣነ ብዛዕባኻ እንዳጸለኹ ገለገለ ዘይኮነሲ ኖ ሓደ ተጻዋታይ ኩዕሶ ጽቡቕ ገይሩ ኣይጻወትን ኣሎ እሞ ከመይ ገይረ ዕዉት ክገብሮ I'll walk with my child ክንብል ክንክእል ኣለና። ተረዲኹም ኣሕዋተይ? ስለዚ let's ask a question ግን suspend judgment። ኦኬ፣ እታ ሳልሰይቲ ናይታ ኣስክ ድማ know and propose። እንታይ ማለት እዩ? እሱ ከዓ ወድኻ ከዛርበካ ከሎ ብዛዕባ ቪድዮ ጌም ይኹን ብዛዕባ ካልእ ካልእ ነገራት እኹል ዝኾነ ፍልጠት ሃልኻ፣ ካብ ፍልጠት ተበጊስካ ከዓ ሶሉሽን ኦፈር ግበረሎም። ማይንድ ዩ ወዲ 13 ስጋዕ 18 ዓመት ዘለዉ ኦረዲ ንዓይ ክርእዩኒ ከለዉ ደቀይሲ ኣቦና ፕሪንስፕል ናይ ቤት ትምህርቲ እዩ ገለ ይብሉ እዮም፣ ግን ኣብ ህይወት በፂሑ ግን ብዙሕ ርድኦ ኣይብሉን እዮም። ምሳይ ኣለኹም? ስለዚ ከምኡ ስለ ዝብሉ ኣነ ብዛዕባ እቲ ፍታሕ እየ ክብሎም ዘለኒ። በይነይ ኮይነ ግዜ ወሲደ ኣንቢበ መፅየ ካብ ፍልጠት ዝተበገሰ ሶሉሽን ክህቦም ከለኹ they respect that more። ኣባና እንታይ ንገብረሎም? ከምዚ ከምዚ ትግበር። ስለምንታይ? ኣንታ ቆልዓ ኢለካ እንዴ እሞ ከምዚ እኮ ገለ ኢለካ ኢለካ። ወል እንድሕር ከምኡ ጥራይ ንብል ኮይንና ሕጂ ንብሎም ኣለና፣ ንሕና ዘየለናሉ ግን ዝብሎም ስለ ዘየለ ነቲ ቁኑዕ ኢሎም ዝሓሰብዎ ነገር ክገብሩ እዮም። Remember what we said፣ ዝኸደላ መገዲ ክብል ከሎ ፕሪንስፕልስ እዩ ተባሂሉ ዘሎ። እቲ ፕሪንስፕልስ ግን ክንምህሮም ሓላፍነት ኣለና። ፕሪንስፕልስ ክንምህር ተኮይንና ግን ክንፈልጥ ክንክእል ኣለና። I don't know ክንደይና ካባታትና ብዛዕባ ናይ ቲንኤጀር መፅሓፍቲ ነንብብ። ክንደይና ካባና ደቅና ከንብብዎ ዝግብኦም ሳመር ቡክስ፣ ትምህርቲ ኣየድልዮን እዩ ኣሕዋተይ። ከም ማስተርስ ዲግሪ ክህልወካ ገለገለ ኣይኮነን። ክርስትያን መፅሓፍቲ ደቅኹም ከንብቡ ተደሊኹም ኦንላይን ኬድኩም ኢንፎርሜሽን ኣሎ። ኦንላይን ድሕሪ ጠፊእኩም ከዓ ዝኾነ ናይ ፃዓዲ ቤተክርስትያን ኬድኩም ኣነሲ ቲንኤጀር ደቂ ኣለውኒ እሞ መፅሓፍቲ ከንብብሲ ሰሌክሽን ኦፍ ቡክስ ኣለኩም ድተኢልኩም እዚአን እዚአን ኢሎም ክቡኹም እዮም። እተን መፅሓፍቲ እቲአን ተምፅሎም ሰን የንብቡ። ሽዑ ከምዚ ንቢብካ ዶ ከምቲ ንቢብካ ዝበሃል ነገር የለን። ሶ ኢልና ስለ ዝሰማዕና ናይ ሃሪ ፖተር መፅሓፍቲ ከይተንብቡ ናይ ሰይጣን እዩ። ሽዑ ወድኻ መፂኻ ኣንቢብካዮ ዲኻ ኣቦይ ተኢልካ ኣየንበብክዎ ናይ ሰይጣን እዩ። እሞ ከየንበብካ ከመይ ጌርካ ጃጅ ግበር ትገብሮ? ሽዑ ኢለካ እንዲ ኣይበልኩኻን ናብ ምባል። ሽዑ እንታይ ይብል መስለኩም? ኣቦይ ደንቆሮ እዩ። ምክንያቱ እቲ ፖዚሽን ኦፍ ኣርጊመንት ሒዝናዮ ዘለና ናይ ደናቁር ስለ ዝኸውን። እንድሕር ከምኡ ንብል ኮይና ሌትስ ስፐንድ ታይም ኣብ ቸርች። ሕጂ በዓል ኤርሚ ጃክ ተምሃርኩም ሰባት ኣለኹም። ኣነ እንድሕር ዘይተማሂረ መፅአ ንኤርሚ፣ ኤርሚ ኣነ ኤርሚ ሓወይ እዚ ኦንላይን ኮምፒውተር ገለ ይፈልጥን እየ እሞ በዚኣ ክትሕግዘኒ ምባል ፅቡቕቲ እያ። ኣነ ዝፈልጦ ሓደ ግዜ ሓደ ሂስፓኒክ ዝኾነ ሰብኣይ ወዱ ብትምህርቲ ፅቡቅ ኣይሰርሐንሲ ፓረንት ኮንፈረንስ ኣቦ ሃምፅእ ምስ በልክዎ እቲ ቆልዓ ሓደ ፃዕዳ ዶክተር ሒዙለይ መፅዩ። እቲ ቆልዓ ሂስፓኒክ እዩ፣ ትቦ ዝኾነ ከዓ ዶክተር ፃዕዳ እዩ። ሽዑ ኣቦኻ እኳ ኢለካ ምስ በልክዎ እቲ ዶክተር ካብ ኣቦኡ እተፈረመት ደብዳቤ ሒዙለይ መፅዩ። ኣቦኡ እንታይ ገይሩ? ብጣዕሚ ዝገርም ሰብኣይ ሳዕሪ እዩ ዝዓፅድ። ሽዑ ሓደ መዓልቲ ክዓፅድ ከሎ ናይ ሰብኣይ እንታይ ኢልዎ? "What do you do?" ገለ ኢልዎ፣ ምክንያቱ ቆፂርዎ እዩ። "Oh, I'm a doctor" ኢልዎ። እሞ ዶክተር ኢልዎ፣ ኣነ ኢልዎ ኣይተምሃርኩን እዩ፣ ካብ ሜክሲኮ መፅእ ሳዕሪ እንዳዓፀድኩ እየ ቢዝነስ ዘለኒ ኢልዎ። ሳዕሪ ኩሉ ግዜ ብነፃ ክዓፅደልካ ንደቀይ ግን ትምህርተይ እባ ተኸታተለ ኢልዎ። ንኩሎም ደቁ ፓረንት ኮንፈረንስ እቲ ሰብኣይ እዩ ዝኸይድ፣ ትምህርቶም ይከታተሎም፣ እቲ ከዓ ሳዕሪ ዓፅደሎ፣ which means it's a win-win situation። ኣብ ቸርች ከዓ መዓት ኣሕዋት ቅድሜና ዝኸዱ ኣለዉ፣ ቲንኤጀር ዘለዎም ሰባት ኣለዉ። እቶም ሓደሽቲ ውሉድ ዘለውኹም ተበለፅሎም። ደቅኹም ቲንኤጀር ከይኮኑ ከለዉ ብዛዕባ ቲንኤጀር ዝሓልፍዎ ጎንፅታት ተምሃሩ። ሕጂ ነዚ እኮ እዩ ብዛዕባ ተን እኹላት ኣንስቲ፣ ዓበይቲ ኣንስቲ፣ ተን ለባማት ኣንስቲ ነተን ሓደሽቲ የላምደአን ዝበሃል። ህይወት ናይ ምልማድ ነገር እዩ። ጸሊኻ ዝመጽእ ነገር ኣይኮነን። ጸሎት ኣየድልን ኣይኮንኩን ዝብል ዘለኹ። ሕጂ ናፍታ ፒሮ ንመለስ። እታ ቀያሕ ፒሮ ፈቱ እየ ዝብል ዘለኹ። ኦኬ፣ እዚ ልቦና ብጸሎት ዝመጽእ ኣይኮነን። ብምንታይ ዝመጽእ? ብምሕታት። ያዕቆብ ብማዕዳ ካብ ትሪኦ ብምምሃር እዩ ዝመጽእ። ፕሊዝ ደቅና ቲንኤጀርስ ሒዝናዮም ንኸይድ እንዳ ሓበሻ ተኣኪብና ንሕና ፕሮግራምና ናይ ዓበይቲ ብትግርኛ ክንዝምር፣ ቆልዑት በቲ ኮፍ ይብሉ ሙሉ መዓልቲ፣ ቡን ንሰቲ ሙሉ መዓልቲ፣ ሽዑ መጨረሻ እንታይ ገይን ገይሮም? ኣነ ቲንኤጀር ደቀይ ሒዘ ክመፅእ ከለኹ ኣይ ሆፕ ኣቱም ኤርሚያስ ክመፃካ እሞ ደቅኻን ደቀይን ንሕናስ ቡን ክንሰቲ ኢና፣ ነቶም ቆልዑት ሙቪ ባ ሬንት ጌርካሎም ፅናሕ፣ ወይ ድማ ኣውትዶር ሓደና ባ ኣክቲቪቲ ገይሩሎም ምፅናሕ መታን ፐርፐዝፉል ክኸውን፣ ወይ ከዓ ብእንግሊሽ እባ ንዛረብ፣ ነቶም ቆልዑት ከዓ ኤንጌጅ ንገብሮም። ኮፍ ኢልና ብዛዕባ ዝኾነ ርእስቲ ልዒልና ምስ ደቅና ንሕና ብትግርኛ ንዛረብ፣ እሶም በቲ ኮፍ ኢሎም ሽዑ ዋ ቆልዑ ዝዓዲ እዛ ሴልፎን ምስ ሓዙ መዓስ ጥምቱኻ ኮይኖም፣ ንሕና ከ ቡን ምስ ሓዝና ንጥምቶም ዲና? Let's be honest። ስለዚ we have to be knowledgeable፣ ብፍልጠት ካብኣቶም ሓለፍ ክንብል ኣለና። ብድሕሪኡ ከዓ እቲ ፕሮፖዝ ንገብሮ ሶሉሽን ከዓ ካብ ፍልጠት ዝተመርኮሰ ክኸውን ኣሎ። ኦኬ፣ ስለዚ ምዝርራብ ሓደ እቲ ጋይድ ንግበሮ፣ እቲ ካልእ ከዓ ኣብ ምስማዕ እተመርኮሰ ይኹን። እቲ ካልኣይ ግን we have to understand። ንሓደ ሰብ ክትርድኦ እንድሕር ኮንካ ኣብቲ ናቱ ኮንቴክስት ኣቲኻ ኢኻ ትርድኦ። ንኣብነት ቫስኮ ዳጋማ ናብ ኣሜሪካ ክመፅእ ከሎሲ they gave him cool reception ትብል ፅሕፍቲ ኣንቢቦም ኣቦን ኣብዛ ዓዲ። ሕጂ ብናትና ጀነሬሽን ኩል ሪሰፕሽን ማለት እንታይ ማለት እዩ? በቃ ከምዚ እንታይ ዝበሃል ዝሑል ዝኾነ ኣቀባብላ ገይሮምሉ፣ ፅቡቅ ገይሮም ኣይተቐበልዎን ማለት እዩ። ብናይ ወደይ ቋንቋ ግን oh, they gave him cool reception ተለየ ግን ፅቡቅ ማለት እዩ። ተረዲኦምኒ? ነታ ኩል ትብል ነገር ክርዳእ እንድሕር ኮይኑ ወደይ በቲ ሓቀኛ ግን ኣብቲ ናይ ፀሓፊ እዋን ኣትዩ ክርድኦ ክኽእል ኣሎ። ንሕና ድማ ንደቅና ክንርድኦም እንድሕር ኮይንና እቲ ቀዳማይ ክንገብሮ ዘለና ኣብቲ ናቶም ዓለም ንሕና ኢና ክንኣቱ ንኽእል እምበር ንሳቶም ኣብ ናትና ዓለም ክኣትዉ ኣይክእሉን እዮም። ስለዚ ቀዳማይ ኣብቲ ናቶም ተመክሮ ንሕና ንእቶ። እንታይ ኮን ነዚ ነገር ነዚኣ ማይ ክብላ ከለኹስ ደቀይ ከ እንታይ ይርእይዋ? በቲ ዝርእይዎ ርኢና ክንመርሖም ይግባኣና እዩ። ጎይታ የሱስ ክርስቶስ ከም ሰብ ኮይኑ መፂኡ ንዓና ተዛረበና እኮ ሰብ ስለ ዝኾንና እዩ። ስለዚ እዚ ብግምት ነእቱ። እቲ ካልኣይ ብዘይ ውዱእ ሓሳብ ምሕታት እንታይ ማለት እዩ? ዝተፈላለየ ምርዳእ ክህልወና ክእል ኸውን እንድዩ፣ ግን ኣብ ኣእምሮና ወዲእና መፂና ግን ኣይንሕተት። እንታይ ንግበር? ብሓቅስ ክሰምዖ ደልየ ኣለኹ። ወድኻ ሕማቅ ተገይሩ፣ ጓልካ ሕማቅ ተገይራሲ እንታይ ኮን ይኸውን ናብ ከምዚ መሪሕዎም ዝብል ሓሳብ ሒዝካ እንታይ ምስ ኮንካ ከምዚ ጌርካ ኢልካ ምሕታት ይሓይሽ ካብ ዋ ከምዚ ዝገበርካ እኮ ከምዚ ኮንካ ኢኻ ትብሎ። እቲ ቆልዓ ሽዑ ብኣእምሮኡ ዋት ከምኡ ይኮንኩን ይብለካ። ምሳይ ኣለኹም ቅዱሳን? ስለዚ እዚ ነገር እዚ ውዱእ ዝኾነ ሓሳብ ሒዝና ይንምፃእ። እንታይ ንግበር? I will understand myself። ነቶም ቲንኤጀር ዘለውና እየ ዛረብ ዘለኹ። በቃ I will ናትና ዝኾነ ተዓባብያ ምናልባት ብካልእ ነገር ርእይዎ ክኸውን ይኽእል። እስኪ let me see his viewpoint, her viewpoint ዝበሃል ነገር። እቲ ሳልሳይ ድማ ልዕሊ ቃላትና ነቲ ሰብ ምቕዳም። እዚ ኣብ ኩሉ ፅቡቅ እዩ። ዋላ ኣብ ቸርችታትና ፕሊዝ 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 ኣገልገልትና ጌጋ ክገብሩ ከለዉ ኣክንዲ ሓወይ ተጋጊዩ ኣሎ እንብል ዋ በዓል ኩስቶ ዓልተመስገን ኣገልገልቲ ተባሂሎም ኣንታ ክሰብከካ ከሎ ከዓ ተትርእይዎ ባ ከምኡ ዝገብር ከዓ ዘይመስል ንብል። ሽዑ ኣነ ካብቲ ኢኩዌሽን ይፍለጥ። ኣነ እኮ ኢኻ ተጎዲአ ዘለኹ፣ ኣነ እኮ ተሃስየ ዘለኹ። ጥራይ እንታይ ይኸውን ሽዑ? ግብርኻ ርእሲ እቲ ሰብ ይኸውን ዶ? ሽዑ we talk ብዛዕባ issues but we forget the person። ኣሕዋተይ እቶም ንዕብዮም ዘለና ቆልዑት ሰባት እንድዮም። ቅድም ነቲ ሰብ ነቐድም። The person that he is unique ዝኾነ individual identity ኣለዎም። Let's just celebrate who they are individually እሞ እንተ ፅቡቅ ድዩ እንተ ሕማቅ ከዓ ቅድም ገሌና ኣለና። ሕጂ ዋላ በቲ ፖዚቲቭ ነገር እየ ዝብለኩም ዘለኹ። ኣነ ደቀይ ሕጂ you're smart ኣይብሎምን እየ፣ ተሞትኩ ይብሎምን እየ። Either they work hard or they don't. But at the same time ከዓ ንደቂ እንታይ ይብሎም? ሕጂ ብቐዳማይ ወደይ ፈተና ወሲዱ 39 ካብ 100 ምፅኡ፣ 39። ኦኬ፣ እዚ ስትሬት ኤ ተምሃራይ ዝኾነ ቆልዓ እዩ። ሽዑ 39 እንታይ ኮንካ ገለ ይበልክዎ። The first question I asked was, did you give it your 100% ኢለ። Just tell me, did you give it 100% of your effort? ሓሲቡ ሓሲቡ no ኢለኒ። Okay, I really don't care። 39 ምምፃኻስ it's not important to me። ግን ከም ሰብ ኮንካ ግን are you giving it 100%? ሽዑ መጨረሻ ምስ ወዳና by the way, how are you feeling ብዛዕባ ኮንቨርሴሽን ና ኢለ። No, I'm okay ኢለኒ። You know, ናትካ happiness matters to me. I want you to be happy ኢልና ወዲእናዮ። እቲ ቆልዓ ሬይዝ ክትገብርዎ ከለኹም ሰብ እንድዩ፣ ስምዒት ኣለዎ። You're shaping a person እሞ be conscious about it። ነቲ ቆልዓ ክትርድእዎ እቲ ሰብ እንተ ፅቡቅ ድዩ እንተ ሕማቅ ኣብ ሂወት ንትርእይዎ ዘለኹም ሰብ እዩ። ገሌና ንወድና I hope ኣባኻትኩም ከምኡ ኣይህሉን። ኣደይ ንዓይ ኣደይ ወላዲተይ ተተሓትዋ ተመስገን እንታይ እዩ ባህሪኡ ንገርና ተትብልዋ ዋይ መንፈርፈር ዘይብሉ እምበር ቅዱስ ሚካኤል ምበላህኩም። ምክንያቱ ጌጋታት ኣይትፈልጥን እያ። ኣነ ግን ፈልጦ እየ ንኣነ። ተረዲኹምኒ ዶ? በቲ ሓደ ከዓ ንደቅና በቃ በቲ ክንሪኦ ንደሊ እንዲና ንሪኦም። መብዛሕቶም ኣብዚ ናተይ ኤክስፒሪየንስ ኣብዞም ሓበሻ እንታይ ኢና ንገብር? ኣብቲ ናተይ ተመኮርኮ እየ ዛረብ ዘለኹ። What we do is በቃ ወድና በቃ ብዛዕባ እቶም ኢና ንዛረብ። ጎረቤትና ብዛዕባ ወድና ዝፈልጦ ንሕና ንፈልጦን ሲ መስሓቅ ዓዲ ኢና ከማ ንኾን ሓደ ሓደ ግዜ ስወረ። ኣታ ዝወደይ ርኢኹሞ ዶ? ከምዚ ኮይኑ ዶ? ከምቲ ኮይኑ ዶ? ነቲ ቆልዓ ከምኡ ንብሎ። እቲ ቆልዓ ከዓ ሪያሊቲ ይፈልጦ እኮ እዩ። No, let's not destroy them. ካብ ዝግብኦም ንላዕሊ ኣክሌድስ ብምሃብ ቆልዑት ዲስትሮይ ኣይንግበር። ኣብ ሃይፕ ክነብሩ ኣይንግደፎም። እንታይ ንግበሮም? ፅቡቅ ክረኽቡ ከለዉ ንኣድዎም appropriately, but remind them they're a person. ሕማቅ ክገብሩ ከለዉ ከዓ ኣርምዎም፣ ግን ሕልንኦም ከይዓርቦም ከምቲ መፅሓፍ ቅዱስ ዝብል ከዓ make sure you prioritize እቲ ናታቶም ሕልና። ነቶም ቆልዑት እኮ ዋላ ኤፌሶን ክዛረብ ከሎ ነቦኻን ነዴኻን ምኽባር ዘምፅኦ ነገር ክዛረብ ፀኒሑ እኮ ብዛዕባ እቶም ዓበይቲ ክዛረብ ከሎ ከዓ ኣይትግንሕዎም ገለ ኣይኮነን ኢሉ። እንታይ ደኣ ሕልንኦም ኣይተዕርብዎም ማለት ሲ don't deny them their humanity ማለት እዩ። Don't strip them their dignity. ብክልቲኡ ወገን ሚዛኑ ዝሓለወ ነቲ ሰብ ዘቐደመ ኣካይዳ ክንከይድ ይግባአና እዩ። ኣብ ገዛ ሆ ሆ ሆ ሆ ንብሎም፣ ሽዑ ቸርች መፂኡ ሓደ ሰብ ስርዓት ሓዙ ተይልዎም ባ ኣሻፍረኝ ይብሉ። ምክንያቱ ኣቦኦም ነጊሮም ቆልዑት ክንደይ ኣላ፣ ብፍላይ ደቂ ኣንስትዮ ዘለዋኹም oh she is pretty ከምዚ ከምዚ ገለ መልታት ገለ ገለ ኢሎም ዘይኮነ ኢጎ ትውለን ሽዑ ኣብ ዘይተደልየ ነገር ዝኸዳ ክንደይ ደቂ ኣንስትዮ ኢና ንፈልጥ። No, just tell them they're human being. ከም ኩሉ ሰብ ሰብ እዮም። ፅቡቅ ኣለዎም፣ ሕማቅ ኣለዎም። They have to be comfortable in that. ንደቅኹም ብስርዓት ጎደሎኦም ነጊርኩም ምእራም ክትክእሉ ኣለኩም። ፅቡቅ ክገብሩ ከለዉ ከዓ ብዛዕባ እቲ ዝገበርዎ ኤፈርት ከዓ ኣፕሮፕሪየት ዝኾነ ኣክሌድ ክትገብሩ ከዓ ኣለኩም እዩ። እዚ ክልቲኡ ሚዛኑ ሓሊና ነቲ ሰብ ዘቐደመ ክንከይድ ይግባአና እዩ። ሳልሳይን ናይ መጨረሻን ግና ግዜ፣ ግዜ፣ ግዜ። Please, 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 let's be purposeful. ግዜ ክንሕልፍ ምስ ደቅና። ገዛ ተረስሐ ባዕሉ ፈልጥ። ብፍላይ ኣዴታት ተለኽን ፒሳ ጌርካ ተደሪርካ ምስ ደቅኻ ግዜ ምሕላፍ is okay። እቶም ቆልዑት ችክን ሰሪሓ ኣደ የብሊዓትኒ ዝበሃል ኣይኮነን ክዝክሩ፣ ኮፍ ኢለ መሰደይ ከምዚ ገይረ ዝበሃል ነገር ክዝክሩ እዮም። ኣቦታት ስራሕ ነምስእ ኢና፣ ገሌና ብቸርች፣ ናትኩም ኣይፈልጥን እየ፣ ከም ናተይ ግን ኣገልግሎት ጠጠው ኣብሉ ዝበልናዮም ሰባት ኣለዉ። No, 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 no. Actually ኩሉ ኣገልግሎት ጠጠው ኣቢልካ ኣብ ገዛ ኮፍ በል ዝበልናዮም ሰባት ኣለዉ። ምክንያቱ ሰኑይ ጸሎት ኣሎ፣ ሰሉስ ከምቲ ኣሎም፣ ረቡዕ ባይብል ስታዲ ኣሎም፣ ሓሙስ ናይ ከምዚ ግሩፕ ኣሎም፣ ዓርቢ ናይ ከምዚ ኣሎም፣ ቀዳም ከምዚ ኣሎም፣ ሰንበት ቸርች እዮም፣ ድሓር ምብፃሕ ኣለዉ። No, ግዜ ኣብ ገዛ መፂኻ ኣቑሑት እንዳሓፀብካ ስራሕ እንዳሰራሕካ ገለ ዘይኮነሲ ሜሞሪስ ነጥፍእ ምስኣቶም። ፅባሕ ንዓድና ንፈትዎ እኮ፣ ኣነ ኣስመራ ይፈትዎ እየ። ኣስመራ ዝፈትዎ እኮ ፅርጊኡ ካብ ዘለኽዎ ዓዲ ብሚልዮን ታይምስ ዝኸፍአ፣ ዘለኒ ናብራን ዓይነትን ሚልዮን ታይምስ ዝኸፍአ። ኤርሚ ፈልጦ እዩ ገዛ፣ ኪሮስ ብፍላይ ፈልጦ እዩ ገዛና። ሓንቲ ስታንሳ ገዛ ትክትክ እንዳጨናና ዓቢና። ኦኬ፣ ኣብዚ ገዛ ኣለኒ ናተይ፣ ኣብ ኦፊስ ኮይነ ዝዛረበኩም ኣለኹ። ክንዲዛ ኦፊስ ትኸውን እያ መደቀሲ ናይ ኣቦይ፣ ናተይ ስቶሬጅ ናትና፣ ሳሎንና፣ ክሽነና እሳ እያ ነይራ። ክንዲዚኣ ኦፊስ፣ ሕጂ ኦፊስ ኢለ ዝገብሮ ዘለኹ። ዘናፍቐኒ ግን ኤክስፒሪየንስ ኣለኒ። ሰዓት 5 ክኸውን ከሎ ኣቦ ይመፅእ፣ ስዋ ይመፅእ፣ እታ ዘላ ፀብሒ ብታ ቅድሜኻ ትውዒ፣ ኮፍ ኢልካ በሊዕኻ ክትደጋደግ፣ ክትስሕቕ፣ ተምሲ። እስታ ኤክስፒሪየንስ እቲኣ ግን I miss that። እሱ ግን ኣብ ልበይ ዝገደፎ ነገር ኣሎ። ሎሚ ግዜ ዝበሃል let's make it purposeful። እንታይ ትራዲሽን? ኣነ ሕጂ ብሓዳረይ ፌል ዝገበርኩሉ ነገር ትራዲሽን ቢልድ ኣይገበርኩን። ሕጂ ሕጂ እዩ፣ ከምዚ ኩሉ እንዳፍለጥኩ ነሰይ on the way ዳ እምበረይ ትራዲሽን ዝበሃል ነገር ፍጠሩ። ዓመት ዓመት ቅድሚ ልደት ዘሎ ኣቦይ ሓንቲ መዓልቲ ዕረፍቲ ወስድ፣ ኣብ ገዛ ሙሉ መዓልቲ ብጃማ ጌርና፣ ባዕልና ኩክ ጌርና፣ something create purposeful ዝኾነ ግዜ ፍጠሩ። ብፍላይ ኣብ ናይ ቲንኤጀር ግዜ ዘሎ ዋላ ኩዕሶ ወሲድኩሞም ኣብ ኩዕሶ ድሮፕ ጌርኩሞም ምስ ዓርክኹም ካፊ ሻፕ ኣይትኺዱ፣ ፕሊዝ ኣይትኺዱ። ኣብኡ ኣብቲ ጎልጎል ኮፍ በሉ። ነቲ ሓንሳእ ርእይ ዘብልኹም it will mean something ንዓኣቶም። ኣዴታት፣ ኣነ እኮ ደገ ወፂኻ ኣብቲ ንፋስ ኣይፈቱን እየ፣ ኩዕሶ ኣይተፃወትኩን፣ ዋላ ጋቢ ጌርክን ዋላ ገለ ጌርክን ኪዳ ኮፍ በላ። ናይ ትምህርቲ ኣክቲቪቲ ተሎ make it purposeful። ቀዳም ናይ ንግሆ ኣብ ገዛና እዚ ኢና ንገብሮ ዝበሃል ምስ ደቅኹም ይሃልኹም። ኣነ ሕጂ ዝጠዓሰሉ ነገር እየ ዝነግረኩም ዘለኹ። ናይ ብሓቂ፣ እቶም ትፈልጡ ክትሓቱ ትኽእሉ ኢኹም። ብጣዕሚ እየ ኢንቮልቭ ምስ ደቀይ፣ ግን ክሪኦ ከለኹ ሕጂ ሲ there was a lot that I could have done better። እቶም ንኣሽቱ ቆልዑት ዘለኹም ህያብ እህበኩም ኣለኹ። ፕሊስ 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 ሜሞሪስ ቢልድ ግበሩ። No one cares, they're not going to remember ካቲም ስለ ዝገበርኩምሎም ኣብ ጥዑይ እንዳ they're not። ኮፍ ኢልና ምስ ኣቦና ተፃዊትና፣ ምስ ኣዴና ተፃዊትና፣ ካብ ንእስነቶም please build memories, make a purposeful ዝኾነ ግዜ። ኣብ ገዛ ኣለኹ፣ ኣቑሑት ሰርሕ፣ ፀብሒ ሰርሕ፣ ቆልዓ ከዓ በቲ ኮፍ ኢሉ ነንሕድሕዶም ይፃወቱ፣ ገዛ ከም ትገብር ቢዚ ዝኾነ ነገር ዘይኮነስ ዋላ ሓንቲ ከይገበርኩ ምስቲ ቆልዓ ኢንጌጅ ዝገብረሉ ፐርፐስፉል ግዜ ኣለኒ ግን በሉ። ቴብል ቴኒስ ተፃወቱ ኣብ ገዛኹም፣ ሒዝኩሞም ባስኬትቦል ኣይትኽእሉን፣ ስእልኩም ተፃወቱ፣ ወክ ክትወፅዱ ሳምቲንግ ግን ምስ ከም ቆልዓ ኮይንና እንገብሮ ትብልዎ ምስኣቶም ግበሩ ኢኹም። እዚ እንድሕር ጌርኩም እቲ ቦንድ ክፍጠር እዩ፣ ሜሞሪስ ቢልድ ክገብር እዩ። ድሓር ናብቲ ገዛን ናብቲ ናታትኩም ሓላፍነት ዘምፃእኩም ነገራት ከዓ እዚ ጉዳይ እዚ እዩ። ካብዚ ወፃኢ ግን ንቲንኤጀርስ እቲ ሓደ ካባና ዝደልይዎ እንታይ እዩ? ትራንስፓረንሲ። እንታይ ማለት እዩ? Show them your mistakes, it's okay። ሓሳቦም ኣይቅይሩን እዮም። ኣነ ደቀይ ይነግሮም እየ። ኣቦ ምዃነይ ብውሽጥና ኣለና እንዲ ኩላትና እኮ። ኣነ ኣቦይ ጎደሎ ከም ዘለዎ ምስ ዓበኹ እየ ፈሊጠ። መጀመርያ ኣይመስለንን ነይሩ፣ ግን ምስ ፈለጥኩ ግን I didn't change my respect ነቦይ። ከመይ ጌርና ንገብሮ ግን ፕሊስ? ክልተ ነገር ብዛዕባ ኣብ ስርሐይ ንገብሮ ነገር ክዛረብ እሞ ብድሕሪኡ ናብ ሕቶን መልስን ክንከይድ ኢና እንድሕር ክስታኽንኩን። ቆልዑት ሕጂ ንኣብነት ሓደ ግዜ ኣብ ትምህርተይ መፂ ሓደ ቆልዓ እዚ ሕማቕ ቃል ፍሊፕ ገይሩ ፊንገር ገይሩ ተፃሪፉ ከይዱ። ፕሪንስፓሌ ክሓርቕ ይግባኣኒ ምሽ? ሽዑ ፀዊዐዮ ንዓይ ኢለዮ ኣብዩ ኣሎ ናብ ፖሊስ ስለ ዘለውና ነቲ ፖሊስ ኣምፃዮ ኢለዮ ምፅዎ ናብ ኦፊስ ንዓና ኢልና ኣብ ኦፊስ ኮፍ ኢልና። ሽዑ ክንደይ ክፍሊ ኢኻ ኢለዮ፣ 10ይ ክፍሊ እዩ፣ 10ይ ክፍሊ ኢሉ። እቲ ፖሊስ ምሳና ኣሎ። 10ይ ክፍሊ እንዲኻ? ኣብ ታሽዓይ ክፍሊ ኢንግሊሽ 1 ኮርስ ምሂርናካ፣ ሕጂ ኢንግሊሽ 2 ዝበሃል ኮርስ ኣሎ። I'm pretty sure መቸም ኣብዘን ክልተ ኮርስስካ ፅቡቅ ነጥቢ ስለ ዘለካ ልዕሊ ሓንቲ ሕማቅ ቃልሲ ብዙሕ ጥዑይ ቃላት ትፈልጥ ኢኻ ኢለ። ካልኣይካ እስኪ ኢድካ ርእየኒ ኢለ፣ ኢዱ ርእየና ከምዛ ገይሩ። እስኪ let me count your fingers, actually you have 10 fingers ኢለ። You have 10 fingers. Of all these beautiful fingers you have, you chose to hide five of them or six of them or nine of them, and you wanted to show me one finger. Why don't you be generous with me ኢለ። So, can you tell me some of the words? ሽዑ እቲ ቆልዓ እንታይ ኮይኑ መስለኩም? What he was expecting was emotion ካባይ። ወይ ሓደ መዓልቲ ሓደ ቆልዓ መፅዩ እንታይ ኢሉ? "Man, I don't care about you, you old bald man" ኢሉኒ፣ በቃ በራሕ ኢሉኒ ከይዱ። መቸም ብውሽጥኻ ግንፍል ይብለካ እንዲ፣ ሽዑ ከምዚ ናይ ኤልሳዕ ቅብኢ ተዝህልወኒ ኢኻ ትብል፣ በቃ ድብኻ ተውፅእ። ግን ንኻ ፀዊዐ ኮፍ ኢልና ንዓ ንዓ ኢለ መፅዩ፣ "You're right, I don't have hair" ኢለዮ። "I'm very bald" ኢለዮ። "Guess what though" ኢለዮ። "Before I lost my hair, I went to college, I got married, I had my children before I lost my hair. I hope" ኢለዮ፣ "you go to college before you lose your hair" ኢለዮ። ካብኣ ንኔው ሽዕኡ እንታይ ክብል ጀሚሩ መስለኩም እቲ ቆልዓ? "No, ንሚስተር ኣስመሮም ሲ ወላ ሓንቲ ነገር ኣይሕርቆን እዩ።" ሽዕኡ ፎርማል ኮሚኒኬሽን ጀሚርና። ኖርማል። እዚ ብስራሕ እዩ ዝብለኩም ዘሎ። ምስ ደቅኹም ከዓ ከምኡ። Change the story. Talk about principles. Talk about rules. Empower them. Make it purposeful. ሽዕኡ let them grow እሞ እቲ ናታቶም ሽዕኡ ከም ማርክ ትዌይን ደቂ 21 ዓመት ምስ ኮኑ እቲ ኩሉ ትብልዎም ዝነበርኩም ድንቁርና ዝመስሎም ዝነበረ ልቦና ምዃኖም ከስተውዕሉ እሞ ክዝክርዎ ምእንቲ ግን ሕጂ let's be purposeful። ኣምላኽ ይመስገን። ኦኬ፣ ስለዚ ኣብዚኣ ክንውድእ ኢና። ምናልባት ዕረፍቲ ትደልዩ ተኾንኩም ወይ ገለ ናብ ያዕቆብ ሓወይ ክመልሳ እንዴ፣ ተን ተረፋ 40 ደቂቕ ዘለዋና ናብ ሕቶን መልስን ክንከይድና። እንድሕር ኣይደኸምናን ትብሉ ተኾንኩም ኣነ ኣይደኸምኩን። ያዕቆብ ኣናባኻ። ዋው ዋው፣ ተሜ ሓወይ፣ it was interesting። በቃ 2 ሰዓት ጌርና ኣለና ካብ ንጅምር ማለት እዩ፣ እንተወሓደ ማለት እዩ። ኣነ ኣይተፈለጠንን ብሓቂ ኣብ ቅድሚ ኣምላኽ ከመይ እግዚኣብሔር ኣብዚሑ ኣብዚሑ ይባርኽካ ተሜ ሓወይ። ብጣዕሚ ተሓጒሰ ኣብ ቅድሚ ኣምላኽ። እንኳዕ ንናዳ ኣይኮነን፣ እንኳዕ ከምዚ ከማኻ ዝመሰለ ሓው እግዚኣብሔር ሃበና ማለት እዩ። ከምቲ መፅሓፍ ቅዱስ ዝነግረና ምድሓን እንታይ ዝብሎ፣ ድሓን ብብዝሒ መኸርቲ እዩ ዝርከብ። ኣምላኽ ይመስገን። So ብጣዕሚ ኢና ዕድለኛታት፣ ኣምላኽ ይመስገን። ስለዚ ኣሕዋተይ ቅድሚ ናብ ሕቶን መልስን ምኻድና ንእሽተይ ዕድል ክበኩም ክትዕርፉ፣ ብፍላይ ኤርምያስ፣ ኬሩ፣ ካልእ መን ኣለና ተቐዲዑ ዘሎ ማለት እዩ። ካልኦት ኣይትረኣዩን ዘለኹም። 2-3 ደቂቕ ግዜ የብልናን። 4:20 ኮይኑ ኣሎ። ተሜ ሓወይ እውን ንእሽተይ ማይ ክሰቲ ፅቡቕ እዩ። ከየብዝሓና ንእሽተይ ግዜ ክበኩም፣ 3 ደቂቕ ክበኩም። 3 ደቂቕ ትስኢልኩም ዓይንኹም ድርዝር ኣቢልኩም በዓል ኤርምያስ፣ ሽዑ ናብ ሕቶን መልስን ክንምለስ ኢና። 6:22፣ 4:22 ኣሎ ብኣኻትኩም። እያ፣ 4:22 ኣሎ። 4:25 ክንምለስ ኢና። በረካድያ ደረጃ እዛ ቡን ዘላ ያዕቆብ። እሜ ፊደል ኣውሲኻ ኣላ፣ ካብ ደረጃ ሓሊፋ ኣላ። ከይዳ። ሕሩጭ እንዳሓወስኩም ዲኹም ተፍልሕዋ ዋላ እዛ ናይ ቡን? ኣነ ኣብ ገለ ገዛ እንተዘይወሲኾምሉ ኣይሰትን እየ። ምክንያቱ ብጥዑም ጀሚርካስ ሽዑ ናብ እንዳቐጠነ ናብ ግን ኣገዳሲት እያ እዛ ናይ ቡን፣ እዞም ደቅና ኣይተረዳእቶምን እምበር። እወ። ኢኻ እንታይ ትጠቅም መስለካ? ዕላል ትፈጥራ። ምስኣቶም ስተዩ፣ I really encourage you። ሓደ ስድራ ዝፈልጡ ኣሎ ኣብዚ ጸባ ገይሮም እቶም ቆልዑ ትሰትዩ ኮፍ ኢሎም ኩሎም እዮም ብሓንሳብ ኮፍ ትብሉ። እቲኦም ጸባ ሰትዩ ቅዳሓሎም ብፍንጃል። እወ። ሽዑ ግን ይዕልሉ። It's a good culture። ጽቡቕቲ ካልቸር እያ። ኣልምድዎ። እግዚኣብሔር ይመስገን። እሞ 4:25 ኮይኑ ኣሎ። ሕጂ ናብ ሕቶን መልስን ክንከይድ ኢና። ብሩኻት ብክልተ መንገዲ ክንሓትት ንኽእል ኢና፣ ከምቲ ኩሉ መዓልቲ ንበሃሃሎ ማለት እዩ። ወይ ስትሬት ኣወይ ተሜሎ እንዳሰማዕናዮ ክትሓትዎ ትኽእሉ ኢኹም፣ ወይ ድማ ናባይ ናብ ኤርምያስ ክትሰዱለይ ትኽእሉ ኢኹም፣ ወይ ድማ ናብ ተሜ ጥራሕ ክትሰዱ ትኽእሉ ኢኹም። ተሜ እቲ ዘገድሶ እቲ ካብ መን መፂኡ ትሕቶ ደይኮነስ እቲ መልሲ እዩ። ስለዚ በዘን ሰለስተ መንገዲ ጌርና ሕቶ ክንሓትት ንኽእል ኢና ማለት እዩ። እግዚኣብሔር ዝተመስገነ ይኹን። ቅድሚ ናብ ሕቶ ምኻድና ብጣዕሚ ጠቕልል ኣቢለ ክሪኦ ከለኹ ናይ ተሜ ሓወይ ብዙሕ ተማሂርና። እታ ዝተማሃርኳ ነገር እንታይ ኢንተንሽናል ዝኾነ ኣተዓባብያ ንዕቢ ዝወስድክዋ ሎማዓንቲ ማለት እዩ። እንታይ ትገብር ኣለኻ ከይፈለጥ ዘይኮነስ፣ እንታይ ትገብር ኣለኻ ከይፈለጥካ ዘይኮነ ኣተዓባብያ ሲ እንታይ ትገብር ከም ዘለኻ and also ከዓ እንታይ ኢኻ ክትስርፅ ደሊኻ ዘለኻ እንዳፈለጥካ ኢንተንሽናሊ ፐርፐስፉል ዝኾነ ኣተዓባብያ ክንዕቢ ዓቢ ነገር እዩ መሲልኒ ሎማዓንቲ። ብዙሕ ተማሂረ ኣነ፣ ብፍላይ እታ ዝፈተኽዋ እታ ሕቶ ናተይ ስለ ዝኾነት ተሜ ሓወይ ማለት እዩ። ኩሉ ግዜ ንጓለይ ካብ ቤት ትምህርቲ ክትመፅእ ከላ ከምዚ ይብላ፣ "ከመይ ነይሩ ትምህርቲ ሎማዓንቲ?" "ፅቡቕ።" ድሕሪኣ ዘረባ የላን ማለት እዩ። ብጣዕሚ ፈትየን እተን ሕቶታት ዘቕረብካየን፣ ክጥቀመለን እየ። በቃ ንሰብ እንታይ እዩ ትኸፍቶ ማለት እዩ። ምስ ተኸፍተ እዩ ካብ ሰብ ብዙሕ ነገር ክወፅእ ዝኽእል እሞ ብጣዕሚ ፈትያ እታ ምስማዕ፣ ኣንደርስታንዲንግ፣ ግዜ ምሃብ እሱ ኣገዳሲ እንዳኾነ ማለት እዩ። ሕጂ እሱ ኢና ተማሂርና። ቀንዲ ቀንዲ ብፍላይ ኣብዚ ናይዞም ዳሕሮት 13 ናይ ቲኔጀር ግን እንታይ እዩ ክብለና ፀኒሑ ተሜ ዝፈተኽዎ ካልኣይ ግዜ ኣብነት ንኹኖም እዩ፣ ትሬን ንግበሮም እዩ እሞ ካብቲ ካብ እንብሎም ንላዕሊ ሲ ንኾኖ እዮም ዝመሃሩ ማለት እዩ። ሓደ ሓደ ግዜ እንታይ ይርኢ ኣነ፣ ኣብ ደቅና ሲ ንቤተክርስትያን ምኻድ፣ ቤተክርስትያን ኣገዳሲ ምዃኑ፣ እምነትና ኣገዳሲ ምዃኑ ሲ ከመይ ጌርና ንርእዮም ኢለ ክሓስብ ከለኹ ብኣፍና ጥራሕ ኢና እምነት ኣገዳሲ ምዃኑ ንርእዮም እምበር ናብራና ህይወትና እምነት ኣገዳሲ ምዃኑ ኣይነርእዮም ኢና ማለት እዩ። እንታይ ይርኢ፣ ኣብ ቤት ትምህርቲ ንምኻድ በቃ ብጣዕሚ ስትሪክት ክንከውን ከለና 5 ደቂቕ ከማን ከምዘይ ድንጉዩ ክንገብሮም ከለና ንርኢ። ግን ኣብ ቸርች ክኸውን ከሎ ግን ቸርች ክንከይድ ከለና ድሕሪ 10 ደቂቕ 20 ደቂቕ ገለ ደንጉዮም ክኸዱ ከም ዝገብሮም ንገብሮም ማለት እዩ። ሕጂ ኣይተረዳእናን ደኣ እምበር ኣገዳሲ ኣይኮነን ቸርች እዩ እቲ ዘስምዕ ዘሎ ስምዒት ማለት እዩ። ሓደ ደስ ዝብለኒ ኣብ ቤተክርስትያን ምግልጋል ከማን ብጀካ እቲ ካብ እግዚኣብሄር ንረኽቦ ረብሓ ንላዕሊ ሓደ ንደቅና ንምህሮ ትምህርቲ እንታይ እዩ? ቸርች ንዓና ኣገዳሲ ምዃኑ ማለት እዩ። ኣብ ቤተክርስትያን ትዋሳእ ኣሊኻ ኮንካ ብዝተፈላለየ መንገዲ ማለት እዩ ንዓኻ ደቅኻ ቸርች ኣገዳሲ ምዃኑ፣ እምነት ኣገዳሲ ምዃኑ ዝበሃል ትምህርቲ እውን ትምህሮም ኢኻ ማለት እዩ። ስለዚ ካብ ቤተክርስትያን እንተዘይጠፊእና፣ ኣብ ኣገልግሎት ናይ ቤተክርስትያን ኢድና እንተ ደኣ የእቲና ሲ ብመጠንቲ ካብ እግዚኣብሔር ንረብሖ ረብሓ ጥራሕ ዘይኮነስ ደቅና እውን ኣዎ ደቀይ ኣቦይ ሲ እምነት ኣገዳሲ ምዃኑ ዝብል ትምህርቲ ይመሃሩ ምዃኖም ብዙሕ ክመሃር ፀኒሐ ማለት እዩ። ናብ ሕቶ ክንከይድ ምናልባሽ ኣነ ብዙሕ ግዜ ከይወስድ ማለት እዩ። ብዙሕ እዩ ናይ ሎማዓንቲ ተሜ እንታይ ሓሲበ ዘለኹ ኣነ ተሜ ሓወይ እዘን ድመሃርካኒ ኮፍ ኢለ ድሓር ክሰምዐን እየ። ብዙሕ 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 ዘለዎ ቁም ነገር ኢኻ ሎማዓንቲ ተዛሪብካና። እግዚኣብሔር ኣዕዚዙ ኣዕዚዙ ይባርኽካ። ኤርሚ እንታይ ኣሎ? ሓንቲ ዳይሬክት ሕቶ ኣላ ዝመፀት ኣብዚኣ ከንብባ፣ ምናልባት ካልእ ሕቶ ተዘየለ። እቶም ባዕሎም ዝሓቱ ቅድም ቅድሚያ ክንህብ ንኽእል ኢና ማለት እዩ። ብኣፎም ዝሓቱ ግን ምናልባት ኦልሬዲ ተሓቲቱ ስለ ዘሎ ግን ካልኦት እንዳሓሰቡ እዚኣ ሕቶ ቀልጢፈ ከምፃ። ቲንኤጅ ደቅና ሙቪ ክሪኡ ይደልዩ እሞ ሙቪ ምርኣይሲ ክሪኡ ኣለዎም ዶ የብሎምን ትብል ቀዳመይቲ ሕቶ። እወ እንድሕር ኮይኑ እቲ መልሲ እንታይ ዓይነት ሙቪ እዮም ክሪኡ ዘለዎም? መዓስ ኣበየናይ ግዜ ክሪኡ ኣለዎም ትብል እያ እታ ሕቶ ቀዳሚ። ኦኬ፣ ኣብዚ ያው ናተይ ሓሳብ እንዲ መብዛሕትኡ እቲ ሓሳብ ካብ ተመክሮ እንዲና ንዛረብ ዘለና። ነቶም ሰማዕቲ በዓል ፓስተር ኪሮ ከዓ ስለ ዘለኹም እንድሕር ነቲ ቤተክርስትያን ዘድሊ ዝበልኩሞ ክትእርሙ ከም ሓሳብ ነፃነት ይሰማዓና ማለት እዩ። ኦኬ፣ እቲ ዝብሎ ዘሎ ከዓ ምስቶም ምሳኹም ዘለዉ ክትርእይዎም ፅቡቅ እዩ። ኬረ ሓወይ ክእርመኒ ክእል እዩ፣ ግን ብዛዕባ ኦቨርኦል ብዛዕባ ናትና ናይ ወንጌላውያን ኣብያተ ክርስትያናት ኣካይዳ ኣብዚ ናትና ናይ ሓበሻ ሕብረተሰብ ዘሎ ኢትዮጵያን ኤርትራን ማለት እዩ፣ ንባህሊ ዝሓደገ ኣካይዳ ኢና ንኸይድ ዘለና። ቲም ኬለር ዝበሃል ኣሎ። ብዙሕ መፅሓፍቲ ኣንቢብኩም ትኾኑ ኢኹም። ከም በዓል ፕሮዲጋል ጋድ ዝብል፣ ፎሎዊንግ ጋድ ትሩ ፔን ኤንድ ሳፈሪንግ ዝብል ካልእ ዓበይቲ መፅሓፍቲ ዝፀሓፈ፣ ኣክቹዋሊ ካብቶም ዓበይቲ ናይ ክርስትና ፀሓፍቲ ዝበሃል ሕጂ ብዘመንና ዘሎ ማለት እዩ። ሓደ ካብቲ ኣፀቢቖም ሎሚ ዝምህርሉ ዘለዉ እንታይ እዩ? ኣማኒ ኮይኑ ሲ ብዛዕባ ኣብ ዓለም ዘለዎ ምውሳእ እንታይ ቅርፂ ክሕዝ ኣለዎ ዝብል ሓሳብ እዩ። ጎይታ ባዕሉ ክፅሊ ከሎ ካብ ዓለም ክንወፅእ ኣይኮነን ሓቲቱና፣ እንታይ ደኣ ዓለማውነት ካባና ክወፅእ እዩ ሓቲቱና። ካብቲ ሓጢኣት ወፂና ኣሰኣሰር ፅድቅን ቅድስናን ክንስዕብ ደኣ እምበረይ ባህሊ ጥፊእና መንፈሳዊ ነገር ጥራይ ኮይንና ክንከይድ ኣይተፀዋዕናን። ስለዚ ሙቪ ክርኢ ኣለዎ ዶ ዝበሃል ሕቶ ትመልሱ እወ ክርእዩ ኣለዎ እዩ። ግን እንታይ ዓይነት ሙቪ ግን ክንሓትት ኣለና። ስጋውን ዓለማውነትን ዘለዓዕል ብዕሉግ ዝኾነ ነገር እንድሕር ሪኦም ፅባሕ ኣብ ከምኡ ነገር ምውዳቖም ስለ ዘይተርፍ ኣስኣስ ነዚ ኣእምሮ ከዓ ደገ ስለ ዝኾነ እንታይ ይሓስቡ ክንርኢ ኣለና። ካልእ ግን ኣሎ፣ ቅቡል ዝኾነ ሙቪታት ኣሎ። ክርስቲያን ዌብሳይትስ ኣሎ። እንታይ ዝገብር ሪኦም ነቲ ሙቪ ሲ ረቪው ኣቕሪቦም ኣየናይ ቅቡል ሙቪ ብክርስቲያን ብመፅሓፍ ቅዱስን ኣየናይ ዘይኮነ ዝብልዎ ስለ ዘሎ ካብዚ እንዳመረፅካ ንደቅኻ ኢንተራክት ክገብርሉ ዝግባእ ነገራት ፅቡቅ እዩ። ካብኡ ወፃኢ ግን ኣነ ፐርሰናሊ በዓልቲ ቤተይ ስለ ዘይትቐበሎ ዘይንገብሮ ነገራት ኣሎ። ግን ንዓይ ፐርሰናሊ ከም ተመስገን ተሓቲተ ቅቡል ማለት ኣይኮንኩን፣ ናተይ ሓሳብ ስለ ተሓቱ ዘለኹም። ንኣብነት ሕጂ ከምዚ በዓል ሃሪ ፖተር ዝበሃል ድራማቲክ ዝኾነ ሙቪታት ኣሎ። ምንም ሓጢኣት የብሉ፣ ፅድቂ የብሉ፣ ግን ሚስቲካል ዝኾነ ነገር እዩ። ንሱስ በቃ ካብ እምነት ከውፅኦም እዩ ኢልና እንድሕር ንፈርሕ ኮይንና፣ I really need to question እቲ ኣብ ገዛ ንምህሮም ዘለና ብቓልናን ብሂወትናን እንታይ ኢልና ንምህሮም ዘለና። ነዚ ክፈልዩ ዘይክእሉ ተኮይኖም ኣብ ሙቪ ከይዶም ሓደ ፈረስ ክነፍል ስለ ዝረኣዩስ ኣምላኽ ኢሎም ክሓስቡ እዮም ዝበሃል ነገር ንዓይ ቁርብ የሰክፈኒ። ኣክቹዋሊ እቶም ፀሓፍቲ ተሪኢኹሞም ከማኒ ክርስትያናት እዮም። ተረዲእኹምኒ? ካልኦት ሙቪታት ከ ኣለዉ፣ ኣክሽን ሙቪ እዮም ዝመስሉ፣ ኣክቹዋሊ ቢብሊካል ዝኾነ ትርጉም ዘለዎም ኣለዉ። ንኣብነት ዘ ሜትሪክስ ዝብል ሙቪ ኣሎ፣ ኣብ ኣሜሪካ እተሰርሐ እዩ። ኣርባዕተ ሲሪየስ ገይሮምሉ እዮም። ኣክቹዋሊ እቲ ሙቪ ተሪኢኹሞ ደሓር እዮም ከማን ፈሊጦም ናይ ክርስቶስ ነገር ታሪክ ኣለዎ። እቲ ሰብ ከም ሰብ ኮይኑ ኣብ ማእኸሎም ተመላሊሱ፣ ዳሕራ ኣብ መጨረሻ ግን ርእሱ ሰዊኡ እዩ ነቶም ህዝቢ ዘድሕኖም። ግን ኣክሽን ሙቪ እዩ፣ ምቅታል ዘለዎ፣ ተኽሲ ኣለዎ፣ ከይዱ ገለ። ደሓር ኣብ መጨረሻ ምስ ረኣይዎ ግን እቶም ፀሓፍቲ ክርስትያናት እዮም ነይሮም። እንታይ ክብለኩም እየ፣ ክርእዩ ኣለዎም። ካብቲ ሶሻል ላይፍ ሲ ኣይንውሰዶም። ሕጂ ገሌና ኣለና ናይ ሻምናይ ክፍሊ ቤት ትምህርቶም ዳንስ ኣለዎም እሞ ናብቲ ዳንስ ክኸዱ ደቂ ክርስትያናት ስለ ዝኾንና ኣይከዱን እዮም ኢልና ነውፅኦ ናይ ስነ ኣእምሮ ሃስያ ንገብረሎም ኢና። ሓጢኣት ስጋዕ ዘይኮነ ብመፅሓፍ ቅዱስ ናት ብልምድና፣ ምክንያቱ ከም ቸርች ልምድና ቁሩብ ውፅእ ኢሉ ኣሎ። ነቲ ሰብ ባህሉ፣ ነቲ ሰብ ኣብ ሕብረተሰብ ክንቀሳቀሰሉ ዝግባእ ስርዓት ስለ ዘይብልና ውፅእ ዝበለ ካይዳ ኢና ንኸይድ ዘለና። ግን ብመፅሓፍ ቅዱስ ሓጢኣት ድዩ ኣይሓጢኣትን ኢልና ክንመዝን ይግባኣና እዩ። ከም ምርኣይ ግን ክርእዩ ኣለዎም። እንታይ ክርእዩ ግን ሰሌክቲቭ ንኹን። ተዘየለ ግን ንሕና ኣይርእዩን እዮም ስለ ዝበልና ብዛዕባ ነገር ኣይፈልጡን ኢልና ንሓስብ ተሃሊና ዕሽነት እዩ። ይርእዩ እዮም። ጥራይሲ ናይ ወለዶም ኣፕሩቫል ዝሓቱ ዘለዉ እንታይ እዩ? ኣብዚ እየ ዝብለኩም ዘለኹ፣ make them part of your thought partner። ንኣብነት ኣብ ሓደ ገዛ ከይደ ክስዕስዑ ፀኒሖምኒ። በቃ ፅቡቅ ጓይላ ገይሮም ክስዕስዑ ፀኒሖም። ከምዚ ናትና ናይ ወንጌላውያን ኣመንቲ ነበሩን። ድሓር ሓንቲ መፅያ እንታይ ኢላሃኒ፣ እንታይ ንስኻሲ ሕጂ መፂኻ ምሳና ተሳዕሳዕኻስ እንታይ ሓጢኣት ኣለዎ ኢላሃኒ። ስልኩም እኳ ኢኹም ንስኻትኩም ሓቂ ኢኻ፣ ሳዕስዒት በይና ሓጢኣት ኣይኮነትን። ኣይ ገሊኹም ዋ ክትብሉ ኢኹም። ግን እንታይ ኢለያ፣ ኣነስ ክስዕስዕ ምሳኺ ከምዚ ከምዚ ክብል ምንም ሓጢኣት የብሉን ሓቅኺ። እታ ደርፊ ግን ንስማዓ እያ። ወዲ ትኹል ዝበሃል ደራፋይ ይደርፍ ነይሩ። ሽዑ እታ ደርፊ ከዓ እንታይ ትብል ነይራ? በቃ እታ ቅተሎ፣ ሕረዶ፣ ጨፍልቆ እዩ። ሽዑ እዚኣ ሲ ተሳዕስዕ ድያ ተብክስ ክንገርኒ ኢለያ። ክላ ኢልሃኒ ሽዑ ዘይርስዖ። ሕጂ ከምዘይ ንስዕስዕ ጌርካና። ሕጂ ኣነ ሰሚዐ ይፈልጥ ነቲ ቃል። እቲ ሙዚቃ እንታይ ኬፍ ዝህበኒ ኢላ። ነዛ ጓል እዚኣ ሕጂ ኣብ ካልእ ኣይዲዮሎጂካል ባትል ኣይኮንኩን እትያ። ምንታይ ደኣ ኣብቲ ፕሪንስፕልስ why do we not do that? ወደይ ሕጂ መፂኡስ ሙቪ ክርኢ እየ ተዝብለኒ ከይትርኢ ሓጢኣት እዩ እምበልኮን፣ ግን እንታይ ሙቪ ኢኻ ክትርኢ? ከምዚ እስኪ ንርኣዮ ትረድዩ ብዕልግና ዘለዎ ካልእ ዘለዎ ትኾን፣ እዚ ስብ ህይወትካ ተሃጠመካ እዩ። ከም ኣማኒ ከዓሲ ዝሓሸ ፕሪንስፕል ዶ ክንክተል? ካልእ ግን ኣሎ ዲሰንት ዝኾነ ነገራት ግን ኢንተርቴን ክገብርሉ ዝግብኦ ግን ንግበር። እሳ እያ ምላሸይ። ካልእ ሕቶ? ግዜ መታን ክንጥቀመሉ ቅልጥፍ ቅልጥፍ ኢልና እንዳኸደ እዩ ግዜና። ምናልባሽ እንዳሓተቱ ከለዉ ተሜ ሓወይ፣ መብዛሕትኡ ናይዞም ቲኔጀር ፀገም ደቀይ ቲኔጀር ኣይበፅሓን ኣለዋ። ብሓቂ ግን እቲ ናይ መዘና ፀቕጢ እዩ። እሞ ሕጂ ኣብዚ ከመይ ኢና ክንሕግዞም ዘለና ማለት እዩ? ብጣዕሚ ፅቡቅ ሕቶ ሓቲትካ ያዕቆባ። ክልተ ነገር ክንርዳእ ሓደ ይብለኩም። ንሕና ክንዓቢ ከለና ሓደ እንታይ ፕሪቪሌጅ ነይሩና መስለኩም? ኬሩ ፈልጣ እዩ ኣተዓባብያና። ናተይ ገዛ ከምቲ ዝነገርኩኹም እንድዩ፣ ስግር ገዛውትና ዝነበረ ቪላታት ግን ትዝክሮ ኢኻ ኬሩ ምሽ? ሃፋትም እዮም ማካይን ዝነበሮም። ግን ኣብ ዓድና ሃፍታምን ድኻን ዳርጋ ጥቓንጥቓ ኢና። መመደቀሲኦም ዳ ኣብ ገዝኦም ህልዎም እምበር ኣብቲ መዓልታዊ ናብራኻስ ዳርጋ ዳርጋ ኢኻ ኖ። ብዙሕ ፕሬሸር የብልካ። ኣብዛ ዓዲ ዋላ ቀደም ክዓብዩ ከለዉ ምስ ጎኖም እዮም ዝወዳደሩ ነይሮም። ሕጂ ግን እቲ ፒር ፕሬሸር ኣብ ሴልፎኖም ካልእ ኩሎም ሰባት ከመይ ይነብሩ እቲ ፕሬሸር ኢዝ አ ላት። ትርድኡኒ ኣለኹም? ነዚ ኢና ከዓ ንሕና ከም ኮችስ ኮይንና ምስኣቶም ክንቀርብ ዘለና። ሓደ ሓደ ኢና እንታይ ንብል፣ ጫማ ሓድሽ ደልየ ብራንድ ከምዚ እንተኢሎምና፣ ኣነ እኮ ብኮንጎ እየ ዓብየ ንብሎ። ወይ ድማ ኖ እዚ ኢኻ ትገብር እዚ ከውሒድካ ድዩ? እቲ ቆልዓ ግን ምስ መን እዩ ዘወዳድር ዘሎ? ናቱ ዝኾነ ዓለም ግን ኣለዎ። ከምቲ ናትና ሪዝን ኣውት ክንገብር ኣይንድለ። ብምንታይ እዩ ኣብቲ ኣብ ናቶም ተመክሮ ኣቲኻ ምርኣይ ዝበልናዮ? ኣብ ናቶም ተመክሮ ኣቲኻ ብምንታይ እዮም ንዓለም ዝርእይዋ ዘለዉ ርኢና እንድሕር ክንመርሖም ዘይጀሚርና፣ ኩል ግዜ ካብ ናትና እቲ ኣብ ደገ ዘለዎም ግዜን ምስ ኣዕሩኽቶም ዘሕልፍዎ ስለ ዝበዝሕ፣ ናትና ከዓ ፎር ግራንትድ እዮም ዝወስድዎ። ኣቦ ኣደ ተቐባልነት ስለ ዘለዎም፣ ነቲ ተቐባልነት ዘይብሉ ክረኽቡ ስለ ዝፍትኑ፣ መብዛሕትኡ ግዜ ናብቲ ፒር ፕሬሸር እዮም ኬቭ ኢን ዝገብሩ። ኣክቹዋሊ ኣብ ስራሕና ሓደ ካብቲ ዝበዝሐ ኣርባዕተ ካውንስለርን ሓደ ሳይኮሎጂስትን ኣለና። ዝበዝሐ እቲ ኣብኣቶም ዘጥፍእዎ ስርሖም እንታይ እንድሕር ኢልኩምኒ፣ ብዛዕባ ክልተ ነገር እዩ ትራማ። ሓደ ካብ ዲስፋንክሽናል ፋሚሊ ዝመፁ ዘጋጥሞም ትራማ እዩ። እቲ ካልኣይ ግን ኣብ መንጎቶም ቲንኤጀርስ ነንሕድሕዶም ዘሎ ፀርፍን ቃላትን እዩ። ስለዚ it's a real thing, it's a real thing። ማዕረ ክንደይ ንፈልጥ ደኣ ንሕና ብዛዕባ እቶም ደኣ እዩ ትሕቶ እምበረይ፣ ናይ ብሓቂ ደቅና ዝሓልፍዎ ዘሎ እንድዩ። ከም ኮችስ ግን እንታይ ንግበር? ኢምፓወር ንግበሮም። ከመይ ገይሮም ፊልተር ይገብሩ፣ ከመይ ገይሮም ኢምፓወር ድኾኑ ንስማዓዮም። ሓደ ሓደ ግዜ ፕሮባብሊ ሴልፎን፣ ኣነ ክነግረኩም፣ ደቀይ ሴልፎን ኣይገዛልኩምን የለን ንነዊሕ ግዜ። ምክንያቱ ኣብ ትምህርቲ ኣለዉ፣ ካብ ትምህርቲ ምስ ወፁ ከዓ እየ ዘምፅኦም። ስለዚ ንምንታይ ሴልፎን ኣድልዮም? ድሕሪ ሓደ መዓልቲ ወደይ እንታይ ኢሉኒ? ኣቦ ኢሉኒ፣ ኣብ ክላስናስ ኣነ ጥራይ ሴልፎን ዘይብለይ። ሰምዑ ኣለኹም? ሕጂ ሽዑስ ናይ ብሓቂ ሻክ ገይሩኒ። እቲ ዘምፅኦ ናይ ሕልና ሃስያ ርእይዎ ሽዑ። ከይደ ሽዓኣ ብራንድ ኒው እታ ታፕ ላይን ዝኾነት ገዚአ ኣለኹ። ክነግረኩም ኣይክእልን እየ ሰልፍ ስቲሙ ከመይ ሓፍ ከም ዝበለ። ኣክቹዋሊ ኣነ ካብቲ ናቱስ ሰለስተ ስቴጅ ንታሕቲ ሴልፎን ነይራኒ ኣብቲ እዋን እቲ። እታ ናተይ ከማን ኣይኮንኩን ሂበዮ፣ ተሓዳሽ ንዑ ገዚኤላ፣ ንሓፍቱ ከዓ ገዚኤላ። እንታይ ከዓ ዘይረኣኽዎ ነይረ፣ ለካ እዞም ቆልዑት ሲ ኣብቲ ቤት ትምህርትስ እንታይ ኣለዎም? ኩሎም ሴልፎን ኣለዎም፣ ሰም ጥራይ ዘይብሎም ክኾን ከሎ ስምዖም ሃስያ ኣለዎም። ኣብቲ ናቶም ኮይነ ምስ ረኣኽዎ ንዓኣቶም ሓዳሽ ሴልፎን ምግዛእ ጃስቲፋየብል ኮይኑ ረኺበ። ምሳይ ደለኹም? ኣብ ካልእ ግን ኮንሲኮንሻል ዝኾነ ውሳኔ ክገብሩ ግን እንድሕር ዘየዋፅኦም ኮይኑ መሳቶም ስለ ዝገብሮ ክገብርዎ ግን የብሎምን። ምክንያቱ we have to empower them as individual ሰባት ኣብቲ ፊውቸሮም ድማ ከመይ ገይሮም ክሓስቡ ከም ዘለዎም ግን ከም ኮችስ እቲ ዝሓይሽ ነገር ንንገር። ኦኬ፣ ናብ ካልእ ሕቶ ክንከይድ። ምናልባት ተዘይብረሄዮ ክትሓተኒ ትኽእል ኢኻ ያዕቆብ። ካልእ ሕቶ። ኣብዚኣ ኣላ ሓንቲ ሕቶ መፂኣ ዘላ። ሓሪቖም ክመፁኻ ከለዉ ከመይ ጌርካ ተህድኦም ሕተተለይ እያ ትብል ዘላ እቲኣ ሕቶ። ናብዚኣ ቅድሚ ምምላስና ግን ናብዛ ቅድሚ ሒዝካያ እንተለኻ ተሚሓይ ደሓን ደጊመ ክሓታ እየ እዛ ሕቶ። ኣብኣ ከለና ኣብታ ሒዝናያ ዝፀናሕና ኣርእስቲ ኣብዛ ናይ ፒር ፕሬሸርን እቲ ጠለብ ናይ ደቅኻ ምምላእ ኣብ ዝብል ኣርእስቲ ኣልዒልና ክንብገስ እንከለናስ፣ ሕጂ እቲ ጠለብሲ when is enough enough እንብለሉ ላይን ክህሉስ ከዓ ኣገዳሲ እዩ ምሽዶ? ሕጂ ኦፍ ኮርስ ከምታ ናይ ቀያሕ ፒሮ ስለ ዝኾነት እያ ምሽዶ? ምእንቲ ከነነፅራ ኢለ እየ። ምክንያቱ እዚኣ ፅባሕ ንግሆ ክትከይድ ከላስ ካልእ መሰጅ ሒዛ ከይትኸይድ ምእንትስ ነተን ብጫን ቀጠልያን ከዓ ክንፈልየን ምእንቲ፣ ማለት ሲ ከም ወለዲ እሞ ከዓ ከምዚ ኣብ ምዕራባዊ ዓለም ንነብሮ ዘለና ብዙሕ ሕቶታት ኣሎ። ደቅና ቲንኤጅ ኣብ ዝበፅሕሉ እዋን ዝሓትዎ ሕቶታት ኣሎ ማለት እዩ። ሕጂ እቲ ሕቶታት ከዓ ብዓይነቱን ብጣዕሹን ኩሉ ግዜ ዳይናሚካሊ እንዳተቀያየረ እንዳተለዋወጠ ክመፅእ ይኽእል እዩ። ክልተ ዓይነት ሪስፖንስ እየ ዝርኢ ኣነ ኣብዚ ናህና ሕብረተሰብ ማለት እዩ። እቲ ሓደ ዓይነት ሕብረተሰብ ዓይነት ኣረኣእያ እንታይ እዩ? ኦኬ፣ ደቅና ኣነ ዝሓለፍክዎ ናብራ ሕማቕ ናብራ ስለ ዝነበረ፣ ሕጂ ከዓ ኣብ ካናዳ ኣብ ኣሜሪካ መፅየ ስለ ዘለኹ፣ ካብቲ ኣነ ዝነበርክዎ ንታሕቲ ክነብሩ የብሎምን ብዝብል መንፈስ ንደቆም ኩሉ ዓይነት ኢንቨስትመንት ዝገብሩሎም ወለዲ ትርኢ ኢኻ ማለት እዩ። ስለዚ ይገብሩ እሞ እቲ ዝገብርዎ ሕጂ ንኣብነት ደቀን ሕጂ እቲ ኣብ ኣከዳድና፣ ኣብ ሴልፎን ኣተሓሕዛ፣ ሴልፎን ምሓዝ ብርእሱ ግዛዕ እኳ ተዘይኮነ ኣብኡ ብዝኣቱ ሶሻል ሚድያስ፣ ዓይነታት ሶሻል ሚድያን እቲ ኣጠቃቕምኡን፣ እቲ ደገ ወፂኻ ብዝግበር ርክባት፣ ሜክኣፕ ኣብ ኣዋልድ ኣብ ኣወዳት ድማ ክሳዕ ክንደይ ዓይነት ገንዘብ ከጥፍኡ ይኽእሉ፣ ምስ በዓል መን ክራኸቡ ይኽእሉ፣ ኣበይ ቦታ ከዱ፣ ገለሲ እቲ ዲማንድ ናይ ፒር ፕሬሸር ሲ ክመፅእ ይኽእል እዩ። ብዓይነቱ እንዳተለዋወጠ እንዳበዝሐን ክመፅእ ይኽእል እዩ እሞ ሕጂ መዓስ ኢና ጠጠው ነብል? ዓንቶይ ኦሬዲ ተዛሪብካ ነርካ፣ ፅቡቅ ጌርካ ምሾ ኣብታ ናይ ኣስክ ትብል ሲ እታ ሳልሰይቲ ኬሲ ምፍላጥ ኢልካ ነርካ። ሕጂ ነቲ ባይትኦም ምፍላጥ፣ ነቲ ዓለሞም ምፍላጥ ሲ ከምዚ እንታይ ዝበሃል ሓባሪት ሕቶ እያ እታ ሕቶ እኳ። ምክንያቱ ነታ ሓንቲ እንኮላይ ምእንቲ ክንሓስባ ኢለ እሞ ክተብርሃ ምእንቲ ኢለ ተሚሓዊ። ብካልእ ገፅሲ ምእንቲ ክንሪኦ ኢለ እቶም ወለዲ ሲ መዓስ ኢና ጠጠው ነብል፣ ብኸመይ ከ ኢና ጠጠው ከም ነብል ንፈልጥ፣ ኣየኖት እዮም እቶም መዐቀኒታትና? ቁሩብ ተተብርሃልናስ ፅቡቅ ምኾነ ነይሩ ምበልኩም። ረሽ ከምዚኣ ኣኸለኹ ዝኸላ ከምዚ ሰልፍ ስቲም ናቶም ቢልድ ኣፕ ክንገብር ሲ ካልእ ከ ብኡ መጠን ኣይነብርሶምን ዲና ማለት እዩ። ሕጂ ከም ዘላታ እንተ ደኣ ከይዳ ሰልፍ ስቲም ናቶም ቢልድ ኣፕ ክንገብር ጥራሕ፣ የስ፣ ሰልፍ ስቲም ናቱ ቢልድ ኣፕ ኮይኑ ክኸውን ይኽእል እሞ ኦኬ፣ ብርእሱ ሰልፍ ስቲም ጥራሕ ቢልድ ኣፕ ምግባር ሲ ካልእ ከ ጉድኣታቱ ተመዛዚኑስ ከመይ ክኸይድ ይኽእል? ኣክቹዋሊ ምስዚ ናይ ኤርምያስ ኣተሓሒዝካ ማለት እዩ። ኦኬ፣ ኤርሜን ያዕቆብን ልቦናኹም ብጣዕሚ ኣድኒቐ ኣለኹ። ኣነ ግን ኣብቲ ቸርችኹም ስለ ዘየለኹ ድርጉሕ ከብሎ እየ። ሕራይ። ንደቅና እቲ ዝሓሸ ህያብ ክንህቦም እንኽእል ሞራል ኣውቶሪቲ እዩ፣ ማተርያል ኣይኮነን። I know exactly እንድሕር ተረዲአኩም ኮይነ ሕቶኹም ናበይ እንታይ ከየስምዕ ፈሪሕኩም ከም ዘለኹም። Let me address it bluntly. ብዙሕ ግዜ ንርኢ ኢና፣ ዋላ ኣብ ስርሐይ ሕጂ ንኣብነት ክነግረኩም፣ ኣብ ግራጁዌት ስኩል ሜዲካል ስኩል ከለኹ ዝተወሰነ ግዜ ተማሂረ ነይረና ኣብ ፓርክላንድ ዝበሃል ሆስፒታል ናይ ፅሬት ሰራሕተኛ ዝነበረት ሰበይቲ ረኺባሃኒ። ሚኒማም ዌጅ እያ ትሰርሕ ምስክነይቲ ሓበሻ። ወዳ ሽዕኡ ገለ ገንዘብ ኣጥፊኡ ሓሪቓ ክትዛረብ ከላ፣ በቃ እንተትርኢ እኮ ከዓ ንኸዓ ንርእሰይ 200 ሂበ ጫማ ገዚአ ዘይፈልጥ ንዑ 200 ሂበ ጫማ ገዝኣሉ ኢላ። ተረዲኹምኒ? That by itself is a moral failure. ከም ወላዲ ኾንካ ከተርእዮ ዘይግባኣካ ባህሪ። ኣብ ብዙሕ ግዜ እንታይ ንገብር፣ ኣባና ጥራይ ኣይኮነ፣ ዋላ ኣብዞም ሕጂ መብዛሕቶም ሕጂ ናተይ ቤት ትምህርቲ ነጊረኩም እንደ ብዙሓት ድኻታት ቆልዑት እንዲዮም ዘለውና። ወለዶም ሞራሊ ፌይል ስለ ዝገብሩ፣ እቲ ናቶም ፖዚሽን ሳብጀኬት ስለ ዝገብሩ፣ ኣሕሊፎም ስለ ዝህብዎ፣ ትርድኡኒ ኣለኹም? ምእንቲ ናይ ደቆም ሪስፔክት ገይን ክገብሩ ዘይግዛእ ነገር እዮም ዝገዝእሎም። ሽዑ እንታይ ዝመስሎም እቶም ወለዲ? በቃ ሰብኣይን ሰበይትን ይበኣሱ ዶ? ሰብኣይ ሽዑ ነቲ ቆልዓ እንታይ ይገብር? ንዓና ኤርምያስ ወደይ ጫማ ዝመረፅካዮ ኣነ ከመዲኻ ኣይኮንኩን ዝዓይነቱ መልእኽቲ ንምሕላፍ እዩ። እቲ ሰብኣይ ግን ዘይርድኦ ከምኡ ብምግባሩ ኣክቹዋሊ ነቲ ቆልዓ ሞር ነብኡ ንክንዕቕ እዩ ዝገብሮ። And this is documented ዝኾነ ነገር እዩ። No one gains. ንኣብነት ካብ ሓዳርና እንደንርኢ ኤርምያስ ሕጂ ሰበይትካ ድላያ እንዳኾነት ወርቂ ተትገዝኣልካ ወይ ድማ ስኻ ድላይካ እንዳኾንካ ወርቂ ጥራይ ገገዚእካ ተትመፅእ ነርካ፣ ወርቂ doesn't mean anything ንዓ ኣብ ሓደ እዋን። ትርዳእኒ ኣለኻ? ሕጂ እዚ ናይ ሕጂ ንወደይ ምስ ፈለጥኩስ ተሓዳሽ ገዚአ ኣለኹ ክብል ከለኹ ብድሕሪኡ ኣነ ክልተ ሓደሽቲ ቴሌፎን ገዚአ ኣለኹ ንዓይ፣ ንዖም ግን ኣይገዝኣሎም። ምክንያቱ ላቶም ቴሌፎን እታ ናይ ቀደም እዮም ሒዞም ዘለዉ። It just happen ሽዑኡስ ሓዳሽ ቴሌፎን ገዝእ ስለ ዝነበረኒ ናቶም ሓዳሽ ገዚአሎም፣ እታ ሽዓ ዝነበረት ማለት እዩ። ስጋዕ ሕጂ ኣረጊት ቴሌፎን ሒዞም ኣለዉ። እታ ክብለኩም ኢለ፣ let's not make a mistake. ንደቅና እቲ ዝዓበየ ህያብ ክንህቦም ዝግባኣና እንታይ እዩ? ሞራል ኢንቴግሪቲ። ኩሎም ኣክተራት፣ ኩሎም ፌመስ ዝኾኑ ሰባት ሪኦም። በዓል ሕጂ ንኣብነት ኣሌክስ ቦልድዊን ዝበሃል ፌመስ ኣክተር ኣሎ። ጓሉ ምስ ሰበይቱ ምስ ተባእሰ ቻይልድ ካስተዲ ብዙሕ ሽግር ነይርዎ። ሓደ መዓልቲ እዚኦም ሚለነርስ እዮም ዝብለኩም ዘለኹ። ደዊሉ ንጓሉ ከዛረብ ምስ በለ ምስ ዘየልዓሎ ደዊሉ ኣብቲ ስልኪ "You little pig" ኢልዋ። በቃ ሓንቲ ፒግ ዝኾንኩ ቆልዓ ኣነ ኣቦ ክድውለልኪ ተልዕልን ኢሉ ኣብ መሴጅ ምስ ገደፈ፣ እታ ሰበይቲ ከዓ ንሰብኣያ ሪቨንጅ ክትገብር ከምዚ እዩ ዝብል ኢላ ኣብ ኮርት ፕሌይ ጌራቶ እቲ ናቱ ቮይስ ሜል። ቆልዓ ሰሚዓቶ፣ ኣይ ነቦኣ ኣይ ነዲኣ ሪስፔክት ትኸውን፣ መዓት ሚሊዮነር ዝኾነት ቆልዓ እያ ንርእሳ ሞዴል እያ፣ ግን ዲስፋንክሽናል ኮይና። ማተርያል ንቆልዑት ትራስት ገይን ኣይገብርን እዩ። እንታይ ገይን ዝገብር መስለኩም? ኢንቴግሪቲ ናትካ እዩ ንውላድካ ሞር ኢምፓወር ዝገብሮ። ብዙሓት ቆልዑት ኣብ ሃፍታም ስድራ ቤት ዓብዮም ክነሶም ካባና ንላዕሊ፣ ኣነ ኮንጎ ገይረ እየ ዓብየ። ኣብ ክዓቢ ከለኹ ግን ስድራይ ነቶም ብኣዲዳስ ዝኸዱ ዝነበሩ ክመርሖም ኣብ ገዛውተይ ዝገበሩኒ ምኽንያት እንታይ? ናተይ ሰልፍ ስቲም ሰኪር ዝኾነ ገዛ ሂቦምኒ። ሰኪር ግን ገንዘብ ኣይነበረን። ሓንቲ ስታንሳ እያ ገዛና። እንታይ ሰኪር ገይሮም መስለኩም? ኣቦይን ኣደይንሲ ኣብ ገዛስ ፍቕሪ ሪኦምና። ሰልፍ ስቲም ቢልት ዝኸውን ንወደይ ሴልፎን ስለ ዝገዛእኩሉ ይኮንኩን። እሱ just a slight example እዩ። ትርድኡኒ ኣለኹም? ግን it's a comprehensive ዝኾነ ሓፈሻዊ ዝኾነ ኣፕሮች። ግን እቲ ዝዓበየ ንደቅና ህያብ ክንህቦም እንኽእል እንታይ ይመስለኩም? ኣብ መንጎ ሰብኣይን ሰበይትን ዘሎ ምስምማዕ እዩ። ዋላ ተፋቲሕካ እየ ዝብለኩም ዘለኹ። ምፍታሕ ኣይኮነን እቲ ፀገም። እቲ ፀገም እንታይ እዩ? ኣብኡ ዝረአ ኣኒሞሲቲ ግን ነቲ ቆልዓ ዳሜጅ ይገብሮ እዩ። It robs their self of security። ምክንያቱ we're playing with their identity። ምሳይ ደለኹም? ግን እቲ ክልቲኡ ባላንስ ክንገብሮ ዘለና ግን ወድኻ ግን ንኣብነት ሕጂ ወደይ ቲንኤጀር ኮይኑ ሕጂ ንኣብነት ብናተይ ክነግረኩም፣ ወድና ፕራይቬት ስኩል እዩ ዝኸይድ። ኦኬ፣ ወድና ፕራይቬት ስኩል ይኸይድ፣ ብዙሕ ገንዘብ ኢና ንኸፍለሉ። እቶም ኣብቲ ቤት ትምህርቲ ዘለዉ ግን ገሊኦም ኣለዉ የዕርዮም የዕርዮም ሃፍታማት። ኣክቹዋሊ ሓደ ካብቶም መማህርቱ ኣብዛ ዓዲ ፉትቦል ቲም ዝበሃል ኦውነርስ እዮም፣ ናይ ካንሳስ ሲቲ ኦውነርስ እዮም፣ ቢሊየነርስ እዮም። ሚሊየነርስ ዘይኮኑስ ቢሊየን። ግን ንወድና እንህቦ ክንድኡ ገንዘብ ኣብኡ ከይዱ ግን ሞር ዕውት ክገብሮ ዝኽእል ግን እንታይ እዩ? እቲ ቢልት ንገብረሉ ኮንፊደንስ እዩ። ጫማን እንገዝኣሉ ነገራት ግን ከም ኩሉ ሰቡ ይገዝእ፣ ከም ኩሉ ሰቡ ይነብር። ካብ ሓበሻ ዝፈልዮ ሓንቲ ነገር የብሉ። ስለዚ ማተርያል ንሰብ ኮንፊደንስ ቢልት ኣይገብርን። What build confidence እንታይ ናይ ኢነር ቢንግ ስለ ዝኾነ እቲ ኢሞሽናል ኣስፔክት ኦፍ ኢት። Actually this is very very important። እዚ ኣርጊፀ ክብለኩም፣ ኣርጊፀ ማለት 100% ኮይነ ዝሰርሓሉ፣ ከም ዝብለኩም ኣርባዕተ ካውንስለርን ሓደ ሳይካትሪስት፣ ሳይኮሎጂስት ቆፂርና እነስርሓሉ ስራሕ ስለ ዝኾነ ንወዲ ሰብ ናቱ ሰልፍ ስቲም ሓፍ ዘብሎ ገጽ ደጋዊ ነገር ኣይኮነን። ዳዊት እንታይ ኢሉ ኣሎ ኣብ መዝሙር ዳዊት 23? እግዚኣብሔር ጓሳየ እዩ፣ ዝጎድለኒ የብሉ፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ባይ ዘ ወይ እግዚኣብሔር ጓሳየ እዩ፣ ዝጎድለኒ የብለይን ክብል ከሎ ከምዚ ማኪና ምስ ገዝአ ወይ ሓድሽ ነገር ምስ መልኣሉ ይኮነን ዳዊት ኢሉ። እንታይ ዝብል ዘሎ? It doesn't matter what I have፣ ኣየገድስን እዩ ዘለኒ፣ እቲ ንዓይ ዝሓልየለይሲ እግዚኣብሔር እዩ ዝብል ዘሎ። ብዙሕ ግዜ ግን በቃ ምስ ሓለፈልና ኢና እዛ ጥቕሲ ነምፃ። እግዚኣብሔር ጓሳየ እዩ፣ ሓድሽ ስራሕ ረኺበ፣ እግዚኣብሔር ጓሳየ እዩ ፕሮቫይድ ገይሩኒ። No, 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 no። ፕሮቪዥን ከይረኣኻ ግን know that your God is your provider። ተረዲኹምኒ? ሽዑ እንታይ ኢሉ ብድሕሪኡ ዘሎ ተርኢናዮ፣ መዝሙር ዳዊት እኮ እቲ ምዕራፍ ተርኢናዮ፣ እንታይ ኢሉ? እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ሽዑ እንታይ ይብል መስለኩም? ንሱ ንነፍሰይ የህዳ። እታ ንሱ ንነፍሰይ የህዳ እትብል እንታይ ኣብቲ ናይ እንግሊዝ he restores my soul እያ ትብል። ማለት ነታ ነፍሲ ክበፅሓ ዝኽእል ግን እግዚኣብሔር ጥራይ እዩ። ናይ ሰልፍ ስቲም ከዓ ናይ ኣእምሮ ጉዳይ ስለ ዝኾነ it's about perception። ኣቦ ይቕበለኒ እዩ፣ ኣደይ ትቕበለኒ እያ፣ ሰኪር ዝኾነ ቦታ ኣለኒ ኣብ ኣእምሮኦም ተይሎም ዳኢ እምበረይ ነፍሲ ወከፍና ዋ ኣነ እኮ ብሽክለታ ኣይነበረንን፣ ማኪናና ኩላትና ረእይወን ዶ ምስ ረኸብናየን እንታይ ዶ ኣብኣ ንኣቱ ኖርማል እኮ እዩ። ዘለኹሞ ገዛ እኮ ኖርማል እኮ ይነበረን ዓዲ ከለና፣ ግን ኖርማል ኮይኑ ኣሎ። ምክንያቱ that doesn't create self esteem ን security ን። ድሕሪኡ ይቕፅል፣ ምእንቲ ስሙ ኢሉ ብመገዲ በትርኻን ምርኩስካን የፀናንዓኒ። እቲ በትርኻን ምርኩስካን ዝብሎ ዘሎ your provision and your authority ማለት እዩ። ሽዑ እንታይ ኢሉ ኣሎ? ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩሲ ክፉእ ኣይክፈር። እንታይ ዝብል ዘሎ? You are present with me። እቲ ኩነታት ኩሉ ግን እንታይ እዩ? ሩባሩባ ድነ ሞት እዩ። ዘይፈርሓሉ ምኽንያት it's not because circumstance ስለ ዝተቐየረ ኣይኮነን፣ ግን in spite of እቲ ዘለኒ ሰርከምስታንስ እግዚኣብሔር ምሳይ እዩ ዝብል ግን ሴኩሪቲ ኣለኒ እዩ ዝብል ዘሎ። ብጎይታ ተሓጎሱ ክብል ከሎ ወይ ድማ ጎይታ ሰላመ ይህበኩም ክብል ከሎ መለኮታዊ ኮይኑ ዱብ ዝብል ማለት ኣይኮነን። Nothing will happen። ምርዳእኻ ግን ኣብ ኣምላኽ ቅቡል እየ ዝብል ቅኑዕ ምርዳእ ትሒዝካ ግን ሰላም ዘለዎ ህይወት ሒዝካ ክትነብር ትኽእል ኢኻ እዩ ዝብል። ስለዚ ኣይነ ቁሩብ ኣግፋሕ ኣቢለ ኣለኹ፣ ይቕረታ። ሴኩሪቲ ዝመፅእ ካብ ምንታይ እንድሕር ኢልና ግን ኢንቴግሪቲ ዘለዎ ህይወትን እቲ ናቶም ሰልፍ ስቲም ከዓ ኣብቲ ኣነ ሴፍ ዝኾነ ገዛ ኣለኒ። ዋላ ኣይንሰማማዕ ሓሳብ ኣቦይ ነደይ የኽብራ እዩ፣ ኣደይ ነቦይ ተኽብራ እያ፣ ሴፍ ዝኾነ ኢንቫይሮንመንት ኣለኒ ዝብል እዩ። ጫማ ምግዛእና ኣነ ብጣዕሚ እዩ ዝሕዝነኒ ኣለዉ። ሕጂ ገሊኣቶም ሓበሻ ክንዲ ፍርቂ ደሞዘይ ከማን ኣይገብሩን እዮም፣ ግን በቃ ብራንድ ኒው ኣብዚ ሎጎ ዘለዎ ገለ ገይሮም ክኸዱ ክሪኦም ከለኹ ብጣዕሚ እዩ ዝሕዝነኒ። ኣነ ንርእሰይ ካብ ካስኮ ኢኻ ምቻ ዝገዝእ፣ ምንም ስኽፍ ኣይብለንን እዩ። 19 ቅርሺ ሂበ ስረ ክገዝእ ሲ ኧረ ንረገሩ ኣይዓበኹሉን፣ ግን ሕጅም ስኽፍ ኣይብለንን። ገንዘብ ስለ ዘለካን ዘይብልካን ኣይኮንካ። እንታይ ዳ እዩ? Do you have a real connection with who you are as a person? Remember እንታይ ኢልና ኣለና ዓንተወይ ክንዛረብ ከለና? ነቲ ሰብ ንርኣዮ ክንንእዶም ከለና ሰብ ምዃኖም ስጋዕ ዝርስዑ ንእዶም። ዋ ጽብቕ እስኺ ገለ ተባሂሎም ቆልዑት ካብ ንእስነተን ገለ ዕብይወን ሽዕኡ ኣጠማምተን ኣብ ካልእ ዝኾና ቆልዑት ኣብ ዘይውደቕ ክወድቃ ርኢና ኢና። ንቆልዑት ከዓ ብጌግኦም ክደቕስዎም ከለዉ ከዓ ርኢና ኢና። ነቲ ሰብ ግን ሰብ ምዃኑ ኣይንዘንግዕ ኢለ ነይረ እንዴ። ሓደ ካብኡ እዚ ማለት እዩ። ኣብቲ ማተሪያሊስቲክ ዝኾነ ነገር ኣይነድህብ፣ ኣብቲ ዘየለ ነገር። ንሰብ ብውሽጡ እቲ ኣይደንቲቲኡ ሰኪር እየ ዝብል ፊሊንግ ክህልዎ ግን ኣብኡ ንህነፅ። ሰብ ማለት እቲ ውሽጡ ዘሎ እዩ። እቲ ውሽጡ ዘሎ ከዓ በቲ ሰኪሪቲ እዩ ዝህነፅ። ኣይ ሆፕ እቲ ሓሳብ ኣብርሄዮ ክኸውን። ቴንክ ዩ ተሜ ሓወይ። ክልተ ሕቶታት ኣብኡ ከለዋ ተመሳሰልቲ እየን። እታ ሓንቲ ሓሪቖም ክመፁ ከለዉ ከመይ ጌርካ ተህድኦም ክትከውን ከላ፣ እታ ካልኣይቲ ሕቶ ከዓ ምሕራቕን ምንፅርፃርን ሲ ካብ ምንታይ እዩ ዝመፅእ? ኩሉ እናተገብረላ ሕጉስቲ ግን ኣይኮነትን፣ ሜክኣፕ ጥራይ ኢና ዘይንፈቕደላ ትብል ከዓ ሓንቲ ካልእ ሕቶ ኣላ ማለት እዩ። እዚአን ክልተ ሕቶታት ኣሎ ሒዝካየን እንተ ደኣ ኮይንካ ማለት እዩ። ምናልባት እዛ ካልኣይቲ ሕቶ ቲንኤጀር ዝኾነት ኢለ እየ ዝግምት፣ ዕድመ ናይታ ቆልዓ ኣይተፃሕፈን፣ ግን ኣብኡ ከሎ ክሓትት ማለት እዩ። ዕድሜያ ክንደይ ምዃኑ ከዓ ተትፅሕፍልና ፅቡቕ ነይሩ፣ ምክንያቱ it really matters፣ ክትምለስ ከላ ፅብቕቲ ክትከውን እሞ፣ ክንደያ ዕድሜኣ እዛ ሕቶ እዚኣ? ኦኬ፣ 16 ዕድሜኣ ቆልዓ ማለት እዩ። ምሕራቕ ምንፅርፃርን ካብ ምንታይ እዩ ዝመፅእ? ጓል 16 ኢና ንዛረብ ዘለና። ኩሉ እናተገብረላ ሕጉስቲ ኣይኮነትን፣ ሜክኣፕ ጥራሕ ኢና ዘይንፈቕደላ። ሓንቲ ድማ ሓሪቖም ክመፁኻ ከለዉ ከመይ ጌርካ ኢኻ ተህድኦም? እወ፣ እዚ ሕጂ ዝህቦ ቨሪ ሳብጀክቲቭ ስለ ዝኾነ እሞ ከዓ ኢንዲቪጁዋል ሰባት ስለ ዘለዉ መልሰይ ምናልባት ውፅእ ዝበለ ክኸውን ከም ዝኽእል ይሓስብ እየ። ምክንያቱ እቲ ሙሉእ ታሪክ ስለ ዘይብለይ። ሕራይ፣ ስለዚ ነቲ ዝሰምዕ ዘሎ ሰብ ሓደራ ክስታይ ክገብሮ ማለት ኣብ ግምት ኣእቲኹም ስምዑኒ ማለት እዩ። ኦኬ፣ ምናልባት ሙሉእ መልሲ ከይህልወኒ ክእል ይኸውን እዩ። እንታይ ክብል እደሊ ግን፣ ሓደ ሓሪቖም ክመፁኻ ከለውስ ከመይ ጌርካ ኢኻ ተህድኦም ንዝብል ምላሽ ክህብ። ብደገ እንድሕር ብገለ ነገር ተጎዲኦም መፂኦም፣ the best thing we can do እንታይ እዩ? ክንሰምዖም። ኦኬ፣ ንኣብነት ኤርሚያስ ሓወይ መፂኡ ሓሪቑ ፀርፀር እንዳበለ I'm so mad ገለ ክብሉ ከለዉ፣ the first thing እንታይ ምባል እዩ? Do you want to talk about it? Give them rooms. No, I don't want to talk about it ተኢሎም፣ don't leave them. Oh, ኣይደለየን ኢልኩም ኣይትግደፉ። ካብ ስምዒት እንድዮም ዛረቡ ዘለዉ። እንታይ ኢኻ ትገብሮ? ኣውል ምዝራብ ናይ ግድን እዩ፣ ኦፕሽን ኣይኮነን። ምሳይ ኣለኹም? ምዝራብና ኣይተርፈናን። ንኣብነት ኣብ ስርሐይ ፕራክቲካል ንገብሮ ነገር ክነግረኩም። ኤርሚያስ ተማሃራይ እንድዩ። ኤርሚያስ፣ let's role play. Can you join me ኣብ ሮል ፕለይ? ስለዚ ሓሪቕካ እንዲኻ ኮደብደብ ኢልካ መፂኻ ኣለኻ እሞ ኣይዛረብን ኢኻ ትብለና። ኦኬ? ኦኬ። Hey, Ermi, you seem to be really, really frustrated or angry. Are you okay? I'm sad, but I don't want to talk about it. You know what, Ermi? I totally respect why you don't want to talk about it, but you know, as your principal or as your father, it's my responsibility to talk to you, but I'll give you time. So why don't we just take this half a day? Around 6 p.m., we're gonna just revisit this conversation, okay? I don't want to talk about it, በለኒ። Okay, I really don't want to talk about it. It's really nothing to talk about this. Ermi, you know what, Ermi, you know how much I love you, and I totally respect that you not wanting to talk about it. Let's just park it, and we're gonna make decision by 6 p.m. Then you will tell me if you still don't want to talk about it. Let's just park it, and we're gonna talk about it at 6 p.m. Pause. እንታይ ኢና ጌርና? ሓደ ኣድረስ ገይረ ኣለኹ እቲ ኢሹ። እንታይ ኻ እሱ ርእየካ ኣለኹ፣ ሓሪቕካ ኣለኻ። ካልኣይ ግን ዘይገብሮ ዘለኹ ግን እንታይ እዩ? ኣይንዛረብና ዝብል ግን ኦፕሽን ኣይኮነን። ምክንያቱ as a father, it's my responsibility to talk. That we should not negotiate. እቲ ሕቶ ግን እንታይ እዩ? ንኣብነት ኤርሚያስ ጸባ ክሰቲ ደልዩ ወደይ። ኤርሚያስ ግን ጸባ ክሰቲ ናይ ግድን እዩ፣ ክበልዕ ኣለዎ፣ ጸባ ክሰቲ ኣለዎ። ኦኬ፣ ኤርሚያስ ግን ስትሮንግ ዊል ዘለዎ ቻይልድ እዩ። ስለዚ ንኤርሚያስ እንታይ ክብሎ ክእል እየ? ኤርሚ፣ you're going to drink milk ክብሎ ክእል እየ። ወይ ከዓ ኤርሚ፣ do you want your milk with a blue cup or yellow cup ክብሎ ክእል እየ። ሕጂ ረእዩ፣ እታ ቀዳመይቲ ወይ ውሳነ ወይ ውሳኔኻ ዛ ዓይነት እዩ፣ ሰቲ ኢኻ ጸባ እያ። እታ ካልኣይቲ ግን እንታይ እየ ዝብሎ ዘለኹ? ኤርሚያስ ብቐጠልያ ዶ ብብጫ ኩባያ ጸባ ከምጻልካ? ሕጂ ሕሰቦ፣ ኣይሰትን እየ ናይ ምባል ዕድል ኣይህቦን እየ ዘለኹ። እንታይ ደኣ ዝህቦ ዘለኹ? እታ ኩባያ ምርጫ ዝህቦ ዘሎ። ኣነ ከዓ I really don't care ብቀጠልያ ስተ ብብጫ ስተ፣ ጥራይ ፀባ ስተ እያ ትሕቶ። ኣብዚኣ ከዓ ሓሪቆም ክመፁኻ ከለዉ ክትዛረብ ብግዲ፣ ግን ሕጂ ዲና ንዛረብ፣ ድሓር ግን let me give you room to breathe about it። ሽዑኡ ኣፍታ ሰዓት 6 ምስ ኮነት ሽዑ ከዓ ተልዕላ። Be faithful፣ ግዜ ጌርካ ግን እንዳሓለፍካ ዘይኮነ። ኤርሚ, let me talk to you. Hey ኤርሚ, how are you? It has been 4 hours. You know, we were gonna talk. Now you seem to be very calm. Can you talk to me what really annoyed you this afternoon? What happened? ክዛረብ ኣይደልን የበል ሕጂ። But there's nothing, you're not gonna help me. I know what you feel about it, so I'd rather not talk about it. Okay, Ermi, you know how much I love you. As your father, it's my responsibility to make sure that you're successful. But right now, you don't have any option but to talk to me about what happened. I'm not gonna propose any solution, but you gotta tell me what happened. So let me just hear it. But I don't think you're gonna help me though. It's nothing that you can help me. You see, I'm not going to help you. I didn't say I'll help you. Probably, I don't know. I'm just gonna hear it, that's all. So, but you have no option. You just go ahead and tell me. Okay, then. Oh, that's it. Then I'll start telling. That's it. Don't go solution ከምፃልካ እየ ገለ ዘይኮነስ just listen to them. ኣብ ስራሕ ከለና ሕጂ ተማሃራይ ይመፅእ፣ ክኣትዉ ከለዉ ሰላም ንብሎም። ልዕሊ 1300 ተማሃሮ ኣለዉ። ገሊኣቶም ሕማቕ መዓልቲ ውዒሎም ወይ ፀርፀር ክብሉ ከለዉ ወይ ምስ ኣዕሩኽቶም ተባኢሶም ክመፁ ከለዉ እንታይ ይብሉ ሽዑ? I just don't want to talk about it ይብሉ። No, you don't have any option not to talk about it. As far as you're my student, you're going to talk about it. The question is, do you need time to cool off? But I just don't want to talk about it. I know, you already told me twice, actually. ግን ድሓር ዶ ክንዛረበሉ ግዜ ትደሊ ዲኻ? I don't want to talk. I know you told me already that you don't want to talk about it. I just need you to calm down. ክንደይ ግዜ ትደሊ? ሽዑ ምስ በልካዮም፣ ግዜ ምስ ሃብካዮም፣ ልክዕ ከምዛ ኤርምያስ ዝበላ፣ ኤርምያስ ምስ ክንደይ ቲኔጀር ዲል ገይሩ ኣሎ መስለኒ። There is nothing to talk about it ክብሉ እዮም፣ ገለ ክብሉ እንድዮም፣ ግን ሽዑ ዲል ትገብር። ኣብዚኣ ኢና ኸ we should suspend judgment። መፂ ወድኺ ሽዑኡ ወይ ጓልካ ቦይፍሬንደይ እንድሕሪ እንተልካዮ፣ you lost that child for the rest of your life. Suspend judgment። ሰሚዐካ ዘይትኽእሎ ተኾንካ ሽዑ ድውል ኣቢልካ፣ ኤርምያስ ኬሩ ወደይ ጓለይ ከምዚ ኢላሃኒ፣ እንታይ ተገበርኩ ይሕሸኒ? ግዜ ኣለና ኣድረስ ክንገብሮ። It's not too late። ተረዲኹምኒ? Give them a room to figure out who they are። ካልኣይ ግን ሓሪቖም መፂኦም ምእንቲ ከዛርቡና ኣቐዲምና እቲ ሪሌሽንሽፕ ቢልድ ንግበር። በዓል ጃክ፣ እዞም ንኣሽቱ ቆልዑት ዘለኩም ካብ ሕጂ ጀምሮ have a tradition, that tradition of talking። ኣነ ኣይገበርክዎን፣ ካባና ግን ተምሃሩ። Make it a habit that, you know what, ረቡዕ ምሸት ወይ ዓርቢ ፒሳ ሒዝና ኣብ መሬት ኮፍ ኢልና፣ change the environment። ኣብ ካርፔት ንድቅሰሉ ወይ ቀዳም ናይ ንግሆ ኣብ መሬት ደቂስና ኩላትና ብጃማ ጌርና፣ make it awful። ካብ ትራዲሽን ወፃኢ እንጀራ ዘይብሉ ገለ ንዖም ዝጥዕም ጌርኩም ትገብሮ ጌርኩም ሽዑ ከምኡ ተጌርኩም እንድሕር ከምዚ ናተይ ከዓ ትራዲሽን ቢልድ ከይገበርና ተጀሚርና ግን ከምዚ ዓይነት ስትራቴጂስ ክነእቱ ኢና። ናብታ ካልኣይቲ ሕቶ ክመፅእ እንድሕር እዚኣ ሆፕፉሊ ሶሉሽን ይኸውን። ናብታ ካልኣይቲ ክመፅእ፣ እታ ጓል 16 ዓመት፣ እታ ሓፍቲ ስለ ዘይፈልጣ ፅቡቕ and please ስምዕኒ፣ እታ ዝሓተተት፣ I'm not judging you, your parenting skills፣ ግን ተሕቶ እንተሰሚዐያ ኮይነ ኩሉ ተፈቒድላ ብጀካ ሜክኣፕ ዝበሃል ዘሎ፣ probably that is the problem ኢለ እየ ዝሓስብ። The fact that ኩሉ ተፈቒዱላ ምዃኑ። ምኽንያቱ ሓንቲ ቆልዓ መፅያ ኣይ ኣነስ ኩል ግዜ ትሓርቕ፣ እሞ ኩሉ ፈቒድናላ እንዲና ዝበሃል ተኮይኑ፣ I think that by itself is a problem ኢለ እየ ዝሓስብ personally። እዚ ክብል ከለኹ ግን ብዙሕ ዘይፈልጦ እየ ዝዛረብ ዘለኹ። እታ ቆልዓ መን ምዃና፣ እታ ዓባቢኣ፣ ናትኩም ቫልዩ ብዙሕ ዘይፈልጦ ነገር እንድዩ። I could be totally wrong። ሒዝኩም ኣለኹም? I could be totally wrong። And it's very unfair of me to suggest a solution በዛ ክልተ ሰንተንስ። እዚ ብግምት ኣእቲኹም ስምዑኒ፣ okay? So I'm aware of it። ስለዚ ቀዳማይ ኩሉ ተፈቒዱላ ዝበሃል ነገር ንጓል 16 ዓመት፣ I wonder what ኩሉ is። ኩሉ ክፍቀዳ ይግብኦን። ካልኣይ ግን ጓል 16 ዓመት ምናልባት ፒር ፕሬሸር ክህልዋ ክእል ይኸውን እዩ። ምስቲ ፊዚካል ዴቨሎፕመንታ ክኸውን ይኽእል፣ ምስቲ መሓዙታ ክኸውን ይኽእል፣ ካልእ ካልእ ክኸውን ይኽእል እንድዩ። ክንዮ እቲ ዝግለፅ ዘሎ ሕርቃን ባይ ዘ ወይ እዛ ፐርሚሽን ቱ ፊል ዝብል ዳክተር ብራኬት ሕጂ ዝፀሓፎ ብዛዕባ ምንታይ እዩ ዝዛረብ? ንኣብነት ሕጂ ኣባና ኣብ ካልቸርና እንታይ ኢና ንፈልጥ? በቃ ሓደ ተኸኺለ እንዴ ትበሃል ቃል ኢና ንፈልጥ። ተኸኺለ እንዴ። ግን ገሊ ኣብ እንግሊሽ ግን እንታይ ኣሎ? ኣኖይድ ኣሎ፣ ዲስኣፖይንትመንት ኣሎ፣ ፍራስትሬሽን ኣሎ፣ ፒስድ ኦፍ ኣሎ፣ በቃ ሓሪቕካ ትብሎ ኣሎ፣ ኣንገር ኣሎ፣ ሳድነስ ኣሎ። ትርድኡኒ ኣለኹም? ሓደ ሰብ መፂኡስ ኣይ ኣም ሳድ ክብል ከሎን ኣይ ኣም ኣንግሪ ክብል ከሎ ቢኮዝ ከመይ ገይሩ ሽም የውፃሉ ከመይ ገይሩ ኣክት ገብሮ ከዓ ይፈላለ። ኣም ዲስኣፖይንትድ ተይሉ ዲስኣፖይንትመንት ኢዝ ካልእ። ሕጂ ኩልግዜ ትሓርቕ እያ እንድሕር ኮይና እዛ ቆልዓ ጓል 16 ዓመት፣ እታ ቀዳመይቲ ነገር ክግበር ዘለዎ እንታይ እዩ? ኣነ እንተዝኸውን እዝም ሕጂ ዝህቦ ዘለኹ ሶሉሽን ሙሉእ ኣይኮነን፣ which is very unfair፣ ግን just for whatever it's worth ንበላ ሕጂ ትርሓስ ተኮይኑ ሽማ፣ ትርሓስ ጓለይ፣ you know how much I love you። ትማሊ መፂኺ ብጣዕሚ ሓረቕኪ ነርኪ፣ ብቅድሚ ትማሊ መፂኺ ካብ ትምህርቲ ብጣዕሚ ሓረቕኪ። The last thing I want to see you is just mad or angry or frustrated. I'm not quite sure. Can you tell me how I can make your life better? Is it something that I can help you with? No, ናብታ ናይ ኤርሚያስ ትመፅያ። Let's take it back to the original conversation, which is, okay, what do you need from me to hear you? ኢልካ ግዜ ምሃብ። ምሳይ ደለኹም? ሽዕኡ ናይ ኣብ ህይወታ መዓልታ ከመይ ከም ዝወዓለ ርኢና እንታይ እዩ እቲ ትሪገር ፖይንትስ ኣብኡ ኸ ከመይ ጌራ ክትነፍዕ ትኽእል ክንሕግዝ ኣለና። እንድሕር ኩሉ ዝፍቀዳ ቆልዓ ኮይና ግን ኣብ ሓንቲ ነገር መፂኻ እምቢ ክትብላ ከለኻ፣ what's the difference if she's getting everything it's her way? Now who is to tell her no? እቲ ራብዓይ ግን ሜክኣፕ ክትብል ከላ ግን ምናልባት ንኣብነት ፈፀጋ ዘለዋ ቆልዓ ተኮይና፣ ገለ ክርስትያናት ኣለው ሊፕስቲክ ኣይኮነን እዚ ንእሽተይ ነገር ኣብ ከንፈረን ክገብራ ከም ሓጢኣት ገይሮም ዝዛረቡ ሰባት ኣለው። ምስቲ ካልቸር ክንከይድ ግን ይግባአና እዩ። ማለት ስጋዕ ሓንቲ ዝፈልጣ ሓበሻ፣ I'm telling you this is a truth፣ ዝፈልጣ ሓበሻ ጓላ ክዳን ከም ስከርት ገይራ ሊፕስቲክ ገይራ ክትወፅእ ምስ ረኣየታ፣ ዋ እንታይ ደኣ ኣመንዝራ ዲኺ ክትኮኒ ደሊኺ ኢላታ ብእንግሊሽ ገይራ። ኣብዚ ዓዲ ንዝዓበየት ቆልዓ ከምኡ ክትብላ ከለካ ከም ወለዲ ሕልና ኢኻ የዕሪብካያ ማለት እዩ። ኣነ ከይደ እቶም ገዛ ክሽምግሎም ከለኹ፣ you know, she told me that ኢላ ብእንግሊዝ ገይራ ኣመንዝራ ክትኮኒ ደሊኺ ኢላሃኒ። ከምዚ ድያ ብዛዕባይ ትሓስብ ኣደ ኢላ። እታ ኣዲኣ ኸ ብኣእምሮኣ እንታይ እያ ትብል ዘላ መስለኩም? በቲ ናይ ዓድና እያ በቃ ጋሕበል ንዓኻ ህልም ኣብልካ ተባሂልና ስለ ዝዓበና ኖርማል ንገብሮ። ግን ወርድስ ካሪ ብዙሕ ዝኾነ ኢሞሽን ምስኡ እና ነዛ ጓል 16 ኣነ እንታይ ምበልክዋ፣ ማይ ኮንቨርሴሽን ከም ዝኾነ ነገር ፀገም ከም ፈፀጋ ካልእ ዝኣመሰለ ተለዋ ኣይምኸልከልኳን ሜክኣፕ። ግን ንድሕሪት ምልስ ኢልና እቲ ኩሉ ተፈቒድዋ ዝበሃል ዘሎ ኣብ ግምት ክኣቱ፣ እቲ ዘረባ ከዓ እንተዝጅመር ሶሉሽን ምበልኩ። ናተይ ሓሳብ እዩ። ሶሪ። ካልእ ሕቶ ኣላ ግን ፍቓድካ እንተ ደኣ ኮይኑ ሓንቲ ኮመንት ክገብር ዶ ምስዚኣ መመላእታ ማለት እዩ? ኦኬ፣ ሓንቲ ብዛዕባ ቲንኤጅ ክንዛረብ ከለና ከዓ ክንርስዖ ዘይብልና ሓደ ሓቂ ኣሎ ኢለ እየ ዝሓስብ ኣነ። ምክንያቱ ቲንኤጀርስ ሓደ ፀሓፋይ ክዛረብ ከሎ እንታይ ኢሉ፣ እዚኣ ኢማጂን ገብርዋ በጃኹም ሓደራኹም፣ እዚኣ ተረዲኣትኩም ሓርነት ክትረኽቡ ኢኹም ኢለ እየ ዝሓስብ ኣነ። ቲንኤጅ ጓል ኣላትኒ፣ ወደይ ከዓ ናብኡ ገፁ ይፅጋዕ ስለ ዘሎ we're there ማለት እዩ። ሕጂ እዚአን ክርዳእኻ ተጀሚረን ጥራሕ ኢኻ ቁሩብ ኣመለኻኽታኻ ክቕየር ጅምር። ሕጂ ንምንታይ እዮም ሓሪቖም ትብል ሕቶ ብጣዕሚ እዩ ኣገዳሲ። ንግሆ ክትስኡ ከለዉ ሓሪቖም ምሳኻ ከም ፀላኢኻ ገይሮም ክሪኡኻ ይኽእሉ እዮም ቲንኤጅ ቆልዑት ማለት እዩ። እዚ ግን ምሳኻ ኣይኮነን ፀገሞም፣ ምስ ርእሶም እዩ ፀገሞም። እንታይ ይብል ሓደ ፀሓፋይ ክዛረብ ከሎ፣ ሓደ ዝዕረ ዘሎ ገዛ ሕሰብዎ፣ ሪኖቬት ዝግበር ዘሎ ገዛ፣ እቲ ክሽነ ኣርማዲኡ ወዲቑ፣ እቲ ላቫንዲንኡ ወፂኡ፣ ገለ እቲ ሽቓቕ ገለ ኩሉ ብንቁርቁር ኢሉ ሲ ከም ብሓድሽ ሪሞዴል ዝግበር ዘሎ ክሽነን መደቀስን ገለን ሕሰቦ እሞ ኢሉ። ናይቶም ቆልዑት ኣእምሮ ኣብ ከምኡ እዩ ዘሎ ኢሉ። ልክዕ ቲንኤጅ ክሃርሙ ከለዉ ርእሶም እንደገና ዓንተወይ ተሜ ሓውና ክጅምር ከሎ ከምኡ ኢሉ ነጊርና። ሪሞዴል ድዩ ዝኸውን ዘሎ፣ ከም ብሓድሽ እዩ ዝስራሕ ዘሎ ማለት እዩ። ሕጂ ክስራሕ ከሎ ፋሕፋሕ ስለ ዝብል እንታይ ይገብሩ ኣለዉ ንርእሶም ከማን ስለ ዘይፈልጡ ኩሉ ግዜ ፐርሰናል ክንወስዶ የብልናን። ምሻሎ ምስ ሓረቑ ስፔስ ጥራሕ ኢና ክንህቦም ዘለና። ከምቲ ዓንቶይ ከዓ ተሜ ዴሞንስትሬት ዝገበረና ሓሪቖም ክመፁ ከለዉ ምሳና ክኾኑ የብሉን ማለት እዩ። ሕጂ እቲ ታሽሙስ ከምኡ የብለካ እዩ ምሽ? ኩሉ እገብረሎም ኣለኹ፣ ሳክሪፋይስ ገብር ኣለኹ፣ ኣንጊሄ ተሲኤ ምሸት ዋፍር ኣለኹ፣ ኩሉ እንዳገበርኩሎም እንታይ ዘሕርቕ ኣለዎም፣ እንታይ ጎዲልዎም ገለ ክትብል ትኽእል ኢኻ ማለት። ግን ኖ፣ ንስኻ ይኾንካን ተሕርቖም ዘለኻ፣ ኣብ ርእሶም ዝኸይድ ዘሎ ሜካኒዝም ስለ ዝኾነ፣ እዚኦም ከዓ ናይ ምግላፅ ዕድል ስለ ዘለዎም ገልፅዎ ስለ ዘለዉ ዳ እዮም እምበር ምሳኻ ከም ዘይኮነ ምሕሳብ ብፍላይ ነዞም ቲንኤጀርሲ ሓጋዚኡ ምበልኩ ማለት እዩ። ኣትሊስት ካበይ ይመፁ ኣለዉ እንድሕር ተረዲእና። ሓቂ እንተ ደኣ ኮይነ ተሜ ሓወይ። No, I totally agree, ኤርሚ ሓወይ። They're trying to discover ብዙሕ ኢሞሽናል ሮለር ኮስተር ኣለዎም እቲ ክዓብዩ ከለዉ። ንሕና ዳ ከምኡ ይኮናን ገለ ዝበሃል ነገር ተዘይገበርና ይሓይሽ እዩ። ምክንያቱስ ኣነ ኣብዚ ናይ ኣንስትና ጥንስን ሕርስን ምስ ረኣና ገሌና ዋ እተን ኣዴታትና ከምኡ ነይረን ዶ ኢልና ኢና። ግን እቲ ነፃነት ከምኡ ይነበረን ከምዚ ዓይነት እምበር ካብዚ ዝኸፍአን ሓሊፈን ዝኾነ መሳኪን። ኦኬ፣ ካልእ ሕቶ ተሎ እንተዘየለ ካልእ ሰሌ ናትካ፣ ሰሌ ኢዱ ይፃቢሉ ነይሩ መስለኒ። ሓንቲ ካ ካልእ ኣላ ተሓተተት ክሓተካ እየ ሰሌ። 5:10 ኮይኑ ኣሎ እሞ ተሜ እውን ብዙሕ ኣድኪምና ኣለና። 5:30 ክንውዲ ኢና። እተን ዘለዋ ሕቶታት ቅልጥፍ ቅልጥፍ ነቕርበሉ እሞ ኣጠቓልል ኣቢሉ ክምልሰልና። ሰሌ ሓወይ ሕራይ ናባኻ። Thank you. Thank you ተሜ፣ ጎይታ ይባርኽካ። ፅቡቅ ዝኾነ ነገራት ኢኻ ክትነግረና ውዒልካ። ሕቶይ ናተይ እንታይ እያ? ብሕልፊ ፍታ ንሕና ወለድና ኣይኮናን ትብል ሓሳባት ዘምፃኻዮም ነጥብታትን ኣብነታትን እውን ብትኽክል ናይ ተዓብያ ናይ ባህሊ ብዙሕ ብዙሕ ፍልልያት ክህልወና ይኽእል እዩ። ብሕልፊ ከዓ ንሕና ከዓኒ ናብዚ ዓዲ እዚ ከዓኒ ክልተ ባህሊ ሒዝና ንነብር ስለ ዘለና ናህና ባህሊ ኣለና። እንታይ እቲ ነውፂ ናይ ባህሊ ኣለና፣ እቲ ካልቸራል ሾክ ዝብልዎ። ስለዚ ንሕና ንባዕልና እቲ ስቴብ ዘይምዃንና ኣብቲ ደቅና ንገብሮ ሓደ ኢፌክት ክህልዎ ይኽእል ኢለ። እዚ ከምቲ ዘቐመጥካ ፅቡቅ ክኸውን ይኽእል እዩ። ኣብዚ ከዓ እቲ ንሕና ቁሩብ ገርጨውጨው ንብሎ ምናልባት ክኸውን ይኽእል። ስለዚ ንሳ ምስ በልኩ ግን ንኣብነት ኣበይ ኣብቲ ዕድመታት ዘቐመጥካዮ ከም ዘለዎ ኮይኑ ሓደ ሰብሲ ወይ ሓደ ቆልዓ ማለት እዩ ማልቲታስኪንግ ክኸውን ይከኣል እዩ። ንኣብነት ክልተ ካልቸር፣ ክልተ ባህሊ፣ ክልተ ቋንቋ፣ ክልተ ክእለት ሲ ከመይ ኣብዚስ ከመይ ክንሰርሕ ንኽእል? ንኣብነት ቋንቋ ጥራይ ንብል ኢና ኦፍ ኮርስ፣ ግን ቋንቋ ጥራይ ምኽኣል ዘይኮነሲ እቲ ዋላ ኣብዛ ዓዲ ክትመፅእ ከለኻ ሲ ብዙሕ ዘተባብዑኻ እንታይ እዩ? ባህልኻ ንኸይተጥፍእ፣ ቋንቋ እውን ተተኻእለ ንኸይተጥፍእ፣ ክልቲኡ ገለ። ሕጂ ኣብ ባይታ ድማ ካልኦት ዓሌታት ክገብርዎ ከዓ ንሪኦም ኣለና እሞኒ ሕጂ ከምዚ ቋንቋ ዘይምምሃርን ምምሃርን ደይኮንኩ ክብል ደልየሲ ኣነ ብከምዚ መንገድስ ክንሪኦ ንኽእል ዶ? ከምዚ ማልቲታስኪንግ ዓይነት ሰባት ክኾኑ፣ ክልተ ቋንቋ ክኽእሉ፣ እታ ሓንቲ ፅብቕቲ ኢንቫይሮንመንት ዘላቶም ድማ እታ ገዝኦም ሲ በታ ንሕና ኣብ ገዛና ንዛረባ ቋንቋ ክንምህሮም፣ ከምቲ ካልእ ቋንቋ ከይዶም ኣብ ክላስ እቲና ንምህሮም ሲ ፍሬንች ድዩ ገለ ገለ ክውስኹ ንደልዮም ማለት እየ ሲ እዚኣስ ፅብቕቲ ኢንቫይሮንመንት ክትኮኖም ኣይትኽእልን ድያ ትብል ሕቶ ማለት እዩ። ምስኡ ድማ እታ ቋንቋ ጥራይ ደይኮንኩ ዝብል ዘለኹ ግን ባህልና ንባዕሉ እንታይ ንገብር ንሕና ገለ ኢልና ሲ ንሕና ሼር ክንገብሮም ፅቡቕ ነገራት እውን ስለ ዘለና ከዓ ንሕና ሲ ከምዚ ኢና ንገብር ንሕና በዚ ከምዚ ኢና ትሪት ንገብሮ። ብዙ ጌጋ እዩ ፅቡቕ ዘይኮነ ሲ ክልቲኡ ነገር ሲ ኣብቲ ናቶም ፕሮፋይል ክነእትወሎም ሲ ከመይ ይመስለካ? እንዳኸኣልናዮ ብሓፂሩ ሲ ሬዚለንት ክኾኑ ሲ ፕላስ ኣይኮነን ድዩ እያ እታ ሕቶይ ማለት እዩ። ኦኬ፣ ሰለሞን ሓወይ፣ ክልተ ነገር ሕፅር ኣቢለ ክዛረብ እሞ ኣብ መጨረሻ ሽዑ it will be a matter of preference ማለት እዩ። Respectfully እንታይ ኢኻ እሱ ሓደ I really appreciate you። ቋንቋ ጥራይ ዘይኮነ ባህሊ ሲ፣ ባህሊ ማለት it's more than ቋንቋ ምባልካ ብሓቂ ከምኡ እዩ። ባህሊ it's more than a language። ትግርኛ ምዝራብ ዘይኮነስ ካብኡ ዝሓለፈ ነገር ኣሎ። ክልተ ሕቶ ዘለኒ እንታይ እዩ? እቲ ሓደ ናይ ብሓቂስ ኣነ ሕጂ ትግርኛ ተዛራባይ ካብ ትግርኛ ወዲ ከበሳ እየ። ግን ናይ ከበሳ ባህሊ ፈልጦ እየ እንድሕር ኢልካኒ ግን ኣይፈልጦን እየ፣ ንርእሰይ ኣይፈልጦን እየ። ንርእሰይሲ ኣይፈልጦን እየ እቲ ባህልና ዝበሃል ብስርዓት ኣይዓበኹሉ። ሕጂ እቲ ዝመስለኒ ከዕብዮም ዝብሎ መብዛሕትኡ ግዜ ኣብ ቋንቋ ዘድሃበ እዩ እምበር ኣብ ካልእስ እንታይ እሞ ባህሊ ክምህሮ? እንዳ ጓል ኬድካ ሃበኒ፣ ክዳን ጓል ኣምፅእ፣ ማይ ሩባኻ እዚ ገለ ዝበሃል ነገራት ወይ ድማ ሰርቂ ወርሒ ክምህሮም ኣይኮንኩን፣ ንሱ ኣይንገብሮን ኢና። እቲ ካልኣይ ግን ዘለኒ እንታይ እዩ፣ I agree with you፣ ቋንቋ ተኽኢልና ንምሃሮም። ሰባት ትግርኛ ክኽእሉ፣ ኣምሓርኛ ክኽእሉ፣ ቻይኒዝ ክኽእሉ፣ ስፓኒሽ ክምህሩ ንኽኣሎም። ግን ኮሚትድ ኮይንና ክንምህሮም ከለና ግን what I would encourage us to ክንሓቶ፣ ኣነ ዝሓተትክዎ እንታይ እዩ፣ ንቕድሚት ዘጠምቶም ደቂ ሕጂ ንዓይ ትግርኛ ይዛረቡን እዮም። ዲስከሬጅ ኣይገበርክዎምን፣ ግን ኤፈርተይ ኣብኡ የጥፋእኹም። ሕጂ ስፓኒሽ ይመሃሩ ኣለዉ። ፅባሕ ግን ከይዱስ ንዓኣቶም ኣብዚ ምድሮም ዝኾነ ንዓይ ከዓ ምድረይ ዝኾነኒ እዚ ዓዲ እዚ ክጠቕሞም ድዩ ኣይክጠቕሞምን ግን ክሓስብ ነይሩኒ ማለት እዩ። እዚ ብግምት ክንእቱ ይግባኣና እዩ። ናይ ብሓቂ ሲ ነቶም ቆልዑ ጠቕሞም ዲና ንገብር ዘለና ወይስ ናትና ፕራይድ? ሕጂ ካልኦት ባህሊ ዝበልካዮም ብዙሕ ግዜ ሰባት ጠቕሞም ህንድን ቻይናዋንን እዮም። ኣብ ካናዳ ከመይ ቫንኩቨር ኣክቹዋሊ ብዙሓት ኤዥያንስ ኣለኹም። ብዙሓት ኤዥያንስ ተሪኢኹሞም ኣብ ገዝኦም ቹን ክኾኑ ይኽእሉ እዮም። ኣብ ደገ ግን ጃን ተባሂሎም ኦፊሻል ክፅውዑ ግን ፀገም የብሎም። ተረዲኹምኒ? ምክንያቱ they know how to be successful። ካልኣይ ከዓ ከም ኮሚኒቲ እቲ ናታቶም እቲ ቋንቋ ዝበሃል ነገር ምእንቲ ደቨሎፕ ገሩ ብዝሕን ሓይልን ስለ ዝነበሮም ብዙሓት ከይዶም ኣብ ሰከንድ ጀነሬሽን በፂሕኩም ተመፂኹም ግና I think they completely ከማነይሲ ኣብዚ ዓዲ ብፍላይ ኣነ ብዝፈልጦም ብዙሓት they don't even go there። ህንዳውያን እዮም መብዛሕትኦም ስትሮንግ ካልቸር ዘለዎም ኣባና፣ ኣትሊስት ኣነ ብዝፈልጦ። ኣብቲ ሰከንድ ጀነሬሽን ግን ብዙሓት ሪዘንትመንት ከማን ኣሎ። እንታይ ከዓ እቲ ሪዘንትመንት? ገሊኣቶም ካልእ ክኾኑ እንዳደለዩ ስድሮኦም ስለ ዝደፍእዎም ዝተፈላለየ ነገር እዮም ዝዛረቡ። እቶም ባህልኹም ክትፈልጡ ኣለኩም ዝብሉና ኣይሪሽ ሕጂ ብስልጣን ዘለዉ፣ ብሪቲሽ ባክግራውንድ ዘለዎም ጸዓዱ፣ ካልኦት ጥልያን ከምቲ ዓንቶ ዝነግረኩም፣ ግን እሳቶም ንርእሶም ገዲፎም ንቕድሚት ዝጠመተ ንወለዶኦም ከማዕብል ዝኽእል ነገሮም ከብቅዑሲ ንሕና ከምኡ ተገበርና። ካብ በዓል ፈረንሳ ናይ ሞሮኮ ስቶሪ ሰሎሙን ረእየኻ፣ ሞሮካውያን ኣብ ፈረንሳይ ሕጂ ኣብ በዓል ፓሪስ ናቶም ኔበርሁድ ከፊቶም፣ በቃ ባህልኹም ክትሕዙ ተባሂሎም ስለ ዝበሃሉ ስጋ ሕጂ ዓረብ እንዳተዛረቡ ድሕሪ ሰቦም ተሪፎም ኣለዉ ብድኽነት ዝነብሩ። ንሕና ንሰርሕ ቀዳማይ ዓመት ዝመሃርኩሉ ቤት ትምህርቲ ፕሪዶሚናንትሊ ሂስፓኒክ ዝኾነ ኔበርሁድ እዩ። ዱካውንቶም ብስፓኒሽ ይዛረቡ። ስድሮኦም ቅድሚ 30 ዓመት መፂኦም ስጋ ሕጂ ስፓኒሽ ይዛረቡ። እቲ ሌቨል ኦፍ ፓቨርቲ ተሪኢኻዮ ግን ዝገርመካ ዓይነት ድኽነት እዩ ዘሎ። And now we're figuring it out. Actually, the best way to move forward ንኮሚኒቲ ኣፕሊፍት ክትገብሮም ተደሊኻ ግን ንቕድሚት ዘጠምት ኢኪፕ ክትገብሮም ይግባኣካ እዩ። ዝገርመካ ነገር ኣብ ኣሜሪካ ብላክ ሂስትሪ ማንዝ ዝበሃል ኣሎ፣ ሲንኮ ደ ማዮ ኢልና ንሂስፓኒክ ነኽብር፣ ሬፊጂስ ናታቶም ሴሌብሬሽን ኣለዎም። ናይቶም ኣብ ፓወር ጅዊሽ ደይ ዝበሃል የለን ኣብዚ ዓዲ። They don't need that. They're powerful. ኣይሪሽ ደይ ዝበሃል የለን። ትርድኡኒ ኣለኹም ኣሕዋተይ? ስለዚ ሲ we really need to think smart። ካብቶም ንቕድሜና ዝኸዱ ኤዥያን ደይ ዝበሃል የለን ወይ ድማ ከምኡ እንታይ ደኣ ነቲ ድሑር ኣተሓሳስባ ሒዙ ዝመፅእ ሕብረተሰብ መዓልቲ ይገብርሉ፣ ኣብኡ ከዓ ተዓፅዩ ይነብር። በቲ ካልእ ግን ከም ሰባት ድማ let's not forget ንሕና ገዲፍናሉ ዝወፃና ምኽንያት ፖለቲካ ጥራይ ኣይኮነን። ነቲ ፖለቲካ ፕሮዲስ ዝገበረ ባህልና እዩ። It's so easy to say ኢሳያስ ከምዚ ገይሩ ቸርች ተዓፅዩ ኢልካ ንክልተ ሰለስተ ሰባት ወይ ደጋፊ ኮንካ ወይ ተቃዋሚ ኮንካ ፖይንት ክትገብር፣ ግን እቲ ካልቸር እዩ ነቲ ዘሎ ሲስተም ፕሮዲስ ገይርዎ። ከምኡ ስለ ዝኾነ ክንሓስብ ይግባኣና እዩ። ኣየናይ ናብ ደቀይ ክሕልፎ ዝግባኣኒ፣ ኣየናይ ክሃስያ ዘለዎ ኢልና መሚና እንተጌርና፣ yes። እዚ ኢለ ግን ኣብ መጨረሻ ግን we have to be proud of who we are። ደቀይ ይፈልጡ እዮም፣ ነጊረኩም እየ ካበይ ከም ዝመፃና። እቲ ኢነር ኣይደንቲቲ ናትና ግን we have to tell them። ንቕድሚት ክጥምቱ ከዓ ሓይሊ ክኾኖም እዩ። ኣነ እኮ ኣቦይ ኣለኒ፣ ምድርና ኣብዚ እዩ፣ ስድራይ ግን ከምዚ ከዓ ታሪክ ኣሎ ኢልካ ብምሉኡ ክንነግሮም ፅቡቅ እዩ። እቲ ሓደ ክንገብሮ ዘይብልና which is ብጣዕሚ ብጣዕሚ ጌጋ ግን ኣነ ገሊኦም ኤርትራውያን ብዛዕባ ኤርትራ ክዕሉ ከለዉ ሲ ክልተ ኤርትራ ተለዋ ኣይፈልጥን እምበር እታ ዝፈልጣስ ኣይነግርዎምን እዮም። ኢትዮጵያ ዝኾነት ኤርትራ እዮም ዝነግርዎም። በቃ ምድሪ ገነትን ምድሪ መዓርን ከምዚ ነቶም ቆልዑት ንቕድሚት ነጠምቶ ማለት ህዝቦም ምዃኑ ዓድና ምዃኑ ኣይንረስዕ። We should be proud of who we are። ኣነ ኤርትራዊ ምዃነይ ኣስመራ ተወሊደ ምዕባየ I'm very proud። ነገር ግን ድኽነት ነይሩ፣ ኔግሊጀንስ ነይሩ፣ ላክ ኦፍ ቶለረንስ ነይሩ። ንስንኩላት ዝፀርፍ ፀማማት ክንደይ ፀሪፍና፣ ሓው ናብ ሓዊ ዝበላዓሉ ካልቸር ግን ነይሩና ኢኻ። ካብኡ ወፂና ግን ዝሓሸ ጀነሬሽን ክንገብር ሓላፍነት ኣለና ኢለ እየ ዝሓስብ። ሰሊ ሓወይ፣ ደቅኻ ትግርኛ ምምሃር፣ ከምዚ ዓንቶይ ምስ ጃክ ዝበልናዮ ቡን ስርዓት ከምዚ ኢና ንገብር ነርና ንግበር ኢልካ ከተልምዶም፣ እቲ ዝጠቅም ዝጠቅም ንሳቶም ሒዞሞ ክዓብዩ ግን there is nothing። My opinion እዩ ሰሊ ሓወይ። ኣብኣ ግን ኣብኣ ከለኹ ምናልባት ምስቲ ሞያኻ እውን ሲ ኣየናይ ዕድመ ኮን ይኸውን ቀልጢፎም ሲ ናብ ከምዚ ዓይነት ነገር ፅቡቅ ክሕዙና ዝኽእሉ፣ ብሕልፊ ኣብቲ ቋንቋ ከም ሓንቲ ኣብነት እንድሕር ኣምፂናያ ሲ፣ ኣነ ሕጂ ብምንታይ ኣንፃር እየ ዝሪኣ ዘለኹ፣ ሕጂ እውን ከም ሓደ ስኪል ኢና ንውስኾም ዘለና ብትብል እሞ ኣበይ ዕድመ ይኸውን ፅቡቅ ኢፌክቲቭ ክኸውን ዝኽእል? ቋንቋ ሕጂ ንኣብነት ኣነ ኣክሰንት ኣለኒ እንድዩ፣ ዋላ እንግሊሽ ኣብ ዓለም ዘሎ ዝበለፀ ትምህርቲ ረኪበ ኣክሰንት ኣይጠፍእን እዩ። ምክንያቱ ኮግኒቲቭ ዴቨሎፕመንት ስለዝኮነ ዓብይ ወዲ እዩ። ቋንቋ ዝሕዝሉ ገና ካብ ኢርሊ ካብ 1 ዓመት። ምክንያቱ ቋንቋ ዝመሃር ዘይኮነስ ማለት ከምዚ ኢልካ ፅሒፍካ ትመሃር ትኽእል እንዲኻ። The best way to teach ግን ናቶም ኮግኒቲቭ ምስቲ ላንጉጅ ስኪልስ ክዓቢ ምእንቲ ብዝሰምዕዎ ናትና ልክዕ ኣእምሮና እዩ ዌቭ ዝገብር። ካብ ደቀይ ንላዕሊ ኣነ እንግሊሽ ይኽእል እንተንፅሕፍ ኣነ ፅሕፎ ይፅበቕ፣ ግን ኣክሰንት ግን ክጠፍእ ኣይክእልን እዩ። ኦረዲ ኣእምሮይ ከምኡ ተፀሚድ እዩ። ስለዚ እቲ ዝሓሽ ቋንቋ ትግርኛ ክንምህር ተኮይንና ገና ኣፍ ክኸፍቱ ከለዎ ብትግርኛ ክነኽፍቶም ኣለና። Actually we know ሕጂ ዱዋል ላንጉጅ ፕሮግራም ስለ ዘለና ክልተ ቋንቋ ዝዛረቡ ናቶም ኣእምሮ ሞር ዴቨሎፕድ እዩ። ሕጂ ትግርኛ ንደቅኻ ብምምሃርካ ኣእምሮ ሞር ዴቨሎፕ ክኾን እዮም። እዚ ጥቕሚ ኣለዎ እዩ። ስለዚ I encourage you to do that። ግን እቲ ከምኡ ንገብረሉ ግን እዚ በነፊት ከም ዘለዎ ደኣ እምበረይ ንድሕሪት ዘጠምቶም ከይከውን ግን ክንጥንቀቕ ኣለና ብዛዕባ። ስለዚ ኣብ ኢርሊ እዩ ዝጅመር። እንድሕር ተጀሚርካዮ ግን ኣት ኤኒ ፖይንት ግን ፅቡቅ እዩ፣ ጥራይ ስትራግል ይኸውን ማለት እዩ። ሰሊ ሓወይ። ከመይ ሓወይ፣ ኣብኡ ከለኻ፣ ኣብኡ ከላ እዚኣ ሓንቲ ፎሎው ኣፕ ሕቶ ሓተካ፣ maybe directly related ከይትኸውን ትኽእል እያ። Further, let's go further a little bit። ናይ መብዛሕትኡ ሓበሻ ታሽሙ ከዓ ደላ ማለት ሕጂ ምስ ካልቸርካ ምውድዳር ገለ ምቅርራብ፣ ኣብ ካልቸርካ ምፅናሕ፣ ካልቸርካ ምምሃር ትመፅእ ከላ at the end of the day ከም ባህሊ ከም ልምዲ ትበሃል ነገር ኣላ ከዓ ምስ ሓድሕዶም ከዓ ምእንቲ ክራኸቡ እሞ ንሓድሕዶም ምእንቲ ሓዳር ክገብሩ ሰሚሮም ክኸዱ ዝበሃል ከዓ ኣበሃህላ ኣሎ። እዚ ኣበሃህላ እዚ ብክልተ ዓይነት ክንሪኦ ንኽእል ኢና። ናትካ ርእይቶ እየ ክሰምዕ ዝደሊ ሕጂ። ኢንተርካልቸራል ሜሬጅ ናይ ባዕሉ ዝኾነ ሳይድ ኢፌክት ከም ዘሎ ብዙሕ ይዝረብ እዩ። ማለት ኣብ ኢንተርካልቸራል ዝኾነ ተዓብዮም ፃዕዳ ምስ ፀሊም፣ ፀሊም ምስ ፃዕዳ፣ ዋትኤቨር፣ ጢልያን ምስ ስፓኒክ ገለ ክምርዖ ከሎ ሲ ናይ ባዕሉ ዝኾነ ሓዳር ንባዕሉ ሽግር ስለ ዝኾነ፣ ማለት ክልተ በበይኖም ዓይነት ሰባት መፁ ስለ ዘለዉ ንባዕሉ ረፅሚ ኣሎ እንድዩ። ክልተ በበይኑ ዓይነት ኣተዓባብያ መፂኡ ከዓ እንድሕር ተሓዊሱስ እቲ ረፅሚ ዝዓበየን ዝበርትዐን ክኸውን ተኽእሎ ስለ ዘለዎ ኣብ ካልቸርካ ተፀናሕካ ዝሓይሽ ብዝብል ኣምር፣ ዋላ ኤዱኬትድ ማለት እዩ። እቲ ዘርእና ምጥፋእ ገለ ንግደፎ እቲ ዓይነት ኣተሓሳስባ እሞ በቲ ደሓን ዝኾነ ኣተሓሳስባ ዋላ መፂኻስ እዚኣ ክትከውን ትኽእል እያ ሓንቲ ቪው። እቲ ሓንቲ ቪው ከዓ ኣይፋል ዓዶም መፂኦም እዮም፣ this is their country፣ ሰብ ከዓ ብጎይታ ምዃኑ ጥራሕ እዩ ዘገድስ። ስለዚ let them go forward፣ ናብ ዝኾነ ዓይነት ካልቸር ክምርዓዉ ፀገም የብሉን። ስለዚ let's open the door wide open ዝብሉ ከዓ ኣንፈት ከዓ ኣሎ እሞ፣ ኣየናዮም እዩ ቅኑዕ ኢልካ ትሓስብ በዚ ሕጂ ክንንደርድሮ ዝፀናሕና ኣተሓሳስባ? ሕጂ ንመውስቦ ዝኣኸሉ ቆልዑት ግዲ ኣለዎም እዮም። ብዙሓት ኣእዳው ወፂአን ኣለዋ። ኣነ እንታይ ምበልኩ፣ ኣብ መጨረሻ ኩሉ ሰብ ኣብ ውሳኔ፣ ኣብዚ ክንጅምር ከለና ዘክሩ፣ ናይ ሓሳብ ኢልና ኣለና። ሓሳብ ከቕርብ እየ፣ ገሊኡ ክጓሓፍ እዩ፣ ገሊኡ ከዓ ትወስድዎ ኢኹም። ከምኡ ከዓ እቲ ሓሳብ ከዓ ሰምዖ ኣለኹ እንዴ። ሓደ እቲ እንገብሮ እንታይ እዩ፣ ዋላ ኣብ ቸርች ክነዕብዮም ከለና ማለት ጓኖት ምዃኖም እንዳነገርና ነዕብዮም። ኣሕዋት ኢኹም ገለ ኣይንበሎም። ኣሕዋት ኢኹም ክንብሎም ፀኒሕና፣ ድሓር ምስ ዓበዩ ከዓ ሰብኣይን ሰበይትን ክኾኑ እንደልዮም፣ it's really creepy። ነቶም ቆልዑት የሰንብዶም፣ ጓኖት ምዃኖም ንንገሮም። ከምኡ ጌርና ዕቢና ካብ ሕድሕድና ቫልዩ ሲስተም ስለ ዝመሳሰል ካብ ሓደ ቫልዩ ሲስተም ኮይኖም ተተመርዓዉ ፅቡቅ እዩ። ምክንያቱ ሓደ ቫልዩ ሲስተም እንድዮም ዓብዮም፣ ኣብ ህይወቶም ይቐለሉ። እዚ ምንም ዳውት የብሉ። ኣነ ዘዕብዮ ወደይን ኤርሚ ጓልካንሲ ኣይ ጋረንቲ ዩ ኣብቲ ላይፍ ስታይል ተመሳሳሊ ስለ ዝኾነ ክልቲኦም ተዝምርዓው መን መሃበ። ሓበሻ ኮይኖም ዘይኮኑ ግን እቲ ቫልዩ ሲስተምካ ስለ ዝፈልጦ ሒዝኩም ኣለኹም። እዚ ፅቡቕ ነገር እዩ። ካብኡ ሓሊፉ ግን ኖ ሓበሻ ክምርዖ ኣለዎ ዝበሃል ግን ብናተይ ጌጋ ኢለ እየ ዝሓስብ። ስለምንታይ ጌጋ ኢለ ዝሓስብ ከዓ ክርስትያን ይኹን ጥራይ ንምሃር ኣሕዋቴ፣ ኣብቲ ቫልዩ መርኣይና ሲ ኣመንቲ ጥራይ ይኹን ኢልና ንምሃር። ህይወት ዘለኣለም ሲ ቀልዲ ኣይኮነን። ስለዚ ኣመንቲ ይኹኑ ደኣ ንበሎም እምበረይ ሓበሻ ክኸውን ኣለዎ ኢልናዮ ሲ ዳይ ነገር ንሕናም ከም ሓበሻ ኣይንነብርን ኢና። እቲ ላይፍ ስታይልናስ ከም ሓበሻ ኣይኮን። ዝውዕልሉ ቤት ትምህርቲ ዝኸድዎ ሶሻል ነገር ካልእ ኮይኑ ፀኒሑ ሓበሻ ክኸውን ኣለዎ ንብል ሲ ንዓና ድዩ ንዕኦም? ንመን ኢና ሓበሻ ክኸውን ንብሎ ዘለና? ንርእስና ሓበሻ ዘይኮንና እቶም ቆልዑት ከም ሓበሻ ዘይነበሩ ሲ ሓበሻ ተዘይበልናዮም ግን ፅቡቕ ዝብል ሓሳብ እዩ ዘለኒ። ኣብ ቸርች ግን ብሓንሳእ ኣዕቢኻዮም ግን ጓኖት ምዃኖም ፈሊጥካ ኣብኡ ኣብ ስራሕ ተራኺቡ ሰብ ምርዖ እንድዩ፣ ኣብ ትምህርቲ ተራኺቡ ምርዖ እንድዩ፣ ኣብ ቸርች ተራኺቡ ተተመርዓኻ ረጎደ። ግን እታ ክርስትያን ዝብል እቲ ቫልዩ ደኣ ነቐድሞ እምበር እቲ ሓበሻ ዝብል ነገር it shouldn't matter ዝብል ሓሳብ እዩ ዘለኒ። ግን ናተይ ኦፒኒየን እዩ። ሶሪ ኤርሚ ወዲላ። ጎይታ ይባርክካ ተሚ ሓወይ። ምናልባሽ ካልእ ሕቶ ኤርሚ? ሓንቲ ዲሬክት ሕቶ ኣላ ኣብዚ ሰለስተ ከዓ ሰባት ኣለዉ። እንድሕር እያ። ትሪኦም ኣለኻ ትሪኦም ኣለኻ ዲኻ ጃክ ሓወይ? ይሪኦም ኣለኹ። ምናልባሽ ግዜ ከይተኸደና ተሚ ሓወይ ኣቐዲሙ ፅብቕቲ መንፀፍ ይምፅኡ ዘተ ትብል ኣርእስቲ ሂብዋ እዩ። ስለዚ ፅቡቕ ናይ ምዝታይ ግዜ እዩ ዝኸውን ዘሎ። እግዚኣብሔር ይመስገን። እሞ እታ ዘተ ከዓ ይነውሕ እዩ። ምናልባሽ ከይነውሓና ኣጠቓልል ኣቢልካ ናይዘን ሰለስተ ኣእዳው ሕቶ ክትሰምዐን እሞ ድሓር ኣብ መወዳእታ ክንህቦ መታን። ቀዳመይቲ ኣስማይታ ነይራ፣ ድሓር ኬሩ፣ ድሓር ጆሲ፣ ሓሳቦም ክንሰምዕ እሞ ድሓር ናይ መጠቓለሊ ኣለካ ድዩ ኤርምያስ ኣብ ውሽጢ ሕቶ? እዋ ሓንቲ ላ ዳይሬክት ሕቶ ዝመፀት፣ can you ask him what kind of restrictions could we make after we give them a cell phone ትብል ኣላ። ነዚኣ ከዓ ምስኣ ሓዊስካ መሊስካ። እያ። ስለዚ ነስማይት ቅድም ክህባ እሞ ኣስማይት ሓፍተይ ቅድም ንዓኺ። ኣራይ ጃከይ ጎይታ ይባርኽኩም። ተሜ ድማ ብጣዕሚ ነመስግነካ፣ ጎይታ ይባርኽካ። እንታይ ኣላትኒ ንዓይ ሕቶይ ሲ ንቆልዑት ሲ ካብ ሓደ ቤት ትምህርቲ ናብ ሓደ ቤት ትምህርቲ እንዳቀየርክ ማለት ሲ እንድሕር ተኻራያይ ኮይንካ እንዳቀየርካ ኢኻ ትነብር። ሕጂ ካብ ሓንቲ ቤት ትምህርቲ ናብ ሓንቲ ቤት ትምህርቲ ኩሉ ግዜ ኣብቲ ትቕይረሉ ግዜ ክትቅይሮም ከለኻ ሲ እንታይ ኢፌክት ይመፆ? ጓለይ ኣላ ጓል 6 ዓመት ሲ ሕጂ ቀዳማይ ክፍሊ እያ። ሕጂ ክንቅይር ኢና ገዛስ በቃ ሕጂ ከምዚ ዓቐበትን ቁልቁለትን ኮይንዋ። ንምንታይ በቃ ንቕይር? ኣነ ኣብቲ ገዛውቲ ኣጋጣሚ ንዓና ድኾን ገለ ገዛ ስኢና ማለት ኢና። ሕጂ ካብኡ ናብ ካልእ ማለት ኢና ክንቅይር ንሓስብ ኣለና። ሕጂ ብጣዕሚ ኣይፈተወትን። ሕጂስ እንታይ ኢፌክት የምፀላ ማለት እዩ? ጎይታ ይባርክኩም። ኬሩ ሓወይ። ናተይ እኳ ሕቶ ኣይኮነትን፣ ከም ርእይቶ እንድያ። ብጣዕሚ ጽቡቕ ሓሳብ ማለት ሲ ልቦና ዝመልኦ ሓሳባት እዩ። ኣይ ቲንክ ተሚ ሓወይ ካብ ገጹ ኢኻ ትርድኦ፣ ብዙሕ ተመክሮታት ብዙሕ ነገራት ዝሓለፈ ሰብ ምዃኑ ገና ካብቲ ኣቃውምኡ ትርድኦ ነገራት ኣሎ። ሶ ጎይታ ይባረኽ። ብጣዕሚ ጽቡቕ ዝኾነ ሚዛናዊ ዝኾነ ኣብ እዛ ናይ መወዳእታ ብፍላይ ጽብቕቲ ሓሳባት እያ። እንታይ ግን ምበልኩ፣ ነታ ሓሳባት ከም ደላታ ቅብልቲ ኮላ። ምኽንያቱ ብፍላይ ከዓ በቲ ሓደ ኣይድያ ከዓኒ ንባዕሉ ነዊሕ ግዜ ዝመፃና ስለ ዝኾንና በዚ ሓሳባት እዚ በዚ ዓንተወይ ሰሌ ዘቕርቦ ዝነበረ ንክልቲኡ ግን ከመይ ጌርና ኢና ነተዓርቆ ምዛ ናይ ተሚ ሓሳባት ገለ ሓሳባት ምሃብኩ ኮይኑ ይስምዓኒ። ንሱ ድማ እንታይ እዩ? እታ ናይ ተሜ ደላ ሓሳባት እንታይ እያ? ድሕሪት መታን ከይተርፉ ንቕድሚት ክጥምቱ ክኽእሉ ኣለዎም እያ እታ ሓሳባት። ምኽንያቱ እንተ ደኣ ብዙሕ ግዜ ሃገርና፣ ባህልና፣ ህዝብና ገለ ድብል ነገራት ጥራሕ እንተ ደኣ ፕሬዠር ጌርናሎም፣ ምናልባሽ ኣብ ሓደ ነገራት ክንዓፅዎም ንኽእል ኢና እሞ ምስቲ ኣብዚ ዘሎ ባህልን ሕብረተሰብን ክረኽብዎ ዝኽእሉ ኣፖርቹኒቲታት ወይ ድማ ረብሓታት ክዓብይሉ ዝኽእሉ ነገራት ሲ ምስኡ ክስታይ ከይኮኑ፣ ከይተጋጠሙ ተዓፅዮም ክነብሩ ስለ ዝኽእሉ ምናልባሽ ነቲ ደሎ ረብሓታት ሲ ሚስ ክገብርዎ ይኽእሉ እዮም። ስለዚ ንቅድሚት ከነጠምቶም ክንክእል ኣሎና እያ እታ ሓሳባት። ጽብቕቲ ነዛ ሓሳባት እዚኣ፣ ነዚኣ ነገራት እዚኣ ከም ደላታ እንዳሃለወት ኮላ ግን ብፍላይ ኣንተ ወይ ምዛ ናይ ኤርሚ ዘምፃ ካብአን እውን ሓንቲ ስለ ዝኾነት ካብተን ናይ ሓዳር ነገራት እውን ንባዕሉ ከዓ ንዓዲ ንምምላሱ፣ ምክንያቱ ኩሉ ግዜ እንተ ደኣ ብዛዕባ ሓደ ሰብ ክትሓስብ ኮይንካ ሩት ኣለዎ ማለት ሲ፣ ንምሳሌ ብዛዕባ ጓለይ ክሓስብ እንድሕር ኮይነ፣ ሄቨን ኢለ ክሓስብ እንድሕር ኮይነ፣ ናባይ ክመፅእ ብድሕሪኡ ዘርኢ ኣሎ፣ ዓሌት ኣሎ፣ ኖ ትምለስ ኢኻ ንድሕሪት ማለት እዩ። ስለዚ እዚ ድማኒ ብዝረኸብናዮ ሕጂ እኳ ንሕና ማለት ሲ እቲ ዕድልና ፅቡቅ ስለ ዘይኮነ ምዚ ኣጋጢሙና ዘሎ ኩነታት ደኣ ኢና ናይ ምምላስ ዕድል ደይብልና እምበር፣ ምናልባሽ ከም ካልኦት ሕብረተሰባት ነርና እንተንኸውን እንዳኸድና እንዳመፃና እውን ገለ ነገራት ክንገብር ተኽእሎታት ምሃለዎ ነይሩ ማለት እዩ። እንታይ ይመፅእ እንድሕር ሕጂ እውን ኣይንፈልጥና ናይ ሃገርና ኩነታት ማለት እዩ። ምናልባሽ ሰላም እንድሕር ኮይኑ ሲ ንኸደሉን ንመፃሉን ኦፖርቹኒቲ እውን ክንረክብ ተኽእሎ ኣሎ እሞ ኣብኡ ከዓ ድሓደግናዮ ሕብረተሰብ ድሓደግናዮ ክስታይ ከዓ ኣሎ። ስለዚ ነዚ ነገራት እዚ ከም ደለዎ ንቅድሚት ክደፍኡ ነቲ ደለዎም ኦፖርቹኒታት ከዓ ተጠቀምቲ ክኾኑ እናደፋእናዮም ወይ ድማ ነዚ ነገራት እናሰራሕና ከለና ድሓደግናዮ ሕብረተሰብን ፋሚልን ስለ ዘሎ ሃገርን ምድርን ስለ ዘሎ ከዓ ነዚ ነገራት እዚ ከዓ ፅባሕ ማለት እዩ ብዝያዳ። ምክንያቱ ተሜ ክዛረብ ከሎ ድኻ ሕብረተሰብ ብዛዕባ ፅርግያ ድዩ ዋላ ገለ ደተሓሳስበና ነገራት ኣሎ ማለት እዩ። እዞም ሰባት እዚኦም ካብ ካልኦት ሰባት መፂኦም ኣብዚ ሃገር እዚ ኢንቨስት ገይሮም እሞ ከዓ ነዛ ሃገር እዚኣ ለውጢ ዘምፁላ ነታ ሓደግናያ ምድሪ፣ ምክንያቱ ተፀበይቲ ስለ ዝኾንና፣ እቶም ናትና ወይ ድማ ዘርእና ዓሌትና ዝኾኑ ብቐረባ ከዓ ነቲ ነገራት ክርድእዎ ዝኽእሉ ነዚ ነገራት እዚ ከዓ ክስታይ ጌርካ ሲ ፅባሕ ናይ ምእታውን ናይ ምውፃእን ዕድል እንድሕር ተረኺቡ ነዚ ነገራት እዚ እውን ለውጢ ከምፅሉ ዝኽእሉ በቲ ናቶም ፕሮፌሽን ሲ ክንገብረሉ ንኽእል ኣክሰስ እውን ተንገብር ሲ ፅቡቕ ነይሩ ኢለ እየ ዝሓስብ። ምክንያቱ ነቲ ደለውና ነገራት ናብ ለውጢ ክነምፅእ እንተ ደኣ ክንክእል ኮይና ብካልኦት ተፀበይቲ ንኸውን በቲ ናትና ሕብረተሰብ ብደቅና ተትኸውን ፅቡቕ ነይሩ። ግን ነዚአን ክልቲአን ግን ምትዕራቅ ከድልየና እዩ። ጥራሕ ኣብቲ ዓፂናዮም ክስታይ ከይንገብር ነቲ ደሎ ኦፖርቹኒቲ ተጠቀምቲ ከይኮኑ ከይተርፉ ነዛ ናይ ተሚ ሓሳብ ከም ደላታ ክንወስዳ ክንክእል ኣሎና። ግን ፅባሕ ምእታውን ምውፃእን ዕድል እንተ ደኣ ተረኺቡ ከዓ ንሃገሮም ንህዝቦም ከዓ ጠቐምቲ መታን ክኾኑ ከዓኒ ነዚ ነገራት እዚ ከዓ ኦን ደ ቶፕ ከዓ ክንሰርሓሉ ፅቡቕ እዩ ኢለ ይሓስብ ከም ናተይ ርእይቶ ማለት እዩ። ቴንክ ዩ ተሚ ሓወይ፣ ግን ብጣዕሚ እታ ሓሳባትካ what you mean ስለ ዝተረዳእትኒ ግን ብጣዕሚ ፅቡቕቲ ሓሳባት። Thank you ኬሮ። ባርካ ጆሲ። ያ፣ ቁሩብ እኳ ምስታ ፓስተር ክዛረባ ዝፀንሐ ትጋጨወኒ እያ፣ ግን ክዛረባ እየ። እንታይ እዩ፣ ክልተ፣ ኤዱኬሽን ንባዕሉ ሲ ፎርማል ኣለዎ፣ ኢንፎርማል ከ ኣለዎ። 70 ሚእታዊ ድዒ ኣነ ደ ተጋጊ ወይ እቲ ዘንበብክዎ መፅሓፍ፣ 70 ሚእታዊ ኤዱኬሽን ኢንፎርማል እዩ። ኢንፎርማል ኣብ ገዛ ዝመሃርዎ፣ ሰባት ክመፁኻ ከለዉ ዝመሃርዎ፣ ብትገብሮ ነገራት ዝመሃርዎ፣ እዚ ብምሉኡ ከዓ ካልቸር ኤንድ ላንጉጅ ኢንክሉድ ይገብር እዩ። እንድሕር ደኣኒ ንሕና ነዞም ደቅና ወይ ቶታል ትግርኛ ክንገብሮም፣ ስለዚ ትግርኛ ተዛሪቦም ብትግርኛ ክንዛረብ ኮለና፣ ኣሶሴት ክንገብር ኮለና ምስቶም ሓበሻ፣ ምስ ኩሉ ኩሉ ነገራትናስ ብትግርኛ ኮይኑ ኢንፎርማሊ ክመሃሩ እዮም። እንድሕር ንሳቶም ትግርኛ ደይፈልጡ ኮይኖም፣ ንሕና ከዓ ኩሉ ነገራትና ትግርኛዊ እንድሕር ደኣ ኮይኑ፣ ሓደ ዓቢ ጋፕ እዩ ዘሎ ኣብ መንጎና። ምክንያቱ እቲ 70 ሚእታዊ ክመሃርዎ ዘለዎም ካባና እውን ኣይክረኽብዎን እዮም። So ኣነ ብናተይ ኣተሓሳስባ ንሕና ሲ ነቲ ዓዲ እንተንመስል፣ ቶታሊ ነዚ ዘለናዮ ዓዲ መፂናዮ እንዲና ሕጂ፣ ንዕኡ እንተንመስል እሞ ንሳቶም ከዓ ንዕኡ ንክመስሉ ሞር ፑሽ እንተንገብር፣ ንሕና ግን ንድሕሪት ክንመልሶም ሓደ እግርና ኣብዚ፣ ንሕና ሓደ እግርና ኣብዚ፣ ሓደ እግርና ኣብ ኤርትራ እዩ። ንሳ that's why ዕዉታት ክንከውን so ናረው ማለት እዩ። እቲ ኦፖርቹኒቲስ ቨሪ ፀቢብ እዩ። እሶም ግን ክልተ እግሮም ኣብዚ ክረግፁ እንተንገብሮም እቲ ዝሓሸ ኮይኑ ይስምዓኒ። So ኣነ ንተሜ ክሕልፈሉ ዝደለኹ ሓንቲ ሕቶ ምናልባት ከብርሃ፣ እቲ ኢንፎርማል ኤዱኬሽንስ ከመይ ጌርና ኢና ንደቅና ከነመሓላልፈሎም ንኽእል ምስ ናይ ላንጉጅ ቤሪየር ማለት እዩ? ካልኦት ሰባት ምናልባሽ ናይ መወዳእታና ክኸውን ስለ ዝኽእል ንኩልና ኣጠቓሊሉ ክምልሰልና ተሜ ብዙሕ ሒዝናዮ ኣለና። ኤርሚ ኣለካ ድዩ ብውሽጢ ዝመፀ መስመር? እወ እወ ሰኑ። ተሜ ትሕዘን ኣለኻ ዘን ሕቶታት ኣብዚሐልካ ድዩ? ኖ፣ ክስታይ እሞ ክንገብር ነዚአን ክንምልሰን እሞ ድሓር ኣብታ ኤርሚ ናባ ክንኣቱ ምናልባት እቲ ሕቶስ ግፍሕ ኢሉ ስለ ዘሎስ ንሰፋሕ ከይነብል። እዛ ዶ ንዓኻ ምናልባሽ ከይ ኖ፣ ደሓን፣ I think ቁሩብ ግዜ ድፍእ ተበልናያ ድሕር ሕቶ ኣለዎ ሰብ ፍቓድካ ተኮይኑ ፅቡቅ ፅቡቅ ተሜ ሓወይ። እዛ ዶ ኤርሚ? ኦኬ። ኣብታ መጀመርያ ኣስማይት ዝሓዘተታ ቆልዓሲ ትምህርቲ ቤት ክንቅይራ ከለና እንታይ ኢምፓክት ኣለዎ? ክንቅይር ደሊናሲ ሕጂ ጓልና ስለምንታይ ኢላ ዝበለቶ ብዙሕ ኢምፓክት ክህልዎ እዩ። ደግነቱ ቆልዓ ስለ ዘላ ጓል 6 ዓመት ፅባሕ ኣብ ካልእ ቤት ትምህርቲ ተእተኹማ ቀልጢፋ ኣዕሩኽቲ ጥርያ ነቲኦም ክትርስዖም እያ። ስጋዕ ወዲ 10 ዓመት ዘሎ ከባቢ ኢንቲመሲ ዝበሃል ስለ ዘይብሎም እቲ ዕርክነት ሲ በቃ ድሕሪ 3 ሰሙን ኣስማተን ክትርስዐን እያ። ስለዚ ኢምፓክት ብዙሕ ኣይክህልዎን እዩ። ካብ 10 ዓመት ግን ኣፀቢቕና ክንጥንቀቆ ዘለና እንታይ እዩ? መብዛሕቶም ቆልዑት ዕርክነት ከምዚ ገዛውቲ ዝበሃል የለን። ኣባና ደቂ ሕጂ ስፖርቶም ኩሉ ነገሮም ኣብ ትምህርቲ እዩ፣ ሙዚቆም ኣብ ትምህርቲ እዩ። ብቸርች ከዓ እተን ዘለዋ ኣብዚ ጎረቤትናስ ጎረቤተይ ተባሂሉ ዝፃወቶ ሰብሲ የለን። ስለዚ እቲ ዕርክነቶም ንዕኦም ኮሚኒቲኦም ኣየናይ እዩ? እቲ ቤት ትምህርቲ እዩ። ኣብኡ ዘጥርይዎም ብፍላይ ኣብ 10 ዓመት ክበፅሑ ከለዉ ግን ናይ ኢሞሽናል ኣታችመንት ዘጥርይሉ ስቴጅ ስለ ዝኾነ we have to be really really careful 10 ሻዕ ሙቭ ክንገብሮ። እንዲያውም ከማነይ ካብ ሚድል ስኩል ናብ ሃይ ስኩል ስጋዕ ዝኸዱ ተፀቢኻ because of ቤት ትምህርቲ ቅይሩ ግዲ ስለ ዝኾነ ናትኩም ስትራክቸር እኳ ኣይፈልጦን እየ። ኣባና ሚድል ስኩል ናብ ሃይ ስኩል ይቕየር እዩ ኣንለስ ብምሉእ ሓደ ቤት ትምህርቲ ተዘእቲናዮም። ኣብ ከምኡ ክኸውን ከሎ ግን እቲ ቤት ትምህርቲ ስለ ዝፈልዮ ሄልዚ ዝኾነ ሰፕሬሽን ይገብሩ እዮም። ኣብ ኢርሊ ግን እንተተኻኢሉ ኣቐዲምካ ኣየናይ ፅቡቕ ቤት ትምህርቲ ዝበሃል ሓቲትካ ምእንቲ ደቅኻ ክትብል ዋላ እቲ ገዛ ምግዛእ እቲ ካልእ ካልእ እንተተኻኢሉ እንተዝፀንሕ ተመራፂ እየ ዝብል። ኣብ ቀዳማይ ኣዚለ ክፍሊ ግን of course ፋሚላሪቲ ስለ ዘሎ ስለምንታይ ክብሉ እዮም ቀልጢፎም ግን ክርስዕዎ እዮም። ምክንያቱ at that stage ቀልጢፎም ኣዕሩኽቲ ናይ ምጥራይ ባህሪ ኣለዎም እዩ። ኣብ 9 ንድሕሪ እዩ ዘሎ ብፍላይ ኣብ ቲንኤጀርነት ኣብ ዝኣተውሉ ግን ሽዑ ኢሞሽናል ኣታችመንት ጥራይ ዘይኮነ ኣብ ሓድሽ ኮሚኒቲ ኮይዶም ርእሶም ፖዚሽን ክረኽቡ ወይ ድማ ንርእሶም ኣብቲ ዘሎ ኮሚኒቲ ንክኣትዉ ስትራግል ስለ ዝገብሩ we have to be very careful ወይ ከዓ we have to provide them significant ዝኾነ support። ኦረዲ ቲም መሪፆም እዮም። ኦረዲ እቲ ቤት ትምህርቲ ካልቸር ኣለዎ። ነፍሲ ወከፍ ብሓፂሩ ኣነስ ኬሩ ሕጂ መታ ዓብይቲ እናፈልጦ እየ ገዝኡ ተዝመፅእ ሕጂ ግን እዚ ኩሉ ዓመታት ዝመፆ ሲ ዝተቐርፆ ነገራት ኣለዎ። ሒዝኩምኒ ኣለኹም? ሽዑ ምናልባት ኣሳትያ ቡነይ ከማን ደስ ኣይክብሎን እዩ። ምክንያቱ ቡን ሰቲና ኣይንፈልጥን ኢና። ኮታሲ ሼፕ ዝኾንናዮ ነገር ስለ ዘሎ እዚ ኣብ ግምት ክትእትዉ ይብል። 6 ዓመት ግን I don't think it will have impact። ስለምንታይ ክበሃል እዩ? ኣብቲ ሓድሽ ቤት ትምህርቲ ምስ ከደት ከዓ መሓዙታ ረኺባ ኦረዲ ክትርስዐን እያ። ስለዚ you're in a good place to move ዝብል ሓሳብ እዩ ዘለኒ። ብዛዕባ እዚ ኬሩ ዝብሎ ዘሎ ምስቲ ናተይ ተፈልየ ኮይኑ ዘይኮነ and I respect we should always think ነቲ ክንገብር ተኮይንናስ ካብኡ ናብኡ ከምዚ ምብላዕ ምብልኡ እዚ ብዓድና ብልዓዮ ክንገብር ተኮይንና ህዝብና እቲ ዘዕበየና ህዝቢ ተበልዐ ተተረብሐ ብኣና ፅቡቅ እዩ። ሓንቲ ግን ኣብኣ ብጣዕሚ ክንጥንቀቃ ዘለና እቲ ንሕና ዝመፃናሉ ህዝቢ ንዓና ዳይ ህዝቢ እምበር ንደቅና ህዝቡ ይኮነን። እዚኣ ሪጀክት ግበርዋ it's okay። ደቀይ ህዝቦም እዚ እዩ። እዚ እዩ ዓዶም። ዓድኹም ከምዚ ዋላ ክንዛረብ ከለናስ በቃ ከምዚ ስቲል ፃዓዱ ዝገብሩልና ዘለዉ ሓለፋ ዝገብሩልና ዋይዞም ዓዲ ብሩኻት ገለ ዓድኹም እኮ ኢልና ይንዕብዮም። No, no one is doing us a favor። ንዓይ ስራሕ ክብኑ ከለዉ ይኽእል እዩ ኢሎም actually they should send me a thank you note። እዚ ዓይነት ታለንት ሒዝካ መፂኻሲ ምሳና ምምፃኻ ኢሎምሲ they should appreciate us። ንርእሰይ ክስዕረሉ ዝብል ዘለኹ ነገር እዩ። ትሰምዑኒ ኣለኹም? ስለዚ ኣብቲ ዓዲ ዝበሃል ግን ኣብዛ ዮሴፍ ዝበላ ኣፀቢቐ ስትረስ ክገብር this is ዓዶም። ኤርትራ ዓዶም ኣይኮነን። ኤርትራውያን ኣይኮንኩም እንትዕብዩ ዘለኹም። እዚ ይቕረታ ናብ ፖለቲካ ክኣቱ ኢለ ኣይኮንኩን። ፖዚሽንኩም ፖዚሽንኩም እዩ። ግን እዚ መፂኻ ኣብዛ ዓዲ ኣብ ኣሜሪካ ዝግበር ያንግ YPFG ደይ ገለ ተባሂሉ ዓድኹም ኤርትራ ገለገለ ዝበሃል it's a waste of time። ዓዶም እዚ እዩ። ፕሊስ፣ ዓዶም እዚ እዩ። እዞም ቆልዑት ኤርትራውያን ኣይኮኑን፣ ካናዳውያንን ኣሜሪካውያንን እዮም። Let them be ኣሜሪካውያንን ካናዳውያንን። ኣሜሪካውያን መበቆሎም ኣብ ኤርትራ ኮይኖም ንኤርትራ ፅቡቅ ክገብሩ ዓቕሚ ተረኪቦም ከዓ they will do it። ወሸለ ከዓ ገይሮሞ። ኣነ ወደይ መፂኡስ ዓቕሚ ረኪቡሲ ኣበይ ክሕግዝ ተዝብለኒ I guarantee ተቐዳመይቲ ትመፀኒ ዓደያ። ምክንያቱ እየ ዝፈልጦ እቲ ህዝቢ እቲ ድኽነታዊ እዩ ዘሎ። እሱ ክመፅእ እዩ። ግን ወደይ ክዓቢ ከሎ ግን I am an American እንዳበለ ክዓቢ የደሎ። He is an American. He is actually African American ዝብል ታይትል ስለ ዝህብዎም ንስኻትኩም ሓበሻ ኢና ንብሎም። The system doesn't know ከም ሓበሻ። ኣብ ስርሖም ከይዶም you're ሓበሻ እቲ ከዓ African American ዝብሎም ኣይረኽቡን እዮም። African American። So let's raise them as African Americans። ግን መበቆሎም ግን let them be ancestors። ዓንቶይ ኬሩ ዝበሎ very fundamental ዝኾነ ኣሎ። ኣነ ተመስገን እየ፣ ተመስገን ኣስመሮም ነጋሽ ይበሃል፣ ሃብቱ ሰንጋል ደብረጮም፣ and I should be proud of it. It doesn't mean it's perfect፣ ግን that's who I am, that I'm okay with it። ወደይ ከዓ ምስኡ ኦኬ ይኹን። እንጀራ በሊዐ ወደይ እንጀራ ተዘይፈተወ it's okay፣ ግን he should be proud of it። ኣይነሕፍሮ። ንድሕሪት ግን ፕሊስ ፕሊስ፣ ናተይ ኦፒኒየን ኣብዛ ናይ ዮሴፍ የሰማማዕ። እዚ ዓዶም እዩ፣ ዓዶም ዓዶም ገለ ዝበሃል no, they don't። ደቀይ ዓዶም ኣሜሪካ እዩ፣ ኤርትራ ኣይኮነን። ኤርትራ ናተይ እያ። ናተይ ከማን ሕጂ ኣብ ላንጋ ላንጋ እያ ዘላ። ዓደይ ኣሜሪካ እዩ ኮይኑ፣ ኣሜሪካዊ ኮይነ ክገብር ደሊ ደ? የስ። ህዝበይ ምርሳዕ ማለት ኣይኮነን። ግን ወንጌል ዋላ ሕጂ ንህዝብና ክንበፅሕ ገለገለ ዝበሃል ዘረባታት ኣሎ። ኣብዚ ዘለኹ ከተማ 8,000 ዝኸውን ኤርትራዊ ኣሎ። ክበፅሕ ተደልየ 8,000 ኣብዚ ኣለኒ። ሕጂ ይስራሕ። ሒዝኩም ዘለኹም ኣሕዋተይ፣ ሕጂ 8,000 ሰብ ኣሎ ኣብዚ ከተማ። 60 70 ሰብ ኣብ ዘለዋ ቤተክርስትያን ከኣገልግል ኣለኹ። ደሓን እቲ ብኤርትራ ዘሎ ደኣ ኣለዉ እኮ እዮም፣ ሓዊ ሓዊ ጨኑ። መሰረተ ክርስቶስ ክንድውል ከለና ጃክ እኮ ትሪኦም ኣለኻ ዝሰርሕዎ ዘለዉ። ቃለ ህይወት፣ ሙሉ ወንጌል፣ ኣንደርግራውንድ እኮ ኣለዉ እኹላት። መን ኮይነ እየ ኣነ ካብ ምቻይ ኣፅርየ ኣብዚ ኮፍ ስለ ዝበልኩስ ዓደይ ክኸይድ? ካልኦት እኮ ኣለዉ ክንደይ ዝሰርሑ። ንዓቶም ንግደፎ። ኣብዚ ዘለና ኣብ ቫንኩቨር ኣለኹም እኹላት። ንዕኦም እሞ ወድኡ። ደሓር ዓድና ክንድቲ ንዓድና እንብሎ ሎሚ ንግበር ሕጂ ኣብ ቫንኩቨር፣ ሎሚ ንግበር ኣብ ዳላስ፣ ሎሚ ንግበር ኣብታ ዘለናያ ቸርች። ወደይ ተማሂሩሲ ነዞም ኣብ ዳላስ ዘለዉ ሓበሻ ክጠቕሞም እበል መጀመርያ። ቅድሚኡ ግን ንርእሱ ክጥቀም ኢንዲቪጁዋሊ ስታንድ ገይሩሲ this is home ኢሉ ክሰርሕ ግን let's empower them ንቕድሚት ክኸዱ። This is their home። ኣነ personally I do not encourage people ዓድኹም ዝበሃል ዘረባ ተዘይሰምዕዎ ይምረጥ ዝብል ሓሳብ እዩ ዘለኒ። ዓዶም እዚ እዩ። This is home። ኣብዚ ኮይኖም ሳክሰስፉል ክኾኑ ከዓ ኢንከሬጅ ንግበሮም። ኣንሰስተሮም ግን ከምቶም ኩሎም ኣይሪሽ፣ ስድራይ ካብ ኣይሪሽ እዮም ከምዚ ኢሎም መፂኦም ኢሎም ዘዕልልዎ፣ ኣቦይ ካብ ኤርትራ እዩ ኣስመራ ተወሊዱ ዓብዩ ዝብልዎ፣ ካልኦት ከምኡ ዘዕልልዎ ይዕልሉ። Let's tell them the story። ንርእስና ከማን ሓበሻ ኣይኮነን። ክንደይ ካባና ኢና ዓዲ ከድና ንነብር ሕጂ ዋላ ደገ ኩሉ ተዝኽፈት? I don't think so። ስለዚ እዚ ኣብ ግምት ዘእተወ ክኸውን ኣለዎ ዝብል ሓሳብ እዩ። ልዕሊ ኩሉ ግን ከም ኣመንቲ ፕሊስ ፕሊስ ለንስ ናትና እምነት ይኹን። ኣመንቲ ኮይኖም ኢትዮጵያዊ ተመርዓ፣ ትግራዋይ ተመርዓ፣ ኣምሓራይ ተመርዓ ሕርኽርኽ ዝብሎም ኤርትራውያን ክሰምዕ ከለኹ ብጣዕሚ እዩ ዘሕዝነኒ። ምርጫ ኣለዎ ኩሉ ሰብ። ፃዕዳ ተመሪዑ ፀሊም ኖ፣ ኣመንቲ ናይ ዘለኣለም ህይወት it should matter to us። ኣመንቲ ይኹኑ። ድሕሪ ኣመንቲ of course ከምቲ ካልእ ኩሉ ንመኽሮ፣ ኣነ ሕጂ ተመርዓኽዎ ብዕድመ ከመይ ይኹን ብትምህርቲ ከመይ ይኹን ሰማዓካ ክትገብር ዘኺደካ ክትመርፅ ግን መሰል ኣለካ። ኣብ ባህሊ ክንፈላለ ኢና ምስ ፃዕዳ ተይሉ መሰል ኣለዎ። ግን እሱ ኖ ኖ ንሕና ከምዚ ስለ ዝኾንና ዘይኮነሲ ኣብቲ ናብራ ኪደኒ ድዩ ኪደንን ግን ንግበር። የዕቢናዮም ናይ ሓበሻ ዘይፈልጡ ንሕና ኤርትራውያን ስለ ዝኾንና ኤርትራውያን ክምርዓው ኣለዎም ዝበሃል ኣካይዳ ግን ትኽክል ብልሽው እዩ። ብፍላይ ኣመንቲ ኮይንና ከምኡ ክንብል shame on us። ኣመንቲ ኢና፣ ናይ ዘለኣለም ህይወት ዘለና ኢና። ኣይደንቲቲና should be ብስጋ ይንፈልጦን ኢና ኢልና ካብ ቆሮንጦስ ክንሰብኽ ውዒልናስ ውርድ ኢልና ሽዑ ብስጋ ንደቅና መርዓ ክንገብረሎም ግቡእ ኣይኮነን። ኣሕዋቴ ፕሊስ ድፍረት ኣይትሕሰቡለይ። ኖ፣ ኣይደንቲቲና we're Christian። ኣብኡ በፂሕካ ግን ጓል ሃፍታም መፂ ወደይ ሕጂ ሓንቲ ጓል ቢልዮነር ዝኾነት ክምርዐ ተዝብለኒ ተቐዳመይቲ ዝብሎ ግን ዋ ተዋፃእካ ድያ ከምዚ ዓይነት ላይፍ ስታይል ዝለመደትሲ ኣብ ህይወት ከመይ ግን ክብሎ ይግባኣኒ። ከምኡ ከዓ ኣብ ባህሊ ኣብ ካልእ ኣቲኻ ከዓ ትዘራረብ ግቡእ እዩ። ብዛዕባ እታ ኢንፎርማል ቲቺንግ ዝበሎ ግን I don't think ቋንቋ ቤሪየር ዝኸውን። ኣሕዋተይ፣ መብዛሕትኡ ደቅና ካባና ዝደልዩ ከማነይ ትራንስፓረንሲ። ፕሊስ ፕሊስ ፕሊስ፣ ኣነ ከም ሓውኹም ዝጎደልክዎ ነገር ሕጂ ዝገብሮ ዘለኹ እንታይ እዩ? It is okay ንደቅኹም ጌጋታትኩም ስጋዕ እቲ ክቕበልዎ ዝኽእሉ፣ ኣእምሮም ክፀሮ ዝኽእል ነገር ሼር ምግባር it's okay። እቲ ፀገም እንታይ ዝኸውን? ደቅና ኢንግሊሽ፣ ዳድ you don't know ከመይ ጌርካ ኢንግሊሽ ትዛረብ? Yeah, because ንሕና we have a British accent ዝብሉ ሓበሻ ሰሚዐ ኣለኹ። ብሪቲሽ ኣክሰንት ከዓ እኮ የብልናን። It's okay to say ኣነ ኢንግሊሽ ፅቡቅ ገይረ ይክእልን እየ፣ ግን እቲ ናትና ኢንቴግሪቲ ምስ ረኣዩ ግን they will respect us። ትርድኡኒ ኣለኹም? ከመይ ጌርና ንዓኣቶም ንዛረቦም፣ ከመይ ጌርና ኣብ መንጎ ሓዳር ሰላም ጌርና ንነብር፣ ከመይ ጌርና ቅንዕና ንገብር። ክንጋገ ከለና I'm so sorry ተጋግየ ንብሎም ዲና? ኣነ ደቀይ ፀዊዐ ሶሪ ትማሊ ከምዚ ኢለ ተቋየቕኩኻስ ሙሉእ ኢንፎርሜሽን ኣይነበረንን፣ actually I was wrong and I'm so sorry ዝበልክዎም ኣሎ። ሓደ መዓልቲ ወደይ ባዕሉ እንታይ ኢለኒ? Dad, don't be too hard on yourself, you're doing a great job as a father ኢልኒ። ስሒቐ፣ ግን I had to apologize because I was wrong and he was right። ከምኡ እንተጌርና ኣሎ እንታይ ኢና ግን ኣፖሎጃይዝ ኣይንገብር፣ ገለ ኣይንገብር፣ this persona ፕሮጀክት ጌርናሎም ንፀንሕ። ልቦና ምስ ገበሩ ሽዑ ቆፎ ምዃንና ምስ ፈለጡ ሽዑ ናይ ኢንቴግሪቲ ኢሹ ይመፅእ። ስለዚ እቲ ዝዓበየ ንደቅና ክንሕቕፎም እንኽእል እንታይ እዩ? ኢንቴግሪቲ ዘለዎ ህይወት። ዘይንኽእሎ ይንኽእሎን እቲ ሪያሊቲ እንዳነገርናዮም ከም ነፍቅሮም፣ እቲ ናቶም ኮንፊደንስን ኣይደንቲቲን ግን ይርድኦም እዩ። ከም ነፍቅሮም ተነጊርናዮም ግና that is the best gift we can give them። ሒዝኩም ዘለኹም ኣሕዋተይ፣ እዚአን ኣብ ግምት ዘእተወ ክኸውን ኣሎ ዝብል ሓሳብ ግን ኣለኒ። ፕሊስ ኣብቲ ሓደ ሓደ እዚ ናይ ህዝብና ናይ ሃገርና ዝበልኩ ቁሩብ ኢሞሽን ተሓወሶ ተዛሪበ ኣለኹ። እቲ ኢሞሽን ኣውፂኹም ግን እቲ ሓሳብ ዘተ እንድዩ፣ ንዛተ ኢና ዘለና። ወግዒ እዩ። ኣብ ገለገሊኡ ሓደ ሓደ በጨቕ ዝብል ተመፀ ሸለል እናበልካ ማለት እዩ። ሶሪ ኤርሚ ሓወይ፣ ጎይታ ይባርካ። ጃክ ሶሪ ኣብዚኣ ክስታ ክገብር። ፅብቕቲ ሓሳባት እንድያ። ኣብታ ናይ መወዳእታ ፅብቕቲ ሓሳባት ተሜ ተዛሪቡ ነይሩ እሞ እንታይ እያ? ምሽ ሕጂ ከምዚ ክስታይ ንብሎም ኣሎ ሓቀይ ቀዳምነታት ንብሎም ነገራት ኣለዉ። ንምሳሌ ዳሓን ከም ምሳሌ ገይረ ክዛረብ ሲ ብዛዕባ መርዓ እንድሕር መፂና ሕጂ ንምሳሌ ብዛዕባ መርዓ መሰረት ፍቓድ ኣምላኽ ቃል ኣምላኽ ንሱ ኣማኒ ምስ ኣማኒ እዩ። በዚኣ ኢና እታ ዝዓበየት መበገሲትና ንዓ ኢና። መሰረት ሓዳር ኢልና ክንመፅእ ከለና ግን ፍቕርን ምስምማዕን ኢና ንመፅእ። ሶ ኣብቲ ምስምማዕ ናይ ምርጫ ጉዳይ ስለ ዝኾነ ሕጂ ኣብኦም ነማልኦም ንደሊ። ምናልባሽ ኣብቲ እንታይ ድበሃል ኣብቲ ፐርሰንቴጅ ፍልልይ ክህልዎም ይኽእል ይኸውን እዩ እቶም ቀዳምነታት ንሰርዖም ማለት እዩ። ግና ናይ ምርጫ ጉዳይ ስለ ዝኾነ ግን እቶም ምርጫ እንታይ እዮም ዝሕግዙና እንተ ደኣ ኢልና ኣብ ሓዳርሲ ከመይ ጌርና ከይተሸገርና ሓዳርና ሰላም ይህልዎ እንድሕር ኢልና ሕጂ ንመርፆም ምርጫታት ኣለዉ። ካብኦም ሕጂ ናይ ዕድመ፣ ናይ ትምህርቲ፣ ናይ ባህሊ፣ ናይ ገለ ንብሎም ኣለዉ። ምሽ ሓቂ እዚኦም ሕጂ ከነእቱ ከለና እንታይ ኢና ንገብር ዘለና እንተ ደኣ ኢልና ሓገዝቲ ስለ ዝኾኑ እዮም። ኣብቲ ሓዳርሲ ብሰላም መታን እቲ ሓዳር ሰላም መታን ክቕፅልሲ ሓገዝቲ ስለ ዝኾኑ ኢና ሕጂ ከም ኳሊፊኬሽን ነእትዎም ዘለና ወይ ድማ ከም ምርጫታት ነእትዎም ዘለና። ስለዚ ልክዕ ከምኡ ኢና ሕጂ ንዛረብ ዘለና ማለት እዩ። እቲ ቀዳማይ ንቕድሚት ምስጓም ዝበሃል ነገራት ክንሓስብ ክንክእል ኣሎና። ከም ካናዳውያን ከም ኣሜሪካውያን ክሓስቡ ክኽእሉ ኣለዎም። ኣብሶሉትሊ። ምክንያቱ ብናሽናሊቲ ይኹን ብካልእ ነገራት ኣብዚ ስለ ዘለዉ ማለት እዩ። ካልኣይ ከዓኒ ዋላ እውን እቲ ታሪክ ናይ ኣሜሪካ ይኹን ናይ ካናዳ እንድሕር ርኢና ከዓ ኩሉ ከዓ ስደተኛ ስለ ዝኾነ ንባዕሉ እሱ እውን ሓጋዚ እዩ እቲ ምርዳእ እቲ ማለት እዩ። ስለዚ ንገዛእ ርእስናስ ከም ስደተኛታት ከይሓሰብና እታ ዓንተዊ ፓስተር ጆሲ ዝበላ I agree with that one፣ ከምኡ ክንሓስብ ፅቡቅ እዩ። ግና እንታይ ኢና ንብል ዘለና ሕጂ? ንኩሉ ነገራት ፅቡቅ ዝያዳ ኣድማዒ ክኸውን ግን ነዚ ነገራት እዚ ከዓ ከም ናይ ምርጫ ኳሊፊኬሽንስ ከነእትዎ ክንክእል ኣሎና ኢና ንብል ዘለና ማለት እዩ እምበር ነቲ ዓብዪ ነገራት ገዲፍና ኣይኮንናን። ስለዚ ነዚኣ ስእሊ እዚኣስ ብምልእታሲ ፅቡቅ ጌርና እንተ ደኣ ድሮፕ ጌርናያ I think ኣብቲ ህዝቢ ፅቡቅ ስእሊ ክትህብ ትኽእል እያ ማለት እዩ። እንተ ደኣ ደይ ኮይኑ ግን ምናልባሽ ከም ዓንተወይ ፅቡቅ ጌርካ ፕሪንሲፕል ኣስፊርካ ኣለኻ። ኣነ ቀያሕ ፒሮ እየ ዝዛረብ ዘለኹ፣ ብዛዕባ እታ ብጫ ግን ኣይተዛረብኩን። ግን ኩሉ ሰብ ንስኻ ከምኡ ስለ ዝበልካ ሕጂ ዋላ መስቲ ኢሞሽን ሓሲቡ እታ ብጫ እውን ከይተንተናሲ ኣይክተርፍን እዩ ማለት እዩ። Instead of that ግን እንታይ እየ ድብል ዘለኹ ሕጂ ንዓኣ ብምልእታ እታ ስእሊ ብምልእታ እንተ ደኣ ኮፍ ኣቢልናያ ሽዑ ፅቡቅ ስእሊ ክትቦ ትኽእል እያ ንማለት እዩ። ሕጂ ንምሳሌ ብዛዕባ መርዓ እንድሕር ሓሲብና ናተይ ኣንደርስታንዲንግ እኽልቲ ቆልዓ ስለ ዘላትኒ ማለት እዩ። ፃዕዳ ተተምፅእ ዋላ ሓንቲ ፀገም የብለይ። ናብ ቅድሚ ኣምላኽ ይነግረኩም ዘለኹ ኣብቲ ናተይ ምርዳእ መበገስ ነጥበ እየ ድብል ዘለኹ። ግን ሓዳር ፅቡቅ ገይሩ ክስታ ክገብር እንተ ደኣ ክእል ኮይኑ፣ ምክንያቱ ሓዳር ናታ ምስቲ ንሳ ድመረፀቶ ተፃይ ፆታ ወይ ድማ ብፃያ ጥራሕ ደይኮነስን ኮላይ ናትና እውን ስለ ዝኾነ፣ ግን ከም ምርጫ ግን እዝን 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 ነገራት ግን ተእትወቶ ከዓኒ ዝያዳ ሰላም ይፈጥር፣ ዝያዳ ፅቡቅ ይኸውን ንዝብል ሓሳባት ኣብ ግምት ከነእቱ ማለት እየ ማለት እዩ። ጎይታ ይባርኩም። ተረዲእኹም እንትኾኑ። ኦኬ፣ ታንክ ዩ ኬሮ። ሓንቲ ሕቶ ኣላ ኢልካ ነርካ ኤርሚ፣ ጠጠው ዘበልና ናባኺ ድሞ። ሓንቲ ሕቶ ኣላ ናተይ፣ ግን ሓንቲ ካልእ ሕቶ ኣላትኒ እንድያ። ሰኑ ክትሓትት እያ እሞ ሰኑ ኣለኽምሽ? ኣለኹ ኤርሚ ሓወይ፣ ኣለኹ። ኣይ፣ ሰኑ ምስ ሓተተት ደድሕሪኣ ክሓተካ እየ ተሜ ሓወይ። ምስቲ ካብዛ ኣርእስቲ እዚኣ ውፅእ ክንብል ከኣለና ንተሜ ክንጥቀመሉ ምእንቲ ኢለ ስለ ዝሓስብ፣ ምክንያቱ ተሜ ዘ ስኩል ፕሪንሲፓል። ስለዚ ኣይ ቲንክ ኣብዛ ዙርያ እዚኣ ዘይሓተትናዮ ሕቶ ኣሎ ኢለ ዝሓስብ። ብጣዕሚ ቁሩብ ስክፍታታት ኣለኒ ምሻ ኣሎ፣ ቁሩብ ተይሲ ከይሓለብና ንሰዶ ኣለና ኢለ ይሓስብ ስለ ዘለኹ እንዴ። ሕጂ እዚኣ ሕቶ እዚኣ ከቕርበልካ ተሜ ሓወይ፣ ቨሪ ኢምፖርታንት ኮይና እያ ትስማዓኒ። ሕጂ ንሕና ብፍላይ እቲ ቁሩብ ዴሞግራፊ ባክግራውንድ ክበካ እሞ፣ ኣብ ቫንኩቨር ይኹን ኣብዚ ከባቢ BC ንቕመጥ፣ ኢንፋክት ኣብ ሰሪ፣ ኣብ ብዙሓት ንኣሽቱ ከተማታት ኣለዋና። ኣብዚ ከባቢና ንቕመጦ መብዛሕትኡ ዝበፅሕ ኤርትራዊ ስደተኛ፣ ናይ ብዛዕባ ኤርትራውያን ጥራይ ክንዛረብ፣ እታ ዓቕምና ንሳ ስለ ዝኾነ እታ ኣፍልጦና፣ መብዛሕትኡ ሰብ ስደተኛ እዩ። ኣብቲ ሕሱር መነባብሮ ዘለዎ ከባቢ ከዓ እዩ ዝቕመጥ። ሕጂ ከምቲ ኩልና ንፈልጦ ኣብቲ ሕሱር መነባብሮ ዘለዎ ከባቢ ዘለዋ ኣብያተ ትምህርቲ ድማ ብመጠኑ እተን ኣብያተ ትምህርቲ ናይ ባዕለን ዝኾነ ፕሮብለምስ ኣለወን ማለት እዩ። ምክንያቱ እቲ ከባቢ ንቤት ትምህርቲ ብጣዕሚ ብጣዕሚ ወሳኒ ምዃኑ ኩልና ንፈልጦ ሓቂ። ምናልባት ካልኦት ዘይፈልጦ ተኮይኖም ከዓ እዚ እዩ እቲ ሓቂ ማለት እዩ። ምክንያቱ እቲ ከባቢ ስደተኛ ዝነብረሉ ከባቢ ዘሎ ኣብያተ ትምህርቲ ብዓቕመን ይኹን ብትሕዝቶአን ውሕድ ድኽም ዝበላ ክኾና ከለዋ፣ ኣብቲ ርቡሓት ዝነብሩሉ ከባቢ ዘለዋ ኣብያተ ትምህርቲ ድማ ዝያዳ ብሉፃት ተምሃሮ ናይ ምፍራይ ዓቕሚ ከም ዘለዎን ንፈልጦ ሓቂ እዩ ማለት እዩ። ሕጂ ተሜ ሓወይ ክሓተካ ደልየ ኣለኹ፣ ንስኻ ምፋዕልኻ ከምቲ ዓንተይ መብርሂ ዝሃብካና፣ ኣብ ከባቢ ከምዚ ዓይነት ዘለዎ ህዝቢ ኢኻ እታ ቤት ትምህርትኻ ትመርሓን ተገልግላናን ዘለኻ ማለት እዩ። እዚ ቻለንጅ እዚ ብጣዕሚ እዩ ንዓይ ዝኸብደኒ ማለት እዩ። ምክንያቱ ደቅና እቲ ፓተርን ናይ ህይወት ንሕና ጥራይ ዘይኮንና፣ ማለት ኣብዚ ክመፁ ከለዉ ደቅና ናብ ሓደ ፅቡቅ ሃገር ኣምፂና ኣለና። እቲ ኢንፍሉወንስ ከዓ ካብ ቤት ትምህርቲ ክረኽብዎ እዮም። ኣብቲ ቤት ትምህርቲ ግን ናይ ዓቕምን ናይ ተኽእሎ ናይ ኢኮኖሚክ ናይ ፋይናንስ ዓቕሚ ውሑድ ስለ ዝኾነ፣ ኣብቲ ዝኸድዎ ዘሎ ቤት ትምህርቲ ድማ ብኡ መጠን ውሑድ እዩ ማለት እዩ። ሕጂ ዕዉታት ኮይኖም ደቅና ክወፁ፣ ኣካዳሚካሊ ኢና ሕጂ ንዛረብ ዘለና፣ ኣብኡ ሲ ሽግር ኣሎ ማለት እዩ። እዚ ብድሆ እዚ ከመይ ጌርና፣ እንታይ ኢና ክንገብር ዘለና ክንሰግሮ ነዚ ብድሆ እዚ? ብተመክሮኻ ኸ ተምሃሮ ናባኻ ይመፁ ካብ ከምኡ ዓይነት ቁጠባዊ ድሕረ ባይታ ዘይብሎም፣ ኣዝዮም ውሑድ ኢኮኖሚክ ታሽም ስታንድ ዘለዎም ስድራ ቤት ዝመፁ ተምሃሮ ኣለውኻ። ነዚኦም ከመይ ጌርካ ኢኻ ተተንስኦም? ኣብቲ ቤት ትምህርቲ እንታይ እዩ ዘጋጥሞም? እንታይ ዓይነት ሽግር እዮም ዘጋጥሞም ዘሎ? ቤተሰባት ከ እንታይ ኢና ክንፈልጦ ዘለና ናብ ከምዚ ዓይነት ኣብያተ ትምህርቲ ክንሰዶም ከለና? እንታይ ከ ይሓይሽ ኢልካ ትሓስብ? ኣይ ዶንት ኖ፣ እቲ ሕቶይ ኦቨርኦል እቲ ፒክቸሩ ተረዲእካ ተደኣ ኮይኑስ፣ ካብቲ ናትካ ደብስ ናይ ተመክሮ ቁሩብተይ ኣብ ዙርያ እዚ ሓሳብ እዚ ተማኸረና ፅቡቅ ኢለ ይሓስብ። ምናልባት ናይ ሜሮን ናይ ሰኑየ ሕቶ ምናልባት ተመሳሳሊ ተኮይኑ ካብኡ ከላ ክተቕርበልና ፅቡቅ ይመስለኒ። ሽዑ ደሪብካ ትመልሶ። ኤርሚ፣ ተመሳሳሊ እዩ፣ ምስ ናይ ቤት ትምህርቲ እዩ ናተይ ከዓ ሕቶይ። እንታይ እያ እታ ሕቶይሲ፣ ደቅና፣ ንሕና እኮ ኣይጀመርናን ኣለና ናብ ከምኡ ምስዳድ፣ ግን ኣብዚ ናህና ክሳይ ዋላ ካብ ቸርችና ሪኢኻ ገሌና ደቅና ናብ ክርስትያን ስኩል ንሰድድ፣ ገሌና ድማ ናብ ፓብሊክ ንሰድድ ኢና። ሕጂ እቲ ክልቲኡ ከም ዘለዎ ኮይኑ፣ ሕጂ ገለ እንታይ ይብሉ፣ እቲ ናብ ክርስትያን ስኩል ምስዳድሲ ሓደ ሓደ ግዜ ሲ ቆልዑ ስኩል እንዳረኣዩ እንዳረኣዩ ተዓበዩ እዩ እሞ ዝሓይሽ። ክርስቲያን ስኩል ሓደ ሓደ ግዜ ሲ ተመራፂ ክኸውን እዩ። ኩሉ እንዳረኣይካ ዓብዩስ ኣብ ፓብሊክ ምኻድ ሓይሽ ድብሉ ሰባት ከ ኣለዉ። ሕጂ ኣብዚ ቀረባ እዋን ከዓ ላስት ዊክ ይመስለኒ ምስ ሓንቲ መሳርሕተይ እንዳዕለልኩ ከለኹ ክልተ ደቃ ሲንግል ማም እያ፣ ጓል ካልእ ዓዲ እያ፣ ናብ ክርስቲያን ስኩል እያ ትሰዶም። ካብቲ ዘይብለየ ድገብሮ ኢላትኒ። ይገብሮ እየ ግን I don't know how ይገብሮ እየ ግን ከመይ ገይረ ገብሮ ኣለኹ ከማን ኣይፈልጥን እየ። ኣምላኽ ይድረድኣኒ ኢላሃ። ናበይ እየ ድሰዶም ኢላትኒ። እቲ ቤት ትምህርቲ ብጣዕሚ እዩ ፅቡቅ ኢላትኒ። ዝኾነ ቆልዓ ፈሊኺ ኣይደንቲፋይ ክትገብርዮ ትኽእል ኢኻ ካብቲ ቤት ትምህርቲ ከም ተምሃረ፣ ካብቲ ክርስቲያን ስኩል ከም ተምሃረ ኢላ ዝተዕልለኒ ነይራ ማለት እዩ። ሕጂ እዚ ናይ ኩሉ ግዜ ሓሳበይ እንድዩ። ኣብ ክርስቲያን ስኩል ሕቶይ ክሕፅሮ፣ ኣብ ክርስቲያን ስኩል ምስዳድ ቆልዓ እንታይ ጥቕሚ ኣለዎ? ኣብቲ ፓብሊክ እናሰደድና ከዓ ኩሉ እንዳረኣየ ዶ እናዓበየ ሓይሽ ዋላስ? ተረዲኣትካ ኣላታ ሕቶ ኢላ ሓስብ። ያ። ርምት ኢላ። ኦኬ፣ ኦኬ። ያ፣ ኦኬ። ክልተ፣ I think ብጣዕሚ ፅቡቅ ሕቶ ኢኹም ሓትኩም ክልቲአን፣ very fundamental። ናብታ ቀዳመይቲ ክንመፅእ፣ ኣብ ቤት ትምህርቲ እዚ ብዙሕ ዴታ ኣለና፣ ንሰርሓሉ ኢና። There is a direct correlation ብዛዕባ ድኽነትን ሕማቕ ቤት ትምህርትን። Actually it's a very direct correlation ኣብ ኣሜሪካ ሙሉእ ኣብ ዝኾነ ቦታ። እቲ ዝገርም እንታይ እዩ፣ ከምዚ ናተይ ቤት ትምህርቲ ሕጂ ዝበዝሐ ድኻታት ዘለዎ ሰክሰስፉል ክኸውን ከሎ ኣብ ኒውስፔፐር ንወፂና፣ ኣስማትና ኣብ ኩሉ ከይድ እዩ። ምክንያቱ እቲ ኤክስፔክቴሽን እንታይ እዩ? ሕማቕ ፐርፎርም ክንገብር እዩ። ኣብ ሕማቕ ቤት ትምህርቲ ወይ ሕማቕ ነሰንስ ድኽነት ኣብ ዘሎ ኔበርሁድ ንዘሎ ቤት ትምህርቲ፣ እቲ ቤት ትምህርቲ ጥራይ ኣይኮነን እቲ ፀገም። Teaching with Poverty in Mind ትብል መፅሓፍ ኣላ። ሓደ ካብቲ ናይ ድኽነት ዘምፅኦ ፀገም እንታይ እዩ? ክሮኒክ ዝኾነ ድኽነት ናይ ኣተሓሳስባ ድንዛዘ የምፅእ ጥራይ ዘይኮነ ናብ ዘይተደለየ ኢሞሽናል ዝኾኑ ውሳኔታት ክወስድ ዝኽእል ትራማቲክ ዝኾነ ኤክስፒሪየንስ ኣሎ። ሽዑኡ እቲ ኣብቲ ቤት ትምህርቲ ዘጋጥም ጥራይ ዘይኮነ እቲ ኔበርሁድስ ድኽነት ስለ ዘለዎ ከዓ ኣብ ድኽነት ዘለዎ ድማ ሕማቕ ባህርን ልምድን ክመፅእ ከዓ ምስኡ ተተሓሒዙ ስለ ዝመፅእ እቲ ናቱ ኢፌክት ድማ ኣብቲ ቤት ትምህርታት ይረአ እዩ። ሕማቕ ናይ ዕፀ ናይዚ ኢሊጋል ዝኾነ ድራግስ ልምምድ፣ ፕሪሜቹር ዝኾነ ሴክሹዋል ኢንካውንተርስ፣ ሮንግ ዝኾነ፣ እንታይ እዩ ብትግርኛ፣ ሕማቕ ዝኾነ ንስምዒትካስ ብሕማቕ ጋይድ ናይ ምግባር ባህልታት። እንታይ ማለት እዩ? To feel relevant ወይ ድማ ኣብ ገዛ ካብቲ ድኻ ዝኾነ ነገር ሚስ ገይረ ዝበሃል ነገር ስለ ዝኾነ ኩል ግዜ ነቲ ሚስጋይድድ ዝኾነ ኣንገር ሒዝካ ምምፃእ፣ ኣብ ህይወት ዝሰኣንካዮ ነገር ስለ ዘለካ ዝመስል ስለ ዝኾነ ኣብ ዘይተደልዩ ሮንግ ዝኾኑ ኣመላት ምእታው፣ እዝን ወዲ ከምዝን ዝኣመሰለ ኣብ ርእሲ እቲ ፅቡቕ ቤት ትምህርቲ ዘይምዃኑ ከዓ እንታይ ዘለዎ፣ መምሃራን ሪክሩት ንክትገብር ከማን ትሽገር ኢኻ። ንኣብነት ኣብ ናትና ሓደ ካብቲ ብጣዕሚ ዘድንቆ ናትና መሪሕነት እንታይ እዩ? ናተይ ቤት ትምህርትን ከምዚ ናተይን ድኻታት ቤት ትምህርቲ ዘሎ ኣብዚ ናትና ዲስትሪክት ልዕሊ 250 ቤት ትምህርቲ ኣሎ። ልዕሊ 32 ከዓ ሃይ ስኩላት ኣሎ። ካብዚ ሃይ ስኩላት 32 ሃይ ስኩልስ እቲ ናተይን ገለ ውሕዳትን ነቲ ዘሎ ድኻታት ኔበርሁድ ሰርቭ ስለ ንገብር ካልኦት ኩለን ቤት ትምህርታት ሃየር ከይገበራ ከለዋ ዝመረፁ መምሃራን ክንመርፅ ዕድል ይወሃበና። እዚ ግን ኣብቲ ናተይ ዲስትሪክት እዮም ከምኡ ገይሮም እምበር ኣብ ካልእ ዲስትሪክት ከምኡ የለን። Which means እቶም ንፉዓት መምሃራን ናበይ እዮም ክኸዱ? ናብተን ፅቡቅ ኔበርሁድ ዘለዎም ቤት ትምህርቲ እዮም ክኸዱ። Which means እቶም ትሑት ዓቕሚ ዘለዎም መምሃራን ኢና ዋላ ንምፅእ። ምክንያቱ ካልኦት ኦረዲ ኩላቶም ዝተስርሖም ሒዞም እዮም። ስለዚ ኣፀቢቑ ዝኾነ ትሪፕል ኢፌክት ዘለዎ እዩ ድኽነት ዘምፅእ ኣብቲ ኔበርሁድ፣ እቲ ሕማቕ ባህሊ፣ እቲ ኳሊቲ ኦፍ ኤጁኬሽን። ተረዲእኹምኒ? ስለዚ ንሕና ከዓ ከም ባህሊ ኣብ ቤት ትምህርቲ ኢንጌጅመንት የብልናን። ሕጂ ናተይ 1326 ተምሃሮ ከለውኒ ፓረንት ቲቸር ኮሚቴ ግን ሓሙሽተ ወለዲ ጥራይ እዮም ኢንጌጅ ዝገብሩ መብዛሕትኡ ግዜ፣ ሓሙሽተ። ስለዚ ኣነ ንኮሚኒቲ ኦርጋናይዝ ክገብር፣ ፓርትነርስ ከምፅእ፣ ኣፍተር ስኩል ፕሮግራም ፋንድሬዝ ክገብር፣ ምስ ሲቲ ካውንስል መን ክራኸብ፣ ምስ ፖለቲሽን፣ ፓርት ኦፍ ማይ ጃብ እሱ እዩ። መታንቲ ቤት ትምህርቲ ብደገ ክላይ ክድገፍ፣ ኣክቲቪቲ ክሪኤት ክገብር፣ መዓት ነገር ኣሎ ምስኡ ዝመፅእ። ግን ስርሐይ ኮይኑ ኣይኮነን፣ ፓሽኔት ስለ ዝኾንኩ እዩ። ተዘይከውን ግን እቲ ቤት ትምህርቲ ስትራግል ምገበረ ማለት እዩ። ስለዚ ኢምፓክት ዳይሬክት ዝኾነ ስለ ዘለዎ ሶሉሽን ዝብሎ እዚ እዩ። ነቶም ከም ቸርች ከም ቤተክርስትያን ሓደ I encourage you, part of this ትገብርዎ ዘለኹም፣ መዓልታዊ ብዛዕባ ሪታየርመንት ፕላን ትዛረብሉ መዓልቲ ተዝህልወኩም፣ ኤርሊ ቻይልድሁድ ኣድቫንቴጅ ዘለዎ፣ ብዛዕባ ኣበየናይ ቤት ትምህርቲ እየን ፕሮፌሽን ዘለዎም ሰባት ኣምፂኹም ወይ ድማ ደሓን ቤት ትምህርቲ ዝሰዱ ኣምፂኹም ነቶም ምእመንኩም፣ ሓደሽቲ ወለዲ ክኾኑ ከለዉ ብዛዕባ ትምህርቲ ፍላየርስ ክትገብሩሎም፣ ሓድሽ ሓራስተላ ሜንተር ተትገብሩ፣ ኣብቲ ኮሚኒቲ ከይድኩም ከዓ ምስቶም ዘሎ፣ ኣነ ሕጂ ኣብዚ ናይ ሻዕብያ ቤት ፅሕፈት ኣሎ፣ ክልተ ግዜ ከይደዮም ኣለኹ፣ ሪጀክት ገይሮምኒ። ሰርቪስ ኦፈር ክገብር እየ። ኣክቹዋሊ ሓደ መዓልቲ I think ኤርሚ ብዲሲ ከለና ተዘራሪብና ነርና። ሓደ ካብቲ ፕሮጀክት ናተይ ዝነበረ እዩ፣ ግን ብዓይኒ ፖለቲካ እዮም ኩሉ ዝርእይዎ። ግን I just wanna provide my service፣ እታ ንእሽተይ ዝፈልጣስ ነቲ ኮሚኒቲ ክሕግዝ እዩ። እንታይ ክብለኩም እየ፣ ብጣዕሚ ፈንዳሜንታል ስለ ዝኾነ፣ ሓደ ፕሊዝ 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 ኣብ ናይ ደቅኹም ቤት ትምህርቲ ኢንጌጅ ግበሩ። I know ቤት ትምህርቲ ኣነ ከም ፕሪንስፕል ኮይነ ክነግረኩም፣ ኪሮስ መፂኡ ምሳይ ዝራኸብ፣ ሰሎሞን ግና ርእየካ ዘይፈልጥ ተኮይነ ወዲ ኪሮስን ወድኻን ነንበይኑ ትሪትመንት እዩ ዘሎ። እዋ ኣብዚ ዓዲ ክትብሉ ትኾኑ፣ it's a human nature. The mouth that screams the loudest gets feed. ተተዛሪብካ ትምገብ። ስለዚ እቲ ሓደ ክብለኩም ዝደሊ እንታይ እዩ፣ ኣብ ናይ ደቅኹም ቤት ትምህርቲ please get involved። ከመይ ይመስል እቲ ኢንቮልቭመንት? ሲምፕሊ ኣነ ሕጂ ዝሓለፈ 2 ዓመት ኣይገበርክዎን እምበረይ ካብ ስራሕ ሓሓንቲ መዓልቲ ዕረፍቲ ወሲደ ኤቭሪ ሰመስተር ኣብ ናይ ደቀይ ቤት ትምህርቲ ቮለንቲር እገብር እየ። እታ ፕሪንስፓል፣ ኣነ ከዓ ፕሪንስፓል ስለ ዝኾንኩ መሳርሕቲ ኢና፣ ንፋለጥ ኢና። ሓንቲ መዓልቲ ካብ ስራሕ ዕረፍቲ ወሲደ ግን ኣብቲ ናይ ደቀይ ቤት ትምህርቲ ቮለንቲር እገብር። ቮለንቲር ክገብር ከለኹ ግን ሓፂር ስረ ገይረ፣ ቲሸርት ገይረ ንመምሃራን እየ ፎቶኮፒ ዝገብረሎም፣ ላንች ሩሞም የፅሪ፣ ኮታስ ዝለኣኹኒ እየ ዝገብር። ይፈልጡ እዮም መን ምዃነይ። እታ መዓልቲ ግን ከም ወላዲ ኮይነ ስለ ዝመፃኹ it makes a difference። ኣብ ስራሕና ከምኡ ዝገብሩ ኣለዉ፣ ውሕዳት እዮም ግን። ስለዚ ሓደ እዚ። ካልእ ፊልድ ደይ ዝበሃል ኣሎ። ፕሊዝ ካብ መዓልትኹም ንምንታይ ሴልፎን ዘይትቕይሩ? ቢል መኽፈሊ ተዘይብልኩም ናይ ሴልፎንኩም ካንስል ግበርዎ ተዋርሕቲ፣ ወይ ካልእ መዓልቲ ኦቨርታይም ፕሮጀክት ግበሩ። ሓንቲ መዓልቲ ዕረፍቲ ወሲድኩም ኣብቲ ቤት ትምህርቲ ከነፅሪ ዋላ በልዎ። That makes a difference። ካልእ ናይ ቤት ትምህርቲ ዘይትፈልጡ ተኾንኩም ንሓደ ካብቶም ካውንስለርስ ዘለዉ ኣግሂድኩም ንገርዎ። ኣነ ኣብዚ ዓዲ ዓበኹን ናይ ቤት ትምህርቲ ነገር ኣይፈልጥን እየ እሞ ናይ ወደይ ነገር ናይ ትምህርቲ ግን ምእንቲ ሳክሰስፉል ክኸውን እንታይ ክሕግዞ ትብለኒ ኢልኩም have conversation። ሳልሳይ፣ ወድኹም ኣብቲ ቤት ትምህርቲ መሕለፊ ግሬድ ስለ ዝሃብዎ ሓሊፉ ማለት ኣይኮን። ግሬድ is ነጥቢ። ዋ ወደይ 80 ኣምፂኡ ኢልኩም ኣይትተሓጎሱ። መጠበሪ እዩ 80። ኣነ መምህር ኮይነ ንደስ ዝበለኒ ክህቦ ክእል እየ። ትርድእኒ ኣለኹም? ኣብቲ ኣባኻትኩም ከመይ ከም ዝኾነ ይፈልጥን እየ። ናይ ስቴት ስታንዳርድ ገለለኩም ፈተናታት ኣባና ሳልሳይ ክፍሊ እሱ ኢኹም ክትርእዩ ዘለኩም። ወድኹም መምህሩ 80 80 100 100 ክህቦ ፀኒሑ ኣብ ሳልሳይ ክፍሊ ናይ ቋንቋ ፈተና እንድሕር 40 ወሲዱ ተኣቨሬጅ ገይሮም ክሕልፍዎ ክእሉ እዮም። ክሓልፍ ኣሎ ማለት ግን ኣይኮነን። ስለዚ እቲ ሕቶ እንታይ ይኸውን ዘሎ? መምህር ኩስቶ ወደይሲስ 100 100 የምፅእ ነይሩ ክላስካ፣ ግን ኣብቲ ናይ ስቴት ፈተና ምስ ወሰደ ግን ተሪፉሲ እንታይ ዓይነት ቤት ትምህርቲ ድዩ ዝመሃር ዘሎ ወደይ ኢልካ ምሕታት የድሊ እዩ። ዘይንኽእል ተኮይንና ንኤርምያስ ውሰድዎ። ኤርምያስ ተማሂሩ እዩ ኮሌጅ፣ ካልኦት ኣለዉ። ወሲድኩም ንዓናይ ዳ ቤት ትምህርቲ ወደይ ኣኼባ ክገብር ደልየ ኣለኹ ሓግዘኒ ምባል ፅቡቅ እዩ። Those are እዞም ደቅና ኣብኦም ተዘይተዓዊትና ኣብ ካልእ እሞ ክሳዳ እዩ። ካልእ ግን ዓቕሚ ዋላ ይሃልወና ዳ እምበር ኤቭሪ ኔበርሁድ ዋላ እቲ ደሓን ዝበሃል ኔበርሁድ፣ ኩሉ ኔበርሁድ፣ I don't know ኣባኻትኩም ኣይፈልጦን እየ፣ ኣባና ግን እቲ ክቡር ዝበሃል ኔበርሁድ ሕሱር ዝኾነ ኣፓርትመንት ኣለዎ እዩ። ኣብኡ ኺዱ። ደሓን ዝኾነ ኣፎርድ ክትገብርዎ ትኽእሉ ኣሎ እዩ። ጥራይ እንታይ ኢና ንገብር? ሓደ ሓደ ግዜ ወይ ኣብ ገለገለ ስድራ ኣብዚ ብናተይ ተመክሮ ትገንዘቦም ኣብ ዓዲ ምሕጋዝ ዝፈልጡ፣ ሕጂ ንዓይ ሓወይ ኣለኒ፣ ደቂ ሓወይ ከውፅእ ዶ፣ ደቂ ሓፍተይ፣ ደቂ ገለ ደቂ ገለ እንዳበለ ሓደ ዘይረብሕ ኔበርሁድ ዝቕመጥ ሰብ ፈልጥ እየ። ኖ፣ ደቂ ሓውኻ፣ ደቂ ሓፍትኻ፣ ሓውኻን ሓፍትኻን ኣለዎም። ቅድም ደቅኹም ኣቐድሙ ፕሊዝ። ድሓር ኩልኻ ተጣፋእ ከይከውን እንታይ ይኸውን ዝግብኦ? ኣኪብናሲ ስትራቴጂካሊ ኣብቲ ዘጥቅም ነገር ክንገብር ንኽእል ኢና። ኣብዚ ግን ሓበሬታ ክንሓትት፣ ምስ የዕሩኽትና ክንዘራረብ ከዓ ይግብኣና ዝብል ሓሳብ እዩ ዘለኒ። In terms of poverty ግን እቲ ቤት ትምህርቲ ጥራይ ዘይኮነ quality of teachers፣ እቶም ዝረኽብዎም ኣዕርኽቶም ደቆም ምስ መዓት ትራማ ዝመፁ ኣዕርኽቲ እዮም ዝረኽቡ፣ ናብ ዘይተደልየ ኣመል ክኸዱና እዮም። ስጋዕ እንፈልጦ ከዓ ግዜ ይወስድ እዩ። መብዛሕትኡ ግዜ ደቅና ካቨር ክገብርዎ ክእሉ እዮም። When it is too late ኢና ንፈልጥ፣ ሽዑ ከዓ it becomes too late እና እዚ ኣብ ግምት ዘእተወ ክኸውን ኣለዎ ዝብል መርገፂ እዩ ዘለንና። ኣብዚ ክንተሓጋገዝ ብዛዕባ እቲ ንደቅኻ ሕማቕ እንዳተማሃሩ እንዳረኣዩ ተዓበዩ ሓይሽ ድሓር ዝበሃል፣ ይቕረታ ግበርለይ፣ መን እያ ሽማ? ሰኑ ዲኻ ኢልካያ እዛ ሓፍቲ? እቶም ከምኡ ዝበሉኺ ምላሸይ እንታይ ምበልኮም መስለኪ? ዒራ ዘይኢድካሲ እንዳትማን ምለሶ እዩ ዝበሃል። ኦኬ፣ ደቀይ መፃወቲ ኣይኮኑን። ኦኬ፣ ከምዚ ሕማቕ ጥዒሞም መን እዩ ምእንቲ ኢደይ ድሓር ሓዊ ከም ገለ እንተሓስኩሲ ሓዊ መሓስ ክላመድ ኢሉ ሓዊ እንዳእተወ ኢዱ ዘትርር ሰብ የለን። እዚ ስእልካ ናይ ዓሻ ዘረባ እዩ ማለት፣ ዓሻ እኳ ድፍረት እዩ፣ ይቕረታ፣ ናይ ዘይምፍላጥ ዘረባ እዩ። ኦኬ፣ ቆልዑት ቤት ትምህርቲ፣ ክርስትያን ቤት ትምህርቲ ትሰድዎም እንተለኹም፣ እቲ ካልእ ብመፅሓፍቲ ብሙቪ ድሓር ካብቲ ፕሮፌሽናል ወርልድ ምስ ከዱ ሳክሰስፉል ብምዃን ክፈልጥዎ እዮም። You should be proud of yourself that ንደቅኹም ከምኡ ኣፎርድ ክትገብሩሎም ብምኻልኩም። ሕማቕን ፅቡቕን እንዳተለማመድና ክንዓቢ ዝግብኣና ንቅድስና ደኣ እምበረይ ንሕማቕ ኣመል ኣይኮነን። ሕማቕ ኣመል ትለማመዶ ኣይኮነን፣ ሒዝካ ይጠፍእ። ኣክቹዋሊ ካብ ሕማቕ ኣመል እንታይ እዩ ዝብል? ህደም እዩ ዝብል። ስለዚ ተኽኢልና ኣብ ክርስትያን ስኩል ክንዕብዮም ተኽኢልና ፅቡቕ እዩ። ግን ክርስትያን ስኩል ኣዕቢናዮም ግን ብዛዕባ እቲ ዘሎ ኣብ ዓለም ነገር ግን ኣይንነግሮምን ማለት ኣይኮነን። ክምክርዎ የድልዮምን እዩ፣ ብፍልጠት ግን ይፍለጥዎ። ብዛዕባ ሬሲዝም ሕጂ ኣብ ኣሜሪካ ኣሎ፣ ኣባኻትኩም ኣሎ። ባይ ዘ ወይ ሬሲዝም ኣብ ኤርትራ ከ ኣሎ እዩ፣ ትፈልጡ ኢኹም ምሽ? ዘይትፈልጡ ተኾንኩም ሓበሻ ወዲ ዓድና መስል ትብልዎ ከምዚ ኸማይ ከምዚ ኸማኹም እዩ። ክንደይ ጸላም ከኣ ኣንታ ሓበሻ ዘይመስል ትብልዎ ሬሲዝም እዩ። ሬሲዝም ስለ ዘይንብሎ ኢና እምበር ኣብ ኩሉ ኣሎ እዩ። ግን ደቀይ ምእንቲ ሬሲዝም ድሓር ከየሸግሮም ኢልካ ግን ኣብ ሓደ ሬሲስት ዘለዎ ኔበርሁድ ግን ኣይትዕብዮም ኢኻ። ስለዚ ሰኑ ሜሮንን ማለት ድዩ፣ ክልቴኹም ድሕሪ ደቅኹም ክርስቲያን ስኩል ትሰዱ ኣለኹም፣ I'm glad that you can afford it, all power to you። ግን ደቅኹም ግን እቲ ሪያሊቲ ክፈልጡ ኣብ ቮለንተሪዝም ቮለንቲር ክገብሩ ግበርዎም። ሕጂ ደቀይ ደሓን ዝኾነ ኣብ ፓብሊክ ስኩል እዮም ዝኸዱ ነይሮም። ዓሚ ፕራይቬት ስኩል ጀሚርና ኣለና። 10 ዓመት ፓብሊክ ስኩል እዮም ከይዶም። ደሓን ዝኾነ ፓብሊክ ስኩል ስለ ዝነበረ እዩ መሪፅና፣ ተወዳዲሮም እዮም ኣትዮሞ። ኣብ ሕማቕ ኣይምሰደድክዎምን። ሕጂ ግን ፕራይቬት ስኩል ይኸዱ ኣለዉ። ግን ቮለንቲር ክገብሩ ከዓ ኣብ ናይ ድኻ ኔበርሁድ ክኸዱ፣ ኣብ ገለ ከዓ ቸርች ንኸዶ፣ ኩሉ ከዓ እቲ ሪያሊቲ ክፈልጥዎ ግን ንገብር። ደቀይ ገንዘበይ ኣይፈልጡን እዮም፣ ክንደይ ከም ዝኸፍለሎም ከማን ኣይፈልጡን እዮም። ተሓቲቶም it's none of your business እየ ዝብሎም። That is not, they just have to live። ክንደይ ገንዘብ ከም ዘለና ኣይፈልጡን እዮም፣ እንታይ ከም ዝገብር ኣይፈልጡን እዮም። እሱስ ንዖም ዘገድስ ኣይኮነን። ኖርማል ላይፍ ይዕበዩ፣ ግን ፕሮቴክትድ ኮይኖም፣ ዌል ኢኩፕ ኮይኖም ንዓለም ክስዕርሉ ዝኽእሉ ግን ብእምነትን ብትምህርትን ክረኽቡ ግን ግቡእ እዩ ዝብል ሓሳብ እዩ ዘለኒ፣ ሰና ሓፍተይ። ስለዚ ናይ ቆልዑት ሕማቕ ኣመል ምእንቲ ክፈልጥዎ፣ no, not necessarily። ደቅኻ ሳክሰስፉል ኮይኖም ኣብ ፕሮፌሽናል ወርልድ ድሓር ግን ሂማኒቲ ጃጅመንታል ከይኮኑ፣ ግን ኩሉ ግዜ እንዳዓበናዮም ክንከይድ ዝብል መርገፂ እዩ ዘለኒ። እዚ ግን ናተይ ሓሳብ እዩ። ሶሪ። ቴንክ ዩ ተሜ ሓወይ፣ ኣምላኽ ባርክካ። ተሜ ሓወይ ጎይታ ይባርክካ። ብጣዕሚ ብዙሕ ብዙሕ ነገር ኢና ከሲብና። ብፍላይ እዘን ናይ መጨረሻ ዝበልካየን ናይ ኩላትና ሕቶ እየን ነይረን። ኣብቲ ሞያ እውን ስለ ዘለኻ ብዙሕ ብዙሕ ነገር ጌን ጌርና ኣለና። እግዚኣብሔር ይመስገን። ኤርሚ ሓወይ ብዙሕ ሒዝናዮ ተሜ፣ እዘን 2 ወርሒ ጠሊሙና ግደ ነይሩ ኮይኑ ፅቡቅ ጌርና ደሊልና ፅዒናዮ ኣለና። ሕጂ 6 ኮይኑ ኣሎ፣ 4 ሰዓት ሙሉእ ሒዝናዮ። ብኣይ ወገን ወዲአ ኣለኹ። ኤርሚ ብኣኻ ወገን እንተለካ ወዲና ብኡ ክንውድእ። የብለይን ጃክ ሓወይ፣ ሓንቲ ጥራይ ምናልባት ተሜ ክብሎ ዝደሊ እንተ ደኣ ሃልዩ፣ ብፍላይ ኢንላይን ምዛ ሕጂ መጨረሻ ክብላ ዝፀንሐ ከም መዛዘሚት ከዓ ክትኮነና፣ ብዙሕ ከዓ ስለ ዘይተዛረብናሉስ ኣብዚ ኣብቲ ኣካዳሚክ ኤክሰለንስ ብዙሕ ተዛሪብካ፣ እዘን ናይ መጨረሻ ኣዝየን ኣገደስቲ እየን፣ ኢንቮልቭድ ክንከውን ከም ዘሎና ብዙሕ ነጊርካና ኣለኻ ምሽ? ግን ምናልባት ደቅና እንድሕሪ ኣብ ኣካዳሚ ኣብ ቤት ትምህርቲ ኣይነፍዑን እንድሕር ኣለዉ ኮይኖም፣ ኣይነፍዑን ከም ዘለዉ፣ ክልተ ሰለስተ ሕቶታት እየን ዘለዋኒ መዛዘሚ ክኾናና ኢለ። ዓንተይ ክትዛረብ ከለኻ ኣብ ቤት ትምህርቲ ይሓልፉ ኣለዉ ማለት ይነፍዑ ኣለዉ ማለት ከም ዘይኮነ ተዛሪብካና ነርካ። ግን እሞ እንታይ ኣይናይ ድኣሉ መዐቀኒ፣ እንታይ ከ ክንገብር ኣለና ክንዕቅኖም እንተ ደኣ ኮይና? ገለገለ ሰባት ዓንተይ ነጊርካና ናብ ዝሓሸ ቤት ትምህርቲ ምውሳድ ምዃኑ፣ ኣብኡ ከዓ ዝሓደ ኮምፒቲሽን ከም ዘሎ፣ እቲ ናይ ስቴት ኤግዛም ኣብዝን ከምኡ ኣለና፣ ከምኡ ክፍተኑ ብቑዕ ከም ዘለዎ ዝበሃል ኣሎ። ግን ካልእ ከዓ ኣሎ። ንኣብነት ከምዚ ኣብ በዓል ኩሞን ወሲድካ ትሬን ምግባር፣ ፕራይቬት ቱተርስ ምግባር ገለ ይገብር እዩ ሰብ። እሞ ሓፈሻዊ ግን ሲ ብናትካ ማለት እዩ ብኤክስፒሪየንስ ሲ፣ ነዞም ኣብ ትምህርቶም ዓቕሞም ሓፍ ንምባል፣ ንኣብነት ዓቕምና ሒደት ስለ ዝኾነ ኣብ ዝሓሸ ቤት ትምህርቲ ክንወስዶም ኣይከኣልናን፣ ክርስቲያን ስኩል ክንከፍለሎም ኣይከኣልናን ኢልና እንድሕር ሓሲብና ማለት እዩ ከም ግምት፣ ኢንቮልቭ ክንከውን ነጊርካና ኣለኻ። ግን እንታይ ኣሎ ካልኦት ከ ክንገብሮም ዘለና ተወሰኽቲ? ንኣብነት ከዓ ካብ ንባዕልና ከዓ ነቲ ትምህርቲ ክንፈልጦ ዘይንኽእል እንተ ደኣ ኮይና፣ ንኣብነት ሲ ኣነስ ኣይተማሃርኩን፣ ነቲ ትምህርቲ ከዓ ክርድኦ ኣይክእልኒ፣ ስለዚ ክሕግዞም ኣይክእልኒ፣ እንታይ ክገብር ኣለኒ? ዋላ ኢንቮልቭ ንክገብር ሲ ነጊርካና ኣለኻ፣ ምሽ? ቮለንቲር ምግባር ሲ ግድን ኣብኡ ከይድካ ምፍላጥ ኣይኮነን ዘገድስ፣ ዋላ እቲ ምፅራግ ገለ ምግባር ምሕጋዝ ኣብቲ ቤት ትምህርትስ ዝያዳ ተሰማዕነት የጥረየልካ እዩ ኢልካና ኣለኻ። እዚኣ ሓንቲ ዓባይ ነገር እያ። ኣብ ገዛ ከ እንታይ ንግበር እሞ? ካልእ ክንገብሮ ዘለና ተወሳኽቲ ነገር እንታይ ኣሎ? ካብ ተመክሮኻ ኣብቲ ምሳኻ ዝነበሩ ተምሃሮ፣ ካብ ኣዝዩ ድኹም ቤተሰብ መፂኦም ግን ዝተዓወቱ እንድሕር ኣለዉ ኮይኖም ሲ እንታይ ኣሎ ክትነግረና ትኽእል? ናይ ዓወት ኤግዛምፕል ማለት እዩ። እሞ ብኣ ጌርና ክንዛዘም ንኽእል ኢና። ብዙሕ ሕቶ ክህልወና ክእል ነይሩ ዙርያ እዚ፣ ግን ኦልሬዲ ሰዓት ኣፀቢቑ ስለ ዝኸደ በዚኣ ጥራይ ክውድእ ኣነ። ኦኬ፣ ናብኣ ክንኣቱ ኢና እሞ፣ ግን ዝረሳዕኽዎ ከዓ ዝሓለፈ ምሳኻትኩም ግዜ ምስ ኣሕለፍኩ፣ ገለ ሰባት ደዊሎም መሰጅ ገዲፎምለይ፣ ንሓደ እኳ መሊሰ ኣለኹ፣ ኣውሮጳ እዩ ግን ኣይተራኸብናን ደኣ እምበር ደጋጊሙ ደዊሉለይ። ሓንቲ ሓፍትም ደዊላ መሰጅ ገዲፋ ሰሚዐያ፣ ግን ስልከይ ሓስክዋን። ሓደ ፓብሊክሊ I wanna apologize፣ ብዝግባእ ስለ ዘይመለስኩሎም፣ ግን እንድሕር ሰሚዕኹም ኣብ ዘለኹም ቁፅርኹም ኣጥፍኤዮ፣ ካልእ ግዜ ቴክስት ተትገብሩለይ ደስ ምበለኒ። ናፍታ ናትካ ግን ኤርሚ ክመፅእ፣ ክርስቲያን ስኩል ከይዶም ወይ ፕራይቬት ስኩል ከይዶም ማለት ድማ it doesn't mean ይመሃሩ ኣለዉ። By the way, I'm not saying only public school, okay? እንታይ እዩ ካብ ትምህርቲ ቻርተር ስኩል ዝበሃል ኣሎ ባና ሕጂ there is፣ እንታይ መስለኩም ሰብ ኣብ ሓጢኣት ተወዲቑ ሓጢኣተኛ ሰብ ይኸውን። ሒዝኩም ኣለኹም? ባህሪኡ ከዓ ብሰሪ ሓጢኣት ይበላሾ እሞ ሽዑ ቀሺ ተኮይኑ ቀጣፊ ቀሺ ይኸውን፣ መምህር ተኮይኑ ከዓ ቀጣፊ መምህር ይኸውን፣ ፖሊስ ተኮይኑ ቀጣፊ ፖሊስ ይኸውን። እቲ ሰብ እዩ ግን እቲ ሓጢኣት እዩ ውሽጡ ዘሎ። ትርድኡኒ ኣለኹም? ሕጂ ልክዕ ከምዚ ሕጂ ኣብዚ ኣሜሪካ ንሪኦ ዘለና፣ ኣባኻትኩም እኳ ብዙሕ ኣብ ዜና ኣይንሰምዕን ኢና። ፖሊስ ጸሊም ሰብ ቀቲሎም ገለገለ ዝበሃል ብዙሕ ኣብዚ ዓዲ ሕጂ ዝግበር ዘሎ ነገር ትርእይዎ ትኾኑ ኢኹም ኣብ ሚድያ። ኩሎም ፖሊስ ሕማቕ ማለት ኣይኮነን፣ ግን ኩሉ ፖሊስ ከዓ ጥዑይ ማለት ኣይኮነን። ሕጂ እንታይ ክብለኩም ኢኹም ዝብለኩም ዘለኹ፣ I don't want you to lose your faith፣ እምነትኩም ኣብቲ decency of humans። ሰባት they're very decent, okay? They will do the right thing። ጥራይ እንታይ እየ ዝብለኩም ዘለኹ፣ እንተኸ እንተ ዝበሃል ነገር ከይህሉ ኣቮይድ ንምግባር ምዃኑ ኣብ ግምት ክንእቱ። እንታይ ግን ምበልኩ፣ እቲ ቮለንተሪዝም ከድካ ቪዚብል ምዃን ጥራይ ዘይኮነ፣ ሰለስተ መዐቀኒ ክኾና ዝብለን ግን እንታይ እዩ? ሓደ ኣብቲ ናይ ቆልዓኻ ለውጢ ዶ ትርኢ ኣለኻ ኢኻ? ንኣብነት ወደይ መፂኡ ሲ ዕዮ ገዛ ባዕሉ ክሰርሕ፣ ካብ ትምህርቲ ወፃኢ ግዜ ገይሩስ ከንብብ ኢንትረስት ሲ እርኢ ዶ ኣለኹ ኣይርእን ኣለኹ ክትርኢ ትኽእል ኢኻ። ሓደ ካልእ ግን ሲምፕል ኤግዛምፕል ክንሪኦ ዝግብኣና፣ ዕዮ ገዛ ሰሪሑ ናይ ክፍሊ ዕዮ ገይሩ 100 100 ዝወስድ ፈተና ግን ዊክሊ ፈተና ኣሎ። ኣብ ፈተና ግን ትሕቲ እቲ ሆምወርክ እንድሕር የምፅእ ኣሎ ግን it should be a concern to us። ሒዝኩም ዘለኹም ባህላይ ዕዮ ገዛ ክላስ ዕዮ 100 100 ዘምፅእ ፈተና ተዋሂብዎ ግን 60 ዘምፅእ ተኮይኑ ሚስማች ኣሎ። ተረዲኹምኒ? ንኣብነት እንታይ ማለት እዩ? ኣነ ኩዕሶ ክፃወት ፕራክቲስ ክገብር ከለኹ ጃካቦይ ተኮይኑ ኮቸይ ደደው ኢሉ ተመስገን ንፉዕ ተፃዋታይ እዩ። ኣብ ጌም ግን ንሰዓር ተኮይንና something is wrong on the practice። እዚ ከዓ እቲ ካልኣይ ክንሪኦ ዘለና እዩ። ፈተና ክወስዱ ከለዉ ኤኒ ፈተና ዝወሰድዎ ኣብቲ ስኮሮም ከድኩም ረእይዎ ኢኹም ኣብቲ ፈተና ከመይ ይገብሩ። ሳልሳይ ግን ኣባኻትኩም ርግፀኛ ኣይኮንኩን፣ ኣባና ግን እንታይ ኣሎ፣ ሓደ ካብቲ ካውንስለርስ ዝገብርዎ ፕሮጀክሽን ኣሎ እዩ። ናይ ቆልዓ ንፈልጦ ኢና ኣለና፣ ዳታ ነእትወሉ። ሎሚ ራብዓይ ክፍሊ ዘሎ ሲ ኣብ ራብዓይ ክፍሊ ድዚ ዘሎ ኣብ ናይ ሓምሻይ ክፍሊ ደረጃ ምርዳእ ግን ብፍላይ ብእንግሊሽን ብቋንቋ ብእንግሊዝኛን ብቁፅርን ንፈልጦ ኢና ኣሎ፣ ዴታ ነእትወሉ ፕሮጀክትድ ክንገብር ንኽእል ኢና። ናይ ወደይ ፕሮጀክሽን ከ ኣበይ ይመስል ኢልካ ክትዛረብ እቶም ካውንስለርስ ከዓ ክሕግዙኹም ይኽእሉ እዮም። ፕሮግረስ ይገብር ኣሎ ድዩ? ኤ ስቱደንት ምዃኑ ኣየሐጉስኩም ወድኹም። ኣነ ክነግረኩም ናተይ፣ ኬሩ ፈልጥ ኸውን እቶም ምሳይ ዝዓበኹም ተለኹም፣ ሃይ ስኩል ቃሃዝ ክመሃር ከለኹ ንፉዕ ተማሃራይ ተባሂለ እየ ዓብየ። ዋ ብሪሊያንት፣ ደጓዓሊ ከለኹ ብልጫ ወስድ ነይረ፣ ናይ ሙሉእ ደጓዓሊ ቀዳማይ ወፅየ ኣለኹ። ሃይ ስኩል ከዓ ብሪሊያንት እንዳተባሃልኩ እየ ዓብየ። ኣስመራ ዩኒቨርሲቲ ምስ ኣተኹ ግን ናይ ፈርስት ሰመስተር 2.2 GPA እዩ ነይሩኒ። ምክንያቱ ዲስፕሊን ኣይነበረኒ። ሽዑ ኣብ ሳልሳይ ዓመት ከዓ ናብ ኣገልግሎት ኣቲና ተሰጒጎ ወፂ፣ ሓደ ዓመት ካብ ካምፓስ ወፂ ሳዋ በፂሐ እየ ተመሊሰ ኣትየ ካልኣይ ግዜ። ኣብ ሃይ ስኩል ትሕቴና ዝነበሩ ግን ኤ ስቱደንት ኮይኖም። እንታይ መስለኩም? እሳቶም ፕሮግረስ ይገብሩ ነይሮም፣ ይዓብዩ ነይሮም እዮም። ኣነ ግን ኣይዓበኹን። እቲ ቀንዲ መለክዒ ናይ ሓደ ሰብ፣ ናይ ሓደ ናይ ወድኹም ኣብ ትምህርቲ ዕዉት ምዃኑ ከረዳእኩም ዝግብኦ፣ ኦ ወደይ ኤ ኣምፂኡ ገለ ዘይኮነ፣ ፅቡቅ ይተይ ግን ይዓቢ ኣሎ ድዩ ኣይዓብን፣ ፕሮግረስ ይገብር ኣሎ ድዩ? እዚ ከዓ መዐቀኒ ኣለዎም ድዩ? ንገርዎም። ንሎሚ ዓመት ምስ ከድኩም ካልኣይ ክፍሊ ተኮይኑ ወደይሲ ካብ ዓምስ ሎሚ ዓመት እንታይ ለውጢ ኣምፂኡ? It should matter። እንድሕር ፅቡቅ ፕሮግረስ ይገብር ኣሎ ኢሎምኹም be happy። እሱ it's a clear indication። ሳልሰይቲ ቀንዲ ከዓ ወድኹም ድማ እንተኽኢልኩም ወይ ጓልኩም ኣብ ኤክስትራ ካሪኩላር ኣክቲቪቲ ድማ ፓርቲሲፔት፣ ኢሞሽናሊ ከይዓቢ ኣሎ ድዩ? ኣብ ሙዚቃ፣ ኣብ ኩዕሶ፣ ኣብ ዳንስ፣ ኣብ ኣርት፣ ኣብ ገለ ነገርሲ ይኣትዉ ኣለዉ ድዮም ድማ ኢንከሬጅ ግበርዎም። ራብዐይቲ ናይ መጨረሻ ግን ፐርሰናል ዝኾነ ሃቢ ክገብሩ ድማ ሓግዝዎም። ተኽኢልኩም ኣብ ምንባብ፣ ፊክሽንስ ኣብ ምንባብ፣ ኣብዚ ከዓ እንድሕር ጌርናዮም I think they will be okay ዝብል ሓሳብ እዩ ዘለኒ። I hope ዘን ኣርባዕተ ነጥቢ ዝነገርኩኹም ገለ ነገር ተሪፈናልኩም ክኾኑ። Thank you ተሜ ሓወይ፣ ጎይታ ብርኽ የብልካ። Was wonderful. Thank you. ወል እሞ በቃ ዝወዳእና መስለኒ። ኣብ መጨረሻ እንዳጠዓመ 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 ይኸይድ ኣሎ። ተሜ ሓወይ፣ ካብዚ ንላዕሊ ብዙሕ ክንሕዘካ ኣይንኽእልን ኢና። ብዙሕ ሒዝና ካብ ቅድሚ ኣምላኽ ብዙሕ እንታይ ይርአ መጨረሻ ብዙሕ ነገር ክጠቕመና እትኽእል ብዙሕ ነገር ከም ዘለካ በሪሁለይ። ኣብ ቅድሚ ኣምላኽ ቀንዲ ዕላማና ንሕና ደቅና እዮም። At the end of the day ሲ መዐቀኒ ናይ ኩሉ ነገርና ደቅና እዮም። ኣምላኽ ረዲኡና እንተ ደኣ ኣብ ደቅና ተዓዊትና ዓወትና እሱ እዩ ማለት። መዐቀኒ ዓወትናስ ገዛና ኣይኮነን፣ ዘጥረናዮ ንብረት ኣይኮነን፣ ካልእ ካልእ እውን ኣይኮነን። መዐቀኒ ዓወትና ኣብ ትሕቲ እግዚኣብሔር ማለት እዩ። እግዚኣብሔር ኣብ ዓወትና ኮነ እግዚኣብሔር እጃም እንተለዎ ግን መዐቀኒ ዓወትና ደቅና እዮም ማለት እዩ። ስለዚ ከም ቤተክርስትያን ከም ኣሕዋት ደቅና እዮም ኣብ ቅድሜና ዘለዉ እሞ በዚ መንገዲ እዚ ተሜ ሓወይ ብዙሕ ክንደልየካ ኢና፣ ብዙሕ ክንደልየካ ኢና። ብፍላይ በዛ ኣርእስቲ እዚኣ ብዙሕ ክንደልየካ ኢና። ሕጂ ግን ካብ ዓቐን ንላዕሊ፣ ካብ ዓቐን ንላዕሊ ሒዝናካ ብዙሕ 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 ኣዋህሊልና። እተን ኣርባዕተ፣ እተን ናይ መጀመርያ ኣርባዕተ ዝበልወን ከይረሳዕናየን ድግም ከብለን እሞ ክንውድእ ኢና። ደቅና ንምዝርራቦም ግዜ ንውሰድ፣ ደቅና ንምስማዖም ግዜ ንውሰድ፣ ደቅና ንምርድኦም ግዜ ንውሰድ፣ ደቅና ከዓ ምስኦም ዝህልወና ናይ ሜሞሪ ግዜ ከዓ ክህልወና ብዙሕ ንፅዓር። እግዚኣብሔር ይመስገን ከምዚ እንተ ደኣ ጌርና ኣምላኽ ይመስገን ሓንቲ ጥቕሲ ኣላትና፣ ደስ ትብል ጥቕሲ እያ ማለት እዩ። እግዚኣብሔር ንከተማ እንተዘይሃኒፅዋ ሃነፅቲ ንኸንቱ እዮም ዝሃንፁ። እግዚኣብሔር ንቆልዑት እንተዘየዕብዮም መዕበያ ንኸንቱ እዮም ዘዕብዩ ማለት እዩ። ሕጂ ኣብ ትሕቲ ናይ እምነት ኣኼባ ስለ ዝኾነ እዚ ኣብ ትሕቲ እቲ ናይ እግዚኣብሔር ኣኼባ ኮይንና ኣምላኽ ይመስገን እንተ ደኣ የዕቢናዮም ኣምላኽ ይመስገን እግዚኣብሔር ከዓ ዋጋ ፃዕርና ከም ዘይከልኣና ንሱ እሙን እዩ። ንሱ ኢሉ እዩ ኣይሓድገካን እየ፣ ኣይጥንጥነካን እየ፣ ከቶ ድማ ዕሽሽ ኣይክብለካን እየ ኢሉ እዩ እሞ ትብል ሓሳብ ደስ ትብለኒ ማለት እዩ። ድሕሪኡ ዘላ ኢሉ እዩ። ንሱ እንታይ ኢሉ? ኣይሓድገካን እየ፣ ኣይጥንጥነካን እየ፣ ዕሽሽ ከዓ ከቶ ኣይክብለካን እየ ኢሉ እዩ እሞ፣ ስለዚ ብትብዓት ከምዚ ንበል ኢሉ ይፅሕፍ ማለት እዩ። ስለዚ እግዚኣብሔር ይመስገን፣ እግዚኣብሔር ምሳና እዩ። ንሱ ኢሉ እዩ፣ ኣይሓድገካን ኢሉ እዩ፣ ንሱ ኣይጥንጥነካን ኢሉ እዩ፣ ንሱ ድማ ዕሽሽ ኣይክብለካን ኢሉ እዩ እሞ፣ ብትብዓት እግዚኣብሔር ይመስገን ዘሎ ኩነታት፣ በዚ ዝተዋሃበና ሓበሬታ ኣምላኽ ይመስገን፣ በቲ ንሓድሕድና ዘለና ምብህሃል ኣምላኽ ይመስገን ክንዕወት ኢና። እግዚኣብሔር ከዓ ክረድኣና እዩ ይብል ኣብ መወዳእታ ማለት እዩ። ኣብ መጨረሻ ወዲና ኣለና። ጸሊ ሓወይ ስለ ዝጸንሓና ፕሮግራም፣ ንተሚ ሓወይ እውን ተባሪኽካልና ኣብ ክንዳና ኮንካ ደስ ይብለኒ። በዚ ወዲኤ ኣለኹ ማለት እዩ። እሺ፣ ንጸሊ እምበኣር። ሰማያዊ ኣምላኽና እግዚኣብሔር፣ ብጎይታ ብየሱስ ስም ንባርኸካን ነመስግነካን ኣለና። ንስኻ ብግርማን ብኽብርን ተኸቢብካ ዘለኻ፣ ምንም ዘይጎድለካ፣ ብገዛእ ርእስኻ ምሉእ ዝኾንካ እግዚኣብሔር ኢኻ እሞ፣ ኣዝየ የመስግነካ ኣለኹ። ወዘላለማዊ ኣምላኽ እግዚኣብሔር፣ ከም ዝዓቢ ክነስኻ ኸኣ ብወድኻ የሱስ ክርስቶስ ጌርካ ምድሓን ስለ ዝሃብካና፣ እንሆ ድማ ቤተሰብ ከኣ ስለ ዝሃብካና የመስግነካ ኣለኹ። ቅዱስ ኣምላኽና እግዚኣብሔር፣ ነቲ ዝሃብካና ቤተሰብ ከኣ ከምቲ ንስኻ ትደልዮ ጌርና ምእንቲ ከነዕብዮ፣ በዚ መዓልቲ እዝን በዚ ምሸት እዝን ወኣምላኸ ጥበብ ክትምህረና ስለ ዘምስኻ የመስግነካ ኣለኹ። ኣሜን። ወዘላለማዊ ኣምላኽ እግዚኣብሔር፣ ንሕና ኣብ ህይወትና ዘድልየና መንገዲ፣ ምኽሪ፣ ጎይታ ክትነግረና ስለ ዝጸናሕካ ተመስገን። ብርግጽ እዛ ኩላትና ንኸደላ ዘለና ደቅና ናይ ምዕባይ ጉዕዞን መንገድን ነዋሕ እያ። ብዙሕ ከኣ ጥበብ ትሓትት እያ። ዘፍርህ፣ ዘሐጉስ፣ ዘሕዝን ክህልዋ ይኽእል እዩ። እግዚኣብሔር ኣምላኽና ኩሉ ስምዒታት ዘለዋ ጎደናን መንገድን እያ። ብራኸን ለጠቕ ምባልን ኣለዋ። ወኣምላኽ፣ ሓደ ነገር ግን ንምሕጸነካ፣ ንስኻ ኣብዚ ኩሉ ምሳና ኩን፣ ምርሓና። ብሕልፊ ከኣኒ ኣብዚ ሂብካና ዘለኻ ሰማያዊ ተልእኾ ከድና ንደቅና ወንጌል ክንሰብከሎም፣ ከምኡ ከኣኒ ደቀ መዛሙርቲ ንምግባር ኩሉ ዝመሃርካና ክንምህሮም፣ እግዚኣብሔር ኣምላኸ፣ ኣብ ደቅና ዝተለኣኽና ኢና እሞ፣ እግዚኣብሔር ኣምላኸ፣ እዚ ተልእኾ እዚ ንኽንዋፅኦ ረድኤት ክትኮነና ንጽሊ ኣለና። ከምኡ ከዓ ተጻሒፉ ኣሎ፣ ኣነ ምሳኹም እየ ኢልካና ኢኻ እሞ፣ ክሳዕ ወሰን ምድሪ ምሳና ዝኾንካ ጎይታ፣ ኣብ ደቅና ኣብ ምዕባይ ዘለና ኣገልግሎት ምሳና ኩን። ኩሉ ሳዕ ከዓ ምሳና ከም ዝኾንካ ከዓ እግዚኣብሔር ቀቅድሜና ውፃእ፣ ምኽሪ ወስኸና። እግዚኣብሔር ኣምላኸይ ጥበብ ሃበና። ዘይንኽእሎ ከዓ እግዚኣብሔር ኣምላኸይ ኮፍ ኢልና ካባኻ ክንምሃር፣ ነቲ ዘይንኽእሎ ከዓ ክእለት ኩነና ንጽሊ ኣለና። እግዚኣብሔር ኣምላኸይ ዝደናገረናን እግዚኣብሔር ኣምላኽ ሕውስውስ ዝብለናን ነገር ከይተረፈ ንስኻ ኣብኡ ጣልቃ ክትኣቱ፣ ዝበለጽና ወለድን ስድራን ከዓ ክንከውን ክትረድኣና እጽሊ ኣለኹ። ስለዚ ዝሃብካና ጽቡቕ ዝኾነ ውህበት ተመስገን። ወኣምላኸይ ከምዚ ዓይነት ውህበት ንማሕበርካ ስለ ዝሃብካያ ስለ ተመስገን ሓወይ እውን የመስግነካ። እግዚኣብሔር ኣምላኸይ ንስኻ ብኹሉ ክብሪ ክትወስድ ቅድሚ ኩሉ እግዚኣብሔር ኣምላኸይ ንሓወይ ተመስገን ድማ ኣብ ዝህልዎ እግዚኣብሔር ኣምላኽ ኩሉ ህይወቱ፣ ሓዳሩ፣ ደቁ፣ ኣገልግሎቱ፣ ዕዩኡ፣ ስርሑ፣ ሞይኡ እግዚኣብሔር ኣምላኸይ እንሆ ንብዙሓት ንጥቕሚ ክኸውን ብጎይታ ብየሱስ ስም እጽልየሉ ኣለኹ። ብስም እግዚኣብሔር ካብ ቤትካ ብሩኽ ክኸውን ኣምላኸይ እንሆ ንብዙሓት ከዓ እግዚኣብሔር ከምዚ ዓይነት መብራህቲ እናሃበ ንብዙሓት ከዓ ጎይታ ካብ ጸልማት ናብ ብርሃን ዝመልስ ጥበብ ኣብ ልቡ ከተቐምጥ ኣብ ከናፍሩ ከዓ እግዚኣብሔር ኣምላኽ ክትቀብእ እጽሊ ኣለኹ። ጎይታዬ ካብዚ ንዓና ዝጠቐመና ንላዕሊ ዝበዝሐን ዝበረኸን እግዚኣብሔር ኣምላኸይ ንብዙሓት ልቢ ዝትንክፍ ንብዙሓት ከዓ እግዚኣብሔር ኣምላኸይ ዕዉታት ዝገብሮም ጥበብ ኣብ ልቡ ኣብኡ ክተቐምጥ መመሊስካ ክትውስኾ ኣብቲ ዘለዎ እግዚኣብሔር ኣምላኸይ ስርሑ ሞገስ ክትህቦ ብጎይታ ብየሱስ ስም ደጊመ እጽሊ ኣለኹ። ቅዱስ ኢኻ እሞ እግዚኣብሔር ኣምላኸይ ብጎደለናን ብኩሉ እንትናና ንስኻ ምሳና ክትከውን ምሸትናን ግዜናን ኩሉ ንስኻ ክትሓልፎ ስለ ኩሉ ከዓ ንስኻ በይንኻ ክብሪ ክትወስድ፣ እዞም ነዚ ዘዳልዉ ኣሕዋተይ ድማ ኣብዚሕካ ክትባርኾም፣ ከምዚ ዓይነት እግዚኣብሔር ግዜ ድማ ክትውስኸና ደጊምና ንልምነካ። ስለ ኩሉ ግን ንስኻ እግዚኣብሔር ክብሪ ክትወስድ፣ ንሕና ከዓ ብኡ እግዚኣብሔር ኣምላኸ ክብሪ ናትካ በረኸት ክንመልእ ብየሱስ ስም እጸሊ ኣለኹ። ብየሱስ ስም ኣሜን። ኦኬ፣ ታንክ ዩ ቅዱሳን። ታንክ ዩ ተሜ። ጎይታ ባረኽካ። ታንክ ዩ ብሩክ። ቪድዮኹም ወሊዕኩም እንተሪኢኹም ሕጂ ጽቡቕ ነይሩ። እቶም ክትከፍቱ ትኽእሉ ቪድዮኹም ከፊትኩም ተባሂልና ጽቡቕ።